ኦኬ፣ ሰላም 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 ንኩልኹም፣ እንኳዕ ብደሓን መጻእኩም። ሎሚ እውን ከምቲ ልሙድ ሰሙናዊ ሰሚናርና ብፍልይ ዝበለ ኣገባብ ጌርና ሎሚ ክነካይዶ መሪጽና። መብዛሕትኡ ግዜ ዳርጋ ክፉት ማእዲ ዘተ ኢልና ናይ ኦፕን ዲስካሽን ንገብረሉ ነይሩ። እስኪ እቲ ኦፕን ዲስካሽን ዓይነት ኮይኑሲ፣ ጋሻና ኮይኑ ሎሚ ምሸት ባሻይ ምሳና ክምሲ፣ ከምቲ መጀመሪ ናይቲ ሰሚናርና ናይ ሎሚ ምሸት ገለ ዘዳለናዮ ሕቶታት ኣሎ ንባሻይ ከም ሕቶ ነቕርቦ ማለት እዩ። እቲ ንሱ ዝህቦ መልሲ ከኣ ንኩላትና ክንከታተሎ። ቀጺልና ኣብቲ ዘቕረቦ መልስታት ኣብኡ ሕቶ ክህልዎ ዝኽእል እንተ ደኣ ኣሎ፣ ደጊሙ እውን ሕቶ ከቕርብ ይኽእል እዩ ካብዚ ተሳታፊ ማለት እዩ። ቀጺልና እውን ነቲ ዘቕረቦ ባሻይ ርእይቶታት ወይ ከኣኒ ናይቲ ዝቐረበሉ ሕቶ መልሲ ዝሃቦ፣ ኣብኡ ድማኒ ርእይቶታትኩም ንኸተፍስሱ ዕድል ክወሃብ እዩ ማለት እዩ። እንታይ እቲ ፍልይ ዘብሎ ሎሚ፣ ንሕና እቲ ኣገዳሲ እዩ ንብሎ፣ ዳርጋ ኣብ ኩሉ እቲ ሰሚናርና ሰሙን ሰሙን ንገብሮ፣ ኣገዳሲ ሕቶታት ዝለዓል ኣሎ፣ ፍልይ ዝበለ ርእይቶታት ዝቐርቦ ነገራት ኣሎ። ከም ኣብነት ጥራይ ንምጥቃስ ዝኣክልሲ ንባዕሉ ብዛዕባ ኣብ ሃገርና ዘሎ ጉጅለ ስርዓት እዩ ተባሂሉ ክግለጽ ብገለ ሰባት ከሎ፣ ብገለ ገለ ድማኒ ስርዓት ክንብሎ ኣይንኽእልን ኢና ብል። ሕጂ ሓደ ተረድኦ ንክህልወና፣ እቲ ዳሊናዮ ዘለና እቲ ሕቶን መልስን ብዝያዳ ኣብቲ ኩሉ ግዜ ነካይዶ ሰሚናራት ኣብኡታት ዘጋጥመና ናይ ሓባር ሓደ ተረድኦ ንክህልወና ከዓ ከም መበገሲ ብሕቶን መልስን ምስ ጋሻና ክቡር ባሻይ ክኸውን እዩ። ካብኡ ቀጺልና ድማኒ ዘለኩም ርእይቶታትን ሓሳባትን ንኸተፍስሱ ምሉእ ዕድል ንገዛ ክንህብ ኢና ማለት እዩ። ንኩልኹም ኣብዚ ምሳና ኣብ ዙም ዘለኹም፣ ከምኡ እውን እቶም ብፌስቡክ ትከታተሉና፣ እንኳዕ ብደሓን መጻእኩም። ብዓብዩ ድማኒ ክቡር ጋሻና ረዲእ ክፍለ ባሻይ፣ እንኳዕ ብደሓን መጻእካ። ነቲ ዕድሜና ኣኽቢርካ፣ ነቲ ዝሓተትናዮ ናይ ሕቶን መልስን ፕሮግራም ተቐቢልካ ኣብዚ ምህላውካ ከዓ ብልቢ ነመስግነካ። ኣህለን ወሳህለን ቢክ። ናባይ ድዩ? እወ፣ ሰላምታ ክትብል ትኽእል ኢኻ። ድሕሪኡ እቲ እንታይ ሽሙ ክንገልጽ ወይ ራይት። መጀመርያ፣ ከምዚ ክንዕሎ ዝጸናሕና ረመዳን ከሪም፣ ብድሕሪኡ ድማ ምስጋና ነዚ ገዛ እዚ ብሓበራ ማለት እዩ፣ ንኩልኻትኩም ኣዳለውቲ፣ ኣጋይሽ፣ ኩልኹም ትመጹ ኩሉ ሻዕ ተኸታተልቲ ብጣዕሚ የመስግነኩም። እዚ ገዛ እዚ ድማ ብዝከኣሎ መጠን ክሳብ ሕጂ ዝገደፈ የብሉን። ንኩሉ ሰብ ኣተኣናጊዱ እዩ። ምናልባት ናይ ሎም መዓልቲ ፍልይ ብዝበለ መንገዲ ነቕርቦ ዘለና እንታይ እዩ፣ ብሕቶን መልስን ጥራይ ምግባርና ብናተይ ኣነ ተቐቢለዮ። ምኽንያቱ ብናተይ ኣረዳድኣ ካብ ሕጂ ንየው መን እዩ እሞ፣ ብዙሕ ኢና ተማሂርናን ዓቕምና ከዓ ዘርጊሕናን ማለት እዩ። ሕጂ ሌክቸር ምግባር 10 ግዜ ንመን ኢኻ ሌክቸር ትገብረሉ? ነቲ ኩሉ ኩነታት ልዕሌኻ ዝፈልጡን ከማኻን እንተዘይኮይኑሲ፣ ትምህሮ ሰብ ኣሎ ኢልካ ሕጂ ብትምክሕቲ እዝን እዝን ክትብል ከማን ዳርጋ ግዜኡ ዝሓለፈ ኮይኑ እዩ ዝስምዓኒ ዘሎ። ምናልባት ብሕቶን መልስን እንዳገበርካ ክትመሃሃር ትኽእል ኢኻ። ቻለንጅድ ከዓ ክትከውን ኣለካ ዝብል ርእይቶ እዩ ዘለና ኣነ። ሕጂ ስለምንታይ ኢኻ ከምዚ ትብል ንስኻ? እንታይ ማለትካ እዩ ተባሂልካ ክትውጠር፣ ማለትሲ ክትሕተት ኣለካ እዩ ዘሎ። እሞ ካብቲ ትህቦ መልስታት ድማኒ ከም ሃርድ ቶክ ዓይነት ኮይኑ መፂኡ ብዘይንሕስያ፣ እቲ ሕውነት ርእሱ ዝኸኣለ ኮይኑ፣ እቲ ሕቶ ግን ሓያል ሕቶ ኮይኑ ክውጥረካ ኣለዎ ማለት እዩ። ቻለንጅ ክገብረካ ኣለዎ። ንምንታይ ቻለንጅ እንድሕር ዶ ፕሮቮክድ ኮንካ ተገዲድካ ሓድሽ ሓሳባት ከተምፅእ እውን ከተማዕብል ትኽእል ኢኻ። ተገዲድካ እውን መሃዝነት ከተምፅእ ትኽእል ኢኻ ማለት እዩ። እሱ እዩ እቲ ኣብ ዓለም ዘድሊ ዘሎን ዋላ እውን ንሕና ክንለምዶ ዝግብኣናን ማለት እዩ። ከምዚ ክብሎ ዝፀናሕኩ ነፍሲ ወከፍ ሰብ ሕውነቱ ሓልዩ፣ ፍቕሩ ሓልዩ፣ ኣብ ፖለቲካዊ መርገፃትን ርእይቶታትን ግን ንሕስያ ብዘይብሉ መንገዲ ክቐርብ ኣለዎ። እቲ ዘድሊ ጉዳይ እንታይ ጥራይ ክኸውን ዘሎ፣ ኣፕሮች ናትካ፣ ኣገባብ ኣቀራርባኻ ኣኽብሮት ዘለዎ፣ ንዓቢ ከም ዓቢ፣ ንመዘና ከም መዘና፣ ኣገባብ ብዘለዎ መንገዲ ክትቀርቦ እዩ ዘለካ እምበሪ፣ እንታይነቱ ፖለቲካዊ መንገዲ ዝኾነ ፖለሚክስ ከተቕርብ ፍቑድ ክኸውን ኣለዎ። እዚ እንተዘይኮይኑ ክንምዕብል ኣይንኽእልን ኢና። እንተ ደኣ ሓወይ ስለ ዝኾነ፣ ዓርከይ ስለ ዝኾነ፣ ነዊሕ ብሓባር ከም ዝገበርና ስለ ዝኾንና፣ ብኻልእ መንገዲ፣ ብሕውነታዊ መንገዲ ደኣ ኣኽብሮ እምበር፣ ኣብቲ ፖለቲካዊ መርገጽ ናይ ብሓቂ ብመርገጽካ እትኣምነሉ መንገዲ ንዕኡ ክትቀርቦ ይግብኣካ ማለት እዩ። ሪስፐክት ብዘለዎ መንገዲ፣ ኣኽብሮት ብዘለዎ መንገዲ እዩ። ስለዚ ሎሚ ምሸት ኣይ ሆፕ ሓያል ሕቶታት ክቐርብ፣ ቻለንጅ ዝገብር ሕቶታት ክቐርብ፣ ኣነ ከዓ ብዝከኣለኒ መጠን ክሳብ እቲ ሕጂ ዝኣምነሉ ዘለኹ መርገጻት ክዛረብ ብደይ ንሕስያ፣ ንዝኾነ ይኹን ዝቐርበኒ ብኣኽብሮት እናተቐበልኩ፣ ካብ መርገጸይ ድማኒ ክሳዕ ዝተረዳእክዎ ነገር ማለት እዩ ክምልስ ድሉው እየ ማለት እዩ። ምኽንያቱ ኣብዚ ዓለም እዚ ካብቲ ንፈልጦ እቲ ዘይንፈልጦ ይበዝሕ ኩሉ ሻዕ። ሓደ ሎም መዓልቲ ሳይንሳዊ መንገዲ እዩ ክትብሎ ዝጸናሕካ፣ ጽባሕ ንግሆ ዘይሳይንሳዊ ኸውን ማለት እዩ፣ መጽናዕቲ ምስ ተገበረሉ ማለት እዩ። መጽናዕቲ ይምዕብል። ብዙሓት ሕግታት፣ ብዙሓት ምስላታት፣ ብዙሓት ዘረባታት ይፈሽሉ እዮም ኣብ ምዕባሌ፣ ከም ሓቂ ጌርካ ክትሰርሓሎም ዝጸናሕካ። ስለዚ ኩሉ ግዜ ተቐያሪ ዓይነት ሰብ ክትከውን ኣለካ ማለት እዩ። ተቐያሪ ክትከውን እንድሕር ኮንካ ድማ፣ እቲ ትማል ትብሎ ነበርካ እንተ ደኣ ጌጋ ነይሩ፣ ጌጋ ከም ዝነበረ ክትኣምን ኣለካ ማለት እዩ። እወ፣ እመስለኒ ነይሩ፣ ከምኡ ኮይኑ ይርድኣኒ ነይሩ፣ ግን ሕጂ ከዓኒ ምዕባሌ ጃስቲፋይ ስለ ዝገበሮ ደይ ልክዕ ከም ምዃኑ፣ ልክዕ ምስ ምዕባሌ ክተዓጻጸፍ ይግብኣኒ እዩ ናብ ዝብል ክትሰጋገር ኣለካ ሞኒ። ኣይ ሆፕ ብኸምኡ መንፈስ ኩላትና ክንዋሳእ ተስፋ እንዳገበርኩ፣ ናብቲ ክትሓቱኒ ዝደለኹም ሕቶ ክንሰግር ናባኻትኩም ገዲፎ ማለት እዩ። የቐንየለይ። የቐንየልና ባሻይ። ኣብቲ ፕሮግራምና ክንኣቱ ባጋ፣ እቲ ብወገንና ኣዳሊናዮ ዘለና ሕቶታት ሓደ ብሓደ ንዕኡ ከቕርብ ክጅምር እየ። ኣብቲ ዝወሃብ መልሲ ብዝተኻእለ እቲ ሕቶታት ክበዝሕ ስለ ዝኽእል፣ ንሱ እውን ብዙሕ ግዜ ብዙሕ ትንተና ከይገበርና፣ ብዝተኻእለ እቲ ኮር ኦፍ ዘ ፖይንት ናብኡታት ኣተኪርካ እቲ መልስታት ክትገብሮ እሞ፣ ኣብ መጨረሻ ዝያዳ ክሰፍሕ ዘለዎ ወይ ትንተና ዘድልዮ እንተሎ፣ ኣብቲ ናይ ሕቶን መልስን እዋን ወይ ከዓ ኣብቲ ኮመንትታት ርእይቶ ዝወርደሉ እዋን ሽዑ ክንገብሮ ኢና ማለት እዩ። ኣቡ ኣሕመድ፣ እንታይ ነይሩካ? እስኪ ኢድካ ሓፍ ኣቢልካ ኣለኻ። ሕቶ። ኖ፣ ሕቶ ካብ ገዛ ቅድም ንሕና ክነቕርበሉ ኢና። ዳሕራይ ገዛ ንዓኹም ዕድል ክንህብ ኢና። ኦኬ፣ ኦኬ። ኦኬ፣ ታንክ ዩ። ኦኬ፣ ክቡር ጋሻና ኣቶ ባሻይ፣ እቲ ነቕርቦ ሕቶታት ጠብዓን ዝተፈላለየ፣ ኩሉ ካብቲ ኣብቲ ነካይዶ ሰሚናራት ካብ ዘጋጥም ነገራት ወይ ከዓኒ ናይ ሓባር ተረድኦ ክህልወና፣ ገለ መግለጺ ዘድልዮ፣ መብርሂ ዘድልዮ ሕቶታት ኢና ዘቕረብናዮ ኣሎ ማለት እዩ። እስኪ ብመጀመርያ ብዛዕባ ዲሞክራሲ፣ ኩሉ ግዜ ዲሞክራሲ ንዛረብ ኢና እሞ፣ ዲሞክራስን ምልክን ክልተ ተጻራሪ ስርዓታት ምዃኑ እዩ ዝፍለጥ። ንምትግባሮም ኣየናዮም ይቐልል? ኩሉ ተቃዋሚ ንዲሞክራሲያዊ ስርዓት ምትካል እየ ዝቃለስ ክብል ከኣ ንሰምዕ። ኣብ ምንታይ ግን እቲ ፍልልያት ዝርከብ? ነዚኣ ከም ቀዳመይቲ ሕቶ ክነቕርባ። ኦኬ፣ ጽቡቕ እዩ፣ ኣገዳሲ እዩ። ምኽንያቱ እቲ ገጢሙና ዘሎ ኩነታት እውን ምስኡ እዩ ዝተኣሳሰር። ፈቲና ኣይፈቲና ንሱ እዩ ማለት እዩ። እቲ ክንስዕሮ እንደሊ ዘለና ምልኪ እዩ፣ እቲ ክንተኽሎ እንደሊ ዘለና ከዓ ዲሞክራሲያዊ ስርዓት እዩ ማለት እዩ። ምልክን ዴሞክራስን ክልቲኦም ከምዚ ዝበልካዮ ተፃራርቲ እንታይ ዝበሃላት እዮም፣ ፅንሰ ሓሳባት እዮም። ምልኪ እንታይ ከም ምዃኑ ብዙሕ ዝርዝር ክንዛረበሉ ዘለና ዘድሊ ኣይመስለንን፣ ኩላትና ስለ ንፈልጦ ማለት እዩ። ዴሞክራሲያ እውን ከምኡ ንፈልጦ ኢና ማለት እዩ። ዝቐለለ ግን እንታይ እዩ ንክትሰርሕ፣ ንክተተግብሮ ብወገነይ ምልኪ እዩ። ኣብ ምልኪ ብዙሕ ስራሕ ኣየድልየካን እዩ። ጥራሕ ንሰብ ከተደንቁር እዩ ዘለካ ማለት እዩ። ንምድንቋር ንሰብ ድማ ክትሕሱ፣ ስርቂ ከመይ ጌርካ ከም ትምህሮ፣ ሓሶት ከመይ ጌርካ ከም ትምህሮ፣ ወገንነት ከመይ ጌርካ ከም ትምህሮ፣ ዝኾነ ይኹን ምትላል ከመይ ጌርካ ከም ትምህሮ፣ ናይ ድሕረታት ቋንቋ ብምሉኡ ክትጥቀመሉ ቀሊል እዩ ማለት እዩ። ብናይ ድሕረታት ንድሑር ህዝቢ እንድሕር ገጢምካዮ ድማ ቀልጢፉ እዩ ዝርድኦ ማለት እዩ። ዋላ ወገንነት ኣምፂኻ፣ ኣውራጃነት፣ ሃይማኖት፣ ከምኡ ዝኣመሰሉ ክፈላልዩካ ዝኽእሉ ዘይነቕሓሎም፣ እቲ ሕብረተሰብ ዘይነቕሓሎም ዝትንክፍዎ ነገራት እንድሕር ኣምፂኻሉ ሓቅኻ እዩ ዝብለካ ማለት እዩ። ከምኡ እንዳበልካ ንዘሸግሩኻ ሸነኻት ድማ እንዳፀንፀልካ ትኸይድ ማለት እዩ። እንዳበለልካዮም፣ እንዳጥፋእካዮም፣ ከም ዝስደዱ እንዳገበርካዮም ወይ እንዳኣሰርካዮም ወይ እንዳቐተልካዮም፣ እዚኦም ኩሎም እቶም ናይ ሓጢኣት ስራሓት ምስራሕ ማለት እዩ። ቀሊል እዩ ማለት እዩ። ናይ ፅድቂ ስራሕ ክትሰርሕ ግን ዋላ ብደረጃ ሃይማኖት ተሪእናዮ ቀሊል ኣይኮነን። ምክንያቱ ኩሉ ፅቡቕ ጥራይ ክትገብር ኣለካ ማለት፣ ኩሉ ሓልዮት ጥራይ ክትገብር ኣለካ ማለት፣ ኩሉ ናይ ምዕባለ ሸነኻት እዩ። ኣብ ፖለቲካ ተመፂና ከዓ እቲ ዲሞክራሲ ንሱ እዩ። እቲ ዝርግሐ ናቱ ካብ ዝተሓተ ደረጃ ክሳብ ዝለዓለ ደረጃ ከመይ ገይሩ ወዲ ሰብ ይነቅሕ፣ ከመይ ገይሩ ወዲ ሰብ ይመሃር፣ ከመይ ገይሩ ወዲ ሰብ መስተውዓሊ ይኸውን፣ ከመይ ገይሩ ወዲ ሰብ ንህዝቡ ይፈቱ፣ ከመይ ገይሩ ወዲ ሰብ ንረብሓ ሃገር ይሰርሕ፣ ከመይ ገይራ ምዕብልቲ ሃገር ትፍጠር። ስለዝኾነ ብርቱዕ ፃዕርን ትምህርትን ንቕሓትን ዘድልዮ ጉዳይ እቲ ዲሞክራሲ ማለት እዩ። እዚ ስለዝኾነ እዩ በርቲዑና ንዓና ማለት እዩ። እዚ ቀሊል ዝኾነ ነገር ስለዘይኮነ ዝተመዓራረየ ኣፍልጦ ናይዚ ኮንሰፕት ዝክህልወካ ድማ ቀሊል ስለዘይኮነ ነዊሕ ግዜ ይወስደልካ፣ ነዊሕ ፃዕሪ ይወስደልካ፣ ትደኽመሉ፣ ትቕተለሉ፣ ትስደደሉ፣ ብዙሕ ነገራት ጭንቀት ትረኽበሉ ጉዳይ ስለዝኾነ ዴሞክራሲ ብጣዕሚ ሓያል እዩ። ዝርግሐ ናቱ ድማ ብጣዕሚ ተመጣጢ ስለዝኾነ ካብ ዝተሓተ ሕብረተሰብ ክሳዕ እቲ ዝለዓለ ደረጃ ምዕባለ ዝበፅሐ ሕብረተሰብን ንዝመፅእ ፊቸሪቲ ዘይረኣናዮ ቅድሚ ሕጂ እውን ዝመፅእ ብድሕሪ ሕጂ ምዕባለ እውን ክሳዕ ሽዑ ዝምጠጥ ስለዝኾነ ነዚ ነገር እዚ ክትመራመረሉ ብርቱዕ ፍልስፍና ዘድልዮ እዩ ማለት እዩ። እዚ ስለዝኾነ ድማ ብሓቂ ፖፑላሪቲ ኣጥርዩ እቲ ዝመርሖ ዘሎ እቲ ንዕኡ ክዝርግሕ ላዕልን ታሕትን ዝብል ዘሎ ፖፑላሪቲ ኣጥርዩ ናብ ስልጣን ክመፅእ ሓያል መስርሕ ስለ ዘለዎ ከቢድ እዩ ማለት እዩ። ስለዚ እቲ ፍልልይ ናይ ክልቲኡ እዚ እዩ። እቲ ዝቐለለ ዲክታቶርያዊ ስርዓት ምትካል እዩ። ዝኾነ ከዓ ይተኽሎ ዲክታቶርያዊ ስርዓት ካብ ንሕና ጥራይ ንፈልጦ ነገራት ከማን ትርእይዎ ኣለኹም። ኣብ ምሉእ ሃገራት ናይ ድሑራት ሃገራት ኩድም እዩ ዝብል ብቐሊሉ መንገዲ ማለት እዩ። ኣብ ምዕቡላት ሃገራት ግን ዲክታቶርያዊ ስርዓት ንክትገብር ይፅግመካ እዩ። ምክንያቱ እቲ ኮንሽስነስ ናይቲ ህዝቢ ክብ ኢሉ ስለ ዘሎ ፋሉል ኣይሰደካን እዩ። ድላይካ ንክትገብር ስለ ዘይፍንወካ ከይፈተወ ናብቲ ዲሞክራሲ ይፅጋዕ ማለት እዩ። ዋላ እኳ ብገለ ሸነኻቱ ምልካዊ ስርዓት ክገብር እንተፈተነ መብዛሕትኡ ኣብ ግዳም እዩ ዝገብሮም እምበር ኣብ ገዛእ ሃገሩ ኣይገብሮምን እዩ። ስለዚ እኹል ይመስለኒ። ካብኡ ንላዕሊ እንተድሊኻ ዳሕራይ። ኦኬ፣ thank you, thank you ባሻይ። ኦኬ፣ ኣብታ ካልኣይቲ ሕቶይ ክሰግር፣ ልክዕ ኣብ ዓለም ብዙሕ ናይ ምልኪ ስርዓታት ርኢና ኢና። ኣብ ዝተፈላለዩ ሃገራት ቅድም ይኹን ኣብዚ እዋን እዚ ብዙሕ ኣሎ። እዚ ኣብ ሃገርና ዘሎ መላኺ ስርዓት ካብቶም ካልኦት መለኽቲ ስርዓት እንታይ ይፈልዮ ወይ ብምንታይ ይፍለ? ወል እዚ ናይ ሃገርና መላኺ ስርዓት ብሓቂ ማለትሲ ብደስደምም ነገራት እዩ ዝፍለ ካብቶም ካልኦት ዲክታቶርያዊ ስርዓታት። ኩሎም ዲክታቶርያዊ ስርዓታት መብዛሕትኦም ዕንወት ናይ ሃገሮም መርሓባ ኣይብሉን እዮም ወይ ንዕንወት ናይ ሃገሮም ኣይቃለሱን እዮም። ንስልጣኖም እዮም ዝቃለሱ። ኩሉ ነገር ኣብ ትሕቲኦም ክኸውን፣ ኩሉ ነገር ንሶም ዝበልዎ ክኸውን ይፅዕሩ እዮም። ኩሉ ይገብሩ ማለት እዩ። ዝወዳደሮም ዝበሃል ኣካል ከይህሉ የብሉ እዮም። እዚ ናትና ናይ ኤርትራ ዲክታቶርያዊ ስርዓት ግን ጥልመት ናይ ሃገር ዘጠቓልለ እዩ ማለት እዩ። ሃገር ክትደክም ኣለዋ፣ ድኽነት ክነግስ ኣለዎ፣ ትካላት ናይ ምዕባለ ኩሎም ክድምሰሱ ኣለዎም። ባዕሉ እውን ዝኣምነሉ ማለት እዩ። ባዕሉ ከይተረፈ እውን ዝኣምነሉ ማለት እዩ። ዋላ ሓንቲ የብልናን ንብል። ከምኡ ክብል ዘድፍሮ ከዓ እንታይ እዩ? መን እሞ ንዓይ ዝዛረበኒ ሕጂ? ከም ደየለኽን ገይረክን ስለ ዝኾንኩ ድላየ ክዛረብ እየ ካብ ዝብል ነቒሉ እዩ ዝዛረቦ እምበር ከምኡ ሓደ መራሒ ኣይብልን እዩ። ከምኡ ኣይብልን እዩ። ካብኡ ሓሊፉ ተሪፉ እውን ነታ ሃገር ከም ደየላ ገይሩ ሳንጣ ገይሩ እንደገና እውን ሃህ ኢሉ ምስ ካልእ ሃገር ክሕውሳ ዝደሊ ኢትዮጵያ ዝብለና ደፊሩ ማለት እዩ። እዚአን ክልተ ሃገር፣ እዚአን ሃገራት እዚአን ከም ክልተ ገይሩ ዝቆፅረንሲ ዘይርድኦ ሰብ እዩ ጥራይ ኢሉ ንዓና ከምዚ ኢሉ ክዛረብ ከሎ ሓደ መራሒ፣ words matter። ኣነ ሓደ ተራ ሰብ ዝዛረቦ ቃላት ከም ተራ ሰብ ተዛሪብዎ ኢልካ ክትሓልፎ ትኽእል ኢኻ። ሓደ መራሒ ዝዛረቦ ቃላት ግን ከቢድ ዋጋ ኣለዎ። ኣብ ሙሉእ ዓለም እዩ ዝትርጎም ማለት እዩ። ግን ንሱ ዝብሎ ዘሎ እንታይ ኣዴኽን እሞ ክትገብራ ኢኽን እዩ፣ ንዕቀት እዩ ማለት እዩ። እቲ ትምክሕቲ፣ እቲ ዲክታተርነት ከም ኮንሰፕት ካብ ትምክሕቲ፣ ካብ ፅዑቕ ትምክሕቲ ዝመፅእ እንድዩ። ሕጂ ንዕኡ እውን ዳርጋ ዓፍዓፍ ኢሉ ዝሓለፎ እዩ ማለት እዩ። ንዓናስ ቶታሊ ከም ደየለና፣ ከም ሃገር፣ ከም ሽም እምበር ከም ህይወት ክንህሉ ከም ዘይብልና ዝገብር ስርዓት ስለ ዝኾነ፣ ድላዩ ዝገብረና ምስ ካልእ ሃገር ኮሞዲቲ፣ እታ ዓዲ ንባዕላሲ ሃላኺ ኣቕሓ ገይሩ ዝጥምታ ማለት እዩ። ትሽየጥ ትልወጥ ገይሩ ዘቕርባ እሞ ብድፍረት ከዓ ንዓና ዝዛረበና፣ ንዓለም ከዓ ዝዛረብ ማለት ስለ ዝኾነ ካብቶም ካልኦት ይፍለይ። ካልኦት እንድሕር ርኢናዮም ንዓዶም፣ ምዕባለ ናይ ዓዶም ክሳይ ኣይገብሩን እዮም። ኣብ ስዑድያ ዘሎ ንጉሳዊ ስርዓት እዩ። ንዓዲ ግን ብልጭልጭ የብል። ኣብ ጀርመን ዋላ በዓል ሂትለር እንተነበሩ፣ እዚ ኣብ ዓለም ብቀዳማይ ደረጃ ዝምስከረሉ ኢንፍራስትራክቸር ዝገበሩ ኣብ ዘበኖም እዩ። ቀደም ጀርመን ሓንቲ ክሻ ድንሽ ከምፅኡ ሲ ክንደይ ዓዘቕቲ ተሸኺሎም እዮም ደምፅዎ ነይሮም። ብግዜ ጀርመን እዩ ዝኩሉ ሊሚትለስ ሃይዌይስ ስፒድ ተሰሪሑ ዘሎ ማለት እዩ። ስለዚ ኩሎም ዲክተተራት እንድሕር ርኢናዮም ዕንወት ናይ ሃገሮም ኣይኮኑን ክሳይ ዝገብሩ፣ ስልጣን ጥራይ ክህልዎም እዮም ድቃለሱ እምበሪ ንዕንወት ሃገሮም ኣይኮኑን ደፊኦም ላዕልን ታሕትን ዝብሉ። ስለዚ በዚ ባህርያት እዚ ፍልይ ዝበለ ስርዓት እዩ ኢና ክንብል ዘለና እሞ ብዘየወላውል መንገዲ ከማን ነዚ ስርዓት እዚ ባህርያቱ ኣፅኒዕና ድግበር ክንገብር ጥራይ እዩ ዘለና እምበር ብዛዕባኡ ላዕልን ታሕትን ንብለሉ ምኽንያት ወይ ከዓኒ ከም ሓደ ሃገራዊ እዩ ኢልና ከማን ብወገነይ፣ ኣነ ብወገነይ ሲ ሃገራዊ ንክብሎ የፀግመኒ። እዚ እዩ እቲ ፍልልይ እምበኣር። Thank you። የቐንየልና ባሻይ። ልክዕ ምስዚ ክትንትኖ ዝፀናሕካ ልክዕ ናቱ መግለፂ ነዚ ስርዓት እዚ ክትበልና ፀኒሕካ። ግን ዝኾነ ከምቲ ዓንተቦይ እውን ኣብ መእተዊ ተንኪፈያ ዝነበርኩ ሲ ነዚ ስርዓት ኢልካ ምግላፅ ገሊኡ ባዕዳዊ ኣረሜናዊ ጉጅለ ውልቀ መላኺ ዶ ገለገለ ይበሃል። ንባዕሉ ዲክታተርያዊ ስርዓት ኢልካ ክትገልፆ ከኒ ኣብ ቦትኡ ድዩ ዘሎ ወይስ እዚ መግለፂ እዚ ንዕኡ ዝበቅዕ ወይ ከዓ ንዕኡ ዝምልከት ኣይኮነን ትብሎ? ብዛዕባ ስርዓት እንታይ ክትብለና ትኽእል? ዲክታተርያዊ ስርዓት ኢልና ክንገልፆ ቅኑዕ ድዩ? እወ፣ ዲክታተርያዊ ስርዓት ክንብሎ ግቡእ እዩ እምበር፣ ምክንያቱ ብደይ ስርዓት ጠጠው ክብል ኣይክእልን እዩ። ስርዓት ንብሎ እኮ ሲስተም ማለትና እኮ ንበይኑ ፊልፊል ኢሉ ዝኸይድ ኣይኮነን። መሓውራት ኣለዎ ማለት እዩ። ስርዓት ማለት ብመሓውር ደረጃ ዝገዝእ ማለት እዩ። ዋላ ዲሞክራሲያዊ ይኹን ዋላ ዲክታተራዊ ይኹን መሓውራት ኣለዎ፣ ትካላት ኣለዎ ማለት እዩ። ስለዚ ንሱ ካብ ዓዲ ጀሚርካ ክሳብ ኣብ ዓለም ዝርግሐ ናይቲ ሲስተም ናቱ ኣለዎ። ሲስተም ከዓ እሱ እዩ እቲ ስርዓት ንብሎ ንሕና ማለት። ገሊኦም እብልዮም ካብ ኣንፀፅሮት ነቒሎም እዚ መንግስቲ ኣይኮነን፣ እዚ ስርዓት ኣይኮነን፣ እዚ ሱቕ ኢሉ ሓደ ውልቀ ሰብ እዩ። ከምኡ ኣይኮነን። ሓደ ውልቀ ሰብ ሽፍታ ሱቕ ኢሉ ጠበንጃ ምንሽር ኣልዒሉ ዝጎየካ ኣይኮነን። ንሱ ብኸፉ በቲ ሲስተም ናቱ ገይሩ እዩ ደጥፋእካ። ተኮስቲ ኣለውዎ፣ ሓሰውቲ ኣለውዎ፣ ሰረቕቲ ኣለውዎ፣ መደናገርቲ ኣለውዎ፣ ብዙሕ ነገራት ስለ ዘለዎ ኣምባሳደራት ኣለውዎ ናይቲ ክገብሮ ዝደለዮ ዕላማ ዘተግብሩ ማለት እዩ። ስለዚ ኣንፀፂርካ ንስኻ ብሽም ኮንስቲቱሽን የብሉን፣ ሓጋግን ፈፃምን፣ ሓጋግን ነፃ ቤት ፍርድን የብሉን ብማለት ስርዓት ኣይኮነን ክትብሎ ኣይግባእካን እዩ። ስርዓት እዩ፣ ንሱ እዩ እቲ ስርዓቱ፣ እቲ ዝገብሮ ዘሎ ኣገባብ ኣከያይዳ ንሱ እዩ እቲ ስርዓቱ። ስለዚ ከም ሲስተም ኢና ንፈልጦ ንሕና፣ ሲስተሚክ ቼንጅ ክንገብር ከዓ ኢና ንቃለስ ዘለና እምበሪ ውልቀ ሰብ ክንቅይር ኣይኮናን፣ ንኢሳያስ ክንቅይር ኣይኮናን ንቃለስ ዘለና። ነቲ ሲስተም ናቱ ከም ስርዓት ካብ ስሩ ጀሚርና ክሳዕ ርእሱ ንዕኡ ንክንቅይር ኢና ላዕልን ታሕትን ንብል ዘለና ማለት እዩ። ኩሉ ምትእስሳራቱ ብሃገራዊ ደረጃ ይኹን ብዓለም ለኻዊ ደረጃ ዝገብሮ ዘሎ ንዕኡ ምሒና ክንድርቢ ኢና ንቃለስ ዘለና። ንሱ ከዓ እቲ ሲስተም ዝበሃል። ናይ ኣንፅርፅሮት ዘረባ ፖለቲካዊ ትርጉም የብሉን። ውልቃዊ ትርጉም ጥራሕ እዩ ዘለዎ። ኣነ ሓሪቐ ዝኾነ ክብሎ ክእል እየ፣ ዝኾነ ክፃረፎ ክእል እየ፣ ግን ትኽክል ትርጉም ናቱ እዩ ማለት ኣይኮነን። ስለዚ ኣብዚ ብጣዕሚ ኢና ክንጥንቀቕ ዝግባኣና። ብዙሓት ኣካላትና እዮም ከም ሓደ ስቕ ኢሉ ውልቀ ሰብ፣ ከም ሓደ ስቕ ኢሉ ገይሮም ከቐምጥዎ ዝደልዩ ኣለዉ። እዚ ግን ግጉይ ኣገባብ ኣተረጓጉማ እዩ። ዝምድና ኣለዎ እሱ ምስ ሙሉእ ዓለም፣ ሎካላዊ ዝምድና ኣለዎ፣ ስርዓት ኣለዎ፣ ዞናዊ ዝምድና ኣለዎ፣ ዓለም ለኻዊ ዝምድና ከዓ ኣለዎ። ትርእይዎ ከዓ፣ ንሪኦ ከዓ ኣለና ብዓይንና ከዓ ምስ መን ዛመድ፣ ካበይ ናበይ ይኸይድ ንሪኦ ስለ ዘለና ተጠንቂቕና ትርጉም ክንህቦ ኣለና። እሞኒ ንዕኡ ዝኸውን ምድላዋት ከዓ ኢና ክንገብር ዘለና፣ ንዕኡ ድቃወም ምድላዋት ኢና ክንገብር ዘለና። ስለዚ ከም ስርዓት ኢና ንፈልጦ ባህለ። Thank you. ኦኬ፣ ኣብዛ መጨረሻ እውን ዝዘከርካያ ዝምድናታት ትብል። ዝምድናታት ብኩሉ ሸነኻቱ ክንሪኦ ከለና፣ ብደረጃ መንግስቲ ኮይኑ ድዩ፣ ብደረጃ ተቃውሞ ከም ውድባት ድዩ፣ ከም ምንቅስቃስ ኮይንና ኣብ ንጓዓዘሉ ግዜ፣ እስኪ ብዛዕባ ዝምድናታት እንታይ ዓይነት ክኸውን፣ ከመይ ክኸውን ይግባእ ኣብ ዝብል ቀፂልና ናብኣ ክንኣቱ፣ ፖለቲካዊ መርገፅን ዝምድንኡን ኣብ ግምት ብምእታው፣ ንውሽጣዊ ዝምድናን ግዳማዊ ዝምድናን ምስ ኩነታትና ኣዛሚድካ ምገለፅካልና ዶ? ምስ ጎረባብትና ይኹን ምስ ዝረሓቑን ዝቐረቡን ኣህዛብ ከ፣ ከም ኣህዛብ ማለት እዩ፣ ከመይ ዓይነት፣ እንታይ ዓይነት ምትሕግጋዝ ክንገብር ንኽእል? እወ፣ ዝምድና ሕጂ ብፍላይ ኩሉ ደረጃታት ኣለዎ እንድዩ፣ ማለት ምስ ምዕባለ ናይ ዓለም ዝኸይድ እዩ ዝገብሮ ዝምድናታት። ቀደም ዝነበረ ዝምድናታት፣ ንኣብነት ቅድሚ ሃገር ምፍጣሩ ዝነበረ ዝምድናታት ጸቢብ እዩ ነይሩ። ኣብቲ ዓድታትካ፣ ኣብቲ ወረዳታትካ፣ ኣብቲ ኣውራጃታትካ ዝዕቀን እዩ ነይሩ ማለት እዩ። ኣይትርሕቕ ዓዲ እውን ይበሃል። በባህላ ናይ ኣቦታትና ቀደም መርዓ ክትገብር ከለኻ፣ ገለ ዝምድና ክትገብር ከለኻ ሲ ዓዲ ተርሕቑ። ንምንታይ እዮም ከምኡ ዝብሉ? ቀብሪ ከይርሕቆም፣ ቀብሪ ክመፅእ ከሎ፣ ሕማቕ ነገር፣ ዝኾነ ይኹን ነገር ክበፅሕ ከሎ ሲ ከይርሕቕ እቲ ዓዲ እሞ ድኻም ከየብለሎም። ሽዑ ንሳቶም ኣብቲ ዝነበሮም ደረጃ ምዕባለ ግን መብዛሕትኡ ካብ ሕርሻን ጉስነትን ጥራይ ይነብሩ ስለ ዝነበሩ፣ እቲ መሬት እውን ሃብታም ስለ ዝነበረ የነባብሮም ነይሩ እዩ ማለት እዩ። እቲ ህዝቢ ውሑድ እዩ፣ እቲ መሬት ከዓ ዓብዪ እዩ ኣብቲ እዋንቲ፣ እንደገና ሃብታም እዩ እቲ መሬት ማለት እዩ። ስለዚ በቲ ዘለዎም ሕርሻን መጓሰን ገይሮም ክነብሩ ክእሉ ነይሮም። ኣብ ቀረባ ድማ እቲ ዝምድንኦም ኣብ ቀረባ ዝተሓሓዝ እዩ ማለት። ነገር ህዝቢ እንዳበዝሐ፣ ዓለም እንዳማዕበለት ኣብ ትኸደሉ እዋን ከዓኒ ክሰጋገሩ ይኽእሉ ማለት እዩ። ይምጠጥ እቲ ነገራት። እቲ ዝረኽብዎ ዝነበሩ ምስ ሰኣንዎ ኣብ ካልእ ከም ዝርከብ ምስ ፈለጡ ናብ ካልእ ኸዱ። ዝምድንኦም ከዓ እንዳሰፍሐ እንዳሰፍሐ ይኸይድ። ብድሕሪኡ እዚ ኩሉ ደረጃ ምዕባለ ናይ ቀደም ዝነበረ ናይ መሳፍንቲ ዝነበረ ጉዳያት ናብ ሃገርነት እናተለወጠ ምስ ከደ ድማ ሃገራዊ ዝምድናታት ይመፅእ ማለት እዩ። ሃገራዊ ዝምድናታት ይመፅእ። እቲ ኢንዲፐንደንት ኮንካ ትገብሮ ነበርካ ነገራት ከዓ ናብ ኢንተርዲፐንደንስ እናተለወጠ ይኸይድ ማለት እዩ። ምስ ጎረባብትኻ ኢንተርዲፐንደንስ ይህልወካ ማለት እዩ። ብኡ ገይሩ ድማ እቲ ዝርግሐ ናይ ትውልድታት ድማ ይምዕብል ማለት እዩ። እዚ እቲ ሃገርነት ኣብ ቦትኡ ኮፍ ኢሉ ከሎ፣ እቲ ኢንተርዲፐንደንስ ግን ካብቲ ናትካ ክልል ይወፅእ ማለት እዩ። ካብቲ ንስኻ ሃገር ትብሎ ሃገር እንተ ደኣ ኮይኑ ናብ ካልኦት ከዓ እናተዛመደ ይኸይድ ማለት እዩ። እዚ ስሙዝ ብዝኾነ መንገዲ ክትገብሮ፣ ሰላማዊ ብዝኾነ መንገዲ ክትገብሮ ተኾንካ፣ ምዕባለ ዘለካ፣ ንቕሓት ዘለካ፣ ኣእምሮ ዘለካ ክትከውን ኣለካ ማለት እዩ። እንተ ደኣ ዘይኮይኑ ግን ብወራር ጥራሕ እዩ ክኸይድ ዝኽእል ማለት እዩ። ከምቲ ዋላ መሳፍንቲ ኣብ ነንሓድሕዶም ይዋረሩ ነይሮም፣ ዋላ እውን ዳሕራይ ሃገራት እውን እዋረራ ማለት እዩ። እንተ ደኣ ምልካዊ ኣተሓሳስባ ዘለወን ኮይነን ማለት እዩ፣ ገባቲ ኣተሓሳስባ ዘለወን እንተኮይነን ማለት እዩ። ብኡ ገይሩ ድማ ካብ ጎረባብትኻ፣ ካብ ዞናኻ ድማ እንደገና ናብ ዓለም ለኻዊ ይኸይድ። እዚ ሕጂ ግሎባል ዝብል ዘረባ ብጣዕሚ ገኒኑ ንሪኦ ዘለና፣ ቀደም ኣይነበረን። ግሎባል ገለመልታት ዝበሃል ነገር ቀደም ኣይነበረን። ሕጂ ግን ናይ ግድነት ኩሉ እቲ ቼን ናይ ቢዝነስ፣ ቼን ናይ ኢኮኖሚ ብምሉኡ ካብ ገዛኻ ክሳብ ኣብ ዓለም ደረጃ ብምሉኡ ይዝርጋሕ ስለ ዘሎ፣ እቲ ኢንኮርፖሬሽን ብምሉኡ ይኸይድ ኣሎ ማለት እዩ። ካብ ጥረ ነገር ጀሚሩ ክሳዕ ማርኬት ይበፅሕ ማለት እዩ። ስለዚ ዝምድና ክንገብሮ ዝግብኣና ኩሉ ዘጠቓለለ ኮይኑ፣ ቀዳምነት ክሕዝ ዘለዎ ዝምድና ግን ኣብ ገዛኻ ዘሎ ዝምድና ምትዕርራይ ማለት እዩ። እቲ ናትካ ናይ ሃገርካ ዝምድና ተሪር ክኸውን ኣለዎ። ንሱ ፅኑዕ ክኸውን ኣለዎ። እንተ ደኣ እሱ ፅኑዕ ኮይኑ፣ ድሓር ምስ ካልኦት ክትዛመድ ሓያል ዝኾነ ናይ ዝምድና መስርሕ ክትሰርሕ ትኽእል ማለት እዩ። እንተ ደኣ ንሱ ሰንኮፍ ኮይኑ ግን፣ እቲ ናይ ኣብ ገዛኻ ዘሎ ዝምድና ኣብ ነንሓድካ ዘሎ እንተ ሰንኮፍ ኮይኑ ግን እቲ ትገብሮ ዝምድና ድማ ተሰራቂ ዝምድና እዩ ዝኸውን። ማለት ሓያል ከይኮንካ ትገብሮ ርክባት እዩ ዝኸውን። ዘተ እንተኮይኑ ሕጂ ድኹም ዘተ ይኸውን፣ ይውፅዑኻ እምበር ትህቦም ዝያዳ እምበር ካብኦም ትረኽቦ ነገር ሒደት ይኸውን ማለት እዩ። ምክንያቱ ንሶም ሓያላት እዮም። እዚኣ ተደይገበርካ እዚኣ ኣይትኸውን እያ ስለ ዝብሉካ፣ ንስኻ ድማ ዓቕሚ ስለ ዘይብልካ ተንበርካኺ ጠባይ ዘለዎ ዝምድና ይኸውን ማለት እዩ። ስለዚ ንሕና እንታይ ኢና ክንገብር ዝግባኣና? እቲ ዝምድና መጀመርያ ዝኾነ ይኹን ኣፈታትሓ ግርጭት፣ ዝኾነ ይኹን ሓያልነት ካብ ውሽጢ ገዛ ክጅመር ከም ዘለዎ ምፅዓር እዩ ማለት እዩ። እዚ እዩ እቲ ክኸውን ዘለዎ። ናትና ስንፍና ስለ ዝርእዮም እቶም ሓያላት እምበኣረይ ኣብ ድሌቶም ዘእትዉና ንዓና። እዚ ክትገብሩ እዚ ክንህበኩም ኢና ይብሉና ማለት እዩ። ተመሊሶም ከዓ ነቲ ዝሃቡና ኣብ ዕዳ ኣትዮም ከም ንኸፍሎ ይገብሩና ማለት እዩ። ስለዚ ዝምድና ነዊሕ ኮይኑ ባህርያቱ ግን ብዙሕ ዝተፈላለየ ነገራት ስለ ዘለዎ መጀመርያ ዝምድና ናትና ናይ ባዕልና ከነዕንትር ይግባኣና። እዚ እውን ኣብዚ ንሪኦ ዘለና ኣገባብ ቃልሲ ንኸዶ ዘለና እውን ዘንፀባርቕ ዘሎ ጉዳይ እዩ ማለት እዩ። ኦኬ ባሻይ፣ ልክዕ ምስቲ ንብሎ ዘለና ዝምድናታት ብፍላይ ከም ተቃውሞ ኣብ ተቃውሞ ደንበ ንርከብ እሞ ከዓ ኣብ ነካይዶ ቃልሲ፣ ዕስክርና ኣብ ንገብረሉ ግዜ ካብ ሃገርካ ወፃኢ ዓስኪርካ ክትቃለስ ይከኣል ድዩ? ዝከኣል እንተኮይኑ ኸ ብኸመይ ገምጊምካ ብኸመይ ክትጥቀመሉ ትኽእል? ካብ ሃገርካ ወፃኢ ኮንካ ክትቃለስ? እዮ። ካብ ሃገርካ ወፃኢ ዓስኪርካ መዓስከራት ጌርካ ንኣብነት ካብ ሃገር ወፃኢ እንተ ደኣ ውሽጢ ሃገር ዘየለ እዚ ዕድል እዚ ኣብ ወፃኢ ሃገር ዓስኪርካሲ ክትቃለስ ይከኣል ድዩ? ዝከኣል እንተኮይኑ ኸ ብኸመይ ገምጊምካ ብኸመይ ትጥቀመሉ? ፅቡቕ እዩ። እዚ ሕጂ ይከኣል እዩ። ምክንያቱ ኩሉ ዝፀገሞ፣ ኩሉ ኣብ ውሽጢ ዝፀገሞ እታ ካልእ ኦፕሽን ዘላ እንታይ እያ? ኣብ ግዳም ኮይኑ ምቅላስ ማለት እዩ። ግን ክርድኦ ዘለዎ ነገር እንታይ እዩ? ንሱ እታ ንሱ ዝገብራ ዘሎ ኣብ ግዳም ኮይኑ ዝቃለሳ ዘሎ ላዕልን ታሕትን ዝብላ ዘሎ ዕድል ኣብ ውሽጢ ስለ ዝሰኣነ እንድዩ፣ ከመይ ገይሩ ናብ ውሽጢ ክትኣቱ ከም ዘለዋ ናይ ምግባር ዕላማ ግን ከም ቀዳማይ ዕላማኡ ክወስዶ ኣለዎ። እቲ ግዳም ኮይኑ ክቃለስ ከሎ ኣብ ግዳም ኮይኖም ዝቃለሱ ኣካላት እንተልዮም ካልኣት ከምኡ ዝኣመሰሉ ድማ እንታይ ክገብር ዘለዎ? ንዓኣቶም ምስኣቶም ተላዚቡ። ምክንያቱ ንባዕሉ እቶም ኣብ ግዳም ኮይኖም ዝቃለሱ ዘለዉ ንኣብነት እዚ ናትና ውድባት እንዶ ረኣዮ ኣብ ግዳም ኮይኖም ዝቃለሱ ኣለዉ ማለት እዩ። እዞም ኣብ ግዳም ኮይኖም ዝቃለሱ ዘለዉ ኣካላትና ኣብ ውሽጢ ኮይኖም ምቅላስ ስለ ዝጨነቆም እዮም፣ ስለ ዕድል ዘይረኸቡ እዮም ማለት እዩ። ሕጂ እንታይ እዮም ክገብሩ ዘለዎም ግን? እቲ ኣብ ግዳም ዘሎ ኣተሃላልኦም ልክዕ ከምቲ ኣብ ውሽጢ ዘሎ ከም ሃገር ገይሮም ይውሰድዎ ንነብሶም እሞኒ ሃገራዊ ምቅርራብ ክገብሩ ኣለዎም። ነንሓድሕዶም ሲ ከመይ ገይሮም ክሰምሩ ከም ዘለዎም ክገብሩ ኣለዎም ማለት እዩ። ምክንያቱ ሓያልነቶም ክዕንትር እሞ ልክዕ ከ እንታይ ክገብር ብድሕሪኡ ናብ ዓዱ ክኣቱ እዩ ማለት እዩ። ስለዚ እቲ ዝምድና ዓንቶይ ኣንቂልካያ ዝነበርካ ሕጂ እውን ይሰርሕ ማለት እዩ። እንታይ ይገብር ማለት እዩ? ዝምድናኦም መጀመርያ ከመይ ገይሩ ኢንፊልትሬት ክገብር ከም ዘለዎ ንዓዲ። ምክንያቱ ዕላማኦም ንዓዲ ምእታው እዩ። ሰረቶም ከዓ ኣብ ዓዲ እዩ ዘሎ ማለት እዩ። ስለዚ ኣብ ዓዲ ሰብ ገዲፎም መፂኦም ከም ዘለዉ ክፈልጡ ኣለዎም ማለት እዩ። ስለዚ ቀዳማይ ጠመተ ናታቶም ሓይሎም ኣጠንኪሮም ከመይ ገይሮም ንዓዲ ክኣቱ ከም ዘለዎ ምግባር እዩ ናቶም ፊሎዞፊ፣ እቲ ናቶም ፍልስፍና ክኸውን ዘለዎ፣ እቲ ናቶም ዘመተ፣ እቲ ናቶም ናይ ንቕሓት መስርሕ ንዓዲ ክኣቱ ከም ዘለዎ ምግባር እዩ። ብዝከኣለሉ ቻነል ማለት እዩ። ንኣብነት ኣብ ዘለናዮ ዘበን ብሜድያታት ማለት እዩ። ብእግርኻ ከድካ ላዕልን ታሕትን ትብለሉ ምክንያት ዋላ ሓንቲ የለን። ዓለም ማዕቢሉ ስለ ዘሎ ሕጂ ናይ ሜድያ ቃልሲ ኣብ ዓለም ይካየድ ስለ ዘሎ ዝሓየለ ሜድያታት ፈጢርካ ከመይ ጌርካ ኢኻ ንህዝብኻ ተስምዖ? እቲ ሜድያኻ ንህዝብኻን ንህዝቢ ዓለምን ተስምዖ ማለት እዩ። ቀዳማይ ደረጃ ንህዝብኻ፣ ካልኣይ ደረጃ ከዓ ህዝቢ ዓለም ማለት እዩ ክስራዕ ዘለዎ። ዋላ ሓያል መንግስቲ ኹን ዋላ ገለ ይኹን ብዘየገድስ። ምክንያቱ ንዓኻ ሓይልኻ ህዝብኻ እዩ እምበሪ ካልኦት ኣይኮኑን። ዋላ ሓይሊ ዘንፀባርቕ ሓይሊ ናይ ዓለም ይሃልዎም ብዘየገድስ ንዓኻ ደዋፃእካ ውሕስነት ዘለዎ ሓይሊ እቲ ናይ ዓድኻ ሓይሊ እዩ። እቲ ህዝብኻ እዩ ማለት እዩ ብካልእ ኣዘራርባ። ስለዚ ፖፑላሪቲ ኣብ ህዝብኻ እንተ ደኣ ክትረክብ ክኢልካ፣ ተቐባልነት ኣብ ህዝብኻ እንተ ደኣ ክትረክብ ክኢልካ እዩ እቲ መሰረታዊ ለውጢ ዝመፅእ እምበር፣ ብካልኦት ተኣማንነት ረኺብካ መሳርሒ ክገብሩኻ እንተደይኮይኖም፣ ናብ ጥቕሞም ከውዕሉኻ እንተደይኮይኖም ምስኦም መወዳድርትኻ ኣይኮኑን ንሳቶም። ንሳቶም ንዓኻ ኣብ ረብሖኦም ከውዕሉኻ እዮም ዝፅዕሩ። እዚ ከዓ ታሪክ ዝምስክሮ ጉዳይ ስለዝኾነ፣ ብፍላይ ናይ ኤርትራ እንድሕር ርኢናዮ ሲ፣ ንሕና ብመን ኢና ተበዲልና እንድሕር ኢልና፣ ብግዳማውያን ሓይልታት ኢና ተበዲልና። ንሕና ክሳብ ኣውራጃ ኣመሓዲርና ንኽእሎ ኢና። ዓዲ ኣመሓዲርና ንኽእል፣ መሬትና ኣመሓዲርና ንኽእል፣ ወረዳና ኣመሓዲርና ንኽእል፣ ኣውራጃና ኣመሓዲርና ንኽእል። ኣብ ሃገር ክንበፅሕ ከለና ንዕንቀፍ። ስለምንታይ ንዕንቀፍ ኣብ ሃገር ክንበፅሕ ከለና? ግዳማውያን ስለ ዝኣትውዎ ነቲ ጉዳይና ማለት እዩ። ነቲ ጉዳይና ግዳማውያን ስለ ዝኣትውዎ፣ እሞ ግዳማውያን ከዓ ንረብሖኦም ስለ ዝቃለሱ ዝለዓለ እጃም ንዓና ጠቢሮም ጠባቢሮም ዜሮም ዜሮም ኣብ ረብሖኦም ስለ ዘእትዉና ኣብኣ ክንበፅሕ ከለና ንዕንቀፍ። ኩሉ ታሪኽና ሕጂ ረኣይዎ። ናብ ፈደረሽን ክንኣቱ ከለና ንሕና ቃሕ ስለ ዝበለና ኣይኮንና፣ ዓቕልና ፀቢቡና እሱ ጥራይ ኮይኑ እቲ ውፅኢት ተረኺቡ ኣብቲ እዋንቲ ማለት እዩ። ዳሕራይ እውን ንነፃነትና እንዳበልና ከለና ሓዊሶምና። መን? ግዳማውያን። ግዳማውያን ሃብታማት ስለ ዝኾኑ፣ ሓያላት ስለ ዝኾኑ፣ ዋላ ንዓና ንገዛእ ርእስና እውን ኮራፕት ክገብሩና ክእሉ ማለት እዩ። ንኣካላትና ኮራፕት ይገብሩ ማለት እዩ። ስለዚ እቲ ናቶም ዘመቻ ናይ ፖለቲካ ይገንን ማለት እዩ። ስለዚ ካብ ድፀሚ ትብል፣ ምክንያቱ ካብ ወደይ ከብደይ እዩ። ስለዚ ተዳ ሓሪጭ ደርብዮምልካ፣ ተዳ ሓደ ነገር ገይሮምልካ፣ ተዳ ሓደ ነገር ገይሮምልካ፣ ንስኻ ከይፈተኻ ድማ እታ ከብድኻ ስለ ትርኢ ናብኣ ክትጥምት ትኽእል ማለት እዩ። ውዒሉ ሓዲሩ ግን መሰረታዊ ፍታሕ ስለ ዘይኮነ፣ ናብ ዓድኻ ዝጠመተ ኣገባብ ኣፈታትሓ ግርጭት ስለ ዘይኮነ ነገር የምፅእ ማለት እዩ። እዚ ከዓ እዩ ንሰውራና ክጅምሮ ዝኸኣለ ማለት እዩ። ስለዚ እቲ ጉዳይ ክንሪኦ ዘለና ንሕና ልክዕ ናበይ እቲ ዝምድና ናበይ ዝጠመተ ከም ምዃኑ፣ ኣየናይ እቲ መሰረታዊ ፍታሕ ከምፅእ ዝኽእል ኣብ ግምት እንዳእተና ኢና ክንከይድ ዝግባኣና በሃላይ እዩ። Thank you። የቐንየልና ባሻይ። ቀፂለ ኣብቲ ዕስክርና ኢለ ዝዘከርክዎ፣ ካብኡ ዕስክርና ማለት እንተ ደኣኒ ናይ ጎነፅ ስጉምትታት ምውሳድ እዩ። እዚ ናይ ጎነፅ ስጉምትታት ክውሰድ እንከሎ ከዓኒ ብደረጃ ውግኣት ኣካይድካ ክኸውን እዩ ማለት እዩ። እስኪ ንባዕሉ እቲ ተረድኦና ብዛዕባ ውግእ ከመይ ክኸውን ኣለዎ ካብ ዝብል ብምብጋስ፣ ውግእ እንታይ ንምዕዋት እዩ ዝካየድ? እንተተኻይዱ ኸ ውፅኢቱ እንታይ ክኸውን ኣለዎ? ውግእ ፅቡቕ ሕቶ እዩ። ውግእ ብመሰረቱ ተመራፂ ነገር ኣይኮነን። ምክንያቱ ውግእ ክቆትሉካ ኣለዎም ወይ ክትቀትል ኣለካ ማለት እዩ። ናቱ ዝርግሐ ድማ ጥሜት ኣለዎ፣ ስደት ኣለዎ፣ ጭንቀት ኣለዎ፣ እዚ ኩሉ ስትረስ ኣለዎ። ክሳብ ነብሰ ቅትለት እውን ይበፅሕ ማለት እዩ። ዋላ ንነብስኻ እውን ክትቀትላ ትኽእል ኢኻ። መሪሩካ እቲ ነገራት፣ ነብስኻ ከይተረፈ ካብዚ ዘለናዮ ሃለዋት ኢልካ ነብስኻ ከተጥፍእ ትኽእል ኢኻ ማለት እዩ። ምክንያቱ ዓቕሉ ዝፀበቦ ኣካል ክሳብ ኣብኡ እዩ ዝበፅሕ ማለት እዩ። ሕጂ ብተግባር እንድሕር ርኢናዮ ኤርትራውያን፣ ዘይልምድና ዘይባህልና ነብሰ ቅትለት እናተፈፀመ ይኸይድ ኣሎ ማለት እዩ። ካብ ምንታይ እዩ? ስለ ዝጠመየ እንጌራ ስለ ዝሰኣነ ኣይኮነን። ጭንቀት ኩሉ ተደራሪቡ ምስ መፆ በቃ ምጥፋእ ሓይሽ ሕጂ ኢሉ ሰብ ኣጥፊኡ ይጠፍእ ገሊኡ ወይ ከዓ ነብሱ የጥፍእ ማለት እዩ። ኣብ ባህሊ ናይ ሃገርና ግን ማለት ሲ ነብሰ ገዳይነት ብጣዕሚ ብጣዕሚ ዓቢ ብክንደይ ነገራት ተተዓርቆ ጉዳይ ማለት እዩ። እዚ ነብሰ ገዳይ እንተኢሎምኻ ሲ ዳርጋ ብሃገር ሙሉእ ኢኻ ትፍንፈን ማለት እዩ። ንዕኡ ከዓ ክፈትሑ ብዙሕ ነገራት ይገብሩ ኣቦታትና ማለት እዩ። ብዙሕ ነገራት ይገብሩ፣ ክሳዕ ጓል ከይተረፈ ሂቦም ጋርን ጓልን ኢሎም ነቲ ነገር ኣብ ምድቃስ ይገብርዎ ማለት እዩ። ስለዚ ውግእ ብባህርያቱ ኣዕናዊ ግን ከዓ ከይፈተኻ ዝመፀካ ውግእ ኣሎ ማለት እዩ። ምክንያቱ ዝኾነ ይኹን ፍጡር ሲ ምስ ምጥቃዕን ምክልኻልን እዩ ተፈጢሩ። እንድሕሪ ከጥቅዕ፣ እንድሕሪ ስኢኑ ከጥቅዕ ይኸይድ፣ ወይ እንድሕሪ ክግብት ደልዩ ከጥቅዕ ይኸይድ። እቲ ካልእ ድማ ዓቕሚ ስኢኑ እንተደይ ኮይኑ ከዓ ይከላኸል ማለት እዩ። ስለዚ ኤርትራውያን ኣብ ናትና ክንመፅእ እንድሕር ኮይንና ፈቲና ዝኣተናዮ ውግእ የለን። ፅዒርና ብዝከኣለና መንገዲ ክንካታዕ፣ ንሕና ንሕና ኢና ኢልና ከነረድእ ፅዒርና ማለት እዩ። ኣቦሓጎታትና ኣቦታትና ንሕና ንሕና ኢና፣ እዚ ገዛና እዩ ኢሎም ዝከኣሎም ገይሮም ማለት እዩ። ኣይተኻእለን፣ ተሳዒሮም። ኣብ ፈደረሽን ተሳዒሮም፣ ኣብ ምሕዋስ ተሳዒሮም፣ ወዘተረፈ ዝኩሉ ኮይኑ ማለት እዩ። ግን እቲ ሓቂ ስለ ዘይተርፍ ከዓ እንደገና ከዓ እቲ ቃልሲ ክጅምርዎ ተገዲዶም ብዘለዎም ትሕዝቶ፣ ዋላ እዚ ኩሉ ንሕና ክስታይ ንብሎ ከምዚ ነይሩ ዶ፣ እዚ ነይርዎ ዶ፣ ሃይማኖት ነይርዎ ዶ፣ ድሕረት ነይርዎ ዶ፣ ከምዚ ዛት እሱ እዩ እቲ ዓቕምና ዝነበረ። ግን ሃገራዊ ፍትወት ከዓ ነይሩና ማለት እዩ። ሃገርና ንፈቱ ኢና፣ ሃገርና ባዕልና ከነመሓድራ ንኽእል ኢና ዝብል መሰረታዊ ሓሳብ ግን ነይሩ ማለት እዩ። ስለዚ ካብ ዜሮ ትሕዝቶ ካብቲ ኩሉ ክህሉ ዝኽእል ክምዝምዝዎ ዝኽእሉ ፀላእቲ እናሃለዎ ከሎ ተበጊስና ኣብ ድብፃሕ በፂሕና ማለት እዩ። ከና ቀሊል ኣይኮነን። ንህለ ሕሩይ ሕጂ ኣያና ኣብዚ ኣሎ ማለት ሲ ነቲ ሕግታት ዘርከበሉን ዝወዓለሉን ማለት እዩ። ከም ተጋድሎ ሓርነት ኤርትራ እንድሕር ወሲድና ቀዳማይ ሃገራዊ ጉባኤ ተገይሩ ምስቲ ኩሉ ጉድለታቱ፣ ምስቲ ኩሉ ክህሉ ዝኽእል ናይ ሃይማኖት ዝንባለ ድዩ፣ ናይ ዓሌት ዝንባለ ድዩ፣ ናይ ከበሳን መታሕትን ድዩ፣ ናይ ገለ ድዩ ይሃሉ፣ ከምኡ ስለ ዝኾነ እቲ ኔቸር ንሱ እዩ ነይሩ። ግን ምስዚ እናሃለዎ ከሎ ሕግታት ክፍጠር ተኻኢሉ ማለት እዩ። ካልኣይ ሃገራዊ ጉባኤ ከዓ መፂኡ ማለት እዩ። ካብኡ ሕይሽ ዝበለ ድማ ማዕቢሉ ማለት እዩ። ስለዚ ኣብ መስርሕ ናይ ሃገርካ ምውናን ኣቲና ነርና ማለት እዩ። ነቲ ውግእቲ ከነካይዶ ከለና ሕጂ መዓር ስለ ዝጥዕመና ውግእ ጥዑም ስለ ዝኾነ ኣይኮነን፣ ግን ንብረትና ስለ ተዘምተ ተገዲድና ንኣትዎ ዘለና ውግእ እዩ ማለት እዩ። እዚ እዋን እዚ እንድሕር ክንርኢ ኮይንና ሕጂ ኣብ ኢትዮጵያ ዝኸይድ ዘሎ ውግኣት እቲ ህዝቢ ይደልዮ ዶ ይደልዮ? ህዝቢ ውግእ ዝበሃል ኣይደልን እዩ። ክገብርዎ ዝደልዩ መስመራት ግን ይገብርዎ ማለት እዩ። ውፅኢቱ ከዓ ርኢናዮ። ከድካ ዞሮ ዞሮ ለቤት ኖሮ ኖሮ ለመሬት ድብሉ ከዓ እንታይ ማለት እዩ? ከይዶም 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 ከዓ እዚ ኩሉ ዕንወት ምስ መፀ ሕጂ እንሀለ ናብታ ትጥለብ ናብታ ህዝቢ ዝደልያ ነገር ይመፁ ኣለዉ። መሰረታዊ ፍታሕ ኣገባብ ሒዞም ድዮም ዝኸዱ ዘለዉ ዘይከዱ ኣይከዱ የለውን ናቶም ጉዳይ ክኸውን እዩ። ከም ባህሪ ናይ ውግእ ግን ሕጂ እውን እንድሕር ክንመሃር እንደሊ ኮይና እንሀለ ክድሕን ዝግብኦ ውግእ ከም ዘይድሕን ዝገብሩ ኣካላት ስለ ዘለዉ ኣብ ሽግር ትኣቱ ማለት እዩ። እንተደይ ኮይኑ ንውግእ ተገዲድካ ትኣትዎ፣ እንተደይ ኮይኑ ፈቲኻ ትኣትዎ ስለ ዘይኮነ ብክልቲኡ ሸነኻቱ ክንግንዘቦ ይግባኣና ማለት እዩ። ኣብዚ ጉዳይ ናይ ውግእ ከነልዕል እንከለና ልክዕ ንባዕሉ እቲ ግዜ ኣብ ሰውራ ኤርትራ ንቃልሲ ዝካየድናዮ ውግኣት ነይሩ ማለት እዩ። ንሱ ከዓ ንመሰልካን ንፍትሕን ንሃገርካ ነፃ ንምውፃእ ዝተገብረ፣ ብድሕሪኡ ቀፂሉ ግን ኣብ መንጎ ኤርትራን ኢትዮጵያን ኣብ ዝሓለፈ እዋን ዝተኻየደ ይኹን ወላ እዚ ናይ መጨረሻ ዝተኻየደ ውግኣት፣ እዚ ኩሉ ውግኣት እዚ ከም ውፅኢት ናቱ ድማ ብዙሕ ክሳራታት የስዕበልና ንዓና ከም ኤርትራውያን። እቲ ውግእ ጠጠው ኣብ ዝብለሉ ግዜ ተኹሲ ደው ምባል ረብሕኡ እንታይ እዩ? ምስ ህዝባዊ መሰረታዊ ዕርቂ ኸ እንታይ ዝምድና ኣለዎ ወይ ክህልዎ ይግባእ? ንስለ ደው ኢሉ ኣሎ ተኹሲ ምባል እኹል ድዩ ወይስ ምስቲ ህዝባዊ መሰረታዊ ዕርቂ እንታይ ዝምድና ክህልዎ ግባእ? ቢዩቲፉል፣ ብጣዕሚ ፅቡቅ እንታይ ዝበሃል እዩ። ውግእ ከምዚ ክንብሎ ፀናሕና ኢን ፕሪንሲፕል ዘይድገፍ እንድዩ፣ ግን ከምፅኦ ዝኽእል ነገራት ምኽንያታት ኣሎ ማለት እዩ። ስለምንታይ ይመፅእ ከምዚ ክንብሎ ፀናሕና እዩ። ውግእ ጠጠው ምባል ኣገዳሲ እዩ። ሲዝ ፋየር ማለት እንድዩ። ተኹሲ ጠጠው ኣብሉ፣ ሰብ ይውዳእ ኣሎ፣ ሰብ ይነፅፍ ኣሎ፣ ስለዚ ተኹሲ ጠጠው በል ዝብል መጀመርያ ዘረባ ዝመፅእ ንሱ እዩ። ጭርሖ ናይ ህዝቢ፣ ናይ ሓለይቲ ኣካላት፣ ውልቀ ሰባት ይኹኑ፣ ብሱላት ፖለቲካውያን ይኹኑ ወይ ህዝቢ ይኹን፣ እንታይ ዝብል፣ ኣንታ ደይ ትገድፉና፣ ጠጠው ኣብልዎ ዝውግእ፣ ንጠፋእ ንበርስ ኣለና እዩ ዝብል ዘሎ ማለት። ስለዚ ኣዝዩ ኣገዳሲ እዩ። ግን ምስ ዕርቂ እንታይ እዩ ዝምድንኡ እንድሕር ኢልና፣ መሰረታዊ ዕርቂ የምፅኣልካ ድዩ ውግእ ሲዝ ፋየር ምግባር ዋላ ኣየምፅኣልካ እንድሕር ኢልና፣ ዘይከምፅኣልካ ክእል እዩ። ስለምንታይ እንድሕር ኢልና፣ እንተ ደኣ ነቲ ውግእ ዝፈጠሩ ኣካላት ብተሓታትነት እንድሕሪ ደይቀርቡ ኮይኖም ኣብ ሕጊ፣ ብመሰረቱ ዕላማ ናይ ዲሞክራሲ ሕጋዊ ኣገባብ ናብራ ንምፍጣር ስለ ዝኾነ፣ እንድሕር ናብኡ ክትበፅሕ ኮንካ፣ እቶም ንውግእ ዝፈጠሩ፣ ክድሕን ዝግብኦ ውግእ፣ ንኸይግበር ዝግብኦ ውግእ ዝገበሩን ዘብረሱን እንደገና ስቕ ኢሎም ናቶም ዕርቂ እንተ ደኣ ክገብሩ ኮይኖም፣ ማለት ናይ መራሕቲ ውግእ ዕርቂ ምግባርን ህዝባዊ ዕርቂ ምግባርን ክልተ መሰረታዊ ፍልልይ ዘለዎ ኮንሰፕት እዩ፣ ጥምሮ ሓሳብ እዩ። ስለዚ ንዲክቴተርስ ኣተዓሪቕካ ማለት ንህዝቢ ተዓሪቕካ መሰረታዊ ፍታሕ ኣምፂእካ ማለት ኣይኮነን። ብዙሕ ግዜ ግዳማውያን ሓይልታት ባይ ኢምፖዚሽን መፂኦም ነዚ ነገር እዚ ይፍፅምዎ እዮም። ተዓረቑ ይብሉኻ እዮም፣ ነቶም የተዓርቕዎም እዮም ነቶም ዲክቴተርስ። ተሓታትነት ግን ዘይብላ ገብርዋ ማለት እዩ። እንድሕሪ ንስኻ ናብ ሕጊ ዘይትቐርብ ኮንካ፣ በዲልካ እንድሕር ናብ ሕጊ ዘይትቐርብ ኮንካ ሲ እንታይ ትርጉም ኣለዎ ቅዋም ንክትገብር? ንሕና ሕጂ ኣብ ናትና ክንመፅእ እንድሕር ኮይንና፣ እንተ ደኣ ነዚ ስርዓት ኣብ ኣስመራ ዘሎ ነዚ ኩሉ ኣብ መዓት ውግእ ዘእተወና፣ ኣብዚ ኩሉ እዚ ኩሉ ከም ዘየለና ዝገበረና ዘይሕተተሉ ቅዋም እንድሕር ክንገብር ኮይንና ሲ እንታይ ትርጉሙ ማለት እዩ? እታ ቅዋም ኣቐሚጥና ንሓደ 100 ቅርሺ ዝሰረቐ፣ 200 ቅርሺ ዝሰረቐ ዝባን ዳኛ ኢልና ኣምፂእና ክንከሶ ኢና፣ ክንቀፅዖ ኢና። ወርሒ ድዩ ክቕፃዕ፣ ገለ ድዩ ክቕፃዕ፣ ክኸፍል ድዩ ክዕደ ድዩ? ነዚ ከምዚ ዝኣመሰለ ባህሪ ዘለዎ ሃገር ደጥፍአ ኣካል ዘይትሓትት ሕጊ እንድሕር ኮይና፣ እታ ሕጊ ሲ እንተተረፈት ትሓይሽ፣ እንታይ ትርጉም ኣለዋ እያ እሞ? ስለዚ ትርጉም ቅዋም፣ ትርጉም ሕጊ ክርዳኣና ኣሎ። እንታይ ማለት እዩ? ንተሓታትነት ኣብ ግምት ዘእቱ ማለት እዩ። ስለዚ ንሕና ልክዕ ውግእ ጠጠው ኣቢሎም ኣለዉ። እንተ ደኣ ኣብ ጎረቤትና ክንጥምት ኮይንና ፅቡቅ፣ እንኳዕ ውግእ ጠጠው ኣበሉ። ብመሰረቱ ግን ጉዳይ ናቶም ስለ ዝኾነ ብዙሕ ንሕና ግዜና ነጥፍኣሉ ጉዳይ ኣይኮነን። ፅቡቅ ንትምነየሎም፣ ናብ ዝለዓለ ደረጃ ህዝቢ ዝሕጎሰሉ ጉዳይ ክበፅሑ ድማ ንምነየሎም ማለት እዩ። ካብኡ ሓሊፍና ተሪፍና ግን ናትና ዕማም ስለ ዘለና ናትና ገዲፍና እዚኣ ግበሩ እዚኣ ፍጠሩ ክንብሎም ኣይንኽእልን ኢና። ንሕና ግን ናትና እንተኮይኑ እንታይ ምገበርና ኢልና ኢና ንዛረብ ማለት እዩ። ውግእ ጠጠው ምባል ጥራይ ዘይኮነ ተሓታትነት ከዓ ክህሉ ኣለዎ ኢልና ንሓትት ማለት እዩ። ስለዚ ክንፈትሖ ከለና ንሕና ሽግርና ፅባሕ ንግሆ ዋላ እዚ ስርዓት እዚ ንኣብነት ከምዚ ገሊኦም ዝትምነይዎ ሕራይ በሉ ቅዋም ክገብረልኩም እየ፣ ሕራይ በሉ ከምዚ ክገብረልኩም እየ፣ ንዑ በሉ እተው ኩልኹም ገለ መለታት ገለ ዋላ እንተበለ፣ እሱራት እውን ክፈትሓልኩም እየ እንተበለ፣ ሕጂ ዳ እሱራት ከማን ፈቲሑልና፣ ንዑ ከማን ኢሉና፣ ገለ መለ ኢልና ኣብኡ ንውድኦ ነገር ኣይኮነን። እንድሕር ሕጊ ክንገብር ኮይንና ናምበር ዋን ተሓታቲ ናይዚ ኩሉ ዕንወት ንሱ ኮይኑ ክቐርብ ኣሎ። እዚ ክንገብር ግን ፅኑዓት ኮይንና ትርጉም ፍትሒ ዝርዳኣና ኮይንና ክንቀርብ ኣለና። ስለዚ ውግእ ጠጠው ምባል ሓደ ዕማም እዩ፣ ሓደ ፅቡቅ ተበግሶ እዩ። መሰረታዊ ፍታሕ ዕርቂ ምምፃእ ማለት ድማ ካልእ ርእሱ ዝኸኣለ መስርሕ እዩ በሃላይ እዩ። ኣለኻ ዶ? እዋ። ያ፣ ብዝያዳ ሕጂ እንታይ እዩ ነዚ ናይ ተሓታትነት ኢልካ ኣቕሪብካዮ ዘለኻ ባሻይ፣ ዕርቂ ምስ ተሓታትነትን ፍትሕን እንታይ ዝምድና ኣለዎ ኣብ ዝብል ኢኻ ክትንትን ጸኒሕካ። እስኪ ነዚ ኣብ መጨረሻ ብፍላይ ኣብ ፕሪቶርያ ዝተሰማምዕዎ ናይ ሰላም፣ ናይ ዕርቂ ወይ ናይ ተኹሲ ጠጠው ምባልሲ ምስኡ ኣዛሚድካ ክንመሃረሉ ንኽእል እንታይ ኣሎ ትብል? እወ፣ እሳ ዳርጋ ተንኪፋያ እንደ ጸኒሐ። ኣብ ፕሪቶርያ ሕጂ ውግእ ጠጠው ኣብሉ ኢሎሞም ብግዳማዊ እንታይ ዝበሃል ዝመፀ ማለት እዩ። ማለት ሲ ኣፍሪካን ዩኒዮን ከም በዓል ኣባሳንጆ ገለመለ፣ ከምኡ ድማ ኣሜሪካ ብዓቢኡ ዘላቶ ጉዳይ እዩ ማለት እዩ። ሕጂ እቲ ውግእ ጠጠው ኣብልዎ ምባሎም፣ ጠጠው ምባሎም ፅቡቅ እዩ። ምክንያቱ ንዓና እውን ዝትንክፈና ስለ ዝኾነ ማለት እዩ። ምክንያቱ ኤርትራ እውን ኢዳ ኣትያ ስለ ዝነበረት ኣብኡ፣ ንዓና እውን ህዝብናን መንእሰያትናን ወተሃደራት ኮይኖም ኣብ ዘይግብኦም ቦታ ተወጂሆም ስለ ዝነበሩ ንዓና እውን መርሓባ ኢልና ክንቅበሎ ዝግብኣና ጉዳይ እዩ ማለት እዩ። ዘይሩ ዘይሩ ግን እቲ ዝበልክዎ እንታይ እዩ፣ ኣብ መንጎ ውግእ ጠጠው ምባልን ተሓታትነት ምህላውን ከዓ ዝተፈላለየ ኣረዳድኣ ስለ ዘሎ፣ ዝተፈላለየ መስርሕ ስለ ዝኾነ ንሕና ከምቲ ናቶም ኣይኮናን ጌርና ክንፈትሖ ኣነ ዝፅበዮ። ናይ ኤርትራ ዝኾነ ይኹን ሽግር ናትና ኣብዚ ዕንወት እዚ፣ ኣብ ዕንወት ናይ ኤርትራ፣ ኣብ መንእሰያትና ኣብ ዝኾነ ውግእ ከይዶም ምብራሶም፣ ኣብ ኢትዮጵያ ከይዶም በሪሶም፣ ኣብ ናይ ጅቡቲ በሪሶም፣ ኣብ ናይ የመን በሪሶም፣ ኣብ ናይ ሱዳን ይበርሱ፣ ኣብ ናይ ዝኾነ ነገር ይበርሱ ማለት እዩ። ዝተረፈና ሲ የብልናን። ንሕና እኮ ዳርጋ ነፂፍና ክበሃል እውን ይከኣል እዩ። ሰብ ዘይውዳእ ኮይኑ ድዩ እንድዒ ድቕፅል ከም ገለ እንዳኾነ እምበር ዳርጋ የለናን ንሕና። ፖፑሌሽን ናትና እንድሕር ርኢናያ ሲ ንክንደይ ዓመታት ንድሕሪት እናተመልሰ እዩ ዝኸይድ ዘሎ እምበር ንቅድሚት ክምዕብል ኣይከኣልን። ሰብኣዊ ሓይሊ ኣገዳሲ እዩ። ፅባሕ ንግሆ ሰብኣዊ ሓይሊ እንድሕር ደይብልካ ኮንካ፣ እሞ እቲ ሰብኣዊ ሓይሊ ከዓ ሰላም ረኺቡ ናብ ትምህርትን ብልፅግናን ዘሰጋገረ እንድሕር ኮይኑ፣ ነቲ ሃብቲ ናይ ሃገርካ እውን ንሽሙ ሃብታም ሃገር ክትብሎ ትኽእል ኢኻ፣ ሃብቲ እንተልይዎ እምበር፣ ንዕኡ ክትምዝምዝ ዝኽእል ኣእምሮ እንድሕር ደይብልካ ካልኦት እዮም መፂኦም ክሰርሕዎ እቲ ነገር፣ እቲ ጉዳይ ማለት እዩ። ስለዚ ካብ ኢድ ኣዙር መግዛእቲ እውን ኣይትወፅእን ኢኻ። ብናትካ ጉልበት ዕዮ፣ ብናትካ ኣእምሮ እንድሕር ክምዝመዝ ዘይክኢሉ ሃብትኻ፣ ካልኦት እንድሕር ኮይኖም ዝምዝምዝዎ፣ እሶም ዝወስድዎ እጃም እቲ ዝዓበየ ይኸውን ማለት እዩ። እዚ እዩ ዝኸውን ማለት እዩ። ንዕኦም ዘድልዮም ስርዓት ድማ ይተኽሉልካ ማለት እዩ። ኣብኡ ማለት እዩ። እዚ ልክዕ እዚ ሕጂ ዘሎ ስርዓትና እውን እኮ ብመጠኑ ይምዝምዝ እንድዩ ሃብቲ ናይ ሃገር፣ ግን ከዓ ምስ ካልኦት ኮይኑ ተኻፊሉ እዩ ዝበልዖ። ምስ ደቂ ሃገር ዘይኮነስ ምስ ካልኦት ኮይኑ ተኻፊሉ እዩ ዝበልዖ ማለት እዩ። ስለዚ ንሕና ኩሉ ግዜ ክንገብር ዘለና እንታይ ማለት እዩ? ኣፈታትሓ ግርጭት ናትና ካብዚ ናይ ኢትዮጵያ ተፈልየ ናበይ ክኸዱ እዮም ንዕኦም ዝምልከት ጉዳይ እዩ። ካብኡ ተፈልየ እዩ። ንሕና ልክዕ ጸላኢና ኣነጺርና ፈሊጥና፣ ነዚ ስርዓት እዚ ኣነጺርና ፈሊጥና፣ ክትሕተት ኢኻ፣ ተሓታቲ ኢኻ። ንዓና ዘድልየና፣ ርሑቕ ኮይኑ ስምዓና ኸውን ነዚ ነገር እዚ ንምግባር። ርሑቕ ግን ኣይኮነን። እንተ ደኣ ንሕና ሓቢርና፣ ነፊዕና፣ ሰሚርና፣ ንህዝብና ከነለዓዕል ክኢልና፣ ነቲ ሰራዊት ኣብ ፈቐድኡ ዝጠፍእ ዘሎ ከኣ ከም ዝርድኦ ክንገብር እንድሕር ክኢልና፣ ንሕና ርሑቕ ኣይኮነን እዚ ነገር እዚ። ኣብ ድብጻሕ ከነበጽሕ ንኽእል ኢና፣ ነቲ ድሕተት ከኣ ክንሓቶ ንኽእል ኢና ማለት እዩ። እንተዘይኮይኑ፣ ወንጮ ተገምጸልካዮ ወንጮ፣ ጽባሕ ንግሆ እውን እንደገና ከምኡ ዝኣመሰለ ነገር ኢና ክንተክል። ተሓታትነት ትበሃል ነገር እንድሕሪ ነዚኣ ሰጊርናያ ክንከይድ ኮይንና፣ ጽባሕ ንግሆ እውን ልክዕ ጭቃ እያ እታ ንጥሕላ ነገር ማለት እዩ። ክንጥንቀቕ ኣለና። ኣብዚ ኢና እቲ ሰክረት ናይቲ ምስጢር ናይ ለውጢ ኣብዚ እዩ ዘሎ ማለት እዩ። ስለዚ እብሉ እዮም ካልኦት ናይ ዝወራሪ ወተሃደር፣ ናይ ወራሪ ስርዓት ወራሪ እቲ ወተሃደር ከምዚ፣ ከምዚ፣ ከምዚ ኣይኮን። እቲ ትካልቲ very important እዩ ንዓና። እቲ ትካልቲ ብዙሓት ተጋግዮም፣ ዋላ ዓበይቲ ካድራት ከይተረፈ፣ ዓበይቲ መራሕቲ ከይተረፈ፣ ናይዚ ስርዓት እዚ ወተሃደር ክጠፍእ ኣለዎ ብሉና። እንታይ ሒዝና ክንተርፍ? ትካል ናትና እዩ ጎዲልዎ ዘሎ፣ ግን ክተባዕ ኣለዎ፣ ክነቅሕ ኣለዎ። እዚ ክንገብር ግን ንሕና ሆምወርክ ናትና እዩ። እዞም ኣብ ግዳም ዘለና ክንዲ ፋሕ ጭንግራሕ ንብል ፈቐዱ ንዝርጋሕ፣ ከምዚ ኢልና ተጠሚርና ንሕና ብዝግባኣና ቅድም ነብስና ኣሪምና፣ ነብስና ከም ስርዓት ኣብ ቦታኣ መሊስና፣ ተውጅህ ናትና ናብ ዓድና ክኸውን ኣለዎ። ንዕኡ ንምንቃሕ ነቲ ዘድልየና ከነግድፎ ኣለና። ኮታ ብኻልእ ኣዘራርባሲ ነቲ ትካላት ኣብ ኤርትራ ዘሎ ከም ድላዩ ዝፃወተሉ እቲ ስርዓት ንሕና ከነግድፎ ኣለና። ኣብ ከምኡ ዳርጋ ምስ በፃሕና እኮ ኢና ነገር ተበላሽና። እዞም ኩሎም ህግደፋውያን ነበሩ እኮ ምሳና ተማም እንታይ ይበሃል ማይን ፀባን እንዳኾኑ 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 ኣብ ዝኸድሉ ዝነበሩ እዋን፣ እዚ ሓድሽ ኩነት እዚ ምስ መፀ ብርጅን ኢልና ማለት እዩ። ኣብዚ እቲ ናትና ሊደርሽፕ ተበላሽዩ። ናትና ሊደርሽፕ ኣብዚ እዩ ጠፊእዎ ኣገባቡ። ምክንያቱ ካልእ መንገዲ መሪፁ ማለት እዩ። ካልእ መንገዲ ተራእይዎ። ስለዚ ሓደ ነገር ኮንሲኩዌንስ ናቱ እንታይ ክመፅእ ይኽእል እዩ ኢሉ ዘይሓስብ መራሒ ዋጋ የብሉን፣ ትርጉም የብሉን። ካብ ታሪኹ ከዓ ዘይመሃር መራሒ ዋጋ የብሉን። ክመሃር ኣለዎ። ክውስን ከሎ ከዓ ሊደርሽፕ ማለት ሓደ ኳሊቲ ናቱ እንታይ እዩ? ሓደ ዕድል ናቱ ዘለዎ ቅልፅም እንታይ እዩ? ዲሲዥን ሜከር ስለ ዝኾነ እዩ። ዲሲዥን ሜከር እንድሕር ኮይኑ it is very sensitive፣ ብዙሕ ክትሓስበላ ዝግባኣካ ጉዳይ እያ። ስለዚ ብከምዚ ዝሪኣ ማለት እዩ። ኦኬ፣ እስኪ ናብቲ ዝኸይድ ዘሎ ኣብዚ እዋን እዚ እቲ ተቃውሞ ደንበ ንብሎ፣ እቲ ብዝሒ ናይ ውድባት ይኹን እቲ ህዝቢ ካብቲ ውድባት እውን ርሒቑ ዝረኣየሉ ዘሎ፣ ንዑ ኣመልኪተ እስኪ ገለ ሕቶታት ንምብራህን ዝኣክል፣ ኣብ መንጎ ውድባትናን ህዝብናን ዘሎ ፍልልይ እንታይ እዩ? ውድባት ከ ብመሰረቱ ንምንታይ ይፍጠራ? ምርባሕ ውድባት ኣብ ምንታይ ይጠቕመና? ኣብ ምንታይ ከ ይጎድኣና? ኦኬ፣ ኣብ መንጎ ውድባትናን ህዝብናን። ኦኬ፣ ህዝብና እቲ ፀፍሒ ወይ ከዓ እቲ ቅልፅም ናይ ፍርያት ሃገር እዩ። ንሱ እዩ እቲ ናትና ኢንጂን ናይ ኢኮኖሚ፣ እቲ ህዝቢ እዩ ማለት እዩ። እቲ ህዝቢ እንድሕር ዘየለ፣ ትምዝምዞ ነገር ዋላ ሓንቲ ነገር የለን። እታ ሃገር እውን ትርጉም የብላን ማለት እዩ። እዚ ህዝቢ እዚ ግን እንተ ደኣ ሃብቱ ክጥቀምን ብሰላም ክነብርን ክምዕብልን ክብልፅግን እንድሕር ኮይኑ፣ ንዕኡ ዘድልዮ ውደባታት ክህልው ይግባእ። ፓርቲታት ማለት እዩ። ሕጂ ገሊኡ ፓርቲታት ውደባታት፣ ኩሉ ውድብ እዩ። እቲ ፓርቲ እውን ውድብ እዩ። እቲ ውድባት እውን ከይዱ ከይዱ ናብ ፓርቲ ክምዕብል ማለት እዩ። ብዓንጎ ክቕፅል እንተ ደኣ ኮይኑ ማለት እዩ። ስለዚ ኣብ መንጎ ሊደርሽፕን ኣብ መንጎ ተመራሕትን መራሕትን ዘሎ ዝምድና እዩ ዘሎ ማለት እዩ። እቲ ህዝቢ ተመራሒ ኮይኑ ግን ከዓ ክመርሖ ዝኽእል ኣለዉ። ብካልእ ኣዘራርባ እቲ ወድዓዊ ኩነታት እቲ ህዝባዊ ህልውና እዩ፣ እቲ በዓል ቤታዊ ኩነታት ከዓኒ እቲ ኣመራርሓታት እዩ ማለት እዩ። እዚ ክልተ ነገራት እዚ ክዛመድ እንድሕር ክኢሉ፣ ክረዳዳእ እንድሕር ክኢሉ፣ እቲ ፕሮግረስ፣ እቲ ምዕባለ ይመፅእ ማለት እዩ። ክልቲኡ ዘይተቃዳዊ እንድሕር ኮይኑ ግን እቲ ፀገም ኣብ መንጎ ይፍጠር ማለት እዩ። ስለዚ ውድባት ዝፍጠራ እንታይ ንክገብራ እየን እንድሕር ኢልና፣ ምእንቲ ክመርሓ፣ ምእንቲ ነቲ ህዝቢ ናብ ዝብፃሕ ከብፅሖኦ፣ ከማዕብልኦ፣ ምእንቲ ነቲ ዲሞክራሲያዊ ትካላት ክገብራ ቪዥን ዘለወን፣ ብንቕሓተን ካብቲ ህዝቢ ንላዕሊ ዝኾና ይኾና ማለት እዩ። ስለዚ ንሳተን እንተ ደኣ ከምኡ ኮይነን እቲ ህዝቢ ካበይ ናበይ ክሰጋገር ከም ዘለዎ ይቕይሳ፣ ኢንጂኒየር ይገብራ ማለት እዩ። ጉዕዞ ናይ ምዕባለ ኢንጂኒየር ይገብራ ማለት እዩ። ስለዚ ንሳተን ፍልይ ዝበለ ብቕዓት ዘለወን ይኾና እሞ ንሳተን ክፍጠራ ትርጉም ምፍጣረን ከዓ እንታይ እዩ ማለት እዩ? ናተን ትርጉም ነቲ ህዝቢ ከተዓርቆ። እቲ ህዝቢ ፍልልያት ኣለዎ። እቲ ህዝቢ እንተ ብሃይማኖት፣ እንተ ብዓሌት፣ እንተ ብወገን፣ እንተ ብድንቁርና፣ ትምህርቲ ዘይምህላው፣ ዝተፈላለየ ነገራት ናይ ድሕረት እንታይ ዝበሃላት የሳቅይዎ ስለ ዝኾኑ፣ ነዚ ነገር እዚ ንዕኡ ከተዓርቆ እዮም ዝፍጠሩ። ናብራ ናይቲ ህዝቢ ከመዓራርዩ እዮም ዝፍጠሩ እቶም መራሕቲ ማለት እዩ። ካልእ ኣዘራርባ እቶም ትካላት ናይ ዲሞክራሲ ሲ ንኩሎም ከም ዝባፅሑ ብዝተመዓራረየ ሬላቲቭሊ ብተዛመደ መንገዲ ሲ ንኩሎም ከም ዝባፅሑ ይገብሮም። ንኣብነት ፋብሪካ እንተኮይኑ፣ ትምህርቲ እንተኮይኑ፣ ሕክምና እንተኮይኑ፣ ኩሎም እቶም ናይ ምዕባለ ትካላት ዘለዎ ናይ ምዕባለ ኣብ ኩሎም እታ ሃገር ትበሃል ኣብ ኩሎም ከም ዝባፃሕ ይገብርዎ ማለት። ሕጂ እቲ ሌቨል ኦፍ ኣንደርስታንዲንግ ናይቲ ህዝቢ ዝተመዓራየ ጥቃ ጥቃ ይኸውን ማለት። ሕጂ ናይ ምርድዳእ መንፈስ ይህልዎም ማለት እዩ እቶም ኣህዛብ። እንተዘይኮይኑ እንተ ደኣ ኣምባላንስድ ዝኾነ ምዕባለ፣ ንገሊኦም ዝያዳ ትምህርቲ ዘለዎም፣ ንገሊኦም ከዓ ደይብሎም፣ ንገሊኦም ፅቡቅ ዝሕከሙ፣ ንገሊኦም ከዓ ደይብሎም ሕክምናታት፣ ንገሊኦም ትምህርቲ ፅቡቅ ዘለዎም ኣብያተ ትምህርትታት፣ ገሊኦም ከዓ ዘይብሎም ተውሳኺቶም እንድሕር ኮይኖም፣ እቲ መሪሕነት ነቲ ምምዕርራይ ናብራ ናይቲ ህዝቢ፣ ሃገራዊ ዕርቂ ዝበሃል ንሱ እዩ። ነዚ ሃገራዊ ዕርቂ እዚ ክሰርሕ ኣይከኣለን ማለት እዩ። ሕጂ ኣብዚ እንታይ ኢና ክንርዳእ እንደለና? ኣብ መንጎ ፍልልይ ናይ ሃገራዊ ዕርቅን ውድባዊ ዕርቅን ዘሎ እንታይ እዩ? ውድባት ሕጂ ዝገብርኦ ዘለዋ እንታይ እዩ? ናተን ዕርቂ እየን ዘካይዳ ዘለዋ ማለት እዩ። እንተኽኢለንኦ ማለት እዩ። ናተን እንታይ ንክኾና ማለት እዩ? ፅባሕ ንጎ ሃገራዊ ዕርቂ ምእንቲ ክሰርሓ፣ ነቲ ህዝቢ ኣብታ ተመዓራርየ ናብራ ምእንቲ ክወስድኦ እየን ማለት እዩ። ምክንያቱ ፅባሕ ንጎ እቲ ህዝቢ ንሳተን ዝወዳደራ ብዓዲ ኣትየን ክወዳደራ ከለዋ፣ ፅባሕ ንጎ ናብ ሃገረን ጠሚተን፣ ፅባሕ ንጎ ትካል ገይረን፣ ቅዋም ገይረን፣ ገለ ገይረን ክወዳደራ ከለዋ፣ እቲ ህዝቢ ሕጂ ኦፕሽን ኣለዎ ማለት እዩ። ነዚኣ ዶ፣ ነዚኣ ዶ፣ ነዚኣ ዶ፣ ነዚኣ ዶ፣ ኣየነይተን እያ ክመርፀን ከሎ ብምንታይ እዩ ዝመርፀን ማለት እዩ? በቲ ንሰን ዘለወን ቪዥን፣ ራእይ ዘለወን፣ እዚ ክንገብረልካ ኢና፣ ቤት ትምህርቲ ክንከፍተልካ ኢና፣ ስራሕ ክንፈጥረልካ ኢና፣ ከምዚ ክንገብረልካ ኢና፣ ሕክምና ክንገብረልካ ኢና፣ ከምዚ ክኸውን ኣለዎ ኢለን ዝመባፅዖ ነገራት ብኡ እዩ ዝዕድገን ማለት እዩ። ንዓኣተን ንሱ በዚ እዩ ዝመርፀን ማለት እዩ። ስለዚ እቲ ውድባዊ ዕርቂ ርእሱ ዝኸኣለ ኮንሰፕት ኮይኑ፣ እቲ ሃገራዊ ዕርቂ ድማ ካልእ ርእሱ ዝኸኣለ መስርሕ እዩ። እቲ ሃገራዊ ዕርቂ ብጣዕሚ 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 ቀሊል ኣይኮነን ንሱ ማለት እዩ። ብርቱዓት መራሕቲ የድልይዎ። እዚኣቶም ከዓኒ ኣብ ነናሕድሕዶም ዝወዳደሩ መራሕቲ፣ ግን ከዓ ሃገሮም ዘይዝንግዑ፣ ሃገሮም ዘይርስዑ፣ ነቲ ህዝቢ ዘይርስዑ መራሕቲ ክኾኑ ኣለዎም። ኣብኣ ክበፅሑ ከለዉ ሓደ ክኾኑ ኣለዎም። ኣብታ ሃገሮም ክበፅሑ ከለዉ ሓደ ክኾኑ ኣለዎም። ኣብ ስልጣን ክበፅሑ ከለዉ ከዓኒ ይወዳደሩ ማለት እዩ። እዚ እዩ እቲ ክርዳኣና ዘሎ ማለት እዩ። ብዙሓት ሰባት ይብሉ እዮም፣ ንኣብነት ሓደ ዓዲ ምስ ሓደ ዓዲ እንድሕር ዓሪቕካያስ ሃገራዊ ዕርቂ ጌርና ይብሉኻ። እዚ ሓደ ምሁር፣ ሓደ ክንደይ ነገራት ዓመታት ዘጥፈ ትምህርትን ሓደ PhD ሆልደር ሓደ ከምዚ ኢሉ ክዛረብ ከሎ፣ ፅንዓ ደግለን ቶርዓን ኣተዓሪቕካ ማለት ሲ ሃገራዊ ዕርቂ ጌርካ ትወስዶ? ዓዲ ሸረፈቶን ዓዲ ሓዮን ኣተዓሪቕካ እንድሕር ተባኢሶም ብግራት ወይ ብገለሲ ሃገራዊ ዕርቂ ጌርካ ትወስዶ? ኖ። እዚ እቲ ኣብኡ ዘሎ ሕብረተሰብ ብዝኾነ ይኹን ምኽንያት ክበኣስ ይኽእል እዩ። ንዕኡ ኢኻ ትዓርቆ ዘለኻ እምበር ነቲ ኣብ ሃገር ዘሎ ነባባር ኣይኮንካን ትዓርቆ ዘለኻ። ነቲ ብሃገር ዘሎ ምምዕራይ ናይ ናብራ ኣይኮንካን ትገብር ዘለኻ። እዚ ባይ ኮንሰፕት ቶታሊ ከምዚ ዝብሉ ሰባት ጠፊኦም ኣለዉ በሃላ እያ። ክርድእዎ እግብኦም እንታይ እዩ ሃገራዊ ዕርቂ፣ እንታይ እዩ ውድባዊ ዕርቂ ማለት እዩ። በዚ ኢና ከነብሎ ንኽእል። ስለዚ ውድባት ንኣብነት ሽምግልናታት ኣምፂኦም ኣብዚ እዋን እዚ ንዕነ ተዓረቓ ገለታት ዝበሃል ነገራት ኣሎ። ጠለብ እዩ ዝመፅእ ዕርቂ። ተራ ሰብ ህዝቢ ተዓረቑ እዞም ደቀይ ሓደ ተትኾኑ እኮ ኣብ ድብፃሕ ምበፃሕኩም ነርኩም። ከምዚ ሜዳ ዝነበረ ናይ ወከዛግር ዋላ ናይ ገለ ዝገብርዎ ዝነበሩ ህዝቢ ጠለብ እዩ ዘቕርብ። ተዓረቑ እዞም ደቀይ፣ ንስኻትኩም ኣሕዋት እንዲኹም። ሓደ መዓልቲ ቁሩብ ግዜ እኮ ይመወሰደልኩም ንፀላእ እኮ ጉሑፍ ጉሑፍ መበልኩሞ ነርኩም ብሓደ ኮንኩም ተትሰርሑ። እዚ ዲማንድ እዩ፣ ካብ ህዝቢ ዲማንድ እዩ ዝመፅእ፣ ጠለብ ይመፅእ። ነቲ ስራሕ ግን መን ሰርሖ? ነቲ ዕርቂ እቶም ውድባት እዮም ዝሰርሑ። እዚ ነብሶም ኣተዓሪቖም ንሃገራዊ ዕርቂ ከምቲ ዝበልክዎ ድማ ክገብሩ ዘለዎም እዮም እምበሪ ህዝቢ ሽምግልና ስለ ዝሰኣኑ ኣይኮነን ምትዕራቕ ኣብዮም ዘለዉ። ክተዓረቑ ስለ ዘይደለዩ ጥራሕ። ወላ ዝበልካ ተበልካ ድሕሪ ክተዓረቑ ደይደልዮም ኣይተዓረቑን እዮም። ስለዚ ብተግባር ንሕና ባይ ኮንሰፕት እንታይ እዩ ስራሕ ናይ ውድባት ኣብ ዕርቂ ኸ ግዲኦም እንታይ እዩ? ነብሱ ከተዓርቕ ዘይክእል ኣካል፣ ነብሱ ዘይኣረመ ኣካል ንዓኻ ተኣረም ክብለካ ኣይክእልን እዩ። ሕጂ እዚኣቶም ንህዝብና ከምዚ ግበር ከምዚ ግበር ክብልዎ ነብሶም ከተዓርቑ ዘይከኣሉ ኣየፀብቐሎምን እዩ፣ ኣየፀብቐልናን እዩ። ኩላትና ነብስና እንድሕሪ ሓቲትና ነብስና ከነተዓርቕ እንድሕር ደይንኽእል ኮይንና፣ ነብስና ከነግእዛ እንድሕር ደይክኢልና፣ ነፃ ክንገብራ እንተ ደይክኢልና ካብ ኩሉ ጉጉይ ኣሰራርሓታት፣ ንህዝብና ንዓ ከምዚ ግበር ኢልና ወይ ክንከሶ ወይ ከምዚ ትገብር ኣለኻ ክንብሎ ኣይግብኣናን እዩ። እሞ እዚ ክርድኣና ኣለዎ ብስፍሓት ብዕምቆት። ኦኬ፣ ኣብቲ ናይ ውድባት ንዛረብ ኣለና። ውድባት ኢልና ኣብ ንዛረበሉ እዋን ከዓኒ ውደባ ንባዕሉ ዝሕቶ ናይ ውደባ ብጣዕሚ ኣገዳሲ ኮይኑ ንረኽቦ ማለት እዩ። ብዛዕባ ውደባ ክንዛረብ እንከለና ድማኒ ደቂ ሰባት ከም ውልቀ ይኹን ከም ውደባ ንታሪኽ ኣዋሲኖም ወይ ገምጋም ከይሃቡ ንስምረት ዝጓዩ ስለምንታይ እዮም? ብዛዕባ ገምጋም እንተዘይተጋግየ ባሻይ ብዙሕ ኢኻ ትዛረብ። ንነብስኻ ከ ከመይ ትግምግማ? ቢዩቲፉል። ቀንጠብጠብ ክብል ኣይንተረድኣ በለ። ኦኬ፣ ፅቡቕ ሕቶ እዩ። ቨሪ ጉድ። ሰባት ንታሪኽ ኣዋሲኖም ንታሪኽ ረሲዖም ግደፍዎ እንዶ፣ እዚ ናይ ትማሊ እንዶ ግደፍዎ፣ ናይ ሕጂ ግዳ ዘይንገብር ታሪኽ እንድሕሪ ምፂኹሞ ክንበኣስ ኢና፣ ኣብ ዕግርግር ክንኣቱ ኢና ገለመለ እዮም ዝብሉኻ። ኣነ ፐርሰናል እውን ከምኡ ዝበሉኒ ሰባት ኣለዉ። ዋ እሞ ከይንጋገ ምእንትሲ ቅድሚ ሕጂ ዘጋገየና ነገራት ከይንደግሞ ምእንቲ ከምዚ ንግበር ከምዚ ንግበር እተበልኩ ሓደ ኣካል እንታይ ኖ ኖ ኖ ኖ፣ እዚ ታሪኽ ዝበሃል እንድሕሪ ምፂና እሞ ዋላ ሓንቲ ርኢናዮ ኢና ኣየሰማምዕን እዩ ገለታት እዩ። ኖ ኖ ኖ ኖ ኖ፣ እዚ ሰብ እዚ ኣሕዋቱ ተኣሲሮም ዘለዉ እዮም። ኣበይ ከም ዘለዉ ከማን ዘይፍለጡ፣ ኣብ ጉድጓድ ድዮም ዘለዉ፣ ሞይቶም ድዮም ኣለዉ ድዮም ከማን ክትፈልጠሉ ዘይትኽእል ነገራት። እሞ ናይዞም ኣሕዋትካ ክንርስዖ ማለት ድዩ ኢለዮ ኣብ መወዳእታ። በዚ ከይተረዳዳእና ብሰላም ደኣ ተፈላሊና እምበር ሪዞልቭ ኣይገበርናዮን ነገር እዩ፣ ፋሕፋሕ ኢልና ማለት እዩ። ሕጂ ታሪኽ ይትረፍ ድብሉ ካብ ምንታይ ደኣ ክትመሃር? ታሪኽ እኮ ሳይንስ እዩ። The most complex subject ድማ ሂስትሪ እዩ። ምኽንያቱ ሰባት ከከም ድላዮም ስለ ዘቕርቡ፣ ነፍሲ ወከፍ መፅሓፍ ናታ ዝንባሌ ኣለዋ። ከምዚ ሜድያታት ነፍሲ ወከፍ ሜድያ ናቱ ዝንባሌ፣ ናቱ ፖለቲካዊ ዝንባሌ ከዕውቶ ዝደሊ ኣለዎ፣ ተንደንሲ ኣለዎ ማለት እዩ። ስለዚ ሂስቶርያን ክትከውን ብጣዕሚ ብጣዕሚ ቀሊል ነገር ኣይኮነን። ንኩሉ ከም ዘለዎ ከተቐምጦ ቀሊል ነገር ኣይኮነን። ስፍሓት ናይ ታሪክ ድማ እዚ ክበሃል ኣይከኣልን እዩ። It is not like ካልእ ሳብጀክት ፅብብ ዝበለ ኣይኮነን። ናይ ሕብረተሰብ ብምሉእ ጉዳይ ስለ ዝኾነ ሕብረተሰብ ድማ ሕልኽልኽ ዝበለ ምዕባሌታትን ኣቀራርባታትን ኩሉ ነገራትን ስለ ዘለዎ ምስ ማእቶት ዝተኣሳሰረ ከዓ ስለ ዝኾነ ንማእቶት ክብል ዝጋገዮ፣ ንማእቶት ክብል ዝዕምፆ ነገራት ብዙሕ እዩ ወዲ ሰብ። ሕጂ ነዚ ፅኒዕካ ንኩሉ ኣዳቒቕካ ከተቕርቦ ቀሊል ኣይኮነን። ካልኣይ ታሪክ is very important subject እዩ። ጥራይ ሕልኽልኽ ዝበለ ጥራይ ዘይኮነሲ፣ ምኽንያቱ ካበይ ነቒልካ ናበይ ክትከይድ ከም ዝግባእካ ዝሕብር እዩ ማለት እዩ። It's not only ከምዚ በዓል ሓራሪ ዝብልዎ፣ ብዙሓት እውን ዝብልዎ፣ እንታይ እዮም ዝብልዎ? It's not only about past፣ ብዛዕባ ዝሓለፈ ነገር ኣይኮነን። It's also about change፣ ብዛዕባ ለውጢ ድማ እዩ። ምኽንያቱ ራእይ ክህልወካ እንድሕር ኮይኑ፣ ከምዚ ክገብር እየ እንድሕር ክትብል ኮንካ፣ ልክዕ እቲ ታሪክ ክርዳእካ ኣለዎ። ዝነበርካዮ ክትፈልጥ ኣለካ። ዝወደቕካሉ ድዩ ፅቡቕ ዝገበርካሉ ድዩ እንድሕር ፈሊጥካ፣ ድሓር ከመይ ጌርካ ከም ትስእ ትፈልጥ፣ ከመይ ጌርካ ከም ትቕፅል ትፈልጥ። ነቲ ፅቡቕ ኮንቴንት ትገብሮ፣ ተማዕብሎ፣ ነቲ ሕማቕ ድማ ዲስሪጋርድ ትገብሮ፣ ተጥፍኦ ማለት እዩ። ዘየድሊ ከም ምዃኑ ከዓ ትስንዶ ማለት እዩ። ኣብዚ ከምዚ ክትገብር ግን ንባዕልኻ እውን ኣብ ሽግር ዝኣተኻ ነገር እንድሕር ነርካ፣ ወል ሓደ ፍልይ ዝበለ ንቕሓት ከተማዕብል ኣለካ። ኣነ እውን ኣብዚ ጥሒለ ነይረ እየ፣ ከምኡ መሲልኒ ከምዚ ገይረ ነይረ እየ ክትብል ክትበቅዕ ኣለካ። ስለዚ ገምጋም ከይገበርካ ናይ ጉዕዞኻ ወይ ንታሪኽ ከይተወከስካ ትገብሮ ገልጠምጠም ገልጠምጠም ኮይኑ እዩ ዝተርፍ ማለት እዩ። ክትዕንቀፍ ጥራይ ኢኻ ትነብር ማለት እዩ። ስለዚ ነዚ ትኽክለኛ ገምጋም ናይ ምግባር ከም ልምዲ ክውሰድ ኣለዎ፣ ከም ስርዓት፣ ከም ካልቸር ከተማዕብሎ ክትወስዶ ኣለካ። ባህርያትካ ንገምግም ምባልሲ ብጣዕሚ ብጣዕሚ ቀዳማይ ሕቶኻ ክኸውን ኣለዎ። ዋላ ውድብ ዲኻ፣ ዋላ ካልእ ነገር ዲኻ፣ ዋላ ውልቀ ሰብ ዲኻ፣ ኩሉ ግዜ ከምዚ ክትገብር ኣለዎ። ዋላ ኣብ ገዛኻ ኣብ ሓዳርካ እውን ኮንትራዲክሽን ኣሎ፣ ክሳይ ኣሎ፣ ጭቕጭቕ፣ ላዕለ ኣርጊመንት ኣሎ፣ ገለ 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 ኣሎ። ሕጂ ገሊኡ ክስታይ ኮንካ ሰብኣውነት ተሰሚዕካ ወይ ገለ ተሰሚዕካ፣ ትምክሕቲ ተሰሚዕካ ሰጊርካ ክትሓልፍ ትደሊ ኢኻ። ግን እንደገና ዓንቅፈካ፣ እንደገና ይመፅእ ይዕንቅፈካ። ስለዚ ኣት ዋን ፖይንት እንታይ ክትገብር ኣለካ? ገለ ነገራት ካብኦም ክትቅንስ ከም ዝግባኣካ ኣትሊስት እዚ ክትኣምነሉ ኣለካ ማለት እዩ። ፍልልይ ኣሎ እንዲ ኣብ መንጎ ምእማንን ምትግባርን፣ ኣብ መንጎ ቲዮሪን ፕራክቲስን ፍልልይ ኣሎ እንዲ። ግን ኣትሊስት ከማን በቲ ኣበሃህላ ከማን ከም ተጋግኻሲ ክትኣምን ይግባኣካ ማለት እዩ። እዚ እቲ ገምጋም ክትገብር ዝግባኣካ። ብዛዕባ ናተይ እንድሕር መፂኻ ግን፣ እታ ዝበልካያ ካልኣይቲ ሕቶ፣ ገምጋም እንዳ ኢኻ ትብል ኩሉ ሻዕ እሞ ንነብስኻ ከ ከመይ ትግምግማ ትበሃል ፅብቕቲ ሕቶ እያ። ኣነ ኦርዲነሪ ሰብ እየ፣ ሓደ ተራ ሰብ እየ። ብዙሕ ጌጋታት እፍፅም እየ፣ ብዙሕ ጌጋታት እገብር እየ። ተመክሮይ ክሪኦ ከለኹ ዋላ ክሳብ ሕጂ እውን ይገብር እየ ጌጋታት። ግን ከም ኣጋጣሚ ክምክሕ ኣይክእልን እየ። ኣብ ናይ ምምራሕ ቦታ ኮፍ ኢለ ይፈልጥን እየ፣ ኣጋጣሚ ኮይኑ ማለት እዩ። እምበር ከማይ ዝኣመሰሉ እውን ኣብ ናይ ምምራሕ ቦታ ዕድል ዘጋጠሞም ኣለዉ ማለት እዩ፣ ብዝተፈላለየ መንገዲ። ሕጂ ነብሰይ ተመኪሐ ኣነ ኣይምተጋገኹን ነይረ ኣይብልን እዩ። ምናልባት ከምቲ ናቶም ወይ ከዓ ካብቲ ናቶም ንላዕሊ እውን ምተጋገኹ፣ ኣይተፈተንኩን፣ ቴስትድ ኣይኮንኩን ኣብቲ ቦታ ተመፅየ። ኣጋጣሚ ኮይኑ ኣብኡ ይነበርኩን፣ ኣገልግሎተይ ግን ኣብቲ ኦርዲነሪ እንታይ ዝበሃል ስለ ዝነበረ ኣብታ ዝነበርኩላ ፀፍሕታት ግን እቲ ሰብ ኣብ ቅድሚ ሰብ ዝገበርክዎ ስለ ዝኾነ ሰብ እውን ክምስክር ይኽእል እዩ። ሕማቕ ድየ ኣበርኪተ፣ ፅቡቕ ድየ ኣበርኪተ ከብል ይኽእል እዩ። ጌጋታት ኣሎ። እቲ ጌጋታት ግን ኣነ ብገምጋመይ ንሃገራዊ ዕንወት፣ ንሃገራዊ ክሕደት ብኡ ዝምዘን ከም ዘይኮነ ይተኣማመን እየ ማለት እዩ። ካልእ ጌጋታት ግን ናይ ሓድሽ ተጋዳላይ ምዃን፣ ኣብ መንጎ ሓደሽትን ናይ ነባራትን ዝነበረ ግርጭት ኣብኡ ኣለኹ ማለት እዩ። ምኽንያቱ ቀሊል ይመስለኒ ነይሩ እቲ ነገራት፣ ነቲ ቃልሲ ሕፅር ኣቢለ ይሪኦ ነይረ። ከም ሃገር እየ ማለት እዩ። ኣነ ጥራይ ዘይኮንኩስ ብዙሓት ኮይና ከምዚ በቃ ዓመፅ ዋላ እውን ንህለ ዝምባሌ ናይ መሲሎም ዝረኣዩኻ ሰባት እውን ኣይነበረንን ክብል ኣይክእልን። ሕሩይ እንሀለ ኣብዚ ኮፍ ኢሉ ሕጂ ኣብቲ ዝተረፈሉ ሃገራዊ ጉባኤ ክስታይ ዝኾነሉ ኣትሪፎሞ እምበር ሰብኣይ ገለመለ ንብል ሰባት ነርና፣ ኣይንፈልጦን ኢና። ኣነ ሕጂ ንሕሩይ ርእየዮ ኣይፈልጥን ኣብቲ እዋንቲ። ግን እንታይ ዓይነት ዝምባሌ ነይርኒ ማለት እዩ? ገለ ዝምባሌስ ነይርኒ ማለት እዩ። ስለዚ ደሓር ግን እንታይ ከዓ ክንበሃል ሓንሳብ ቀፅል ቀፅል። እንታይ ከዓ ዝከረኒ ኣብ ሆሚብ ነይሩ ማለት እዩ። ዋዕ እሞ ሰብኣይ ተኮይኑ ሕጂ ከዓ ምስኣ ብዘይ ቀልዓለም እየ ዝዛረበኩም ዘለኹ። ቀጥ ኢሉ ሕጂ በቃ በስ ደው ኢሉ ክምክት ኣለዎ። ሰዋት እንታይ እሞ እዚ ካልእ ጉባኤስ ክመፅእ እንድዩ ዝብል ከዓ ሓሳባት ከዓ ከምኡ ኢልና ንጨቃጨቅ ሰባት ከዓ ነርና። ስለዚ ሓደሽቲ ብምዃንና ሃወኽ ዘለዎ ዘረባታት፣ ነቲ ኢንትሪግስ ናይ ሰውራ ከመይ ከም ምዃኑ ኣብኡታት ሓያለይ ጌጋታትን ተሃወኻትን ነይርና ማለት እዩ። ግን ብደረጃ ኣመራርሓ ብዕንወት ዝምዘን ግን ከም ዘይነበረኒ ይተኣማመን ማለት እዩ። ካልእ ክሪኦ ዝደሊ ሕጂ እቲ ዕድለኛ ምዃን እውን ኣሎ። እቲ ዕድለኛ ከዓ እንታይ እዩ? እብራሂም መሓመድ ዓሊ ሕጂ ነይሩ፣ ናብኡ ናትና ሓላፊ ነይሩ። እብራሂም ብጣዕሚ ሓላይ ናይ ሰባት ስለ ዝኾነ፣ ብጣዕሚ ሓልየልና ስለ ዝነበረ፣ ናትና ሓደሽቲ ምዃን ከዓ ይርድኦ ስለ ዝነበረ፣ ክመፃና ዝኽእል ዝነበረ መጥቃዕትታት ብካልኦት ቤት ፅሕፈታት ዝመፃና ነበረ ይከላኸለልና ነይሩ ማለት እዩ። ሓደሽቲ ስለ ዝኾኑ እዚኣቶም ብኡ እንተደይኮይኑ ብክፍኣት ኣይኮኑን። ሓቁ ከዓ እዩ፣ ለይትን መዓልትን ኢና ንሰርሕ። ማለት ክሳብ ሕጂ ዘንፀባርቕ ስራሓት ኢና ሰሪሕና ንሰርሕ ነርና ማለት እዩ። ስለዚ ንሱ ይከላኸለልና፣ ተላኢኾም ካብ ፈፃሚ ሽማግለ ንዓና ክምርምሩ ዝመፁ ነይሮም። እሱ የፋንዎም ነይሩ። ተዛሪቡ ምስ ምምሕዳር ኮይኑ፣ እዚኣቶም ተሃዋኽ ተደይ ኮይኑ ንሃገሮም ጠጠው ድብሉ ሰባት እዮም፣ ብቕንዕና ዝጋደሉ እዮም። ዕረፍቲ ከዓ ኣይነበረና። ካሪኩሉም ድዩ ካልእ ኤክስትራኦርዲነሪ ድዩ ገለ ድዩ፣ ለይትን መዓልትን ኢና ንሰርሕ ማለት እዩ። ስለዚ ኣነ ከም ተራ ሰብ መጠን ኣገልጊለ እየ ዝብል፣ ኣብ ኣመራርሓ ግን ኦፍኮርስ ስለ ዘይተፈተንኩ ብትምክሕቲ ዝዛረቦ ነገር የብለይን። ንዝተራእየ ጌጋታት ናይ መራሕቲ ከዓኒ ብዘይ ንሕስያ ተቓሊሰ ማለት እዩ። ብዘይ ንሕስያ እቲ ዝለዓለ ዝተቓለስክዎ ኣብ ሜዳ ኣብ 1 መስከረም እዩ ነይሩ ማለት እዩ። ብደረጃ መስመር ናይ ሃገራዊ እንታይ ዝበሃል እንድሕር ኮይኑ፣ ክሕደት ምስ ኣንፀባረቐ፣ ማዕረ ንደርጊ ከማና እዩ ሰውራ እዩ ዘካይድ ዘሎ። ስለዚ ተዓራቂ ግርጭት እዩ ዝበሃል ዘረባ፣ ንሱ ሃገራዊ ዲሞክራሲያዊ ሰውራ ይካየድ ኣሎ ደርጊ፣ ንሕና ከዓ ከምኡ ኢና ንካየድ ዘለና። እዚ ዓይነቱ ዝምድናታት፣ እዚ ኩሉ ዝታት ክሳብ ንሕመድ ናስር ከይተረፈ ዝሓተትኩ ሰብ እየ ማለት እዩ። ጠጠው ኢለ ወርሒ ተወሊዓ ከላ እንታይ ትገብሩ ኣለኹም? መስኮ ከድኩም ሲ፣ ማዕፆ ሓፊኹም ኣቲኹም ሲ እንታይ ኢኹም ተባሂልኩም ማለት፣ ኣነ ካብ ዝዝክርዎ ሰባት መሊኦም ስለ ዘለዉ ብትብዓት ክዛረቦ ዝኽእል ዘረባ እዩ። ዝከኣለኒ መኪተ፣ but I was lucky። ምናልባት እቲ ውድብ እውን ፍልልይ ነይርዎ ማለት እዩ ምስ ናይ ህዝባዊ ግንባር ኣብ ኣተኣላልያ እንታይ ዝበሃላት፣ ዋላ ሓንቲ ዝወረደኒ ነገር የለን ማለት እዩ እምበር ዳርጋ ድላየይ እንዳተዛረብኩ እየ ወዲእ ኣብ ተሓኤ ክብል እደፍር ማለት እዩ። ስለዚ ተረፍ ተልይዎ ክትሓተኒ ትኽእል ኢኻ። ያ፣ ንሱ እቲ ታሪክ ምግምጋም ኣብ ዝበልካዮ፣ ታሪክ ክግምገም ከሎ ኩሉ ግዜ ኣብቲ ታሪክ ዝዝከሩ ብሂወት ኣብዚ እዋን እዚ ዘየለዉ ሰባት ክህልዉ ይኽእሉ። ኣብ ባህልና ድማ ምዉት ኣይክሰስን እዩ ዝብል ኣበሃህላ ኣሎ። እንተ ደኣ ግቡእ ገምጋም ክትገብር ኮንካ ከዓኒ ክትከሶም ትኽእል ገለ ብሂወት ዘየለዉ ሰባት ክህልዉ ስለ ዝኽእሉ፣ በረኣእያኻ እታ ባህላዊ ኣዘራርባ ምዉት ኣይክሰስን እዩ ትብል እንታይ ብዛዕባኣ ክትብለና ትኽእል? እወ፣ ኣቦታትና ይብልዎ እዮም ከምኡ። እቲ ትውልድታት ድማ ይለምዶ ማለት እዩ። ምዉት ኣይትኽሰስ ይበሃል። ምክንያቱ ሞት ከባድ ስለ ዝኾነት ከምኡ ኢሎም ምስ ጀመርዎ ብከምኡ ትቕፅል ኢኻ። ግን ሳይንቲፊክ ድዩ እንድሕር ኢልና፣ ንዘለኣለም ክሰርሕ ዝኽእል ዘረባ ድዩ እንድሕር ኢልና፣ ኖ፣ ዝሰርሕ ኣይኮነን። ምክንያቱ ኩሎም ምዉታት ኣብ ዓድና ክትበፅሕ ከላ በታ ባህልና ደረጃ ንቕሓት ናትና ደኣ ኢና ንብላ እምበር፣ ኩሎም እቶም ኣብ ዓለም ዕንወት ዝፈፀሙ ተሰኒዱስ ክኽሰሱ ነብሩ ኣለዉ። እንድሕር ንሂትለር ደይከሲስካ፣ እንድሕር ንሙሶሊኒ ደይከሲስካ፣ እንድሕር ንፖልፖት ደይከሲስ፣ እንድሕር ነዞም ኩሎም ዲክታተርስ ናይ ዓለም ደይከሲስካ ሲ እንታይ ታሪክ ሒዝካ ደኣ ክትተርፍ? ብዛዕባ ታሪክ ክንዛረብ ፀኒሕና ማለት እዩ፣ ዓንተ ወይ ኣቐድም ኣቢልና። ስለዚ ሂስትሪ እንተሎ ነቶም ምዉታት ዘጠቓለለ እኮ ማለት እኮ እዩ። እንተሎ እንታይ እዮም ገይሮም እቶም ዝሞቱ ሲ ኣብ ኣመራርሓ ናይ ፖለቲካ እንድሕር ነይሮም፣ ኣብ ዝኾነ ይኹን ነገር እንድሕር ነይሮም ሲ በታ ዝነበርዋ ደረጃ ዓቐን ክዝከሩ እዮም ማለት እዩ። ኔጋቲቭሊ ድዩ ፖዚቲቭሊ? ኣብ ናትና እንድሕር መፂእና ሕጂ ገሊኦም መራሕቲ ዘበርከትዎ ፅቡቕ ዘበርከትዎ ነገራት ይፀንሕ ኣብ ሓደ ደረጃ እሞ ኣብ ገለ ደረጃ ድማ ኣሉታዊ ዝኾነ ግደ ይፃወቱ ማለት እዩ። ስለዚ ግድነት እዩ ክትከሶም ወይ ክትዝክሮም ወይ ነቲ ናቶም ንዕኦም ዘኪርካ ክትረኽቦም። ሕጂ እኮ ክትኣስሮም ኣይትኽእል። ድሞተስ ሞይቱ እንድዩ፣ ክትኣስሮ ይትኽእል፣ ኣብ ቤት ፍርዲ ከተእትዎ ይትኽእል፣ ገለ ይትኽእል ማለት እዩ። ነቲ ታሪኹ ግን ክትመሃረሉ ከም ዘለዎ ከተቐብሮ፣ ከተቐምጦ ክትበቅዕ ኣለካ። ምዝካር ማለት እዩ። እታ ምዉት ኣይትኽሰስ ትበሃል ብተግባር ክትሪኣ ከለኻ ምዝካር ነቲ ዝሓለፈ ማለት እዩ እምበር ንዕኡ ከተራኽበሉ ትኽእል ነገር ወላ ሓንቲ የለን። ምክንያቱ ንቤተሰቡ ይኮንካን ክትቀፅዕ ሕጂ ንዕኡ ቤተሰቡ ካልእ ጉዳይ እዮም፣ ንሱ ከዓ ካልእ ጉዳይ ማለት እዩ። ናቱ ሓጢኣት ናብኣቶም ክሰጋገር ኣለዎ ማለት ኣይኮነን። ስለዚ እቲ ዝገበሮ እቲ ኣካልቲ ግን ከምዚ ሕጂ ንዝክሮም እንተሓሚሞም ብፅንዓት ዝሓመመ እውን እኮ ዳርጋ ዝሞተ እኮ እዩ። ዋላ ሕጂ ንእብራሂም ክዝክሮ ፀኒሐ፣ ብጣዕሚ ሓሚሙ ዘሎ ሰብኣይ ማለት እዩ። ግን ከምታ ክዝከራ ዘለዎ ትዝክራ ማለት እዩ። ናይ እብራሂም ጉድለት ተልዩ እውን ከም ዘላታ ከተቐምጣ ኣለካ። ሕጂ ከምቲ ኣነ ዝበልክዎ ዓንተ ወይ ኣቐዲመ ዝበልክዎ ናይ 1 መስከረም ኮርስ ሕጂ ዋላ በዓል ዕዮ ማሕበራውያን ዝነበሩ ብምሉኣቶም ኣብቲ እዋንቲ ንዕኡ ኣሚኖምሉ ነቲ ጉዕዞ ተኸዱ ስለ ዝነበሩ ኣነ ከም ስርዓት በዲሎምና በሃላይ። በዲሎምና ምኽንያቱ ቫዮሌት ገይሮሞ ነቲ ዓንተወይ ንሕሩይ እውን ጠቒሰ ኣብዚ ስለ ዘሎ እየ ዝጠቕሶ ዘለኹ 10 ግዜ። ሃገራዊ ጉባኤ ከሎ እቲ ናትና ኣዛዚ፣ ናትና ንምርሓሉ እንታይ ዝበሃላል፣ ንሱ እኮ ቫዮሌት ገይሮሞ ማለት እዩ። ነቲ ልኡላውነት ምስ ስልጣን ተተሓሓዘ እንድዩ። እቲ ህዝቢ ስቕ ኢሉ ናይ ዶብ፣ ናይ መሬት ገለ ጥራይ ኮይኑ ዝስምዖ ኮይኑ እምበር ምስ ስልጣን ተተሓሓዘ እዩ ልኡላውነት። ነቲ ልኡላውነት ናይ ሃገራዊ ጉባኤ ንዕኡ ግሂሶም እዮም እቲ ኣንደርግራውንድ ዝኾነ ሰብን ህዝብን ዘይፈልጦ ዝተወሰኑ ኣካላት ጥራይ ዝሰማምዕሉን ዝፈልጥዎን ጉዕዞ ዝገበሩ እኮ ነቲ ስልጣን ናይ ሃገራዊ ጉባኤ ንዕኡ እኮ ቫዮሌት ገይሮሞ ማለት፣ ንዕኡ እኮ ግሂሶሞ ማለት እኮ እዩ። እዚ ስለዚ ኣብዚ ኩሎም ይኽሰሱ። ንዕኦም ዝመስሎም ኣገባብ ቃልሲ ወሲዶም ማለት እዩ። ንዕኦም ዝመስሎም ኣቋራጭ መንገዲ ዓንተወይ ጠቒስካያ ነርካ። በዚኣ ጌርካ ዶኾን ትርከብ ትኸውን ስልጣን ኢሎም ናብኣ ማዕድዮም ማለት እዩ። ኣቋራጭ ንቃልሲ ንስልጣን በቋራጭ ዝጽበ ሰብ ድማ ነገር ዝደለየ ጥራይ፣ ንነብሱ ጥቕሚ ጥራይ ዝደለየ ማለት እዩ። ህዝባዊ ፍታሕ ከምጽእ ዘይደለየ ማለት እዩ። ምኽንያቱ ህዝብኻ ዝፈልጦ ኢኻ ትገብር። ብዘይካ ናይ ሓለዋ ጸጥታ ካልእ ኦፐን ክኸውን ኣለዎ ብዲሞክራሲ። ብዘይካ ንዓኻ ሓለዋ፣ ኢንትሩደርስ ከይኣትዉኻ፣ ንዓኻ ደፍርሱ ከይኣትዉኻ፣ ተጻባእቲ ከይኣትዉኻ፣ ንዕኡ ዝሕሉ ጸጥታ ዲፈንስ ከምዚ CIA ዶ ገለ ዶ IBA እንታይ ክትብሎ ዶ ገለ ዝበሃሉ ነገራት ናይ ጸጥታ ጉዳያት ትካላት እንተደይ ኮይኖም ንዓኻ ዝሕልዉ እንተደይ ኮይኖም፣ ካልእ ኦፐን ክኸውን ኣለዎ ማለት እዩ። እዚ ኦፐን ህዝብን ሰራዊትን ዝሳተፎ ሃገራዊ ጉባኤ እናሃለወና ከሎ እዚ ከምዚ ገይሮም ማለት። ስለዚ እብራሂሞም ድዩ ካልኦም ድዩ ዋላ ሕሩይ ድዩ ዋላ ካልኦት ድዩ እዚኦም ኩሎም ኣብኡ ክኣትዉ እዮም። ኣብቲ ዕዮ ማሕበር ዝነበሩ ብምስጢር ዝሰርሑ ዝነበሩ ሙሉኣቶም እዚኣቶም ነቲ ህዝብን ሰራዊትን ዝፈልጦ ኣገባብ ቃልሲ ንዕኡ ጥሒሶም እዮም ከይዶም ማለት እዩ። እዚ ድማ እንታይ ዝያዳ ባሻይ፣ ኣብ ዕንወት ኣምፅኡ። ወላ እውን ኣብዚ ህልው ደለናዮ ግዜ እቲ ዲክታቶርያዊ ስርዓት መዓልታዊ ብዛዕባኡን ብዛዕባ ዝፍጽሞ ዘሎ ገበናትን እቶም ቀንዲ ኣካል ናቱ ኮይኖም እውን ዓብዪ ጸሊም ዝኾነ ታሪኽ እንዳሰርሑ ዝኸዱ ብህይወቶም ከለዉ ንኸሶም ዳርጋ ብዙሕ ግዜ ካብቲ ኣብ ዝኾነ ሶሻል ሚድያን ገለመለን ከም ኣብነት ክጠቅስ እየ፣ ኣልኣሚን መሓመድ ስዒድ ብዙሕ ግዜ ኣብቲ ዝዛረቦን ዝብሎን ዝነበረ ሓያል ክስታትን ሓያል ዝኾነ ኣብ ልዕሊኡ ነቐፌታ ይወርድ ነይሩ። ግን ካብቲ ኣዝዩ ዝገረመኒ ነገር ኣሎ እንተ ደኣ ኮይኑ፣ ንሱ ጥራይ ዘይኮነስኒ እቶም ከምኡ እውን ዝሓለፉ ኣብቲ ዝሞተሉ ግዜ ግን ጨሪሱ ዝኾነ ነገር ከም ዘይፈጸመ፣ ሓንቲ ጉድለት ወይ ጌጋ ከም ዘይነበሮ፣ ብጅግንነትን ናይ ብሓቂ ዓቢ ተጋዳላይ ነይሩ፣ ንኤርትራ ከምዚ ገይሩላ፣ እዚ ገይሩላ ተባሂሉ፣ ቶታሊ ነቲ ናቱ ጸሊም ታሪኽ እሞ ኸኣ ክሳብ ሕጂ ካብቲ ደሳቕየና ዘሎ ኢሳያስ ኣፈወርቂ ንበይኑ ከም ውልቀ ጥራይ ዘይኮነስ ምስኡ ኮይኖም ዝሰርሑ ዘለዉ ንባዕሉ እውን ተመሊስናሲ ጽባሕ ንጎኸ እንተ ደኣ ብህይወት ሓሊፉ ኢሳያስ ኣፈወርቂ ብተመሳሳሊ ኣገባብ ዲና ጽባሕ ንግሆ ሞይቱ እዩ እሞ ኣይክሰስን እዩ፣ ስለዚ ብጽቡቕ ክንዝክሮ ኣለና ክንብል? እዚኣ ቁሩብ ካብቲ ነቲ ሕቶ እውን ንኸልዕሎ ካብ ዘገደደኒ ጉዳይ እያ ነይራ። እወ፣ ንሳ እንድያታ ክንብላ ዝጸናሕና፣ ክኽሰስ ኣለዎ እንደ ኢለ፣ ክኽሰስ ማለት ግን ክዝከር ኣለዎ ማለት እዩ። ኣካል ናይ ታሪኽ ኮይኑ ሲ ከምቲ ዝበልክዎ ሕጂ ምእንቲ ክትመሃረሉ፣ because history is not only about past, it's also about change እንድዩ እቲ ጉዳይ፣ እቲ ቲንክ ታንክስ ዝብልዎ ዝዛረብዎ ዘለዉ። ስለዚ ንሕና እንድሕር ናብኡ ነዚ ክንጥቀመሉ ኮይና፣ ነዚ ኣበሃህላ እዚ ክንጥቀመሉ ኮይና ክንዝክሮም ኣለና። እቶም ብህይወቶም ሃልዉ ወይ እውን ሓሊፎም ይኹኑ ብዘየገድስ ንዝክሮም ማለት እዩ። ስለዚ እንተለዉ ኣብ ተሓታትነት ክኣትዉ እዮም፣ ከምቲ ዓንተወይ ዝበልናዮ ማለት እዩ። ብህይወቶም እንተርኪብናሎም፣ መን ቅድም ብዘየገድስ ክንቅድሞም ንኽእል እውን ንኸውን ንሕና። ግን እቲ ዘሎ እንታይ ክገብር ዘለዎ? እቲ ዘሎ ኣካል ንዓኣቶም ኣብ ተሓታትነት የእትዎም እንተ ደኣ ኣልዮም ኮይኖም፣ እንተ ደኣ ሓሊፎም ከዓኒ ይመሃረሉ፣ ነቲ ታሪኽ ይመሃረሉ ማለት እዩ። ሓሊፎም ኣለዉ፣ ወላ ሓንቲ ክገብሮም ኣይክእልን እዩ ማለት እዩ። ኣልኣሚን ይኹን ኢሳያስ ይኹን ገለ ኹን ገለ ኹን፣ ዝኸዱ ንመሃረሉ፣ ዘለዉ ከዓ ኣብ ተሓታትነት ነእትዎም ማለት እዩ። እቲ ህዝቢ እንድሕር ለሚድዎ ሕጂ እናተምሃረ ህዝብና፣ እናማዕበለ ህዝብና እንድሕር ከይዱ፣ እንታይ ክኸውን ማለት እዩ? ንሓደ ነገር ንክንብል ንሓቂ ዘረባ ንክዛረብሲ ኣይክስከፍን። ንሓቂ ክንዛረብ እኮ ኢና ንስከፍ ዘለና ማለት እኮ እዩ። ሙት ኣይንክሰስ ክንብል ከለና እኮ ሲ ንሓቂ ሲ ንፈርሃ ኣለና ማለት እኮ እዩ። እንድሕር ገበን ንገብር ነይሩ እቲ ሰብቲ፣ ስለዚ ሲ ነታ ሓቂ ክንዲ ንዛረብ ሲ ነታ ሞት ምኽንያት ንገብራ ኣለና ማለት እዩ። Which means ንነብስና ንብድል ኣለና። ክንዲ ንዕብል፣ ክንዲ ንቕድሚት ገጽና ንኸይድ ተማሂርና እሞ ከምኡ ከም ደይ ንደግም ክንዲ ንገብር ሲ እንደገና ንዓብጦ ኣለና ነቲ ነገር እሞ ጽባሕ ድማ ክብድለና ሓደ ክኸይድ እዩ። ንዕኡ ከዓ ሙት ኣይትኽሰስ ኢልና ከዓ ክንሓልፎ ኢና ማለት እዩ። ስለዚ እቲ ሽግር ናይ ሕማቕ ትርጉም ተሸኪምና ምስላታት ይኣርጉ እዮም። ንዘለኣለም ዝነብሩ ማለት ኣይኮኑን። ዝጥቀሙ ዝቕፅሉ እንተኮይኖም ትጥቀመሎም፣ እንድሕር ደይጠቕሙ ኮይኖም ግን ትገድፎም። ዋላ ፎርሙላታት ናይ ሳይንስ እውን ከምቲ ዓንተወይ ዝበልና ከምኡ ማለት እዩ። ዝሰርሕ ተብለሉ፣ ዘይሰርሕ ከምዚ ናይ በዓል ኒውተንስ ሎው ተሪፉ ዝብልዎ ገለ ዝብልዎ ንምንታይ ማለት እዩ? ሳይንስ ቢትስ ሳይንስ፣ ሳይንስ ንሳይንስ የውድቆ ማለት እዩ። ንኣብነት ናይ ፀላኣይ ፀላኣይ ፈታዊ ዝበሃል ዘረባ ከም ሓደ መትከል ወሲድካ ኮለን ነዚ ህዝቢ ተዕብዶ ማለት እዩ። ና ክንመፅእ ኢና ንፍታ ደሓን ቁሩብ። ኣቶካ ዶ ኮይኑ ከምኡ? ያ። ኦኬ። ኦኬ። ብጣዕሚ ፅቡቕ። ምክንያቱ ነዚ ነቕርቦ ዘለና ሕቶታት ሲ ኣብቲ ኩሉ ግዜ ኣብ ነንሕድሕድና ንገብሮ ምምያጣት ንፈላለየሉ ነጥብታት ስለ ዝኾነ ከም ሕቶ ኣቕሪብና ባሻይ ናቱ ርእይቶ ይህብ ኣሎ። ነቲ ዕድል እውን ንገዛ ክኽፈት እዩ ማለት እዩ። ካብኡ ፍልይ ዝበለ ርእይቶ ዘለዎ፣ ዕግበት ዘለዎ ኣብዚ ዝበሃል ዘሎ እውን ሙሉእ ዕድል ክህልወኩም እዩ ሓሳባትኩም ክትገልፁ። ኣነ ሕጂ ናብቲ ናይ ውደባ ጉዳይ እስኪ ከሰጋግረካ ባሻይ። ልክዕ ኣብዚ እዋን እዚ እንተ ደኣኒ ብሓቂ ክንሪኦ ኮይንና ሲ እቲ ዝበዝሕ ኤርትራዊ ብፍላይ ኣብ ወፃኢ ዘሎ ኣብ ውደባ ኣይትረኽቦን ኢኻ ማለት እዩ። እቲ ዓንተቦይ እውን ኢለ ነይረ፣ እቲ ፍልልይ ዘሎ መንጎ እቲ ህዝብን እቲ ውድብን ገለ ኢለ ነይረ። ካብ ውደባ ርሒቑ ይርከብ። ካብኡ ዝገደደ ግን ኣነ እሞ ከዓ ከተኩረላ ዝደሊ ብዙሓት ናይ ፖለቲካ ነጠፍቲ ኣብ መግለፅታቶም ኣብ ዝኾነ ይኹን መድረኽ ቀሪቦም ክዛረቡ ከለዉ ኣድላይነት ናይ ውደባ ከይተወደብካ ክትቃለስ ይኹን ለውጢ ከተምፅእ ኣፀጋሚ ምዃኑ ይገልፁ። ኮይኑ ግን ተመሊሶም ትምክሕቲ ብዝመልኦ ኣገባብ ኣነ ኣብ ዝኾነ ይኹን ውድብ ወይ ከዓ ኣብ ዝኾነ ምንቅስቃስ የለኹን ክብሉ ከዓ ትሰምዖም። ሕጂ እቲ ተወዲብካ ምንቅስቃስ ወይ ምቅላስ ኣድላይነቱን ኣክቲቪስትስ ከ ናይ ግድን ድዩ ኣብ ሓደ ካብቲ ቆይሙ ዘሎ ውድባት ኣብኡ ኮይኖም ክቃለሱ ዝግባእ? ብዛዕባ ውደባ እስኪ ቁሩብ ብዛዕባ እዚኣ ገለ ሃበና። እወ፣ ውደባ is very important፣ ኣገዳሲ እዩ። ምክንያቱ ዝተወደበ ኣካል ዝፃረረካ ስለ ዘሎ፣ ኣንፃር ዝተወደበ ኣካል ስለ ዝኾንካ ትቃለስ ዘለኻ ውዱብ ኣካልካ ክህልወካ ኣለዎ ማለት እዩ፣ ንዕኡ ዝኸውን ማለት እዩ። ስለዚ ውደባ ኣገዳሲ እዩ ማለት እዩ። ስለዚ ውድባትና ክህልዋ ዋላ ሕመቕ ኣይሃልወን ኣይሃልወን ብዘየገድስ ክህልዋ ኣለወን። ውድባት ክህልዋ ኣለወን። ምክንያቱ ውድብ እቲ ዘሎ ሽግራተን ደኣየን ክፈትሓ ከም ዘለወን ክግበር ዘለዎ እምበሪ ንሳተን ክህልዋ የብለንን ዝበሃል ኣዘራርባ ነቲ ዘሎ ውድብ ኣብ ዓዲ ዘሎ ስልጣን ሲ ይቐፅል ትብል ኣለኻ ማለት እዩ። ምክንያቱ ንሱ ዝተወደበ ሓይሊ ዳ ከውድቆ ዝኽእል እምበር ኤለመንትስ ከውድቅዎ ይኽእል። ኤለመንትስ ናቶም ግደ ኣለዎም። ከምዚ ኣነ ዘለኹዎ ሕጂ ኣክቲቪስት ገለመለ ድሕር ኮንካ ናትካ ግደ ኣለካ ማለት እዩ። ብዙሓት ኣብ ዓለም ከም ኢንዲቪጁዋልስ ኮይኖም፣ ከም ፈላስፋታት ኮይኖም፣ ቲንክ ታንክስ ኮይኖም ብጣዕሚ ሓያል ዝኾነ ትሕዝቶ ዘለዎም ኣካላት ኣብ ዓለም ኣለዉ። ዝፅሕፉ፣ ዝዛረቡ፣ ኩሉ ዝገብሮ፣ ዋላ ኣብዚ ሕጂ ዘለዎ ግዜ እውን መብዛሕትኡ ካብኦም ኢና ንመሃር፣ ካብኣቶም ኢና ንመሃር ማለት እዩ። ምክንያቱ ብጣዕሚ ውራይ ኢሎም ዝሓዝዎ ነቲ ምዕባለ ናይ ዓለም ለይትን መዓልትን ዝፅዕሩሉ ኣካላት መሊኦም ኣለዉ ማለት እዩ። እዚኦም ውድብ የብሎም። ነቲ ውድብ ኣብ ሃገሮም ዘሎ ንኩሉ ጉድለት ኣብ ዝረኣየሉ ዘበለ ኩሉ ምክንያታት ኣምፂኦም ይገልፅዎ ማለት እዩ። እንታይ ክኸውን ከም ዘለዎ ከዓ ይእምቱ። ብቁጠባ፣ ብሶሻሊ፣ ኢኮኖሚካሊ፣ ፖለቲካሊ ሚዛኖም እንዳሃቡ፣ ኩሉ እንዳሃቡ ንህዝቢ ይምህሩን ዓለም ኣበይ ትኸይድ ከም ዘላን ይነግሩን ማለት እዩ። ስለዚ ራይት ከዓ ኣለዎም ከምኡ ክህልዉ ማለት እዩ። ከምኡ ክኾኑ፣ ምክንያቱ እቲ ስትሬች ኦፍ ዲሞክራሲ ካብ ውልቀ ሰብ ክሳብ ውደባ ስለ ዝኸይድ ማለት እዩ። እቲ ዝርግሐ ናይ ዲሞክራሲ መሰልካ ስለ ዝህበካ ካብ ውልቀ ሰብ ጀሚሩ ክሳብ ውደባታት ዘሎ ላዕሊ ስለ ዝህበካ ናይ ግድነት ኤክስፕሎይት ክትገብሮ ኣለካ በበቲ ዘለካዮ ማለት እዩ። ንዓኣቶም ከዓ ነዞም ከምዚ ዝኣመሰሉ ዓሚቕ ፍልጠት ዘለዎም ኣካላት ንዕኦም ዝጥዕሞም እንታይ እዩ? እንተ ደኣ ሓሳባቶም ብዘይተቐየደ መንገዲ ዴሞክራሲ ክሳዕ ዘፍቀደትሎም ክዝርግሑ ክኢሎም እዮም። ምክንያቱ ሳምታይምስ ውደባ ነቲ ውልቀ ሰባዊ ዓቕሚ ቪዥን ይርምሶ እዩ ባይ ቪርቹ ኦፍ እንታይ ኢኻ ትብሎ እዚ ኣብዝሓ ክስታይ ዝበዝሐ ይስዕር ዝብል ናይ ዝበዝሐ ድምፂ ይስዕር ዝብል እንታይ ይበሃል ተወሲዱ ናይቲ ብርቱዕ ሓሳባት ዘለዎ ኣካል ይዕምፀፅ እዩ። ምክንያቱ ፖፑላሪቲ እንድሕሪ ዘይረኺቡ ሓደ ነገር ይተርፍ ማለት እዩ፣ ይወድቕ ማለት ዋላ ፅቡቕ ሓሳባት ይሃልዎ ማለት እዩ። ስለዚ ካብዚ ነፃ ክኾኑ ክደልዩ ከለዉ እቶም ኣክቲቪስትስ ወይ እቶም ፍላስፋታት ወይ እቶም ከምኡ ዝኣመሰሉ ሓሰብቲ ንበይኖም ኮይኖም የብሉ ማለት እዩ። ናቶም ተንደንሲ ፈጢሮም፣ ናቶም ማዕከን ፈጢሮም፣ ናይ ዜና ፈጢሮም ይቃለሱ፣ ንህዝቢ ዓለም ይምህሩ ማለት እዩ። ስለዚኣቶም ኣገደስቲ እዮም። ንኣብነት ሓደ ሓደ እንድሕር ክንጠቅስ ኮይና ከም በዓል ኖዋም ኮምስኪ እንድሕር ክንጠቕሶም ኮይና እዚኣቶም ከምኡ ዝኣመሰሉ እዮም። ከም በዓል ሓረሪ ዝኣመሰሉ ከምኡ ዝኣመሰሉ እዮም። እዚኣቶም ዝምህርዎን ዝፅሕፍዎን ዝዛረብዎን እዚ ክትብሎ ኣይትኽእልን ኢኻ። ከም በዓል ፒኤልኦ ሉሙምባ ኣብ ኣፍሪቃ እንድሕር ከድና ዝዛረብዎ ዘረባ እዚ ክበሃል ኣይከኣልን እዩ። ምክንያቱ እሶም ዝሓስብዎ ንሓድነት ናይ ኣፍሪቃ ንዓሌትነት ከመይ ገይሮም ትርጉም ከም ዘይብሉ ክሃርምዎ ከለዉ፣ ንዲክታተርነት ክገልፅዎ ከለዉ፣ ከምቲ ቅድሚ ሕጂ እውን ኢለኩም ነበርኩ፣ ነዞም መራሕቲ ናይ ኣፍሪቃ ዲክታተራት ክገልፅዎም ከለዉ ክሳብ ማለት ሓደ ንዘለዓለም ኮፍ ክብሉ ዝደልዩ እዚኣቶም ኢሎም ንዖም ከብልዎም ከለዉ፣ ሓደ ንፉዕ ሳዕሳዓይሲ እንተ ደኣ መዓስ ካብ መድረኽ ከም ዝወርድ ዘይፈልጥ ኮይኑ ትርጉም የብሉን። A good dancer must know when to leave the stage። ስለዚ ንፉዕ መራሒ ድማ ብተፈላለየ ፋክተርስ ናቱ ድኽመታት ሓደ ምስ ሕጊ ተዛመደ፣ ካልኣይ እውን ምስ ናይ ገዛእ ርእሱ ድኽመታትን እንተ ብዕብየት እንተ ብዝተፈላለየ መንገዲ እንተ ብሕጊ ኮይኑሲ ክወርድ ከም ምዃኑ ክፈልጥ ኣለዎ። ግን ሌጋሲ ክገድፍ ኣለዎ። እቲ ሌጋሲ እንታይ እዩ? መተካእትኡ ተረዲእካ፣ መተካእትኡ ክፈርዩ ከም ዘለዎም ክገብር ኣለዎ። መተካእትኡ ከፍሪ ዘይክእል መራሒ መራሒ ኣይኮነን ማለት እዩ። ስለዚ እንታይ እቲ ውደባ ኢምፖርታንት ኮይኑ እዞም ንውድባት ዝሃርሙ ክጥንቀቑ ከም ዘለዎም ማለት እዩ። ኣንፀርፂርካ ትብል ኢኻ፣ ካብ ነፍሰይ ጀሚርካ ክላ እዚኣቶም ሓንቲ ኣይጠቕሙን እዮም ትብል ኢኻ። ግን እንድሕር ሓሲብካሉ ኣርቂቕካ ድማ ውዒልካ ሓዲርካ ውደባ ከም ዘድሊ ትበፅሖ ኢኻ ማለት እዩ። ከምኡ ስለ ዝኾነ ከዓ ኢና ኣታ ወፃእ ዝኾነ እንታይ ዝበሃል ንሕዝ ምሕዝነት ክመፅእ ከሎ ደጊፍናዮ፣ ጠጠው ኢልና ደጊፍናዮ ማለት እዩ። ኪዳን ደጊፍናዮ። ደሓር ግን እሱ ነብሱ ከተዓረቕ ስለ ዘይከኣለ ከምቲ ዓንተወይ ዝበልናዮ ናሱ ውድባዊ ዕርቂ ክገብር ስለ ዘይበቕዐ ሓላፍነቱ ስለ ዘይፈለጠ ድማ ዳሕራይ ከዓ ትፀልኦ ማለት እዩ፣ ትነቕፎ ማለት እዩ። ፀኒሕካ ድማ ስጋ ተወደቐት ሓመድ ሒዛ ትስእ ስለ ዝኾነ ኣብ ፖለቲካ ድማ ውድባት ተወደቓ ውድቀት ናትካ እውን ስለ ዝሕብር ዘሎ እንደገና ትምለሶ ማለት እዩ። ግን ንዓኣቶም ከዓ ቻለንጅ ትገብሮም። ናትኩም ዲዩቲ ክትፈልጡ ኣለኩም፣ ናትኩም ስራሕ ክትፈልጡ ኣለኩም፣ ምስ ዘዋፅኣኩም ክትውደቡ ኣለኩም። ሕውስውስ ኢልኩም ድብልቕልቕ ኢልኩም ክትከዱ የብልኩምን። All those things እቲ ክበሃል ዝግብኦ ነገራት ንዓኣቶም ቻለንጅ ትገብሮም ማለት እዩ። ንሱ ድማ ንዓኣቶም ዝጠቕሞም እንተ ደኣ ዝርድኦም ኮይኑ እቲ ቻለንጅ ምግባር እዩ ዝጠቕሞም። ፕሮቮክ ጌርካ ንዓኣቶም መልሲ ከምፅኡ ከም ዘሎ። That's why we say question is important than answer ዝብልዎ እቶም ሓሰብቲ በዚ ምክንያት እዚኦም። ምክንያቱ ድፍኢት ንመራሕቲ ገብረሎም እሞ መሃዝነት የምፅኡ ማለት እዩ። ክቕየሩ ከም ዘለዎም ይፈልጡ ማለት እዩ። ስለዚ እቶም ዝርድኦም እቶም ንፉዓት ዝኾኑ ናይ ምቕያር መንፈስ የምፅኡ ወይ ስጉምቲ ይወስዱ ማለት እዩ። እሞ እዝን ወዲ ከምዝን እቲ ምስ ዲሞክራስን ምስ ምልክን ዝኸይድ ጉዳይ ስለ ዝኾነ ዲሞክራሲ ከምቲ ዓንተወይ ምልኪ ከምቲ ዓንተወይ ዝበልናያ ዲሞክራሲ ግን ናታ ስትሬች ብጣዕሚ ተመጣጢ ስለ ዝኾነ ካብ ውልቀ ሰብ ጀሚሩ ክሳዕ ውደባ ኣብ ግምት እንዳኣተወ ብዝኸይድ ኣገባብ ክርዳኣና ኣለዎ። ኦኬ፣ የቐንየለይ ባሻይ። ቀፂለ ብፍላይ ኣብዚ ህልው ዘለናዮ ኩነታት ኣብ ዝሓለፈ ብፍላይ እቲ ውግእ ናይ ኢትዮጵያ ብድሕሪኡ ዝተፈጥረ ናይ ፖለቲካ ሃዋህውታት ኣብ ግምት ብምእታው ንልኡላውነት ሃገር ምክልኻል ምስ ሰራዊትና ጠጠው ንብል ዝበለ ኣካል፣ እቲ ካልእ ድማ ናይ ጸላእየይ ጸላኢ ፈታውየ እዩ፣ ወይ ነዚ ኣብ ሃገርና ዘሎ ዲክታቶርያዊ ስርዓት ንምእላይሲ ወላ እውን ምስ ሸይጣን ተዓሪቕካ ክትገብሮ ጸገም የለን ዝብል፣ እዚ ኩሉ እዚ ገሊኡ እውን ዝምድና ሕውነትን ሃገርነትን ኣብ ግምት ብምእታው፣ ዝተፈላለየ መርገጻት ኣብ ውሽጥና ጸኒሑ፣ ብዙሕን ክፈላልየናን ከረሓቕናን ጸኒሑ ማለት እዩ። ነዚ ብኸመይ ክትገልጾ ትኽእል? እዚ ሃዋሁ እዚ ብኸመይ ከ ክፍታሕ ክእለ ይግባእ ትብል ብወገንካ? ኦኬ፣ another good question። ጽቡቕ ሕቶ። ሓደ፣ ልኡላውነት ከምቲ ዓንተወይ ክንገልጾ ዝጸናሕና፣ ስልጣን ብዛዕባ ምስ ስልጣን ተተሓሓዘን እዩ። ኣብዚ ኣተሓሳስባና ክምዕብል ኣለዎ። ምኽንያቱ ብዙሕ ህዝቢ ከምቲ ዓንተወይ ዝበልክዎ ምስ መሬት ጥራይ እዩ ዘተሓሕዞ መብዛሕትኡ። ማለትሲ ዶብና ተቢሉ፣ ከምዚ ኮይኑ፣ ደፊኦምና፣ ብዶብ ዝኣክል ናብ ውግእ ምእታው፣ all those kinds of ዝግበር ጌጋታት ናብኡ እዩ ዘድህብ እቲ ህዝቢ ማለት እዩ። መሬተይ ወሲዶምለይ፣ ከምዚ ገይሮምለይ ማለት እዩ። ሕጂ ንሱ ሓደ ርእሱ ዝኸኣለ ሕቶ ኮይኑ፣ መን እዩ ዝጣበቐሉ እዩ እቲ ጉዳይ። ልኡላውነት ክንሪኦ ከለና ሕጂ መን እዩ ብስልጣን ዘሎ እሞ ብዛዕባ እቲ ዶብ ይኹን ብዛዕባ ገለ ይኹን ብዛዕባ ናይ ዝኾነ ይኹን ሲ ነቲ ስልጣን ወኒንዎ ዘሎ ተሟጓታይ ናትካስ መን እዩ? እቲ ልኡላውነት ማለት። እቲ ልኡላውነት እቲ ኣብ ስልጣን ዘሎ ኤርትራ ንበሎ ሕጂ ንሱ እንድዩ ዘሎ፣ የጥፋእያ የልምዓያ ብዘየገድስ ንሱ እዩ ዘሎ ማለት እዩ። ሕጂ እቲ ልኡላውነት እዚ ብዛዕባ ዶብካ ድዩ፣ ብዛዕባ ናይ ሕብረተሰብካ ድዩ፣ ብዛዕባ ኩሉ ዝማጎተልካ ንሱ እዩ። ትርጉም ናይ ልኡላውነት ንሱ እዩ ማለት። ሕጂ ንሕና ድማጎተልና ሰብ ክንቅይር ኢና ንቃለስ ዘለና። እቲ ስልጣን ድሕዝ ፈጻሚ ኣካል ንብሎ፣ ንኩሉ ዝገብር፣ ንዓኻ ዘተዓርቕ፣ ንሃገራዊ ዕርቂ ዝገብር፣ እሞ ብኡ ገይሩ ድማ ንሃገርካ ዝከላኸል፣ ጥቕምታት ናይ ሃገር ዝከላኸል ማለት እዩ። ዶብካ እንተተሸሪፉ ይከላኸል ማለት እዩ። ንሱ እዩ ነቲ ህዝቢ ዘለዓዕሎ ማለት እዩ። ግን ውግእ ክትገብር፣ ከምቲ ዓንተወይ ዝበልናዮ፣ ኣብ ተጸንቀቐ ኩነታት ተበጺሑ ነብስኻ ክትከላኸል እንተደይ ኮይኑ ዓዳሚ ኣይኮነን፣ ትርጉም የብሉን፣ ዕንወት ስለ ዝኾነ ከመይ ገይሩ ሪዞልቭ ገብሮ ነቲ ነገራት ክሓስብ ኣለዎ። ምኽንያቱ ኣብ ዓለም፣ ኣብ ምዕቡል ዓለም ሕጂ ውግእ ዝበሃል ብዶብ እንዳተረፈ ዝኸይድ ዘሎ ጉዳይ እዩ ማለት እዩ። ዝኣረገ ኣተሓሳስባ እዩ ማለት እዩ። ንዕኡ ብምዕባለ ከም ደየለ ክትገብሮ ትኽእል ኢኻ ማለት እዩ። ኣብ in the long run ሲ፣ ኣብ ዳሕራይ ሲ፣ እቲ ዶብ እውን ሚኒንግለስ እንዳኾነ፣ ሚኒንግለስ እንዳኾነ እዩ ክኸይድ ማለት እዩ። ከምዚ ኣብ ኤውሮጳ ብሓንቲ ፓስፖርት ጌርካ ኣብ ካሕድ በለካ ስእልካ ትኸይድ፣ ከምዚ ዩሮፕያን ዩኒዮን ዓይነት ከም ድላይካ ትዕንድር፣ ከምኡ ይኸውን። ኣፍሪቃ እውን ድሕሪ ከምኡ ገይሮም እናተመሓየሽና ከይድና እኮ ሓንቲ ከምዚ ዝብልዎ ዘለዉ ኩላቶም እቶም ምሁራት ኣብኡ ዝዛረብዎ ዘለዉ፣ we don't need ሓንቲ ቅርሺ ተድልየና፣ ሓንቲ ዓይነት ካረንሲ ተድልየና፣ ኢንፍራስትራክቸር ተመዓራርዩ ኣሎ። ከም ድላይና ኣብ ድላይና ንኸይድ፣ ኣብ ድላይና ንሰርሕ። እቲ ዶብ ሕጂ ዳርጋ ሚኒንግለስ ይኸውን። ግን ማለት እቲ ኣፍሪካን ዩኒዮን ፓን ኣፍሪካኒዝም እንድዩ ንሱ ማለት እንድዩ። ሕጂ ግን ብኸመይ እንታይ ዓይነት ኣስካላታት ደይብካ ኢኻ ትበጽሖ ግን እዮም እቲ ዘይፈልጥዎ ዘለዉ ማለት እዩ። ካብ ገዛኻ እዩ ክጅምር ማለት እዩ። ምድሪ ቤትካ ምስ ኮስተርካ፣ ገዛኻ ምስ ኣጽረኻ፣ ደሓር ምስ ጎረቤትካ እንተበልካ ምስ ከድካ፣ እንዳመጸ፣ እንዳመጸ፣ እንዳመጸ ይኸይድ ማለት እዩ። እቲ ሽግር ዘሎ ጃምፕ ክትገብር ኣይትኽእልን ኢኻ። ኣብ ዲሞክራሲ እወ ትመሃሮ ነገር፣ ተቀላጥፎ ነገር ኣሎ። ግን ክግበር ዘለዎ ነገር ሰጊርካ ክትከይድ ኣይትኽእልን ኢኻ። ኣብ ሽግር ክትኣቱ ክትጸድፍ ትኽእል ኢኻ ማለት እዩ። ስለዚ ገዛኻ ከተጽፍፍ ናይ ግድን ይኸውን። ስለዚ ልኡላውነት ብኸምዚ መንገዲ ክኸውን ከሎ፣ እቲ ካልእ ኣብዚ ተፈላሊናሉ ዝነበርና ናይዚ ሕጂ ድማ ምስቲ ስርዓት ብሽም ልኡላውነት ኢልካ ምጽጋዕ ማለት ቀዳማይ ጸላኢኻ ምርሳዕ ማለት እዩ። እቲ ኣብ ቃልሲ እንታይ ኢና ንገብር? ንሰርዖም ነቶም ግርጭታት ማለት እዩ። ነቶም ፕራዮሪቲስ ንሰርዖም ማለት እዩ። ምስ ሰራዕናዮ ክንጥንቀቕ ኣለና፣ ካብቲ ዝሰራዕናዮ ወፃኢ ከይንኸይድ። ንኣብነት ኣብዚ ኩነታትና እንድሕር ርኢና እንታይ ኢና ኮይንና ነርና ማለት እዩ። ኩላትና ኣንጻር ስርዓት እዚ ዘይጥዕመና ከም ምዃኑ ኩላትና ኢና ናብኡ፣ ዋላ ኣገባብ ሓደ ሓደ ነገር ክስታይ ይኹነና እምበሪ ነቲ ስርዓት እዚ ናብኡ ኢና ንጥምት ነርና ኩላትና ማለት እዩ። ብኡ ዝኣክል ከማን ዳርጋ እንዳተዓወትና ነቶም ኣብ ትሕቲኡ ዝነበሩ ኣካላት እውን እንዳማረኽናዮም እንዳዓገብናዮም ንኸይድ ነርና። ፕራክቲካሊ ሕጂ ክንርኢ እንድሕር ኮይንና፣ ብተግባር ክንርኢ እንድሕር ኮይንና፣ ኣብ ኣነባባር ምስቶም ኣብ ትሕቲ ስርዓት ዘለዉ ንዑ ዘገልግሉ ሰባት ብምሉኣቶም ብጣዕሚ ሰላማዊ ዝኾነ ህይወት እዩ ዘለና። ኣብ ዝኾነ ጉዳያቶም ንዓና ኣይርስዑና፣ ኣብ ዝኾነ ጉዳይና ንሕና ኣይንርስዖም። እንዲያውም እንታይ ይገብሩ ማለት እዩ? ንዓና ከማን ከከም ኩነታትና ሪኦም ዝያዳ ሓላፍነት ኣብ ጉዳዮም ይፅውዑና ማለት እዩ። እዚ ክትገብረለይ፣ እዚ ክትሰርሓለይ፣ ከምዚ ክትገብረለይ፣ ብጣዕሚ ዕርክነታዊ እንታይ ዝበሃል እንዳማዕበልና ኣብ ዝኸድናሉ እዋን ነቲ ሃስያታት ናይቲ ስርዓት፣ ዕንወት ናይቲ ሃገር እናተረድኦም ክኸይድ ከሎ፣ ነቲ ኣብኡ ሰሪሖሞ ዘለዉ መረባዓት ትርጉም ከም ዘይብሉ እንድሕር ትነብረሉ ዘይኮንካ፣ እንድሕር ኣሕዋትካ ዘይመፅሉን ዘይእከቡሉን ኮይኖም ዋጋ ከም ዘይብሉ እንዳፈለጡ ዝኸድሉ እዋን፣ ንሕና ኣብ ካልእ ቨርዥን ናይ ቃልሲ ዘይምልከተና ኣቲና ማለት እዩ። ዕድል ሕጂ ነቲ ስርዓትቲ ሂብናዮ። ምክንያቱ ገለ ነገር ፈጢርና፣ ንዑ ዝምችኦ ነገር ፈጢርና ማለት እዩ። በዚ እንታይ ጌርና ማለት እዩ? ምስ ወያነ ኢና ንኸውን ዝብል ምስ መፀ፣ ማተማቲካሊ ኣብኡ ከሎ ሕጂ እንታይ መፅኡ ማለት እዩ? ስቕ ኢልካ ሳይንቲፊክ ዘይኮነ መንገዲ ማተማቲካሊ ወይለ ብሃገርና መፂኦምና ምስ ወያነ ኮይነን ገለመለ ኮይነን ኢሉ እቲ ካልእ ህዝቢ ሕጂ ለኪሙ፣ እቶም ናቱ ጥራሕ ዘይኮነስ ካልኦት እውን ለኪሙ ንሱ ጠጠው ከም ዝብል ኮይኑ እቲ ስርዓት ማለት እዩ። ሕጂ ብዚ እንታይ ተጋጊና ማለት እዩ? ነቲ ስትራቴጂ ውፂእናዮ ዝነበርና፣ ብቐዳምነት ኮፍ ኣቢልናዮ ዝነበርና፣ ስርዓት እዚ ፀላኢና ኢልናዮ ዝነበርና፣ በቋራጭ መንገዲ ስልጣን ክንሕዝ ንኽእል ኢና ዝብል መንፈስ ኣማዕቢልና ኣብ ውሽጥና ኣብ ደይምልከተና ቦታ ከይድና ዕድል ነቲ ፀላኢ ሂብናዮ ማለት እዩ። ብግብሪ ከዓ ታሪክ ኣሪኣትና ማለት እዩ። ሕጂ ጌጋ ከም ምዃና እዚኣ እንታይ እያ ሕጂ? እታ ናይ ፀላእየይ ፀላእየይ ፈታዊየይ ትብል ፕሪንስፕል ንዓ ክንጥቀም ፈቲና ማለት እዩ። And this is not necessarily scientific። እዚ ኢና ክንመሃር ዘለና። እዚ ሕጂ ናይ ግድን ኣይኮነን ናይ ፀላኢኻ ፀላኢኻ ፈታዊኻ ክኸውን። ፀላኢኻ ክኸውን ይኽእል እዩ። ንዓኻ ዝፈትወካ ኣሚኑ ሕጂ ንዓይ ፀላእየይ ክኸውን ይኽእል እዩ። ንዓኻ ግን ፈታዊኻ ክኸውን ይኽእል። ስለዚ ክጥንቀቕ ኣለኒ ማለት እዩ። ክመርፅ ከለኹ መሓዙት ብጣዕሚ ክጥንቀቕ ኣለኒ ማለት እዩ። እዚ ናይ ፈታዊየይ ፈታዊየይ እውን ፈታዊ እውን ፈታዊየይ ዘይክኸውን ይኽእል እዩ። ንዓኻ ዝፈትወካ ሰብ ንዓይ ዘይክፈትወኒ ይኽእል እዩ። ፀላእየይ ክኸውን ይኽእል እዩ። ስለዚ that much complex ስለ ዝኾነ ነቲ ሓደ ደረቕ ትሕዝቶ ናይ ቀደም ኮፍ ደበልዎ ዓሻ ዝተኸሎስ ለባም ነይነቕሎ ዝብል ዓይነት ኣበሃህላ ንዑ ተሸኪምናዮ ክንከይድ ኣይኮነን። በዚ መጎተ እዚ፣ እዚ ኩሉ ማሪኽናዮ ዝነበርና ብሓባር ክንቃለስ ጀሚርና ዝነበርና፣ እዚ ኩሉ ይኣክል ረኣዮ። ኣብ ይኣክል ትዝክሩ ኢኹም። 36 minutes ሓሳባተይ ገሊፀ መዲረ። ኣብቲ እዋንቲ ውግእ ገና ውግእ ከይመፀ ከሎ፣ ንውግእ እንድሕር መፅያ እምቢ በሉ። ሰራዊትና ኤርትራ እምቢ ክትብል ኣለካ። ክትትኩስ እንድሕር ደሊኻ ታርጌት ኣይሰኣንካን፣ ኣብ ጥቓኻ ኣሎ ማለት እዩ። ፍሕት ከይትብል፣ ኣብ ደይ ጉዳይካ ከይትኣቱ። እዚ ቅድም እዩ። እዚ ቅድም እዩ። እቲ ጉባኤ ናይ ዋሽንግተን ክገብሩ ከለዉ እንታይ ይበሃል? ኣነ ዘይፀሓፍክዎን ዘይተዛረብክዎን የለን። ሰነድ ስኑድ ስለ ዝኾነ፣ ብኣውዲዮ ሙሉእ ስለ ዝኾነ፣ መሊአ ገብሮ ስለ ዝነበርኩ፣ እዚ ኩሉ ኮፍ ኢሉ ኣሎ ማለት እዩ። መርሓባ ኢሎም ተቐቢሎሞ እቲ ሓሳባት ኩሉ። ግን እንታይ እዩ ዝበሃል? ከምዚ ቦምብ ፈንጂ ቀቢርካዮ ትኸይድ፣ ተቐቢሩ ዝፀንሐ ሕማም ግን ፀኒሑ ደይረኣናዮ ማለት እዩ። ተዳልዮም ፀኒሖምሲ በቃ ርኢ ተበልካስ ወዮም እቶም ቀንዲ ደገፍቲ ተሰጒጉና፣ እቶም ተሓቢኦም ዝፀንሑ ድማ ኣማኸርትን መዓትን ኮይኖም ማለት እዩ። ነዚ ደንበ ተቃውሞ ድማ ኣብ ከምዚ ዝኣመሰለ ሕንፍሽፍሽ ናይ ፀላኣየይ ፀላኣየይ ፈታዊየይ ዝበሃል ኣቋራጭ መገዲ ናይ ስልጣን መሪፆም። ንምንታይ እዮም ከምኡ ገይሮም? እዚ ክግለፅ ኣለዎ። ነቲ ሓይሊ ሚዛን ናይ ወያነ ዓቢ ግምት ስለ ዝሃብዎ እዩ ማለት እዩ። እዚ ኩላትና እውን ንብሎ ነርና ኢና። ሓይሊ ኣለዎም፣ ብጣዕሚ ሓይሊ ኣለዎም ዘይብል ሰብሲ ኣይነበረን። Over 200,000 እሞ 27 ዓመት ገዚኦማ ንኢትዮጵያ። መዓት ሓይሊ ኣኪቦም እዮም፣ መዓት ገንዘብ ኣለዎም፣ መዓት እዚ ኩሉ ሜድያታት ዝረኣኹሞ ንፉዕ ይኹን ዘይንፉዕ ይኹን ዝኾነ ይኹን በቃ እዚ ክበሃል ዘይከኣል ጅምላ ናይ ሜድያታት ፀኒሑ ማለት እዩ። እታ ቀንዲ ሳልሰይቲ ንሃገረይ ንዓደይ ባዕልና ብዓቕምና ትብል ድማ እታ ዝተረመሰት እታ ዝሰልከየት መስመር ኮይና እዛ ንሕና ሒዝናያ ዝፀናሕና ማለት እዩ። ውሑዳት ኣካላት ማለት እዩ። ኖ ናብዚኣ ናብ ህግደፍ ኣይትኺዱ፣ ዕላማኹም ከይትርስዑ። እሱ እዩ ቀዳማይ ፀላኢኹም። ኣብዚኣ ድማ ኣብ ደይ ጉዳይኩም ኣብ ደይ ከይትኸዱ ደዋፅኣኩም ኣይኮነን ክንብል ዝፀናሕና ኣይ ሜድያ ኣይ ገለ ኣይ ሰብ ሂደት ከምዚኣ ኢልና ተሪፍና ማለት እዩ። ኤቨንቹዋሊ ግን ንሳ ኮይና እታ መስመር ማለት እዩ። እታ መስመር ንሳ ስለ ዝኾነት ሕጂ እንታይ ኮይኖም ማለት እዩ? ምፅእ ኢሎም ኩሎም ተመሊሶም እንደገና እንታይ ኣለዎ ደይ ታክቲክ ኢና ናይ ኣገባብ እምበር ዕላማና እኮ ሓደ እዩ ገለመለ። ሕጂ በቃ ኣብኡ ከለና ብሓባር እቲ ዳስ ናይ ውግእ ናይ ዝኾነ ይኹን ነበረ ኣብ ኢትዮጵያ ሰትል ገይሩ እዩ። ሕጂ ጉዳይና ንግበር ይብሉና ኣለዉ። እዚ ዓመፅ፣ ዓብ ዓመፅ እዩ። ከምቲ ዓንተወይ ዝበልክዎ እንታይ እዩ ማለት ካብ ታሪክና ክንመሃር ኣለና ዝብል ኮንሰፕት ሕጂ we have to be consistent። ኮንሲስተንት ክንከውን ኣለና። እንድሕር ተጋጊና ነርና it was wrong, that's it, there is no way ካልእ ኣይበሃል የለን። እዚ ጌጋ እዩ ነይሩ። ኣቋራጭ መገዲ ንስልጣን ንኸይድ ነርና። ኣነ ሰንኪትኩም ሃብኒ ሰንኪትኩም ሃብና ኣይብሎን እየ ንሓደ። ስልጣን ሲ ስልጣን እዩ፣ ፖለቲካዊ ስልጣን እዩ። ቅጫ ገለመለ ገለ ኣይኮነን፣ ናይ ኣዴኻ ቅጫ ገለመለ ኣይኮነን። ስልጣን ሓደ ኣካል ካልእ ደሙ ፍሲሱ ኣስመራ ኣትዩ ገለ ኣትዩሲ ድሓር ንዓበል ኣጣጢሐልካ ኣለኹ እሞ ኮፈል ዓድኻ መሓድር ክብለካ፣ ድሓር ንስኻ ድማ ቃል ሊፕ ሰርቪስ ናይ ወያኔ ሎሚ ብደይ ንሕስያ ኣነ ኩሉ ሻዕ ከምኡ እየ ዝፈቱ፣ ብደይ ንሕስያ እየ ክዛረብ ዝደሊ። ሊፕ ሰርቪስ ሂቦምና ንኤርትራ ዝኣመኑላ ቀዳማይ እኮ ወያኔ እዮም ገለ ኢልካ ዳዕያታት መዓት ገለመለ ጌርካ ንሰብ ምድንጋር ኖ። ንዓይ ሊፕ ሰርቪስ ገይሩ ንዓይ ኣምነልካ እየ ዝብለኒ ኖ። ኩሉ እየ ዝሪኦ እቲ ኮንቴክስት ናይቲ ኣሰራርሕኡ ብምሉእ። እንድሕር ኢንኩቤተር ናይ ንሰውራ ኤርትራ ድኾን መጫጭሒ ንሰውራ ኤርትራ ዝፀርፉ ሃገር ኣይኮነትን ድብሉ፣ ሸፋቱ ኢኹም ነርኩም ድብሉ፣ ክርስትያን ተኣከቡ ዝብሉ፣ ኣስላም ጥፉ ዝብሉ፣ ገለ ዝብሉ፣ ኣጋኣዝያን ዝብሉ፣ እቶም ዝለዓሉ ኢንተሌክቹዋልስ PhD-ታት ልቦም ዝጠፍኦም 1500 ዶክተራት ዋላ ገለመለታት እዚኣቶም እዚ እኮ ብግዜ ኣሉላ ዋላ ክስቶብ ዝበፂሑ ነይሩ ዶ ባሕሪ ናትና እዩ ዶ እዚ ናትና እዩ ዶ ከምዚ ዶ እናሉ ብናይ መስፍንነት ቋንቋ ዝዛረቡ፣ ሕውነት ርእሱ ዝኸኣለ ምዃኑ ዘይፈልጡ፣ ሃገር ርእሱ ዝኸኣለ ምዃኑ ዘይፈልጡ፣ እዚ ክግበር ከሎ ኣብ ዓዶም ኮይኑ ሓንቲ ሰንተንስ ሓንቲ ሰንተንስ ዓገብ ንሕና እኮ ኤርትራ ንኣምነላ ኢና ከምዚ ዓይነት ዘረባ ጠጠው ተብልዎ ክትብል ኣይከኣለትን ወያኔ። እዚ ክትብል ኣይከኣለት። ንሕና ኤርትራውያን ሃገር ኮይንና በቲ ንሳቐ ብውሽጢ ዓድና በዚ ከዓ ልክዕ ናይ ሓደ ቅርሺ ክልተ ገፅ ድማ ልክዕ ከምኡ ዝዓይነቱ መቕፃዕቲ ክንረክብ ዝግባኣና ሰባት ዲና? ንሕና እኮ ተቓሊስና እኮ ደምና ፍሲስና እኮ ምስቲ ኩሉ እንታይ ዝበሃልና እኮ ኣብዚ ብፅሓ ዝበፃሕና ሰባት ኢና። እዚ ክንፍደ ዝግባኣና ሰባት ኣይኮንና። ብጎረቤትና ብኣሕዋትኩም ኢና በሃልቲ ከዓ ኖ፣ እዚ ትኽክል ኣይኮነን። ስለዚ እዚ ኣገባብ ምርጫ ናይ ኣቋራጭ ስልጣን ምውሳድ ንባዕሉ ህልም ዝበለ ጌጋ ኣብዚ ዘለናዮ ደረጃ ኣብፂሕና ዘሎ ንሱ እዩ። ውግእ የግዳስ እንታይ እዮም ገብሩ ነይርዎም? ዓገብ እዚ ከይትብሉ ኢሎም ንዓኣቶም ጠጠው ምባል እዩ። ካልኣይ ከዓ ንህዝቦም ከዓ ብመጀመርያ ደረጃ በዲሎሞ ነዚ ትግራዋይ ህዝቢ ዝገደፍሉ የብሎም። እዚ ውግእ እዚ ልክዕ ከምቲ ናይ ባድመ ክተርፍ ይኽእል ነይሩ፣ እዚ ውግእ እዚ ድማ ክተርፍ ይኽእል ነይሩ። ድሕር ንሶም ኢትዮጵያውነቶም ልዕሊ ትግራዋይ ኢትዮጵያዊ ዝበሃል ኣብ ዓለም የለን። ኣብ ታሪክ ናይ ኢትዮጵያ ልዕሊ ትግራዋይ ኢትዮጵያዊ የለን። ብደይ ሃፀ ዮሃንስ ትግራዋይ ትበሃል። ሃፀ ዮሃንስ እኮ መተማ ከይዱ ክሳዱ ዝሃበ ሰብኣይ እኮ እዩ። ንጉሰ ነገስት ዘኢትዮጵያ እኮ እዩ። ስለዚ ብዘይ ተጋሩ ኢትዮጵያ ትበሃል ነገር ኣላ? እዚ ክሳብ ነፍሰ ውሳነ ክሳብ ምግንፃል ዝበሃል ዘረባ፣ እዚ ድማ ኣናዘር ሮንግ እንታይ ዝበሃል ክቕየር ዘለዎ ሓሳባት እዩ። ምክንያቱ ንሕና ሕጂ መሰል ነፍሰ ውሳነ ኣብ ዴቨሎፕመንት ናይ ዴሞክራሲ ኣብ ሞደርን ወርልድ መሰል ነፍሰ ውሳነ ክሳብ ሓድነት ኣፍሪቃ ዘይኮኑን ሆድ ይብሉ ዘለዉ ሊቃውንቲ። ስለዚ ንሕና ዋይ ንሕና ንድሕሪት ናብ መስፍንነት ሲ ናብ ዓሌትነት ኤትኖክራሲ ናብ ዓሌታዊ ኣተሓሳስባ ንኸይድ ዋይ? ሕጂ እንድሕር ናብ ዓሌትነት ተመሊስካ ኣብታ ዓድኻ ሃገርካ ክልል ዝበልካያ ኣብታ ዝበልካያ ድማ ተመሊስካ ድማ ኣብታ እንዳኻ ክትኣቱ እያ። እታ ምፍንጫል ኣብኣ ክትመፅእ እያ ማለት። We don't go, we don't derail history። ንቕድሚት ኢና ክንደፍኦን ከነብሎን ዘለና ማለት እዩ። እዚ ኣተሓሳስባ እዚ ክምዕብል ኣለዎ። ዋላ እዚ ናይ ዓንቀፅ 39 ናቶም ስለ ዝኾነ ንሕና ናትና እውን ስለ ዘይወዳእና ናትና እውን ስለ ዘይገበርና ከም ሓሳባት ኢና ነቕርቦ እምበር ኢድና ኣቲና ክሳይ ንገብሮ ምኽንያት እዩ። ካልኣይ ነገር ምስኡ ዝኸይድ እንታይ እዩ? እቲ ኢንተርቨንሽን ኢንተርዲፐንደንስ እዩ ዘድልየና እምበር ኢንተርቨንሽን ኣይኮነን ዘድልየና። ምምርኳስ እዩ ዘድልየና እምበር ኢድ ኣእታውነት ኣይኮነን ዘድልየና። ኢድ ኣእታውነት ከዓ ሂስቶሪካል ከዓ ርኢናዮ ኢና። ኣብ ሂስትሪ ናትና ርኢናዮ ኢና፣ ተቐፂዕናሉ ኢና። ኣብ ደይግብኦም ደቂ ሃገር ክዕረቑ ዝግብኦም ደይ ደቂ ሃገር መፂኦም ንደቂ ሃገር ዝያዳ ፅልኢ ከም ዘማዕብሉ ገይሮም ማለት እዩ። ወያነ እዚኦም ገይሮም ምስ ስርዓት ናይ ኣስመራ ኮይኖም እሱ እቲ ናይ ፀላኤ ፈታዊ ዝበሃል ቀዳማይ ፀላኢ እቲ ግዜ እቲ ውድብ ጀብሃ ዝበሃል ሲ ቀዳማይ ፀላኢ ናይ በዓል ኢሳያስ እዩ ነይሩ ማለት እዩ። ኢሳያስ ከዓ ነቶም ኩሎም ናቱ ሲስተም ዘለዉ ኣደናጊርዎም ሕራይ ኢሎሞ ማለት እዩ። ሕራይ ኢሎሞ ሓመድ ገይሮምና፣ ምስ ወያነ ኮይኖም ሓመድ ገይሮምና ማለት እዩ። ነታ ውድብ ክንዲ ጎቦ ትኸውን ተወዳዳሪት ኮይና ክንዲ ትኣቱ ዓዲ እሞ እቲ ባላንስ ተረኺቡ ሽዑ ናይ ተሓላሎ ክስታይ ተረኺቡ ናብ ሰላም እናማዕበልና ክንዲ ንኸይድ ብዘይ ውድድር ኮፍ ከም ዝብል ሓደ ነገር ገይሮሞ ማለት እዩ። ክኸውን ተኻኢሉ ማለት እዩ። ስለዚ እቲ ኢንተርቨንሽን ንባዕሉ ክኹነን ኣለዎ። ሂስቶሪካሊ ስለ ዘይጠቐመና ንሕና ንገብሮ ኢንተርቨንሽን ጉዳይና ገዲፍና ኣብ ካልኦት ከዓ ሕጂ ከዓ ዓመፀኛ ጉዕዞ ጌጋ ስለ ዝኾነ ካብኡ ክንመሃር ይግብኣና ማለት እዩ። እዚ እቲ ናይ ፀላኤ ፀላኤ ዝብልን ምስቲ ናይ ምፍንጫል ናይ እንታይ ካ ትብሎ ናይ ኣተሓሒዘ ምስቲ ናይ ያ፣ ፅቡቅ። ንኩሉ ኣስፋሕ ኣቢልካ ንኩሉ ኣሳሲርካ እውን ገሊፅካዮ። ኣብ መጨረሻ ግን ድሕሪ እዚ ኩሉ ዝገለፅካዮ ይኹን ድሕሪ እቲ ኩሉ ዘቕረብናዮ ሕቶን መልስን ንዓና ሕጂ ዘዋፅኣና እንታይ እዩ? ብፍላይ ኣብዛ እዋን እዚኣ ድሕሪ እቲ ኩሉ ሓርጎፅጎፅ፣ ድሕሪ እቲ ኩሉ ፍልልያት ኣብ ነንሕድሕድና፣ ቅድሚት ውግእ ዝነበሮ ኩነታት እውን ንዕኡ ምስቲ ኩሉ ጉዕዞ ናይ 30 ዓመት ኣብቲ ተቃውሞ ደንበ ነቲ ዝነበረ ሓርጎፅጎፃትን ፀገማትን ቁሩብ ኣብ ደሓን ናይ ምቅርራብ ልፍንቲ ዶ ባይቶ ዶ፣ ዝኾነ ግንባር እናገበርካ ምቅርራብ ዝረኣየሉ ዝነበረ እቲ ድሕሪ ውግእ ናይ ኢትዮጵያ ዝተፈጠረ እዚ ሕጂ ክትትንትኖ ዝፀናሕካ ክሳብ ኣብ ውሽጢ እቲ ዝቆመ ልፍንትታት ይኹን ወላ ባይቶታት ይኹን ወላ ኣብ ውሽጢ ሓደ ውድብ ይኹን ወላ ብደረጃ ውልቀ ሰባት ከማን ኣብ ነንሕድሕድና ዓብዪ ፀገማትን ገለን ፈጢሩልና ነይሩ። ኣብዛ እዋን እዚኣ ድሕሪ እቲ ኣብ ኢትዮጵያ ዝነበረ ውግእ ቁሩብ ኣብ ብዕርቂ ክዛዝም ኣብ ዝጀመረሉ ግዜ እታ ሓዳሽ ኣብዛ እዋን እዚኣ እታ ናይ ሓድነት ብሓባር ሓደ መሪሕነት፣ መንግስቲ ኣብ ግዳም ወይ ብዙሕ ዓይነት መግለፅታት እናተባህለሉ ብሓደ ክንቃለስን ብሓደ ኮይንና ነዚ ስርዓት ሕጂ ክንኣልዮ ኣለና ዝብል ወፈራታት በትን በትን ይረአ ኣሎ። እስኻ ብወገንካ ከም ፍታሕ እቲ ቀንዲ ክኸውን ዝግብኦ ኣብዚ እዋን እዚ እንታይ ትብል? ፅቡቅ። ወል ሕጂ እንታይ ኢና ንገብር ማለት እዩ? ሕጂ እውን ታሪክ ኢና ንውከስ ማለት እዩ። ኩሉ ግዜ ከፀግመካ ከሎ ናምበር ዋን ከተምፅኦ ዘለካ እንታይ እዩ? ታሪክ ኢካ ትውከስ። ሕጂ እንድሕር ታሪክና ርኢና፣ ናይ ቀረባ ታሪክና ናይ ቀደም ዋላ ንግደፎ፣ ካብ ምሕዝነት ጀሚርና ንነጀው ንምፃእ እንታይ እንዳኾነ እዩ? እንታይ ስለ ዝኾነ እዩ ክዕወት ዘይከኣል? ምሕዝነት ተጀሚሩ ኩላህና ደጊፍናዮ፣ ተሓጒስና ማለት እዩ። እምበኣር ምትሳእ ኣሎ እዩ ኢልና ኩላህና ተሓጒስና ማለት እዩ። ዳሕራይ ንሱ ተቐይሩ ናብቲ ካልእ ናብ ኪዳን ዘሎ ገለ ዘሎ ከይዱ ማለት እዩ። ንዑ እውን ደጊፍናዮ፣ ከምቲ ዓንተወይ ዝበልኩኹም ንድግፎ ንነቕፎ ከምዚታት እንዳበልና ንኸይድ ነርና ማለት እዩ። ስለምንታይ እዩ ሓደ ተለላይ ፈፃሚ ኣካል ኮፍ ከብል ዘይከኣለ? ከም ኣገላልፃ ቅድሚ ሕጂ እውን ዋላ ብግዜ ፓልቶክ ንዘራረበሉ ነርና። ኣነ ሓደ ግዜ እውን ከም ጋሻ ኮይነ ዝቐረብኩሉ ነይሩ። እዚ ርእይቶ ሓደ ኣመራርሓ ክህልወና ኣሎ፣ ዝውክለና ኣካል ክህሉ ኣለዎ። ነንበይንና ኩላትና ጫውጫው ክንብል ዋላ ሓንቲ ተሰማዕነት ክንረክብ ኣይንኽእልን ኢና። ስለዚ እንተ ደኣ ንሕና ብቑዓት ኣካላት ከነቐምጥ ክኢልና ኣብ ቅድሚት ንኩላህና ዝውክሉ በዚ ቋንቋ እዚ ብተጠርነፈ ቋንቋ ክንዛረብ ተኽኢልና ድማ እቲ ኣብ ግዳም ኮይንና ክንገብሮ ንኽእል ነገር ከነማልኦ ንኽእል። ሽዑ ሓሳባትና ናብ ዓድና ከዓ ክንዝርግሕ ንኽእል ወዘተረፈ። እዚ እውን ሽዑ ሒዝና ኢና ጌርናዮ። እዚ ሕጂ መፂኡ ዘሎ ዳሕራይ ካልእ ኣጋጣሚ ዝመፀ ማለት እዩ። ሃንደበታዊ ሓደጋ እዩ እዚ ሕጂ ዝመፀ። ቀፅል ባሻይ። እወ፣ ሕጂ ንሕና ክንገብሮ ዝግባኣና እምበኣር እንታይ እዩ ማለት እዩ? ሕጂ ቅድሚ ሕጂ ዘየዕወቱና ነገራት ኣብ ግምት ኣእቲና ዘይፈተናዮ ነገር ኢና ክንገብር ዘለና። ቅድሚ ሕጂ ኩሉ እዩ ዳኣትወን፣ ኩሉ ዳኣትዎ ኢለ ብዙሕ ግዜ ዝዛረብ እየ ኣነ። ኩሉ ዝኣትዎ እንድሕር ጌርካ ኩሉ ይኣትዎ እሞ ፋሕፋሕ ኢኻ ትብል ማለት እዩ። ምክንያቱ ኩሎም መፃወቲ ገብርሉ። ኢትዮጵያ ኣብኡ ኣትዉ ነይሮም፣ ህግደፍ ኣብኡ ኣቱ፣ ሓደ ነገር ገለ ግዳማውያን ሓይልታት ኣብኡ ኣትዉ፣ ገለ ኣብኡ ኣትዉ። ስለዚ ንስኻ ኣይትብላዕ ኣይትስተ ኮንካ ትተርፍ ማለት እዩ። ሃይለ ዓውሰ ድዮም ዝብሉ ኮንካ ትተርፍ ማለት እዩ። እዚ እቲ ታሪክ ዝመሃረና ነገራት እዩ። ሕጂ ድማ ከምኡ ኮይንና ፀኒሕና። ኩሉ ኣትዩና፣ በቲ ኣትዩና፣ በቲ ተመናጪትና፣ እታ መስመር ቀንዲ ደየላ ዳርጋ ኮይና ማለት እዩ። ናው ካብዚ ኩሉ ተመክሮ እዚ እንታይ ንገብር? እንታይ ንመሃር? እንታይ ንጠልብ ንኻልኦት? እንታይ ከ ጀንዊንሊ ንደሊ? ክልተ ነገር እዩ። ነታ መስመርና ቀዳማይ ፀላኢና ኣብ ዓለም እዚ ስርዓት ኢሳያስ ከም ምዃኑ የማን ፀጋም ብዘይብላ ብዘይተዋልእ መንገዲ እገድፎ ኸውን ኢዶ፣ ህዝቢ ኤርትራ እኮ ለዋህ እዩ፣ ይቕረ በሃሊ እዩ። እዚ እኮ ናትና እቶም ታሪክ ዝፅሕፉን እቶም ቅዋም ዝፅሕፉን ገለ ዝገብሩን እኮ ዝዛረብዎ እኮ እዩ። ለዋህ እኮ እዩ፣ እንድሕሪ ተመሊሱ ከምዚ ገይሩ እኮ ህዝቢ ኤርትራ እኮ ቅረ ክብለሉ ይኽእል እዩ ገለ። ኖ፣ ኖ፣ ኖ። ሕጂ ከምኡ ክትገብር ክትብል ነታ ዓንቲ ወይ ዝበልናዮ ሕቶ ተሓታትነት ትቐብራ ኣለኻ ማለት እዩ። እንድሕር ንሳ ተቐቢራ ድማ ሕጊ ዋጋ የብሉን፣ ቅዋም ዋጋ የብሉን ማለት እዩ። ስለዚ ቀዳማይ ፀመተና እዚ ስርዓት እዚ ፀንቂቕና፣ ፀንቂቕና ክሕከኽ ከም ዘለዎ ጌርና ከነቐምጥ ኣለና። ነፀይዋ ሞተት፣ ቀተልዋ ሞተት፣ እንታይ ገብሩ ንዓይ? ካብ ሞት ንላዕሊ ኣሎ ድዩ? ክንደይ ካባይ ዝበልፁን ክንደይ ካባይ ዝልብሙን ከይዶም እንዲ? ብምሉእ ህዝብናስ ከይዱ እንዲ? እንታይ ዶ ተሪፍዎ? ሕጂ እንታይ እሞ ከይከውን እሞ ክፈርህ? ተደልዮም ቀንፅሉ፣ ተደልዮም ገለ ግበሩ፣ ተደልዮም ገለ ግበሩ፣ ሰብ ዝረኸቦ ዝወረደ እዩ ዝወርደካ። ሽም ተራፊ እዩ፣ ተረዲእካ ኣለኻ? ሽም ግን ገዲፍካ፣ መልእኽቲ ገዲፍካ ትኸይድ ማለት እዩ ናብ ህዝብኻ፣ ናብ ተቓላሳይ። ምክንያቱ እቲ ትውልዲ፣ ሓረገ ትውልዲ ናትካሲ እንታይ ክወርስ? እዚ ኢኻ ኣብ ግምት ክተእቱ ዘለካ እምበሪ፣ ተቓላሳይ መጀመርያ ክትገጥሞ ትኽእል፣ ጥሜት ትገጥሞ፣ ሞት ትገጥሞ፣ ሕማም፣ ዕርቃን ኩሉ ገጥሞ ማለት እዩ። ንሕና ኣብዚ ግዳማዊ ዓለም ብኻልእ ኣገባብ እንተተኸደልና፣ ህዝብና እንድሕር ርኢናዮ ግን ጥራይ ነብሱ ዝኸይድ ዘሎ እንታይ ዝበሃል እዩ። ስለዚ ብግምት ክነእቱ ኣለና። እምበኣር እታ ቀዳመይቲ መስመር ንሳ ኮይና፣ እታ ካልኣይቲ ክንገብራ ዝግብኣና ሕጂ በዓል መን እዮም ብሓንሳብ ዝቃለሱ ድሕር ኢልና፣ እቶም ኣብዛ ተራር መድረኽ ፅሒፈያ ነይረ፣ ዘርጊሐያ ነይረ ከማን ኣብ፣ መን ኢኻ ትብሎ፣ ኣብዚ ፌስቡክ። ኣብዛ ተራር መድረኽ ንቕንቕ ዘይበሉ ኣካላት ናብ ወያኔ ገጾም ዘይከዱ፣ ናብ ህግደፍ ገጾም ዘይከዱ፣ ቅድም ነብሶም ክውድቡ ኣለዎም፣ ደው ክብሉ ኣለዎም። እዚ ማለት ዲስሬጋርድ ምግባር ንኻልኦት ማለት ኣይኮነን። ጽንዓቶም ምርግጋጽ፣ ኣወዳድብኦም ምጽፋፍ እዩ ማለት እዩ። ጠለብ ከ እንታይ ይጠልቡ? ነቲ ተጋጊኻ ኣለኻ ዝበልዎ ኣካል፣ ኣካለይ ኢኻ፣ ኣካለይ ክትከውን እንድሕር ኮንካ ግን ካብ ታሪኽካ ክትመሃር ኣለካ። እዚ ትማል ዝገበርካዮ ንኹላትና ዝበተነ፣ ኣብ ፋሕ ጭንግራሕ ዘእተወና እሞ መፍቶ ጸላኢ፣ መፍቶ እቲ ቀዳማይ ጸላኢና ዝገበረና ዕድል ዝሃበ፣ ዕድሚኡ ንኽውጥጥ ዝገበረ፣ ካብ ዝገበሩ ምኽንያታት ንስኻ ኢኻ እሞ እታ ዝገበርካያ ጌጋ እመነላ እያ። እሱ እዩ እቲ ብቋንቋ ትግርኛ ተራ ይቕረ ምባል ማለት እዩ። ይቕረ ምብህሃል ማለት እዩ። ብፖለቲካዊ ኣዘራርባ ነቐፌታ፣ ነብሰ ነቐፌታ ንምዝውታር ማለት እዩ። ስለዚ ክሪቲሲዝም፣ ሰልፍ ክሪቲሲዝም ዘይኣትዎ ቃልሲ ጀንዊኒቲ የብሉን፣ ብቕዓት የብሉን፣ ብሩህ መጻኢ የብሉን፣ ዕድል የብሉን፣ ተኣማንነት የብሉን። ትራስት ቢልዲንግ ክትገብር እንድሕር ኮንካ፣ ዋላ ኣብ ተራ ህዝብና ተጋግየ እሞ ንሕማቕ መዓልቲ የለኹም በላ ኣይተሓዙለይ እዩ ዝበሃል። ዋይ እንታይ ገበርካ እብሉ ሽዑ እቶም ኣቦታት። እብለካ ኣሎ በጃኻ፣ ካብ ተጋግየ ንላዕሊ እሞ እንታይ ኢኻ ክብለካ ደሊኻ እብሉ ብተራ ዘራርባ ናትና። ኣብ ፖለቲካ ተኮይኑ ከዓኒ ሰልፍ ክሪቲሲዝም ናልካ ትብል። This was wrong, wrong direction ወሲድና፣ ከምኡ ኮይኑ መሲሉ ተራእየና፣ it was wrong፣ ክጠራርፈና ዝኸኣለ ኣይኮነን። ምክንያቱ ተረሲዖም እኮ ንሳቶም ሕጂ ዝሓገዙ፣ ዝጥቀሙ፣ ወይ ዝሕግዙ ወይ ዝሕገዙ መሲልዎም እዮም ከምኡ ገይሮም። ግን ክልቲኡ ፋልሲ ኮይኑ ማለት እዩ። ምክንያቱ እቲ ዳይሬክሽን ናይ ቃልሲ ናይ ኢትዮጵያ ካልእ መኣዝን ወሲዱ ማለት እዩ። ነዚ ቪዥን እዚ እውን ኣይረኣይዎን። ኣነ እንታይ ኢለ፣ ነብስኻ ክሳይ ምባል ትኽእል ካብ መጀመርታ። እዚኦም ኩሎም ሓደ ኮኑ ሰለስተ ኮኑ ኢለ። ከምዚ በስመ ኣብ ወልድ መንፈስ ቅዱስ ሓደ ኮኑ ሰለስተ ኮኑ ትብሎ፣ ሓደ ኮኑ ሰለስተ ኮኑ ኢለ። ኢሳያሶም፣ ወያኔኦም፣ መን ሽሙ፣ ኣብኦም፣ ዶክተር ኣብይ። ኣብኦም፣ እዚኦም ሓደ ኮኑ ሰለስተ ኮኑ እዮም። ወላ ሓንቲ፣ ኩሎም ዲክቴተርስ እዮም። ሕጂ በዓል ኣብይ ንበዓል ወያኔ እቲ ጁንታነት ተሪፉልኩም ኣሎ ብልዎም ኣሎ። ተሪፉልና ይብሉ ኣለዉ። ሸፋቱ ክበሃሉ ተፀኒሖም፣ ከምዚ ክበሃሉ፣ ጁንታ ክበሃሉ ተፀኒሖም፣ እዚ ተሪፉ ይብሉ ኣለዉ። እንድሕር ከምዚ ጌርካ ኣብ ሓደ ክልተ ሰለስተ ዓመት ናትካ ቪዥን ክሳዕ ከምዚ ቆምጣዕጣዕ ዝብል ዝበላሾ ድሕር ኮይኑ፣ you are not a leader። መራሒ ኢኻ ማለት ኣይኮነን። እዚ ክትዛረቦ ዘለካ ናይ ውሳኔ ቦታ ኮፍ ኢልካ ናይ ብሓቂ ብርቱዕ መፅናዕቲ ክትገብረሉ ኣለካ። ቀዳማይ እንታይ ዝበሃል ናትካ ድማኒ ሓይልኻ ግዳማዊ ሓይሊ ከም ዘይኮነ ክርዳእካ ኣለዎ። ህዝብኻ ከም ምዃኑ ክርዳእካ ኣለዎ። ስለዚ እቲ ክግበር ዘለዎ ሕጂ ናብቲ ሕቶኻ ክመፅእ፣ መጀመርያ እዚኦም ኣብ ሓደ መስመር ዝነበሩ ሓድነቶም ክገብሩ። ብቀዳማይ ይመስለኒ ንህለ መዓሾ እውን ኣብ ናይ መን ሽሙ ቀሪቡ ከምኡ ዓይነቱ የብል ነይሩ። ከምኡ ተመሳሳሊ ሕቶ ቀሪብዎ ከምኡ ዓይነት መልሲ ይህብ ነይሩ ማለት እዩ። ኢንፋክት ኩሉ ሻዕ ስለ ንመያየጥ ሓሳባትና ዳርጋ ተቐራረበ እዩ፣ ዳርጋ ሓደ እዩ ማለት እዩ። ከምኡ ዓይነት ይብል ነይሩ። ስለዚ እቶም ካልኦት ድማኒ ናበይ ኣብ ስጋ ተወደቐት ሓመድ ኢልካ ትስስሲ፣ እዚኣ ተጋጊኹም ነርኩም ክንብሎም ግቡእና እዩ። እንድሕሪ ሸለል ንብሎም ኮይንና ግን ንጥቕሞም ኣይኮንናን ዘለና። እንደገና ከምኡ ዓይነት ክገብሩሲ መንገዲ ንኸፍተሎም ኣለና። ኣነ ኣዕሩኽተይ ኩሎም ሕጂ ብሙሉኣቶም ዳርጋ 99% ሲ ኣብኡ ግዒዞም። ንዓይ እምበሺ እንታይ ኢሎም መጀመርታ ገሊኦም፣ ኪድ በል ናብቶም ህግደፍካ፣ ናብቶም ንሕና ንሱ ናብኦም ኪድ ኢሎም ገሊኦም ደፋራት ከዓ ተረኺቦም ማለት እዩ። ገሊኦም ግን መስኪሮም ኮንሲስተንት እዩ ባሻይ፣ ኣብ ህግደፍ ዘሎ፣ ኣብ ስርዓት ኣስመራ ዘለዎ ኣረኣእያ ኮንሲስተንት እዩ ኢሎም። ቴንክ ዩ ከዓ ኢሎም ማለት እዩ። ገሊኦም ግን ክሳብ ፀርፊ እውን ከይተረፈ ተመጣጢሮም ማለት እዩ። ንዕኦም ትሽከሞም፣ ኣነ ሕማቕ ኣይመለሽክሎምን። ደሓን መን እዩ ህግደፍ ድኸውን ሲ ፅባሕ ንግሆ ንረአ ኢና ኢለ ሓሊፈዮም ማለት እዩ። ሕጂ ተሳቂዮም ይነብሩ ኣለዉ። ልቦም ጠፊእዎም። ኣነ ዋላ ሓደ ኣይደፈርክዎን። ዋላ ሓደ ፖለቲካዊ ፀቕጢ ገይረሎም። ፖለቲካዊ ፖለሚክስ እንተልዩ እውን ተበለፅቲ ተኮይኖም ተበለፅቲ ብሎም። ህርፋን ፀባ ዘለዎ ስጋ ጉድማይ ወደአ ይብሎም ብቋንቋና። ህርፋን ስልጣን ክብሉ ኣብ ገደል ዝኣትዉ ማለት እዮም። እዚ ፖለቲካዊ ዘረባ እዩ። ስለዚ ድሕሪ ሕጂ እውን ክገጥመና እኽእል ስለ ዝኾነ ፖለቲካዊ ተንታን ዘለዎ ዘረባ ክነቐምጠሎም ንኽእል ኢና። ግን ድፍረት ዘለዎ ዘረባ፣ ንዕኦም ፀርፊ፣ ንዕኦም ዝኾነ ይኹን ነገር ድፍኢት ክንገብር፣ ዘይምኽባር ዝዓይነቱ ብፍፁም ክንትንክፎ የብልና ማለት እዩ። ሕጂ ብቐዳማይ እውን ኣብዚ ናይ ሕሩይ፣ ኣብ ናይ ኣራሚት ሽማግለ ደመ ቀሪቦም ነይሮም ኢለ ነይረ። ሽዑ እውን ኣብዚ ምዕቡል ዓለም እኮ ዋላ ብሰድያ ከይተረፈ እኮ እዮም ዝደራበዩ ዘለዉ። ግን ብሓንሳብ ከዓ ከይዶም ሻሂ ሰትዩ። ኣብ ናይ ኣሜሪካ እንድሕር ርኢኹም ትዝክሩ እንድሕር ኮንኩም፣ ኣብ ሓደ ሕታመይ ገይረዮ ነይረ። ጄምስ ካርቪል ዝበሃል ነይሩ፣ ናይ ኣድቫይዘር ናይ ካምፔይን ናይ ዴሞክራትስ፣ ብግዜ መን እዩ ነበረ እቲ ምርጫ? ንሱ ናይ ዴሞክራትስ እዩ። ሰበይቱ በዓልቲ ቤቱ ግን ሪፓብሊካን። ናይ ክሊንተን። ኣብ ናይ ክሊንተን ግዜ ድዩ ነይሩ? እወ። ሕጂ ርኢኻ፣ ንሱ እታ ሰበይቱ ግን ናይ ሪፓብሊካን ደጋፊት እያ ነይራ። ስለዚ ክሳዕ ክንድዚ እዩ እቲ ንቕሓት ዝድይብ ማለት እዩ። ናይ ኣረኣእያ ፖለቲካኻ ስለ ዝተፈለየሲ ንስኻ ተባኣሲ ክትከውን ኣለካ ማለት ኣይኮነን። ነዚ እዩ ኣብ ታሪኽና ክንርድኦ ዘይከኣልና ኣብ ሜዳ ነዘን ኩለን ውድባትና ህልም ከም ዝብላ ዝገበረ። እንዳ ዓጂብ ተትህሉ፣ እንዳ ሳበ ተትህሉ፣ እንዳ ጀብሃ ተትህሉ፣ ህዝባዊ ግንባር ከም ዘሎ ተትህሉ፣ እዚታት ኩሉ ሓይሊ ኤርትራ እዩ እምበር ንኤርትራ ዘማዕብላ ውድድራት እዩ እምበር ንኤርትራ ዝለቁሳ ኣይኮነን። ስለዚ ሕጂ ድማ ካብኡ ክንመሃር ይግባኣና። ስለዚ ነዚኦም ዲስሬጋርድ ክንገብር ኣይኮናን። ፅባሕ ንግሆ ንሕና ግን የድልየና ኣሎ ሓያል ኣወዳድባ ናይ ፅንዓት ዘርኣዩ ሰባት የድልየና ኣሎ። ብድሕሪኡ እዚኦም ክንጠልቦም ኢና። ዝጠልቡና ነገር ተልዩ ከዓ ንዓና ይጠልቡና ማለት እዩ። ንሕና ዘጉደልናዮ፣ ንሕና ዘይንሪኦ ነገር እንድሕር ልዩ ይሓቱና ማለት እዩ። We will discuss about it and we will debate ድማ እንታይ እዮም ተጋጊዮም፣ እንታይ እዮም ገይሮም ከዓ ደድልዮም እንተኮይኑ ከዓኒ we are ready to debate ማለት እዩ። ዲቤት ክንገብር ኣብዚ ዝሓለፈ ደፎት ናይ ቀደምሲ ኣብዚ ዝሓለፈ 3 ዓመት ንድሕሪት 30 ዓመት ኢና ተመሊስና ብምኽንያት እዚ ሕጂ ተወስደ ላዕልን ታሕትን ማለት እዩ። ስለዚ ንዓና ጠንጢኖምና ከይዶም እዮም ጉዳይ ዓዶም ክገብሩ እቶም ዝድግፉና ንድግፎም መሲልና ዝረኣየና ዝነበረ፣ ንሕና ንበይንና ተሪፍና ማለት እዩ። እቶም ደቂ ዓዲ ሕጂ ብዛዕባ ዓድና እንታይ ንግበር ክርዳኣና ኣለዎ። Let's debate። ካልእ እቲ ኣብ ግዳም መንግስቲ ደልካ ወሲኽካሉ ዲኻ ዋላ እንታይ ኢኻ ኢልካ? ያ፣ እቲ ንኹሉ ኣብዚ እዋን እዚ ካብቲ ዝድለ ዘሎ ብብዙሕ እውን ዝስማዕ ማለት እዩ። እቲ መንግስቲ ኣብ ግዳም ዝብል ኩን እቲ ሓደ ዓብይ ጽላል ናይ ምፍጣር፣ ሓደ መሪሕነት ክህልወና ኣለዎ ገለ ዝብል ኦልሬዲ እዚ ኣጠቓሊልካ ክትገልጾ ዝጸናሕካ እዩ። እቲ ክኸውን ዝግብኦ ኦልሬዲ ዳርጋ ኣቐዲምካ ገሊጽካዮ። ግን ብዛዕባ እዛ ናይ መንግስቲ ኣብ ግዳም ትብል፣ ክሳብ ሕጂ ብዝያዳ ትኸይድ ዘላ ጉዳይ እንድያ፣ እስኪ ብኣ ገለ በለና። ያ፣ ቨሪ ጉድ። ጽብቕቲ። ንሳ እታ እዚኣ ጭርሖ እዚኣ፣ ወይ እዚኣ ኣገባብ ቃልሲ እዚኣ ሓዳሽ ኣይኮነትን። ከምቲ ኩሉ ሻዕ ዝብላ ቀደም ነዊሕ ነዊሕ ዝገበረት እያ። 30 40 ዓመት ዝገበረት እያ። ካብቶም ዝልለዩ ዝብልዋ ድማ ሕሩይ እዩ ማለት እዩ። እዞም ናይ ሕጂ ናይ ዓወተ ዝበልዋ ኣብዚ ቀረባ እዋን ዝበልዎ ማለት እዩ። ሕጂ ፍታሕ መሲሉ ዝረኣየካ ፕሮፖዝ ክትገብር ግቡእ እዩ፣ ዋላ ሓንቲ እንታይ ዝበሃል ኣይኮነን። ግን does it work? ክሰርሕ ይኽእል ድዩ ኣይክእልን እዩ? እንታይ ኣሎ ዘድልዮ ንዕኡ? እዚኦም ኩሎም ከተጽንዖም ኣለካ ማለት እዩ። ስለ ዝገበርካዮ ንዕኡ ስለ ዝኣወጅካዮ፣ ኣዊጆም ኣለዉ መንግስቲ ብግዳም እሞ ኢሎም ዘኽዘኽ ኢሎም ዝመፁኻ ኣለዉ ማለት ኣይኮነን። ሎሚ ድማ ዓለም ከዓ ኣበይ ከም ዘላ ከዓ ከተፅንዕ ኣለካ። ሎሚ ናይ በዓል ኣሜሪካ ኹን ናይ ዝኾነ ይኹን እንታይ ዝበሃል ኣተሃላልዋ ከምቲ ናይ ቅድም ኣይኮነን። ንባዕሎም እውን ተቐይሮም ኣለዉ። ምኽንያቱ እቲ ዝገብርዎ ዝነበሩ ቅድም ዘሊሎም ኣትዮም መንግስታት ምቕያር ወይ ሓደ ነገር ምግባር ነዚ ገዲፎሞ እዮም ሕጂ። ምኽንያቱ ህዝቦም ባክፋየር ስለ ዝገበረሎም፣ ብኻልእ ኣገባብ እዮም ነቲ ድሌቶም ክዕውቱ ላዕልን ታሕትን ዝብሉ ማለት እዩ። ኣብ ዓዶም ዘላ ዲሞክራሲ ይዕኩኽዋ፣ ይጥንቀቑላ ማለት እዩ፣ ይፈርህዋ ማለት እዩ። ግን ካብታ ዶቦም ወፂኦም ምስ ከዱ ግን ብኻልእ ኣገባብ ቃልሲ ብኢንተርቨንሽን ፊዚካሊ ባዕሎም ከም ናይ ኣፍጋኒስታን፣ ናይ ዒራቅ፣ ናይ ገለ መለ ገለ ዘይኮነ፣ ናይ ሊብያ ከምዚታት ዘይኮነ፣ ሕጂ ኣብ ነንሓድሕድካ ህውከት ከመይ ገይሩ ከም ዝመፅእ ሓንቲ ነገር ዋላ ፀባብ ነገር ንዕኦም ትጠቅም እንተረኺቦም ዋላ ዘይትኸውን ከላ ይድግፍዋ ማለት እዩ። ንኣብነት ንወያኔ ስኖም ነኺሶም ክድግፍዎም ፀኒሖም። ነዚ ኩሉ ኣልቃዒዳ ዝብልዎ ዝነበሩ ቀደም ኣብ ማእከላይ ምብራቕ ንዕኡ ነቲ ዝሃርምዎ ዝነበሩ ንዕኡ ይድግፍዎ ማለት እዩ። ሕጂ እቲ ሲትዌሽን ይቕየር ኣሎ። ኢማጂን ኢራንን የመንን ከይተረፈ ይቀራረቡ ኣለዉ ማለት እዩ። ሕሰብዎ። ስለዚ American situation is declining now። እቶም ሊቃውንቲ ናታቶም ከማን ኣሜሪካን ኢምፔሪያሊዝም ዲክላይን ይገብር ኣሎ ማለት እዩ። ብምንታይ ዲክላይን ዝገብር? ብቁጠባ እንድሕር ዲክላይን ገይሩ ፖለቲካል ዲፊሸንሲ ከዓ የምፅእ ማለት እዩ። ምክንያቱ እቲ ፖለቲካ ሪፍሌክሽን ናይቲ ፖለቲካ ናይቲ ኢኮኖሚክ ፓወር እዩ። ካብቲ ቁጠባዊ እንታይ ዝበሃል ምዕባለ ዘንፀባርቕ እዩ ናትካ ንቕሓት ኣመሓዳድራ ማለት እዩ፣ እቲ ፖለቲካ ማለት እዩ። ስለዚ ናቶም ሕጂ እንታይ ይኸውን ኣሎ? የንቆልቁል ስለ ዘሎ መተካእታ ናይ ዶላር እውን እናተደለየ እዩ ዝኸይድ ዘሎ። ሕጂ ወርልድ ዋይድ ካረንሲ ክኸውን ንሱ ናቶም እንዳተረፈ እንዳዘለቐ እዩ ዝኸይድ ዘሎ ማለት እዩ። ባዕሉ ንበዓል ፑቲን ከውድቑ ዝገበርዎ እንታይ ዝበሃል ሕጂ ሩፒ ንባዕሉ ሓያል እንዳኾነ ከይድ ኣሎ ማለት እዩ። ስለዚ እንታይ ይገብሩ ኣለዉ ማለት እዩ? እቶም ካልኦት መወዳድርቶም በዓል ቻይና፣ በዓል ሩስያ ገለመለታት ድማ እንታይ ይገብሩ ኣለዉ? ከጠንክርዎ ነቲ ናቶም ሓድነት፣ ናቶም ካረንሲ ሓያል ክኸውን ላዕልን ታሕትን ይብሉ ኣለዉ ማለት እዩ። Which is, it looks like it is working። እዚ ኢሎም ሓሲቦም ስለ ዝገበርዎ ከዓ እቲ ብሪክስ ትበሃል ዝፈጠርዎ ካብ ቀደም ቅድሚ ክንደይ ዓመታት ዝፈጠርዎ ነዚ ደረጃ እዚ ነዚ ሕጂ ዝመፅእ ዘሎ ኩነታት እዚ ሕጂ ዘለናዮ ስለ ዝሓሰብሉ እዮም ንሳቶም። እዚ ስለ ዝሓሰብሉ እዮም ዝኸዱ ዘለዉ። ስለዚ ንሕና ሕጂ ክንውስን ከለና ኩሉ ግዜ ጥንቁቕ ዝኾነ ውሳኔ ክህልወና ኣለዎ እምበሪ ዒራ ኣሜሪካ ክትገብረልና፣ ዒራ ሩስያ ዶ ቻይና ዶ ክትገብረልና ኣብ ዝብል ስቕ ኢሉ ህዉኽ ዝኾነ ስጉምትታት ወሲድና፣ because leadership is about decision also። ክንውስን ከለና ጥንቁቕ ዝኾነ ውሳኔ ክንውስን ኣለና። ሃይለ ስላሴ እኳ ዝኽእሎ ነዚ ግደፎ ዶ ካልእ፣ ሃይለ ስላሴ ንባዕሉ እኮ ምስ ክልቲኦም ዝምድናታት ጽቡቕ ነይሩ። ምስ ሶቭየት ጽቡቕ ዝምድና ነይርዎ፣ ምስ ኣሜሪካ ጽቡቕ ዝምድና ነይርዎ። ዋላ እኳ እቲ ሚዛን ዝፈላለ እንተኾነ ንክልቲኦም ግን ይጥቀመሎም ነይሩ። እታ ናቱ ንግስነት ከዓኒ ትኸይድ ነይራ ማለት እዩ። ካብ ውሽጢ ብዝመፀ መንገዲ ሽግር ገጢምዋ ድሓር እቲ ነገር ክስታይ ኮይኑ እምበሪ ይኽእሉ። እቲ ኣብቲ ፖሊሲ ክትሪኦ ከለኻስ ወላ ንጉስ ከሎ ሃፀይ ከሎ ካብዞም ናትና ሕጂ ዘለዉ ይሓይሽ ነይሩ ማለት እዩ። ወይረኣዝ ናትና መራሕቲ ዝበሃሉ ግን ሕጂ ኣብዚ ምስ መፁ ያ፣ ቀፅል ባሻ። ሕጂ ኣብዚ ምስ መፁ እንታይ ኮይኖም? በቃ ኣንፃር ሃፀይነትን ፅዮንነትን እናበሉ እዚ ኩሉ ነዚ ህዝቢ ርእሱ የሕምምዎ ነይሮም። ሕጂ ምስ መፁ እዚ ብኣሜሪካ ክትጥዕም መዓት እኳ የብልዑኻ የስትዩኻ ዶ እንታይ ዶ በይደስ ከምዚ የምህሩኻ ዶ ገለታት ክብል ጀሚሩ። እንታይ ደኣ ክገብሩኻ? ሲስተም እኮ እዩ ተሰሪዑ ዘሎ። ኣብ ዓዶም ዘሎ እኮ ሲስተም እኮ እዩ ኮፍ ኢሉ ዘሎ እኮ። እቲ ሲስተም እኮ እዩ ንዓኻ ከም ትመሃር ዝገብረካን ከም ትበልዕ ትሰትን ዝገብረካን ከም ትኽደን ዝገብረካን እሱ እዩ። ኣብ ሽወደን እንድሕር ከይድካ ተሰዲድካ እቲ ሲስተም ኣብኡ ኮፍ ኢሉ ኣሎ እምበር ንሕሩይ ተባሂሉ ኣይኮነን ሲስተም ኣብኡ ኮፍ ዝብል ወይ ንሓደ ተባሂሉ ኣይኮነን። ስለዚ ሲስተሚክ ኣንደርስታንዲንግ ክህልወና ኣለዎ። ስደት ንሕና ተሰዲድናሲ ንዓና ስደተኛታት ስለ ዝኾንና ፌቨር ኣይኮኑን ዝገብሩልና ዘለዉ። እቲ ተኺሎሞ ዘለዉ ቻለንጅድ ኮይኖም ብገዛእ ህዝቦም ቻለንጅድ ኮይኖም ተኺሎሞ ዘለዉ ሲስተም ንስኻ ኤክስፕሎይት ንክትገብሮ ኦፐን ኮይኑ ይፀንሓካ ማለት እዩ። ስለዚ ነዚ ዝርዳእ ኣመራርሓ ክህልወና ኣለዎ። ሓልዮምልና ኣይኮኑን። ዝሓልዩልና እንተትኾኑ ኣብ ዓድና መፂኦም ህውከት ከም ዝፍጠር ኣይምገበሩን። ኣብ ዓድና መፂኦም ነፃነት ዝግባኣና ነፃነት ኣይግብኦም እዩ ሃህ ኢሎም ከዓ እዮም ዝዛረብዎ። እዚ ንጥቕምና ኢልና ኢና እምበር ነፃ ክኾኑ ነይርዎም ዝብሉና እዮም። ንሕና ኣይግድሰናን እዩ ዋላ ዲክቴተር ይኹን ጥራሕ ምሳና ይኹን እምበር ዝብሉ እዮም ሃህ ኢሎም በዓል ኮነ። We have conditions. ኣታ እዚ ሃዊኽና እንታይ እዩ? ፕሊስ መን ኢኻ ሳምሶንግ ዘለኻ በጃኻ ኣይትኽፈታ። ኦኬ ባሻይ። ስለዚ ንሕና ኣገባብ ናይ ግዝያዊ መንግስቲ ክንፈጥር ከለና ቅድመ ኩነት ናቱ ባይታ ናቱ ብዓለም ለኻዊ ደረጃ ኣብ ግምት ከነእትዎ ኣለና እምበር ጭርም ኣቢልና ወሲድና እዚኦም ሕጉዝ ንኾኑ እዮም እዚኦም ከም ዝገብሩ ንኾኑ እዮም ኢልና ኣብ ሽግር ክንኣቱ ኣይግባኣናን። ኣመዓራሪና ዲና ኸ? ባይታ ሰሪሕና ዲና ኸ? እቲ ፖለቲካል ፕላትፎርም ናይ ሓድነት ጌርናዮ ዲና ኸ? እዚ ንብሎ ዘለና እዚ ፍልልይና እዚ ክንገልፆ ዝወዓልና እዩ። ኣብ ከምዚ ኩነታት ኢና ንዛረብ ዘለና። ስለዚ ሓደ ፎርሙላ ኮፍ ኢሉ መፂኡ ክሰርሓልካ እዩ ማለት ኣይኮነን። ገሊኦም ፍልስፍናታት ቅድሚ 200 300 ዓመት ዋላ ተነጊሮም ወላ ሓንቲ ኣብ ተግባር ዘይተለወጡ ኣለዉ። ከም ፍልስፍና ኮይኖም ኮፍ ዝብሉ ማለት እዩ። ስለዚ ንሕና ኣብ መንጎ ፍልስፍናን ኣብ መንጎ ሓደ ተግባራዊ ኣሰራርሓን ብካልእ ኣዘራርባ ኣብ መንጎ ክለሰ ሓሳብን ኣብ መንጎ ተግባርን ዘሎ ፍልልያት ክርዳኣና ይግባእ። ምክንያቱ እንድሕሪ ክለሰ ሓሳባውያን ጥራሕ ኮይንና ስጋ ዘይለበሰ ክኾነና እዩ። እቲ ስጋ ከልብሶ ዝኽእል ናይ ተግባር ድማ ከነጠቓልሎ ይግባኣና ማለት እዩ። ኢምፕሪሲስት ምዃንን ኣይዲያሊስት ምዃንን ኣብ ግምት ኣእቲና ክንዛረብ ኣለና ማለት እዩ። ባሻይ ኣለዎ ባይታ የብሉን። ኣብ ግምት ብዘእተወ ኢና ንሰርሕ እምበር ስለ ዝተባሃለ ኣይኮነን። Thank you, thank you ባሻይ። ዳርጋ እቲ ሕቶታት በዚሑ ነይሩ መስለኒ ምስቲ ዝተዋህበ መግለፂ። ልክዕ ዳርጋ 2 ሰዓት ጌርና። ሶሪ፣ ምናልባት ንነዊሕ ሒዝናኩም ካልእ ርእይቶታት ይኹን ሕቶታት ዘለኩም ክትህልዉ ትኽእሉ። ካብቲ ሕቶታት እውን ዝተረፈኒ ነይሩ፣ ግን ካብዚ ንላዕሊ ክፀንቆ ንባሻይ እውን ኣይደልን ኣነ። ስለዚ ኦኬ፣ እቶም ኣእዳውኩም ሓፍ ኣቢልኩም ዘለኹም ዕድል ክህብ ጅምር እየ። ግን ብዝያዳ እንተ ደኣኒ ሕቶ ኣለኩም እንተ ደኣ ኮይኑ ቀዳምነት ናብ ሕቶ እንተ ሃብና ይሓይሽ። ተደይ ኮይኑ ግን ዕድል ክህብ እየ ነቲ ርእይቶኹም ኣብታ ተወሰነት ካብቲ ተዛረበሉ ርእይቶ ወይ ሕቶ ክተቕርቡ። መዓሾ ብኣኻ ክጅምር። Wow, thank you ኣሚኖ፣ thank you ባሻይ። ብፍላይ ከዓ ንተጋዳላይ ሕሩይ ኣብዚ ዕድሚኡ እዚ ምሳና ንክንድዚ ሰዓት ኮፍ ምባሉ ከዓ thank you for that። ተባብዓና እዩ ንዓና። ኣነ እንታይ ኣቦይ ሓመዶም የቕልሎም፣ ኣቦይ ስነባራስ ሓደ መዓልቲ እንታይ ኢሎም፣ ላማስ ኣይትጥባሕ ግን ድማ ንዝሓበጠ ትጥባሕ። እንታይ እዮም ክብሉ ደልዮም? ብዛዕባ ታሪክ ክንዛረብ ንክንምሃረሉ ደኣ እምበር ንክንሃስየሉ ይኮነን። ሕጂ መብዛሕትኡ ግዜ እንታይ ምመረፅኩ ኣነ? ተስፋ ዝቆረፅናሉ ነገራት ኣሎ። ኣነ ካብ ዝርድኣኒ ካብ ኮረኮን ክሳብ ዝሕጂ ስኒ ብሓባር ናይ ሓባር ተመክሮ ዘለዎም እንዳተፈናጨሉ እዮም ዝኸዱ። ንኩለን በብናተን ተትጠቕሰን ማለት እዩ። ገሊኡ ድሕሪ 30 ዓመት ይፈላለ፣ ገሊኡ ድሕሪ 40 ዓመት ይፈላለ። ሕጂ ናብ ባሻይ እታ ሕቶ፣ ዋ ንጉስ ተረዓኹ ከዓ ጥራዕ ጥራዕ ይመፀኒ። መምህር ፍረወይንን ተጋዳላይ ሕሩይን ስለ ዝረኣኹ ከዓ እታ እስኻ ኣብ መወዳእታ ዘለዓልካያ ሕቶ ሲ ኣግሂደ ከኣትዋ ደልየ ኣለኹ። ጋቨርንመንት ናይ ኤክሳይል ንዓይ ዝቐለለ ዝቐልጠፈ ጠርናፊና ኮይኑ ምስ ዓዲ ዘተኣሳስረና ቀለቤት ንክንሰርሕ እውን ሌጂስማሲ ክንረኽበሉ ንኽእል ኮይኑ ይስምዓኒ። ኩሉ ግዜ ግን እንታይ ንብል? እቲ ኮንዲሽን እሲ ዝተማልአ ኣይኮነን ንብል። ኣነ ዲቴይልስ ናይቲ ኮንዲሽንስ ኣይተማልአን ንብሎ ዘለና ዝሓበጠ ይተኮስ ኢልና ንዘርዝሮ እንድሕር ዝዝርዘር ኣሎ ወይ ድማ ኖ በሲሉ እዩ እቲ ባይታ እንድሕር ይብሉና ኣለዉ። ሕጂ ተጋዳላይ ሕሩይን መምህር ፍረወይንን ከዓኒ ይንገሩና እሞኒ ኣፀቢቕና ከዓ ወፂና ሜድያታት ከዓኒ መገዲ ዓወትና ዘቀላጥፍ ነገር ከዓ ኩላህና ሆ ክንብለሉ ኢደ ኢድካ ክንብለሉ። ሶ ኣነ ደሊ ኣለኹ እንታይ እዩ እቲ ኮንዲሽንስ ጎዲሉ ዘሎ ናይ ሓባር ፅላል ጌርና ምስ ዓዲ። ምክንያቱ መብዛሕትና እንታይ ኢና ንብል? ለውጢ ኣብ ውሽጢ ዓድን ብደገን ይቃናዕ ንብል ዘለና። እቲ ብደገ ንብሎ ዘለና ምስ ዓዲ ዘተኣሳስር ቀለቤት ከይኣሰረ ከሎ ኣይትቃናዕን እያ። እዚኣ ሓንቲ ካብአን እያ። እቲ ጎዲልና ዘሎ ኮንዲሽንስ ንኸነማልኦ እንታይ እዩ ዘድልየና ዘሎ? የቐንየለይ። ኦኬ መዓሾ፣ ልክዕ እንታይ ይመስለካ እቲ ዕድል ሂበኩም ዘለኹ ሕጂ ንባሻይ ክሓቶ ዝደሊ ምስ ዝህሉ ወይ ከዓኒ ኣብቲ ባሻይ ዝበሎ ርእይቶ እንተ ደኣ ኣለኩም፣ በዚ ያ ንባሻይ ይብሎ ኣጋጣሚ ኣለኹ። እቲ ኮንዲሽንስ ኢሉ ዘቕረቦ I need more ዝርዝራዊ ነገር ደሊ ኣለኹ። ቤዚክሊ ይፈትጎ እየ ክብል ደልየ እምበር እቲ ሓፈሻዊ ዝበሎ ሒዘዮ ኣለኹ። ያ ብዝያዳ ኣነ እንታይ መስለካ ነቲ ናይ መንግስቲ ኣብ ግዳም ዝብልዎ ከምኡ እውን ኣብዚ ተጋዳላይ ሕሩይ ተላባይሩ ከምኡ እውን ፍረወይኒ ከም ዝበልካዮ ርኢ ኣለኹ። ንሕና ኣብ መደብና ኣሎ፣ ንሳቶም ብፍላይ ኣብዚ እዋን እዚ እውን እንቀሳቐሱሉ ጀሚሮም ስለ ዘለዉ ከም ኣጋይሽ ኮይኖም ኣብዚ ከምሲኦም ምሳና ንዖም ዝምልከት እንተ ደኣ ኮይኑ ማለተይ ኣነ ኣብቲ መዓልቲ እቲ ክንገብሮ። ግን ባሻይ ኣብዛ ክብላ ዝፀንሐ መዓሾ ገለ። ፅቡቅ፣ እዋ ፅቡቅ ጌርካ ኣሊኻ። ምክንያቱ ብዙሕ ግዜ እንታይ የጋጥም እዩ፣ ዲቤት እንተኮይኑ ንዲቤት ክንቀርብ ንኽእል ማለት እዩ። እንተዘይኮይኑ ግን ኢንተርቨንሽን ኣብ ሓደ ጋሻ መፂእኻ ግዜ ክትወስድ ኣይትኽእልን ኢኻ ከምኡ። ስለዚ ንሶም ከምዚ ዝበልኩሞ እንድሕር ዲቤት ጠሊቦም ብዲቤት ደረጃ፣ እንድሕሪ ኣጋይሽ ኮይኖም ክመፁ ኮይኖም ከዓኒ በጋይሽ ኮይኖም ይመፁ እሞ ቻለንጅ ንገብሮም ገዛ ኮይንና ከዓ ንሕና ማለት እዩ። እዚ እቲ ኣገባብ ናይ ኣቀራርባ እንታይ ዝበሃል። እንተዘይኮይኑ እንታይ ዝኸውን ሕንፍሽፍሽ እዩ ዝፈጥር። The same thing ሓደ የመስግነካ ደሊ ኣብዚ ኣተኣላልያኻ፣ ምክንያቱ ካብ ኣጀንዳ እንተ ደኣ ወፂኡ ሓደ ኣመሓዳሪ እታ ገዛ ሕንፍሽፍሽ እያ ዝኣትዋ ማለት እዩ። ስለዚ ኣነ ኣቕሪበ ኣለኹ፣ ንዓይ ግን ቃሕ ዝበለኩም ዋላ ንሳቶም ሕቶ ተልይዎም ከቢድ ሕቶታት ከቕርቡለይ ይኽእሉ ማለት እዩ። It's open, anybody, open ማለት እዩ። እዛ ሕጂ ዘቕረብካ መዓሾ መብዛሕትኡ ብዙሕ ግዜ ንመያየጠሉ ኢና፣ ዋላ ምሳኻ ትፈልጦ ኢኻ ዳርጋ። ግን ሕቶ ዝሕተት ንዓኻ ጥራይ ዘይኮነስ ንኻልኦት እውን ኢልካ ትሓቶ ሕተት ስለ ዝኾነ ፅቡቕ እዩ፣ ቅቡል ሕቶ እዩ ማለት እዩ። ኣይተማልአን ዝብሎ ዘለኹ እንድሕር ንዝክር ኮይና ሙሉእ መዓልቲ ክዛረብ ውዒለ ማለት እዩ። ናትና እቲ ፕላትፎርም ዝበልክዎስ ኣይተሰርሐን ኢለ ኣበየናይ ፋሕፋሕ ኢሉ ከዓ ሙሉእ መዓልቲ ክዛረብ ውዒለ ማለት እዩ። መእረምታ ናይ ክንጓዓዝ ዝፀናሕና ነገራት ኣይገበርናን። ኣነ እንድሕሪ ምስቶም ከምኣ ዝጠልቡ ዘለዉ እሞ ንስኻ ከምዚ ክትብል ፀኒሕካስ ሕጂ ደኣ ከምዚ ትብል እሞ እዚአን እዚአን ደኣ ዘይትገብር ድብል ጠለብ ከምፅእ እየ። ኣነ ኣግሂደ ዝዛረብ ኣለኹ ምሽ? ኣብ ሮንግ ዳይሬክሽን ኬድካ ፀኒሕካ ይብሎ ነቲ ወያነ ወያነ ክብል ዝፀንሐ፣ ነቲ ህግደፍ ህግደፍ ክብል ዝፀንሐ ድማ ኣብ ሮንግ ዳይሬክሽን ኬድካ ፀኒሕካ፣ ቦታኻ ስሒትካ። ቅድም ነዚ ተኣረመሉ፣ ነዚ ነገር እዚ ኣብ ቦትኡ ምለሶ፣ ብድሕሪኡ ኣነ ክኣምነካ እየ ማለት እዩ። ዕርክነተይ ሕውነተይ ኣይነግፈካን እየ። ናይ ፖለቲካዊ ኣሰት ናተይ ግን ኣይህበካን እየ። ፖለቲካዊ ሃብቲ ኣነ ዝርካቡ ዘለኒ ስቕ ኢለ ኣይምጥወካን እየ ዝብሎ። ስለዚ ናይ ግድነት እዩ ኣብ ክሪቲዝም፣ ሰልፍ ክሪቲዝም እቲ ዝበልክዎ ቅድሚ ሕጂ ኣፕላይ ክንገብር ኣለና፣ ንበሉ ክንጥቀመሉ ኣለና። ኣነ ተጋግየ ዝበለ ካብዞም ኩሎም መራሕቲ ሰሚዕኩም ትፈልጡ ዶ? ጌጋ ተገይሩ ዶ ኣይተገብረን ኣብ ታሪኽና? እዚ ንፈልጥ ኢና። መዓት ጌጋ እዩ ተገይሩ፣ ምሽ? ክሳብ ሕድሕድ ኲናት ዝምፀጥ፣ ክሳብ ስደት፣ ክሳብ ክንደይ ነገራት፣ ክሳብ ክሕደት ሃገር፣ ክሳብ ክንደይ ነገራት እዩ ዝተፈፀመ። ዋላ ሓደ መራሒ ግን ኣነ ተጋግየ ዝበለ የለን። እታ ዝለዓለት ምስጢራዊት ማሕበር ንብላ ዕዮ ማሕበር እንድያ ነይራ። ተጋግየ ኣይበለትን። ንስልጣን ናይ ሃገራዊ ጉባኤ ወሲደዮ ኣይበለትን። ክንደይ ግዜ ተዛሪብና ማለት እዩ። እምበሺ ብኣንፃሩ ፅቡቕ ገይራ መሪሓቶ፣ ነቲ ውድብ ክሳዕ መወዳእታ ፅቡቕ ገይራ መሪሓቶ ዝብሉ ኣካላት ዘለውዋ እያ ክሳብ ሕጂ። ዋላ ሓንቲ ነቐፌታ ናታ ኣይወሰደን። እሞ ከመይ ጌርና ደኣ ኢና ዓኒና እንድሕር ኢልካ ሕጂ መን ይመልሶ? እንታይ ኮይና ኢና ፋሕፋሕ ኢልና እንተኢልና ኣብዚ ናይ ሕጂ እዋን ከ መን ይመልሶ? ንግበሮ እሞ ኣይነፀብቆ፣ ኣምፅእ ኣቢልካ ዕብጥ ዕብጥ ኣቢልካሲ መን እዩ እቲ ዶክተር መሓመድ ድዮም ገለ ዝብሎ ናይ መን እዮም ኢንተርቪው የግብሮ ነይሮም ሓደሲ፣ ዋ ሕጂ ምፅእ ኢልካሲ ከምዚ ባሳጆ ድዮም ከይዶም ነይሮም? ብፖለቲካዊ ትርጉም ሒዞም እኮ እዮም ከይዶም ነይሮም። ምፅእ ኢሎምሲ ሕጂ ካላስ በቃ ንግደፎ ናይ ብቐዳማይ ከምዚ ኢልና ንኸይድ ገለታት ኢሉ ሓውሲ ዕላል ገይሩ ዘቕረቦ ዶክተር ነይሩ ነዚ ጉዳይ ዝሓለፍናዮ ማለት እዩ። ሕጂ ኣቦ ወንበር ናህዳ እዩ። ናህዳ ድዩ ነይሩ? ሕጂ ንዓይ ኣንታ ህግደፍ፣ ኪድ ናብቶም ህግደፍካ ክብለኒ ዝፀንሐ ሰብሲ ሕጂ ከዓ ስቕ ኢልና ብሓባር ከምዚ ንግበር ብለኒ። ዋ እሞ ኣነ ህግደፍ ከም ዘይከድኩ ክነግሮ ኣለኒ። ንሱ ድማ ኣበይ ከይዱ ከም ዝነበረ እነግሮ እሞ ክኣምነሉ ድዩ ኣይኣምነሉን ክፈልጥ ኣለዎ። እዚ ማለት እዩ። ስለዚ ብመሰረቱ ግን እቲ መትከል እንድሕር ክሰርሕ ኮይኑሲ ናትና ፅባቐ፣ ናትና ፅፉፍነት ናይ ቃልሲ ዝጠመተ ክኸውን ኣለዎ። እሱ እቲ ፖለቲካል ፕላትፎርም ንብል። ሕጂ ገሌና እንታይ ንብል ኣለና? ኣነስ ገሊኦም ኖ፣ ገሊኦም ብዝለዓለ ደረጃ ዝዕቀኑ ሰባት እንታይ ይብሉ? ሓለፋ ስለ ዘለንስ ዝብሉ ኣለዉ። ተቐባልነት ኣለኒ በቲ ዘለና ሓለፋ ገለ መለታትሲ ይብሉ ማለት እዩ። ገሊኦም ምሁራት ፕላትፎርም ዶ ገለ ዶ ገለ እንዳበሉ ዝብሉ ማለት እዩ። ሓለፋኦም እንድሕር ዝሰርሕ ኮይኑ ዳ ደይሰርሕ ቁም ነገር ደይገብር ማለት እዩ። እንታይ እዩ ሓለፋኻ ንስኻ? እንታይ ኢኻ ጌርካ? ሲምፕሊ ትቃለስ ኣለኻ፣ ከማና ትቃለስ ኣለኻ። እንድሕር ሓለፋ ክህልወካ ኮይኑ ንፉዕ ክትበሃል እንድሕር ኮንካ በቲ ተርእዮ ናይ ስምረት ስትራቴጂ ኣብ ነንሓድሕድና እዩ። ኣነ ንፉዕ ዝብሎ ጅግና ዝብሎ ተረዲእካ ኣለኻ። እቲ ነቲ ምስጢር ናይ ሽግርና ተረዲኡ ነቲ ናይ ሓድነት መስርሕ ዝፈጥረልና ኣብ ነንሓድሕድና። እቲ ምስጢር ከዓ እንታይ እዩ? እንታይ ኢና ተፈላሊና ነርና? ስለምንታይ? ብግቡእ ዘቕርብ መእረምትኡ ዘምፅእ ማለት እዩ። ስለዚ ኣነ ቻለንጅ እኮ እየ ዝገብሮም ዘለኹ። ተጋጊኹም ነርኩም ይብሎም ኣሎ። ኣይተጋገናን እንድሕር ኢሎም ክቕፅሉ ኣለዎም ማለት እዩ። ሕጂ እውን ክደግሙ እዮም ካልእ ኢንተርቨንሽን፣ ካልእ ነገራት እውን ሕጂ ከምኡ ክደግሙ እዮም ማለት እዩ። እንድሕር ተጋጊና ነርና ዝብሉ ኮይኖም ከዓኒ ልክዕ ክንረዳዳእ ንኽእል ኢና ማለት እዩ። ኣብ ነብሰ ነቐፌታን ነቐፌታን ክንኣቱ ኢና ማለት እዩ። ኦኬ ባሻይ፣ ኣሕፅር ኣሕፅር ኣብሎ፣ ምክንያቱ ብዙሓት ኣእዳው ኣሎ፣ ብዙሕ ሕቶታት እውን ክቐርብ ስለ ዝኽእል። ስለዚ መብዛሕትኡ ሲ ክብሎ ዝወዓልኩ እዩ እቲ ነገር እንተ ደኣ ኣተኣሳሲርካዮ እቲ ነገራት። Thank you. Thank you ባሻይ። تفضل محمد ناصر. ኣህለን ወሳህለን፣ እንኳዕ ደሓን መጻኻ። መጀመርያ ረመዳን ከሪም ንኩላና፣ እንኳዕ ኣብዚ ኣብጽሓና። ንዓመታ ዓዲ ዘእትወና ይግበሮ። ባሻይ፣ ከምቲ ብጾት ካልኦት ዘለኹም፣ ባሻይ፣ ኣነ ኩሉ ግዜ ኣኽብረካ። ኣብቲ ተመክሮን ኣብቲ ስትራግልን ኣነ ንስኻን ዳርጋ ሴም እዩ። ኣነ ብጣዕሚ ኣኽብረካ። ሓደ ኣነ እቲ ሕቶ ሓተካ ዘለኹ ፐርሰናል ሕቶ እዩ። ንስኻ ካብቲ ቃልሲ ትሒዝካ ከታተለካ፣ ኣብቲ ቃልሲ ስለ ነበርኩ ኣነ ንስኻን ሴም እዩ። ሓንቲ ፍልልይና ዘሎኒ ከም ዝስማዕ ከም ዝርዳእኒ ኣነ ባዕልኻ ተብሮ ትኽእል ኢኻ። ኣነ ሓንቲ ካባኻ ከብሪህ ዘለ ነዚ ፎር ዘ ሪከርድ ነዚ ገዛን ነዚ ህዝብን ኣብ ፌስቡክ ይኹን ኣብ ዓለም ተዘርጊሑ ዘሎ ንክፈልጦ ባሻይ መን ምዃንካ። ባሻይ ንምንታይ ኣብ ፖለቲካ ፀንቢርካ ምስተን ኦርጋናይዝ ኮይነን ዘላ ዘይትቃለስ ሕቶ እያ፣ ወይ ትቃለስ ኮይንካ ኮረክሽን ትገብረለይ ወይ ድማ ኖ ኣነ ከም ኮረክሽን ኣብ ኩሉ ኮይነ ከም ጆርናሊስት እየ ዝሰርሕ ትብል እንተኮይንካ ሓንቲ፣ ወይ ድማ ከምቲ ፕረስ ናይ ኩሉ ችግራት ናይቲ ዘለዋ ውድባት ጌጋ ዘለዎን ጌጋ ከምዚ ሕጂ ዝዛረቦ ኣለኹ ከምኡ እየ ትብል እንተኮይንካ፣ ግን ኣነ ከም መሓመድ ክብሎ ዝደሊ ናትካ ጉዳይ ትቕበሎ ኣይትቕበሎን፣ እዚ ዓይነት ሰብኣይ ተመክሮ ዘለካ ሙሉእ ታሪክ እኳ ህይወትካ ኣነ ተሰሪዕካ ክትሰርሕን እዚ ኦፖዚሽን ዘለዋ ቫንጋርድ ኮንካ መሪሕካ ክትኸይድ እትምኖ። እዚ ካልእ ባኻ ገድፎ። ይቐኒየለይ። ሽክራን። ግና ብዙሕ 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 ተማሂረ ኣለኹ። ኩሉ ግዜ ናትካ ትምህርቲ ንዓይ ኮይኑ ንካልኦትን ትምህረላ ኣለኻ። ስለዚ ችግር እዩ። ዳሕራይ ድማ ኣነ ዝፈትወካ ብሓደ ወገን፣ ምክንያቱ ንስኻ ምጎሳ ኣይኮንሲ ሓቂ እዩ። ንስኻ ንፃዕዳ ፃዕዳ ትብሎ ንፀሊም ፀሊም ስለ ዝብሎ ዳርጋ ሓሳበይ ከምኡ እዩ። ስለዚ ይቐኒየለይ። ሽክራን። ሽክራን፣ ሽክራን መሓመድ ናስር። ልክዕ እዛ ሕቶ እዚኣ ኣንተቦይ እውን ኣቕሪበሉ ነይረ ኣነ፣ ብፍላይ ንዕኡ ዘይኮነ። ያ፣ ኦፍ ኮርስ፣ ኣቕሪብካ ነርካ። ስለዚ ግን ዝያዳ ቁሩብ መብርሂ ኣነ እውን ምናልባት እቲ ካልእ ምስ ኣተኣሳሰረ ሕቶታት ስለ ዝነበረ ብልክዕ ገይሩ እውን ከብርሃ ስለ ዘለዎ ኢኻ። ባሻይ ናባኻ ክመልሳ፣ ብዛዕባ ዝኾነ ንጡፋት ናይ ፖለቲካ ብዙሓት ኣለዉ፣ መብዛሕቶም ግን ኣብቲ ውደባ ኣይርከቡን። ነዚኣ ቁሩብ ስለምንታይ እዮም ኣብ ውደባ ዘይኣትዉ? እወ፣ እዚኣ ናይ ውደባ ዓንተወይ ኣስፊሐ ገሊፀያ ነይረ እንደ። ሕጂ እንታይ እዩ፣ ኣነ ተወዲበ እውን ኣይቃለስ ነይረ ማለት ኣይኮነን። ተወዲበ እቃለስ ነይረ ማለት ሲ፣ መብዛሕትኡ ከማን ተወዲበ እየ ተቃሊሰ ማለት እዩ። ማለት ሲ፣ ምናልባት እቲ ኣነ ዝተወደብኮ ንእስ ንእስ ዝበለ ውደባታት ክኸውን ይኽእል ነይሩ፣ ክኸውን ይኽእል። ስለዚ ብዙሕ ኣይተፈልጠን ክኸውን ይኽእል ማለት እዩ። ተዘይኮይኑ ብውደባ ደረጃ እውን ኣቢለ ማለት እዩ። እቲ ፅቡቕ ነገር ናተይን ናይቶም ከማይ ዝኣመሰሉ ብፆተይን ግን ብሕማቕ ኣይደምደምናን ማለት እዩ። እቲ ወድዕነት እንድዩ ተስፋ ዝህበካን ተስፋ ዝኸልኣካን። ሕጂ ዳርጋ ሚኒንግለስ እንዳኾነ። ሳምሶን፣ ሒዝካ ዘለኻ በጃኻ ፀፀኒሕካ ትኣትወና ኣለኻ፣ ከነውፃእካ ከይንግደድ። ፕሊዝ ማይክ ኣይትኽፈታ። ተፈደል። እቲ ናትና ውደባ ፖፑላሪቲ ክረክብ ኣይከኣለን። ሕማቕ ኣተሓሳስባ ሃልይዎ ዘይኮነስ፣ ወይ ሕማቕ መትከላት፣ ሕማቕ ሕንፃፃት፣ ሕማቕ ራእይ ሃልይዎ ዘይኮነሲ፣ እንድሕር ፖፑላሪቲ ዘይረኺቡ ዋላ ቅኑዕ መስመር እውን ኣይስስንን እዩ። ሕጂ ከምኡ ኮይኑ ስቕ ስለ ዝበለ፣ ክምዕብል ስለ ዘይከኣለ፣ ክዓቢ ስለ ዘይከኣለ፣ ብዘይ ገለ እንታይ ዝበሃል ምፅያም፣ ብዘይ ገለ መለታት ኣብኡ ከለና መመስመርና መምስ ቃሕ ዝበለና ክሳይ ጌርና ማለት እዩ። ገሌና ምናልባት ናብ ውድብ ዝኣተዉ ነይሮም ይኾኑና፣ ገሊኦም ናብ ካልእ ውድብ፣ ገለ ከዓ ከምዚ ናተይ ከዓ ስቕ ዝበሉ ክህልዉ ይኽእሉ ማለት እዩ። ሕጂ እታ ዝበልናያ እንታይ እያ? እታ ንስኻ ተስፋ ቆሪፅካ ዶ ስቕ ትብል ዋላ ገለ ነገር ትገብር እዩ? ተስፋ ቆሪፅካ ስቕ ክትብል የብልካን። ምክንያቱ ተስፋ ምቑራፅ ዳርጋ ንካልኦት ሰባት እውን ምብዳል እዩ። ስለዚ ዝከኣለካ ዓቕሚ ከም ኢንዲቪዥዋል፣ ዴሞክራሲ እውን ከምቲ ዓንተወይ ዝበልክዎ ስለ ዘፍቅደልካ፣ ከም ኢንዲቪዥዋል ኮንካ እውን ሓሳባትካ ክትዝርግሕ፣ ጌጋታት ዘሎ ጌጋ ክትብል፣ ፅቡቕ ነገር፣ ትምህርቲ ክትዝርግሖ ትኽእል፣ ብዓቕምኻ እንተልዩ ክትዝርግሕ፣ ንዝድገፉ ኣካላት ተልዮም እውን ክትድግፍ፣ እዚ ሰፊሕ ዕድል ይህበካ እዩ ከም ኢንዲቪዥዋል ኮንካ ክትሰርሕ ከለኻ። ኣብቲ ኤንድ ሪዛልት ግን ሊቃውንቲ ውሒዶምና ማለት ኣይኮነን፣ ግን ዘጉድልዎ ዘለዉ ነገራት ኣለዉ። እቲ ዘጉድልዎ ነገራት ከዓ እንታይ እዩ? እዛ ሕጂ ዝጠልባ ዘለኹ ጠለብሲ እቶም ሓደ ዓይነት ስልኳታት ብዘይኣትውና መንገዲ ክንውደብ ይግብኣና ዝብል፣ ካብኡ ነቒሎም ነብሶም ኣዕንቲሮም ምስ ካልኦት ስለ ዘይምክቱ፣ ዝተረፈ ግርጭት ክፈትሑ ምስ ካልኦት ክስታይ ስለ ዘይገብሩ ነዚኣ ኣይገበርዋን። እዚኣ እታ ሽግሮም እምበር እቲ ኢምፖርታንስ ናይ ውድባት ኣሎ ማለት እዩ። ሁኖውስ ከዓ፣ ሁኖውስ ድማ ኣት ዋን ታይም ዕድመ እንተሂቡና ድማ it is all possible። ክትኣቱ ትኽእል ኢኻ ውደባ፣ ዘዕግበካ እንድሕር ረኺብካ ክትኣቱ ትኽእል ኢኻ። ወይ እውን ከምኡ ክትቅፅል ትኽእል ኢኻ። ሳዕ ፖዚቲቭ ቲንኪንግ ዝሓዝካ ክልቲኡ ተራፃሚ ኣይኮነን። ሕጂ ኣነ ንኣብነት ይብሎም ኣለኹ ነቶም፣ ኦፍ ኮርስ ዲስኣፖይንት ዝገብሩና ኣለዉ እቶም ለበዋና ምስማዕ ዝኣብዩ ይወስድዎ ነቲ ሓሳባት ልክዕ ኢሎም ይወስድዎ፣ ግን እንታይ ከዓ ገብሩ ኣለዉ ብተግባር ግን ኣይትርጉምዎን። ኣብቲ ኩሉ ዝኣትዎ ኮፍ ኢሎም ናቶም ብቕዓት ክንዲ ዘንፀባርቕ ተረሚሱ ከም ዝተርፍ ይገብርዎ ኣለዉ ማለት እዩ። ምስ ካልኦት ኮፍ ኢሎም ኣብኡ ማለት እዩ ኩድም ኢሎም። ግን ውሳኔ እንተትወስዱ ነይሮም፣ ምክንያቱ ሊደርሺፕ ብዛዕባ ውሳኔ ስለ ዝኾነ ካብኡ ወፂኦም ናቶም ሚሽን ክዝርግሑ ምስ ዝጅምሩ ሓደ ነቶም ኢንዲቪጁዋልስ ዋላ ኣብ ውድቦም ተደኣተዉ ከም ሳተላይት ዝጥቀምሎም ማለት እዩ። ልክዕ ይጠቕሙኻ ትጠቕሞም ማለት እዩ። ብዛዕባኦም ኢኻ ዋላ ብውድብ ደረጃ ተደይተጠርነፍካ ብዛዕባኦም ኢኻ ፕሮቮክ ትገብር፣ ንዕኦም ኢኻ ትድግፍ ማለት እዩ። ነቶም ከምኡ ዝኣመሰሉ ምክንያቱ ሓሳብካ ሒዞም እዮም ዝኸዱ ዘለዉ ማለት እዩ። ዘዋፅእ መንገዲ እንተ ኮይኑ ተሰሚዕካ ድማ ዋላ ኣባሎም ክትከውን እውን it is all open, it is possible ማለት እዩ። ስለዚ either way productive እዩ። ብክልቲኡ ሸነኽ ጠቓሚ እዩ። እቲ ሽግር ኮይኑ ዘሎ ሕጂ እንታይ ናይ ተሓዋወስ ጉዕዞ ይገብሩ ስለ ዘለዉ ብሓሳብ ይቕበሉኻ ብተግባር ግን ይኣብዩኻ። እዚኦም ኮይኖም ዘለዉ ኣብ ባይቶ ዘለዉ ሕጂ ብሓሳብ ምሳና ዝኸዱ መዓት ኣለዉ ማለት እዩ። እዚኣቶም ሕጂ ውሳኔ ወሲዶም ሓያልነቶም ኣረጋጊፆም ክንዲ ነቲ ካልእ ቻለንጅ ዝገብርዎ ነቲ ካልእ ድማ ዝግበር እዚ ጎዲልካ ኣሎ ዝብልዎ እቲ ካልእ እውን ንዓኣቶም ዝጎዲልኩም ኣሎ ዝብሎም ንሳቶም ኣብኡ ዓዘቕቲ ኣብቲ ዓዘቕቲ ኣትዮም ካብ ኣኼባ ናብ ኣኼባ ጥራይ ክሰጋገሩ ይነብሩ ኣለዉ ማለት እዩ። ሚቲን ሓደ ነገር ምሂሩካ ሓደ ነገር ክትውስን እንተዘይክኢልካ ሊደርሺፕ ከዓ ናይ ውሳኔ ግዲኡ እንድሕር ዘይተፃዊቱ ወላ ሓንቲ ዋጋ የብሉን። ስለዚ የቐንየለይ ነቲ ዝሃብካኒ እንታይ ባ ምስጋናታት። እቲ ኣገባብ ኣቀላልሳ ግን either way ጠቓሚ ስለ ዝኾነ ክትገብሮ ትኽእል ኢኻ። እንተደይገበርካ እውን ስቲል ነቲ ዝመስለካ ስለ ትድግፎ ኣብኡ ኣለኻ ማለት እዩ በሃላ እየ። እሞ ከም ፍልልይ ዘለዎ ጌርካ ኣይትውሰዶ በሃሊ። Thank you, thank you። የቐንየልና ባሻይ። ኦኬ፣ ቀፂለ ኡስታዝ ታደሰ። ታደሰ ትሰምዓኒ እንተለኻ? ታደሰ? እዎ፣ ሚት ገይረያ ስለ ዝፀናሕኩ እየ፣ ሶሪ። ሚት ገይረያ ኣብኡ ከላ ክስታይ ገይረያ። ባሻይ ናይ ሓቂ ፅቡቕ መግለፂ፣ ዋላ እቲ ሕቶታት ዘቕረብካ እውን ናይ ብሓቂ ፅቡቕ። ሓንቲ ንታሪክ ትምልከት ባሻይ ትንክፍ ኣቢልካ ሓሊፍካ። ደርጊ፣ ህዝባዊ ግንባር ኣብ ምብራቕ ጀርመን፣ ጀብሃ ከዓ ኣብ ሞስኮ ማለት ኣብ ሕብረት ሶቪየት ዘተ ምስ ደርጊ የካይዱ ከም ዝነበሩ ታሪክ ኣሎ። ሓንቲ ዝተንከፍካያ ግን ንሕናን ደርግን ክልቴና ሃገራዊ ዲሞክራሲያዊ ግንባር ኢና ነካይድ ዘለና፣ እንታይ ፍልልይ ኣለና ምስ በሉ ተሪረ ተቃዊመ ኢልካ። እዚኣ ንታሪክ ትምልከት እያ። ንሰምዖ ነገር ከ ኣሎ። ገለ ክፋል ናይ ጀብሃ ሲ ኣብቲ ዳሕራይ ብፍላይ ምስ ደርጊ ክሰማማዕ፣ ጀብሃ ኩላ ዘይኮነት ከምኡ ዝበሃል ነገር ኣሎ። እስከ እዛ ዝበልካያ ኣብርህ ኣቢልካ ንገረና። ምክንያቱ ከም ታሪክ ታሪክና ስለ ዝኾነ እዚኣ ኣነፅር ኣቢልካ ክትገልፀለይ ኣለኹ። Thank you። Thank you ታደሰ። ኦኬ። ኦኬ፣ ፅብቕቲ ታደሰ፣ thank you። እዚኣ ቀንዲ እዚ ሽግር ናይ ውድብና ዳርጋ ኣብ ባርካ ምስ ወረድና ኢና እንዳፈለጥናዮ እንዳበርሃልና ከይዱ እምበር ዳርጋ ኣብ ከበሳ ኣይትፈልጦን ኢኻ። ሕጂ ኣነ መብዛሕትኡ ኣብ ከበሳ ከለና ኣብ 10 እየ ነይረ ማለት እዩ፣ ኣብ ኣከለጉዛይ ማለት እዩ ነይረ። ሕጂ ኣብቲ ውድባዊ ስራሓት ኢኻ ላዕልን ታሕትን ትብል፣ ከምኡ ድማ ካልእ ነበረ እንታይ እቲ ፋሉል፣ ወዲ ፋሉል እንዳልካ ንምትህርራም ኣብ እናሕረድካ ዝነበረ ንሱ እዩ ነይሩ ማለት እዩ። ናተይ መርገፅ ኣብቲ እዋንቲ ክህረሙ የብሎምን ዝብል እዩ ነይሩ። እዚ ድማ ብሕብእብእ ዘይኮነስ ብጠጠው ገረዝግሄር ትፈልጥዎ ትኾኑ ኢኹም። ወዲ ሽመጃና ብርቱዕ ካድር፣ ብጣዕሚ ሓያል ካድር እዩ ነይሩ። ነዊሕ መስኪናይ ኣብ ትሕቲ ኩናት ኣብ ጥቓ ማይ ዓይኒ ተሰዊኡ ማለት እዩ። ክወርዱ ከለዉ እቶም ካድራት ንባርካ ክወርዱ ከለዉ ብርቱዕ ተኻቲዕና፣ ክህረሙ የብሎምን ገለ መለታት ዝብል ክትዕ እዩ ነይሩ። እቲ ክትዕ ዝነበረ ንሱ ነይሩ። መን እዩ ብርንጂ ድዩ መን እዩ ሓደ ነይሩ። ከምኡ ድማ እዚ ኣብ ጀርመን ዘሎ ተኽለ ሰንበት እንዲ ሽሙ ውግኡ ዘሎ ሓቀይ ድየ? ኣብ ጀርመን ዘሎ ማለት እዩ። ኣብኡ ነይሮም። ሕጂ ገረዝጊሄር ከም ዝብለኩም ብጣዕሚ ብሱል እዩ። ኣነ ምስ ብፆተይ ኮይነ ከምኡ ንብሎ ነርና። እዚ በፂሑ ምስ መፀ፣ ወሪዱ ምስ መፀ፣ ሕጂ እንታይ ኣብ ገንዘቦ እዩ ቻለንጅ ገይርዎም ነዞም ኩሎም ካድራት፣ ልቦም ኣጥፊኡሎም ማለት እዩ። ከምቲ ዘለና ሓበሬታ ግን ድገበሩ ገይሮም ኣውዲቖም ኣብ ናቶም መርገፅ ኣትሒዞሞ ማለት እዩ። ተመሊሶም ምስ መፁ ሕጂ ብገንዘቦ እዚ ኩሉ ክትዕ ምስ ከድና ክህረሙ የብሎምን፣ ኖ ፈፃሚ ሽማግለ ወሲና ስለ ዝኾነት ገለመለ ስለ ዝኾነት ክህረሙ ኣለዎም ዝብል መርገፅ ሒዙ መፂኡ። ኮይልና ንስማዕ ኣብዮምና ማለት እዩ። ክሳብ እውን በቃ ኣብዚ ብኣፎም ትዛረቡ ከም ዘለኹም ኣብዚ ምስኦም ለኪምካ ምፅራግኩም እዩ ዝብል ዘረባታት ኣስሚዖምና ማለት እዩ። ሽዑ ኣነ ክሕስወልኩም ኣይኮንኩን። ኣንቱም ሰባት እዘን ብረትና ከማን ከይነውርደን ኣይንሃርም፣ ንኣሕዋትኩም ህረሙ እንተኢሎምና ኣይንሃርምን ኢና። ዋላ እውን ገለ ዝንባሌታት ነይሩ። ዋላ ከምዚ ህዝባዊ ግንባር ጥዑይ መሲልካስ ዋላ ናብኡ ከማን ምኻድ ካብ ኣሕዋትካ ምህራም ዝዓይነቱ ከይተረፈ ዝንባሌታት እውን ነይሩ። ሓደ ካባና እውን ጄምስ ንብሎ ነይሩ፣ ወዲ ኣስመራ ምሳና ካብ ቅድም ሒዝና ኣብ ኣሃስ ሒዝና ንፋለጥ ኢና። ብኣ ገይሩ ንዓልኡ ከይዱ ማለት እዩ። ኣበይ ተሰዊኡ ድዩ ተሰወን ድሃዩ ከማን የብልናን ማለት እዩ፣ ዋላ ሓንቲ የብልናን። ስለዚ ምስ ወረድካ ኣብ ባርካ ኢኻ ትፈጥሮ እዚ ናይ ዕዮ ማሕበር ማለት እዩ። ውርድ ምስ በልና ኣብ ሎከይ ምስ መፃና፣ ምስሓብ ምስ መፀ ማለት እዩ፣ ድሕሪ እቲ ኩሉ ሽግራት ምስ መፀ፣ ሕጂ እዛ ትሕም ትሕም ናይ ዕዮ ማሕበር ትመፅእ ኣላ። ኣቱም ሰባት ከምዚኣ ኣላ ኢሎማ፣ ከምዚኣ ማሕበር ኣላ፣ ከምዚኣ ሕጂ እተዉ ክብልኹም እዮም፣ ከምዚ ተሰረዑ ክብልኹም እዮም፣ ደበለ ክብልኹም እዮም። ደሓር ንሕና እንታይ መርገፂ ሒዝና? ዋ ኣይንኽእል ኢና፣ ዓቕምና ኣይኮነን ንበል። ኣነ ከምኣ ኢለዮም ነቶም ብፆተይ ነበሩ። እዚ ዓቕምና ኣይኮነን፣ ግድን ግን ደፍርህ እንተኮይኑ እንተ ኣቲኹምሲ እታ ዕላልና እታ ትሕም ትሕምናሲ ኣይትኽልኡና ገለ መለታት ኢለዮም ኣለዉ። ገሊኦም ብህይወቶም ሕጂ እቶም ከምኡ ዝበልክዎም ማለት እዩ። ደሓር ብድሕሪኡ እንታይ መፂኡ? እታ ኮርስ ናይ 1 መስከረም መፂኣ፣ ናብታ ናትካ ክመፅእ ታደሰ። እታ ናይ 1 መስከረም 6 ወርሒ ምስ መፀት ኣብኣ ዝነበረ ኣባል ከመይ ዝኣመሰለ እዩ እንድሕር ኢልና፣ ዝፈልጥ፣ ፅቡቕ ትሕዝቶ ትምህርቲ ዘለዎ፣ ፅቡቕ ትሕዝቶ ፖለቲካ ዘለዎ፣ ደሓን ዝኾነ ስታይል ትሕዝቶ ዘለዎ፣ ከምኡ ድማ ተራ ዋላ ሓንቲ ዘይፈልጡ ማለት እዩ። ማለት ካብ ኩሉ ፅፍሕታት ናይ ጀብሃ ዝፈልጥ፣ ተምሃረ ዘይተምሃረ ገለመለ ኩላ እያ ተኣኪባ ኣብኣ ማለት እዩ። ወተሃደራዊ ብቕዓት ዘለዎ ገለ ዘለዎ ኩላ ኣብዚኣ ተኣኪብና ማለት እዩ። ሕጂ ንገሊኦም ካብቶም ኣባላትና ናይ ክፍሊ ትምህርቲ ነበሩ የእትዮሞም ማለት እዩ። ኣብታ ዕዮ ማሕበር የእትዮሞም። ኣብኣ ሕጂ ኣበይ ተፈላሊና? ሂታ ከመይ ከመይ ተበልካ እትዮሞም ስለ ዝኾኑ፣ ኣንታ ንዕልል እባ ከመይ ደኣ እዚ ነገር እኮ ከም ገለ ኸውን ኣሎ ገለ ተበልካ፣ ኖ ሕጂ ኣይዝረብን እዩ፣ ሕጂ ስቕ ይደዋፅእ ዝብል መርገፂ ሒዞም ማለት እዩ። ገሊኦም ንፈልጦም ሰባት ማለት እዩ። ኣብዚ ክትዕ ሕጂ ትምህርቲ ምስ መፀ እዛ ትምህርቲ ዝሓተትካኒ ትመፅእ ኣላ ማለት እዩ። ደርጊ ሃገራዊ ዲሞክራሲያዊ ሰውራ ይካየድ ኣሎ። ደርጊ ገስጋሲ እዩ። እዚኦም ኩሎም ትፈልጥዎም ኢኹም ማለት እዩ ዝበሃል ኣሎ። ሽዑ ንሕና ኸላስ ሓዊ ኮይና ማለት እዩ። ብዙሓት ዋላ እዚ ተዋጋኣይ ወተሃደር ነበረ እሞ ግደፎ እየ ዝብለካ ዘለኹ። ንሕና እቲ ዘረባ ንዛረብ፣ ንሱ እሞ ተፀዲዱ እዩ ዳርጋ እሞ ዝብረትና ደኣ ደይንድርብዮ እሞ ክሳዕ ምባል እዩ ተበፂሑ ማለት እዩ። እዚ ኩሉ እዩ ተበፂሑ ማለት እዩ። እንድሕር ደርጊ መሓዛና ኮይኑ፣ እንድሕር ናትና ገስጋሲ እንድሕር ኮይኑ ደርጊ ሲ እንታይ ደኣ ኢና እሞ ንሕና ክንገብር ጠበንጃ ተሰኪምና ኢልካ ተፀዲዱ ህዝቢ ማለት እዩ። ኣብ ርእሲ እዚ ድማ ከምቲ ዓንተወይ ዝበልኩኹም ለይቲ ምድሪ ኣሕመድ ናስር እውን መፅዩ፣ ኣነ ሓቲተዮ ብስነ ስርዓት ማለት እዩ። እንታይ ጌርኩም? ሞስኮ ኬድኩም ሲ ማዕፆ ሓኩሕኩም ምስ ኣተኹም እንታይ ኢሎምኹም? እዚ ኩሉ ተባሂሉ። ኖ ይተረድኡና እንዶ ገለ ብል። ኣነ ሕጂ ካብ ዝዝክሮ ዘይዝክሮ ስለ ዝበዝሕ ምናልባት እብለኩም ኣለኹ። ድበለት ትበለኒ ቅዱሳን ሽማ ኣላ ኣብ ኣሪዞና ድዩ ኣብ ገለ ትቕመጥ። ሕጂ እንታይ ንገብር ነርና ኢና ናብኡ? እቲ ክላስ ክወሃብ ምስ ወዓለ ኣብታ ገጋንታኻ ድማ እቶም ቁሩብ ንወሃተም እንደገና ነብርሃሎም ነርና ማለት እዩ ነቶም ደቂ ጋንታና። በብታራ ዳርጋ ናይ ምምሃር ክስታይ ንብል ነርና ማለት እዩ። ሕጂ እዚኣቶም ብምሉኡ ዝክርዎ እዮም። ብምሉኡ ንቅዱሳን ሕተትዋ። ኣነ ብዙሕ እየ ረሲዐ ዘለኹ፣ ዋላ ካብቲ ባዕለይ ዝበልክዎ። ኣነ ሕጂ መፅናዕቲ የቕርብ ነይሩ፣ ምሸት ምሸት ሰብ የቕርብ ነይሩ። ኣነ ቀሪበ ሓንቲ ጥራዝ ምልእቲ ቀሪበ፣ እቲ ኩነታት ንኸዶ ዘለና ንዑ ዝምልከት ስለ ዝኾነ፣ ሴንሲቲቭ ስለ ዝኾነ፣ ዳይሬክተር ኣብኣ ነበሩ፣ ዳይሬክተር ነበረ፣ ተወልደ በርሀ እዩ ነይሩ። ነታ ጥራዘይ ንዓይ ከልኪሉኒ፣ ካልኦት ኩሎም ኣቕሪቦም እዮም። ኣነ ጥራሕ ተኸልኪለ ነበርኩ ማለት እዩ ከየቕርብ። ነታ ጥራዘይ እውን መሊሰያ ድየ ኣይመለስኩዋን እንድዒ ኣይፈልጥን እየ። ወሲድዋ ድዩ ዋላ መሊሰያ ከማን ኣይዝከረንን እዩ። ሪፖርት ገይሩና ናብ ዓብደላ ደብዳቤ ፅሒፉ ንዓና ልኢኹ ማለት እዩ። ያው ድላዮም ክገብሩና ማለት እዩ። ዓብደላ ግን ኣብቲ እዋን እዚ ብምንታይ ጉዳዩ፣ ብዝተፈላለዩ ጉዳያቱ፣ ምክንያቱ እቶም የሚን ተባሂሎም ዝኽሰሱ ወተሃደራት ብምልኣቶም ኣንፀርፂሮም እዮም ነይሮም። ሽዑ ብጣዕሚ ምሳና ኣንፀርፂሮም እዮም ነይሮም። ንሱ ነቲ ወረቐት ኣብ ግምት ኣየእተዎን፣ ዋላ ሓንቲ ክስታይ ኣይገበሮን ማለት እዩ። እዚ ብሰነድ ገለ ካብ ኣባላትና ረኺቦሞ እዮም ይኾኑ፣ ሒዞሞ ድዮም ዋላ መዓርፍ ከምዚታት ኣሎ ማለት እዩ። ገሊኦም ምስ ህግደፍ ከይዶም እዮም እቶም ንመያየጦም ነበርና። ገሊኦም ኣብዛ ዓለም ኣለዉ፣ ገሊኦም ከዓ ከምዚ ከማይ ማለት እዩ ክሳይ ኣቢሎም ዘለዉ። ስለዚ እቲ ውድብ ከምቲ ዓንተወይ ዝበልኩኹም ብጥቕልሉ እቲ ፓርቲ ባ ነቲ ውድብ ፀሊምዎ እዩ። እዚ ሓቂ እዩ። ነቲ ልኡላውነት ናይቲ ሃገራዊ ጉባኤ መንዚዑ ወሲድዎ እዩ። ኣብዚ እዋን እዚ በዓል ሕሩይ ግዳም እዮም ነይሮም ማለት እዩ፣ ኣይነበሩን ማለት እዩ። ምክንያቱ ቅድሚኡ ሰንሲቲቭ ዝኾነ ነገራት ኣጋጢሞም ብናቶም መንገዲ ከይዶም ኣለዉ ማለት እዩ። ንሕና ግን ከምዚ ትርእይዎ ኮይና ሓሊፍናዮ ማለት እዩ። እታ ሽግር እዚኣ እያ ማለት እዩ። እዚ ነገር ግን ንታሪክ ክጠቕመና ስለ ዝኾነ ድሕሪ ሕጂ ንሕና፣ ኣነ ዝላበዎ እንታይ እዩ፣ ነዚ ምስኡ ከም ለበዋ ከእትወሉ እንተኮይነ ካብ ኢትዮጵያ ካብቶም ንዓኻ ናተይ ኢኻ ዝብሉኻ፣ ባሕርና እዩ ናትና እዩ ነይሩ፣ ክሳድና ተቆሪፅና እንታይ ደበይዶ እዚ ኩሉ ነገር ዝብሉኻ ካብኣቶም ረብሓ ክትረክብ ኢልካ ኣይትፀበ። ልክዕ ከምዛ ቅድሚ ሕጂ ገሊፀ ነይረ፣ ልክዕ ከም ናይ ፍልስጤም ማለት እዩ። ፍልስጤም ካብ እስራኤል ፍታሕ ስለ ዝፅበዩ እዛ ትርእይዋ ዘለኹም ክሳብ ትማሊ ይነዱ ኣለዉ ማለት እዩ። ካብቶም ንዓኻ ክውሕጡኻ ዝደልዩ ካብኡ ኣይትፀበ። በዚኣ ንዛዝማ እዚኣ ቁሩብ ባሻይ፣ ምክንያቱ ግዜ መታን ዕድል ክምህብ እያ። ኦኬ፣ ቀፂለ ኣብርሀ ዳንኤል። ሽኩረን ኣኽ ኣሚኖ፣ ሽኩረን ድማ ተጋዳላይ ሓርበኛ ወዲ ባሻይ። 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 ኣወለን ረመዳን ሙባረክ ንኩልና ይብፅሓና እዩ። ካልኣይ ኣፍቅዱለይ ሓንቲ ነገር ክብል፣ ትማሊ ኣንቢበ ኣቦና ሓርበኛ ዓብደላ መሓመድ ስዒድ ሓደ ካብ መራሕቲ ሰውራ ኣብ ኤርትራ ኣብ ከሰላ ከም ተሰውአ ሰሚዐ። ረሕመቱላህ ዓለይህ። መንግስቲ ሰማይ የዋርሶ። ታሪክ ዝሰርሑ እዮም እዞም ሰባት፣ በብሓደ ከዱ ኣለዉ። ብዛዕባኦም ኣፍልጦ የብልናን። የገድሰና እዩ ድማ ብዛዕባኦም ታሪክ ክንፈልጥ። ሎሚ ዛቱ ኣነ ፅበ ነይረ ብዛዕባ እዚ ሰብኣይ ተጋዳላይ ሰብ ታሪኩ ክገልፅ፣ ግን ኣይተገብረን። ደሓን ኣልሙሁም መንግስቲ ሰማይ የዋርሶ ነዚ ሓርበኛ ኣቦና ዓብደላ መሓመድ ስዒድ ክብል ኣፍቅዱለይ። ካልእ ፅቡቅ ምሸት ወዲ ባሻይ። ኣነ እቲ ዝብሎ ሕጂ ካብቲ ዓንተቦይ ዝጠቀስካዮ ካብኡ ወፃኢ ይዛረብን እየ። ብሓፈሽኡ ሎሚ ህዝቢ ኤርትራ ወኪል ስኢኑ ኣሎ። መዓሰፍ ሸዲድ እቲ ኣብ ኤርትራ ዘሎ ስርዓት ንፈልጦ ኢና። እቲ ተቃውሞ ዝበሃል ድማ ፋሕ ኢሉ ኣሎ። ኣነ ክመርሕ ዶ ንስኻ ክትመርሕ ኣብ ዝብል ማለት እዩ። ብዙሕ ትፅቢታት ነይርና ካብዚ ፅላል ዝበሃል፣ ግን ጌና ኣብ ጉዕዞ ኣሎ። እቲ ፀገም ኣብዚ 3 ዓመታት ዝሓለፈ እቲ ኩነታት ርኢናዮ ኢና፣ ምድጋማ ኣይድልን እዩ። ሕጂ ግዜ ምውሳድ እዩ። ዳርጋ ኣብ ሰለስተ ኢና ተመቃቂልና። እቲ ሓደ ከምቲ ዝገለፅካዮ ምስ ወያነ ኮይንና ዝብል፣ እቲ ካልኣይ ድማ ዋላ ኣብ ውሽጢ ተቃውሞ ዝነበረ ምስ ደንበ ፍትሒ፣ ካብ ደንበ ፍትሒ ተስፋ ስኢኑ ምስ ስርዓትን ምስ ሰራዊትናን ኢሉ ዝገደፎ ነቲ ደንበ ፍትሒ እውን ኣሎ። ብዙሕ እዩ ከማን፣ ውሑድ ኣይኮነን። እቲ ተሪፉ ዘሎ ሓይሊ ልሙስ ሓይሊ ኮይኑ ካባይ ጀሚርካ ኣነ ብኡ እየ እቱ እየ። እዚ ሳልሳይ ሓይሊ ማለት እዩ። ምስቲ ፖለቲካዊ ሰልፍታት ዘሎ ውድባት፣ ንስኻ፣ ኣነ፣ ካልኦት ማለት እዩ ኣብዚ ዘለና ሎሚ። እቲ ፀገም ከምኡ ልሙሳት ኮይና ተሪፍናሉ ዘለና፣ ብሓባር ክንሰርሕ ድሌት የብልና። ፀገም እዚ ምትእማን ተሳኢኑ፣ ኣነ ዶ ክመርሕ ንስኻ ክትመርሕ ኣብኡታት ተኣታቲና ደኺምና። እቲ ክልተ ሸነኽ ግን ሓያል ኮይኑ፣ ሎሚ እዛ ዕርቂ ትመፅእ ዘላ ኣብ መንጎ ኢትዮጵያ፣ ኣብ መንጎ መንግስቲ ኣብን ናይ ትግራይን ወያነን ማለት እዩ፣ ምናልባሽ እቲ ሓደ ሓይሊ ደኺሙ ይረአ ኣሎ። ከማን ከምታ ዓንተወይ ዝጠቀስካዮ ናባና ይፀጋጋዕ ኣሎ ኢልካ ነርካ። ምናልባሽ ኣነ ኣይረኣኹን፣ ግን ክኸውን ይኽእል እዩ። ስለዚ ሕጂ ኣብቲ ሕቶይ ክኣቱ፣ እዚ ሳልሳይ ሓይሊ ኣተሓሳስብኡ ቀይሩ፣ ምእንቲ ህዝብን ሃገርን፣ ድሕነት ህዝብን ሃገርን፣ ንኣብነት ህዝበይን ሃገረይን ክነድሕን ኢሉ ብሓንሳብ ንክሰርሕ እንታይ ረቋሒታት የድልዮ መስለካ? ኣነ እፈልጥ እዚ ገዛ ንኣብነት ገለ ፕሮሰስ ጀሚሩ ኣሎ ምስዞም ፖለቲካዊ ውድባት፣ ኣብኡ ይኣቱን ኣነ። ግን እዚ ሳልሳይ ሓይሊ እቲ ሃገረ ኤርትራን ህዝቢ ኤርትራን ዝኣምን እዩ። ሓደ ካብኦም ንስኻ ኢኻ ንኣብነት። እዚ ሓይሊ እዚ ደኺሙ ኣሎ። ስለዚ እንታይ ርእይቶ ትበና ወይ ድማ እንታይ ዓይነት መፍትሒ ተምፅእ? እዚ ሳልሳይ ሓይሊ ክሕይል እሞ ብሓንሳብ ክሰርሕ ነዚ ህዝብን ንሃገርን ከድሕን። የቐንየለይ። Thank you፣ የቐንየልና ኣብርሀ። ኦኬ፣ ባሻ ዕድል ክበካ ወላ ካልኣይቲ ሕቶ ክወስድ? ኖ፣ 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 ክንምልሳ ምክንያቱ ከይንዘራረብ። ኦኬ። ኣብርሀ፣ thank you። ምምላሽ መሊሸ እንደ ምክንያቱ ፅቡቅ እዩ እቲ ኩሉ ዳርጋ ተሓቲቱ ስለ ዝነበረ። ሕጂ ክገብር ዘለዎ እንታይ እዩ ዝመስለካ? ሓደ ነገር ክንሓስቦ ዘለና እንታይ እዩ? ናይ ቅንዕና ቃልሲ ተዛሪብካ ንባዕሉ ምኻድ መሰረታዊ ምንፃፍ ንተቃለስቲ ምግዳፍ እዩ። ዘይክትዕወት ትኽእል ኢኻ። ንኣብነት ኣብ ናይ ኣሜሪካ ካምፔን እንድሕር ሪኢኹሞ ውድድር ነበረ ኤሌክሽን፣ መን ኢኹም ትብሎ፣ እንታይ ሽምካ ረሲዐዮ፣ ፅቡቅ ሚሽን ነይርዎ ከሎ ፖፑላሪቲ ስለ ዘይረኸበ ንሱ ተሪፉ ማለት እዩ። ምክንያቱ ፖፑላሪቲ ኣገዳሲ ስለ ዝኾነ ማለት እዩ። ግን ታሪክ ኣይትገድፍን ኢኻ ማለት እዩ። ኢንዲቪዥዋልስ ብርቱዓት ተነበይቲ፣ ብርቱዓት ናይ ቃልሲ ብኡ ኮይና ንዝክሮም ዘለና እኮ ሕጂ በዓል እብራሂም ስልጣን ዶ ገለ ዶ ገለ ኢና ንዛረብ ዘለና፣ ሸኽ መንሽም እንዳልና እዞም ኩሎም ንጠቕሶም ዘለና ዓበይትታትና እኮ ኣይተዓወቱን እኮ። ግን ታሪክ ገዲፎም ንዓና ዝጠቕመና ማለት እዩ። ንዓና ዝጠቕመና ስለ ዝገደፎ ኣሰር ናቶም ከዓ ንቕፅል ኣለና ማለት እዩ። ሕጂ ግድን ፅቡቕ ተዛሪብካ፣ ሓቂ ተዛሪብካ ሕጂ ክትዕወት ኢኻ ማለት ኣይኮነን። እቲ ዝገድፎ ታሪክ ግን ነቲ ዝቕፅል ትውልዲ ጠቓሚ ማለት እዩ። ስለዚ እዛ መስመር ታስያ ዘላ መስመር ንብላ ዘለና ዕድል ኣለዋ ገፋሕ ክትከውን። ንምንታይ እንድሕር ኢልና እዞም ኣብዚ ኩሉ ዝኣትዎ ተሓዋዊሶም ኮፍ ኢሎም ዘለዉ ኣብ ባይቶ ዘለዉ ክወፁ ኣለዎም። That's it። እዚ እቲ ናይ ብቕዓት ናይ ዲሲዥን ናይ ውሳኔ ናይ መራሕቲ ማለት እሱ እዩ። Leadership is about decision። ጥራሕ ነታ ዲሲዥን ክትሓስበላ ኣለካ እምበር እንድሕር ትዓግበላ ኣኹንካ ብዘረባ why not ብተግባር ዘይትገብራ? እዚኦም እንድሕር ወፂኦም ንሕና ሓያላት ኢና ማለት እዩ። ካልእ እንታይ እዩ? ብዛዕባ ኳንቲቲ ኤንድ ኳሊቲ እንድዩ ኣብ ግምት ዝኣቱ ዘሎ። ንሱ ንምንታይ እዩ ዝጠቕመካ? ንኤሌክሽን እዩ ዝጠቕመካ። ንሚሽን ግን ሕጂ ዝጠቕመካ እንታይ እዩ? ሜድያ እዩ ዝጠቕመካ። ክልተ ሰብ ኮይኖም ሓደ ሰብ ኮይኑ ዝዝርግሖ ሜድያ ካብ ሓደ ውድብ ኣለኒ ኢሉ ዝዛረቦ ሃጠው ቆጠው ክበልፅ ይኽእል። ሕጂ ንሕና ክሬዲብል ዝኾነ ከመይ ዝኣመሰለ ሜድያ ክንፈጥር እንድሕር ክኢልና፣ ንሙሉእ ዓለም ክዝርግሓ፣ ንዓድና ክኣቱ ዝኽእል፣ ንህዝብና ከበራብር ዝኽእል ክንገብር እንድሕር ክኢልና፣ ናይ ግድን ኣይኮነን ብዙሓት ክንከውን። ብዙሓት ሓንጀ መንጂ እኮ ተኣኪቦም እኮ እዮም። ስለዚ ሓንቲ ቁም ነገር ክገብሩ ይከኣሉ። እቲ ይጠቕሙኒ እዮም ኢሉ ምስኦም ዘሻሉ ዝነበረ ወያኔ እውን ንባዕሉ ገዲፍዎም እኮ ሕጂ፣ ስቕ ኢሎም እኮ ሕጂ ናይ ዝኾነ ይኹን ዓቕሊ ጽበት ሃለውለው እዮም ዝዛረቡ። መደበር ናይ ጸርፊ፣ መደበር ናይ ሃጠው ቆጠው ገለመለ ኮንካ እንተተረፍካ ሜድያ ሒዝካ እኮ ትርጉም የብሉን እኮ። ሳይንስ እንተተዛረብካሉ እዩ፣ መልእኽቲ፣ ዝጠቅም መልእኽቲ እንተመሓላለፍካሉ እዩ። ክትሰርዕ ከለኻሲ ሓደ ግዜ ኣይዝክሮ ንኸውን እምበር ሕሩይ ባዕሉ ዝበሎ ዘረባ ኣሎ። እንታይ ኢሉ፣ ዋ ዝረብሕ ሰብ እምበር፣ ዝረብሕ ሰብ እኮ ተሰርዓካ እዩ እምበር ስቕ ኢልካ ዝኾነ ነገር እንተኣከብካ እሞ እንታይ ትርጉም ኣለዎ ዝበለሉ ግዜ ነይሩ ማለት እዩ። ስለዚ ሕጂ እቲ ዘረባቲ ንኩላትና ክኸውን ኣለዎ። ኣነ ምንታይ ኣለኹ፣ ኣነ እንታይ ገይረ እውን ከጠቓልል ኣለዎ። ሕሩይ ንባዕሉ ንነብሱ እውን ኣብዚ ስለ ዘሎ ኣነ ነቲ ዝቐረበ ሰብ ኢለ ዝሓስቦ ክወቕሶ እየ ደስ ዝብለኒ። እንታይ ይገብር ኣለኹ፣ እንታይ ገይረ፣ እንታይ ኣይሰለጠንን፣ እዚ ዝነበርክዎ ቦታ እንታይ እዩ ነይሩ ክመዝን ኣሎ። ስለዚ እዞም ኣብ ውሽጢ ካልኦት ዝተፈላለየ መርገፃት ዘለዎም ኣትዮም ኮፍ ኢሎም ዘለዉ ውድባት ንባዕሎም እንታይ እዮም ማለት እዩ? ካብዞም ካልኦት ሽግር ዝፈጠሩልና ኣይሕሹን እዮም። እንድሕር ነብሶም ሓራ ከውፅኡ ዘይክእሉ ኮይኖም ካብኦም ኣይሕሹን እዮም። ዘረባ ስለተዛረቡ፣ እዚ ኣነ ምስ ወያነ ኮይነ ይቃለስነ፣ ኣነ ምስ ህግደፍ ኮይነ ይቃለስነ ስለ ዘይበሉ ሲ ንሳ ከተድሕኖም ኣይትኽእልን እያ። ብወዳድባ ደረጃ ድማ ነብሶም ነፃ ከውፅኡ ክበቕዑ ኣለዎም። ሕጂ ኣብርሀ እዚኦም እንድሕር ከነውፅኦም ክኢልና፣ እንድሕር ክርድኦም ክኢሉ ኣበይ ከም ዘለዉ ብዙሓት ንኸውን ኣለና ማለት እዩ። እሞ ኳንቲቴቲቭሊ ንውስኽ ኣለና፣ ኳሊቴቲቭሊ ከዓ ዝለዓለ ትሕዝቶ ኣለና ማለት እዩ። በቲ ናይ ዓለም ብዝርድኦ መንገዲ ናይ ሜድያታት ጌርና ከዓ ድላይና ክንዝርግሕ ንኽእል። ስለዚ ብዙሕ ዕድል እዩ ዘለና፣ መንፈዓት ጥራይ የድሊ ማለት እዩ። ዶክተር ነቢል። Thank you. ሰላም ዓለይኩም፣ ከመይ ኣምሲኹም? ዓለይኩም ሰላም ወራሕማ ዶክተር ነቢል። ኣሚኖ በቃ እሞ ክሳይ ክትከይድ ትኽእል ኢኻ፣ ዕረፍቲ ክወስድ ካባኻ። ያ በስ ሽወያ ቁሩብ በስ ናይ 10 ደቂቕ። تفضل. ኦኬ ጽናሕ። ኦኬ ያ ኸይር። ቀጽል። ኦኬ ኣቶ መንግስተኣብ ኣስመሮም ብል። እስማዒል ኣለካ ቅድሚ መንግስተኣብ፣ ድሕሪኡ ግርማይ፣ ዳሕራይ መንግስተኣብ ኣሎ። ኦኬ ኣቶ እስማዒል ክበካ እሞ ድሓር ኣቶ መንግስተኣብ። እስማዒል ክበካ። ቀጽል። ሰላም ሰላም ንኩልኩም። እቲ ኣነ ክሓቶ ዝደለኹ እኮ ኣብ ኣብርሄ ሓቲትዎ እዩ፣ ኣብኡ እውን ኮመንት ገይሩ ባሻይ። ግን ኣብ እተን ነጥብታት እታ መጨረሻ ሕቶ ኣሚኖ ዘቕረባ ሰለስተ ነገራት ኢኻ ኣብኡ ቀሚጥካ። ሓደ ኣመራርሓ እዩ ነይሩ፣ እቲ ሓንቲ ከዓኒ ጸላኢ ምንጻር ኢሉ፣ እታ ሓንቲ ከዓኒ እትዮም እዚ ሓውና ኣብርሀ ዝሓተቶ እዩ ማለት እዩ። ሕጂ ኣነ ኣብታ ናይ ጸላኢ ምንጻር ትብል እየ ክሓተካ ደልየ። ኣነሲ ያኒ እዚ እንድሕር ደኣ ዲፋይን ዘይኮይኑ፣ ጸላኢ እንተዘይተነጺሩ እሞ እዚ ኩሉ ዝግበር ዘሎ ዝኸውን ዘሎ ያኒ ትርጉም ብዙሕ ክህልዎ ኣይኮነን፣ ያኒ ትርጉም ዘይብሉ እዩ። ያኒ ሕጂ ባጋ ዳይሬክትሊ ክሓተካ ደልየ ዘለኹ ብምንታይ ኣንግል ስለ ዝረኣኻያ ኢኻ ነዚኣ ኣቐሚጥካያ ሕጂ? ያኒ ማለት ነዚ ኩሉ ደላይ ፍትሒ ካምፕ ዝምልከት ጉዳይ ያኒ። ስለዚ ሲ ያኒ ሲ can you ማለት ዲፋይን ክትገብሮ ወይ ከዓ ምንፃር፣ ፀላኢ ምንፃር ማለት ሲ እንታይ ማለት እዩ? ኣብኡ ዳውት ኣሎ ድዩ? ኣብኡ ገለ ዝደበዘዘ ነገራት ኣሎ ድዩ? ብዓይኒ ናይ እዚ ለውጢ ደላይ ደንበ ክረኣይ ከሎ ሲ ኣብኡ ሕቶታት ደሎ እዩ ኣብዚ ጉዳይ እዚ። ማለት እዚ ህግድፍ ሲ ፀላኢ ከም ምዃኑ ይኽእል ከም ዘይብሉ ኣብኡ ዳውት ገይሩ፣ ግን ከዓ ደላይ ፍትሒ እየ ኢሉ ወይ ከዓ ኣብቲ ሕጂ ታርጌት ግሩፕ፣ ከም ታርጌት ግሩፕ ክእከብ ዘለዎ ታርጌት ግሩፕስ ኢልካ ቀሚጥካዮ ዘለካ እሞኒ ንኣብረ መልሲ ዝሃብካዮ ኣብዚኦም፣ ያኒ ኣብዚኦም ከመይ ጌርካ ክትሪያ፣ ያኒ እዛ ቆንጆ ነጥቢ እዚኣ፣ ምክንያቱ ኣገዳሲት ነጥቢ ስለ ዝኾነት ማለት እዩ። ያኒ ታንክ ዩ። ሽክረን ኡስታዝ እስማዒል። ኡስታዝ ባሻይ ናባኻ ንከይድ። ኦኬ፣ ማለት እስማዒል ዝብሎ ዘሎ ሲ ንፀላኢ ዝጠፍኦ ሰብ ኣሎ ድዩ? መን ከም ምኾነ ፀላኢኡ ዝጠፍኦ ሰብ ሲ ኣሎ ድዩ እዩ ዘሎታ ነገር ከተሕፅራ ከለኻ። ንፀላኢ ህግደፍ ፀላኢኡ ከም ምዃኑ ፈልጥ እዩ፣ ኩሉ ህዝቢ ፈልጥ እዩ። ዋላ እቶም ኣብ ካልእ ግዒዞም ነበሩ ይፈልጡ እዮም። ዋላ ከማንቶም ምስ ህግደፍ ዝነበሩ ብዝጠቅምን ዘይጠቅምን ስለ ዝታለሉ፣ ዝረብሕን ዘይረብሕን ነጥብታት ዝታለሉ እዮም እምበር ብዙሓት ካብኣቶም ፅቡቅ ገብር ከም ዘየሎ እቲ ስርዓት ይፈልጡ እዮም። ግን ንጥቕምታቶም ክብሉ ንዘይረብሕ ወዲ ሰብ ዘይጠቅም ረብሓ ይማርኾ እንድዩ። ስቕ ኢልካ ዓዲ በፂሕካ ክትመፅእ፣ ስቕ ኢልካ ዝጠቅም መሲልካ ሓደ መረባዓት ትሰርሕ፣ ድሕነት ህዝብስ፣ ገዛ መረባዓት ምስራሕሲ ካብ ድሕነት ህዝቢ ዝበልፅ ጌርካ ትሪኦ፣ ረብሓ ናይ ስድራ ቤትካ ጥራይ ትርኢ፣ ናይ ኣሕዋትካ፣ ናይ ቤተሰብካ፣ ናይ ገዛኻ ገለ ትርኢ፣ ትርስዖ ነቲ ናይ ሃገር እንታይ ኣተወኒ፣ ከምዚታት ዝዓይነቱ ዝረብሕን ዘይረብሕን ምስ ሃገራዊ ረብሓ ዘይተኣሳሰረ ኣተሓሳስባ ዘለዎም እንተደይኮይኖም፣ ኤቨንቹዋሊ ንዓኣቶም ክትማርኾም ከተረድኦም ትኽእል ኢኻ ማለት እዩ። ስለዚ ኣብ ዓዶም ክሳዕ ዝፀንሑልካ ኢትስ ኦኬ። ካብ ዓዶም ዝገዓዘ ኣተሓሳስባ ዘለዎም እዮም ቁሩብ ክብድ ዝብሉኻ ማለት እዩ። ሕጂ እቶም ናብ ካልእ ናብ ኢትዮጵያ ገጾም ዘድሃቡ፣ ናብ ወያነ ገጾም ዘድሃቡ እንድሕር ርኢና እውን ንሳቶም እውን እንታይ እቲ ዘሎ ጸላዮም ጠፍኦም እዩ ማለት ኣይኮነን። ህግደፍ ጸላዮም ከም ምዃኑ ጠፍኦም ማለት እዩ። ግን ስልጣን በቋራጭ ዝርከብ ክመስሎም ከሎ፣ ስልጣን በቋራጭ እንድሕር ትጥምታ ኮንካ፣ ኮንሲኮንስ ናታ ኣብ ግምት ከየእተኻ ትኸይድ ኢኻ። ስለዚ ከምኡ ክትከይድ ከለኻ ድማ ኣብ ሓደጋ ክትወድቕ ትኽእል ማለት ኢኻ። ኣብ ሽግር ክትኣቱ ትኽእል፣ ልክዕ ከምዚ ሕጂ ብተግባር ርኢናዮ ኣለና ማለት እዩ። Which means strategy and tactic ከተዛምድ ክትበቅዕ ኣለካ። ሓደ ስትራተጂ ጸላእየይ ነዚ ምምሓው እዩ ናተይ ስትራተጂ ክትብል ከለኻ፣ how do you do it ድማ ክትፈልጥ ኣለካ ማለት እዩ። ከመይ ጌርካ ኢኻ ንዕኡ ተጉዕዞ እሞ ኣየናይ ታክቲክ ትጥቀም? እዚኦም ክልቲኦም እንድሕር ዘይተዛሚዶም ሊደርሺፕ ናትካ ድማ ሓንከስከስ ይብል ኣሎ ማለት እዩ። ድሕር ቅኑዕ ታክቲክ ተምጽእ ኮንካ ግን ናትካ ሊደርሺፕ ሳስቴነብል ይኸውን ማለት እዩ። እዚ እቲ ንዓኻ ዘድልየካ ማለት እዩ። ሕጂ ንሳቶም ተጋግዮም ብኸምዚ ጌርና ኢና በቲ ዓንተወይ ዝበልናዮ። ሕጂ ኩሉ ግዜ እንታይ ክንገብር ኣለና? ነቲ ኮንቴክስት ናይ መግለፂ ክወሃብ ዝወዓለ ኣብ ግምት ከነእትዎ ኣለና። ዓንተወይ እንታይ ትብል ነርና? ናይ ፀላኣይ ፀላኣይ ፈታዊ ዝዓይነቱ ንብል ነርና። ዲክቴተርስ ኤኒታይም ይፋተው፣ ኤኒታይም ከዓ ይፃልኡ። That's what happened ኣብ ኢትዮጵያ ና ኤርትራ። እሱ ኮይኑ ዘሎ ድማ ማለት እዩ። ኣነ ምስ ሸይጣን ኮይነ፣ ዋላ ምስ ሸይጣን ኮይነስ ከጥፍኦ እየ ነዚ ኣይብልን እየ። ኖ፣ ምስ መልኣኽ ኮይነ እየ ዘጥፍኦ። ምክንያቱ ሳስቴናቢሊቲ ምስ መልኣኽ ደኣ ምዝማድ እዩ እምበር ምስ ሰይጣን ምዝማድ ኣይኮነን። ድቕፅል ፍቕሪ ክኸውን ኣለዎ እምበሪ ፅባሕ ንግሆ ድማ ኣብ ዝኾነ ይኹን ደረጃ ድማ ድባላሾ ፍቕሪ ክኸውን የብሉን። ዕርክነትካ ቀፃሊ ክኸውን ኣለዎ ማለት እዩ። ምሕዝነትካ ቀፃሊ ክኸውን ኣለዎ። ነዚ ርኢኻ ኢኻ ስትራተጂ ኣውፂእኻ ታክቲክ ንዑ ከዓ ትምህዘሉ በዚ እዩ ማለት እዩ። ሕጂ ኣብ ህዝብኻ ምእማን እዩ እቲ ዘዋፅኣካ። ሳስቴናብል ዝኾነ ህዝብኻ ዋላ እንተሓመቐ ዘድልዮ ነገር እንታይ እዩ? ነስዒ ዘድልዮ ነስዒ እንታይ እዩ? ስሒዩ ኣሎ ማለት እዩ። ተሓሳስቡ ምእንቲ ነስዒ ረኺቡ ክዕምረልካ ድማ ንቕሓት እሱ እዩ። እቲ ሜድያ የድልየና። ዋላ ንውሓድ ሞደርን ወርልድ ሕጂ ኣገባብ ኣቃላልሳናታ ተቐይሩ ኣሎ። ስለዚ ንዑ ክንጥቀመሉ ኣለና። ነቲ ዴቨሎፕመንት ናይ ሳይንስ ኤንድ ቴክኖሎጂ ክንጥቀመሉ ኣለና። እዚ ክንገብር ኣለና ዘብለና ዘሎ ምክንያት ንሱ እዩ ማለት እዩ። ስለዚ እቲ ታክቲክ እንድሕር ደይተሰማሚዑ ምስቲ ስትራቴጂ እስማዒል ኣብ ሮንግ ዳይሬክሽን ከም ዘለና ንፈልጥ ማለት እዩ። በዚ እዩ ፀላኢና ክንፈልጥ ኣለና ዘብለና ዘሎ እምበሪ ፀላኢኦም ኣይፈልጡን እዮም ማለት ኣይኮነን። ንሳቶም እኮ ፀላኢኦም ስለ ዝፈለጡ እኮ እዮም ነዚ ክነዕንዎ እንተኮይንና ከምዚ ክንገብር ኣለና ኢሎም ካልእ መንገዲ ስለ ዝመሃዙ እዩ እምበር ፀላኢኦም ስለ ዝጠፍኦም ኣይኮነን። ሕጂ ይኮነን ንኢሳያስ ፀላኢኦም ከም ምዃኑ ዝፈልጥዎ። ቀደም ድሕሪ ኣሕዋትካ ተቃሊሶም ዝኣተው ውግኣት ቁሽምድ ዘብሎም ኮይኑ ብደይ ንሕስያ ድሕሪ ኩሎም ደቂ ሃገርካ ኣበይ ከም ዘለዉ ኣይፍርዲ ኣይገለ ኣይገለ ደጥፍኦም ኮይኑ እንድሕር እዚ ኩሉ ህዝብኻ ናብ ስደት ጠፍእ ኮይኑ እንድሕር ሃገር ዷዕዋዕ ኢላ ኣይትብላዕ ኣይትስተ ዝገብራ ኮይኑ ባዕሉ ከዓ ዝዛረበላ እንተኮይኑ እንድሕር ንሃገርካ ድማ ንካልእ ድምጥዋ ኮይኑ እንታይ ከመይ ገይሩ እሞ ክጠፍኣካ? ስለ ዘይንፈልጦ ኣይኮናን። ኣገባብ ቃልሲ ግን ይባላሸወና ኣሎ፣ ንጋገ ኣለና ማለት እዩ። ስለዚ ነዚ ዝተጋገናይ ኣገባብ ቃልሲ ክንፈልጦ ኣለና። እዚ ጌጋ እዩ፣ I will never repeat it። ንሱ እዩ እቲ ሂስትሪ ክምህረና ኣለዎ። መናሃርያ ናይ ለውጢ ከዓ ክኸውን ኣለዎ ዘብለና ዘሎ ምክንያት ከዓ ንሱ እዩ። ወድሓንካ። ሽክረን ባሻይ። ኡስታዝ መንግስተኣብ ኣስመሮም ዓዲልኩ። ኡስታዝ ግርማይ ኣሎ፣ ግርማይ ኣሎ። ግርማይ ኣሎ፣ ግርማይ ኣሎ፣ ቅድሚ። ግርማይ ኣሎ። ኦኬ፣ ኣብዚ ከመይ እያ ትረኣየ እንተላ ናይ ቅድም ኮላ ኣሎ። ሳምሓኒ ኡስታዝ ግርማይ። ኡስታዝ ግርማይ ዘምኬል ናባኻ በል። ኡስታዝ ግርማይ ማይካ ክፈታት። ኦኬ፣ ያው ጠጠው ከብላ። ዓንደምሲኹም ንኩሎም ፈተውትና፣ ኣሕዋትና፣ ምእመናን ምስልምና፣ رمضان مبروك وينعاد عليكم باليمن والبركة። ኣነ ኣብቲ መንገዲ እንከለኹ፣ ካብ ስራሕ እንዳመጻእኩ ከለኹ ሎሚ፣ ማለት እቲ ብዛዕባ ታሪክ ዝዛረቦ ዝነበረ ባሻይ ሰሚዐዮ። ታሪክ ናይ ብሓቂ ጉዕዞ ናይ ሕብረተሰብ ብዝተፈላለየ ሰለስተ መንገድታት እንዳጸለዎ ኸይድ፣ ቁጠባዊ ዝምድናታት። ኣብዚ ጉዕዞ እዚ ኣጸቢቕካ እንዳንበብካዮ፣ እንተ ደኣ እንዳኣለኻዮ ዘይከድካ፣ እቲ ካብ ድሕሪት ዝመጸ ኣብ ሎሚ ክዕንቅፈካ ይጸንሕ እሞ ኸዓ ንቕድሚት ከኣ እንደገና ንደቅኻን ደቂ ደቅኻን እንተ ደኣ ዘይፈዊስካዮ ሓሊፉ ንዖም እውን ከምኡ ክገብሮም ይጸንሕ። ብዙሓት ንርኢ ኢና ዘይተኣረሙ ታሪኽ ኣብ ብዙሕ ቦታታት፣ 1400 ዓመት ዝገበረ፣ 1200 ዓመት ዝገበረ ተረኽቦ ስጋብ ሎሚ ከሳቕዮም ንርኢ ኢና። ኩሉ ስለ ዘይበልክዎ ግን ሕቶ ኣይኮነን ነይሩኒ፣ ግን ሓንቲ ነገር ክቡር ሓው ታደሰ ዝሓተታ ነይሩ፣ ናይ ታሪኽ ግጉይ ትረኻ ክንገር እንከሎ ብቐጥታ ክምለስ ስለ ዘለዎ፣ ንዕኡ እውን ከምኡ ኩላህና እውን ከምኡ ንሰምዕ ንነብር ንኸውን ኣብ ካልእ ቦታ። ክንገግም ኣጋጣሚ ኣነ ሎሚ ነዛ ጉዳይ እዚኣ ካብ ምስ ሰላም ሜድያ ኣብ ዝተገብረ ናይ ዘተ ምስ ዓብደላ ስሌማን ናይ ጀብሃ ናይ ወፃኢ ጉዳይ ዝነበረ፣ ከምኡ እውን ናይ ዴሞክራሲያዊ ማሕበር ዕዮ ወፃኢ ጉዳይ ዝነበረ፣ ነዛ ጉዳይ እዚኣ ክምልስ እንከሎ እንታይ ኢሉ? ንሕና ንሶቭየት ከድና ዘተ ተኻይዱ ዝብል ነይሩ። ዘተ ኣይኮነን ተኻየደ። ሶቭየታውያን ብቤት ጽሕፈት ናይ ፕራቭዳ ሓላፊ ኣብ ሱርያ ዝቕመጥ ደብዳበ ሰይዶምሉ፣ "ክትበጽሑ እንደልየኩም ኣለና፣ ግን ምስጢራዊ" ኢሎሞ። ኣብ መጀመርታ ጉዕዞ ንሱን ናይ ጀብሃ ናይ ወፃኢ ጉዳይ ናይ ዜና ሓላፊ ዮሃንስ ዘርማርያምን ከይዶም ኣብ ሓደ ምስጢራዊ ቦታ ኣዕሪፎምና። ዘተ ከም ዘይኮነ ንኸብርህ እየ፣ መታን ዝተዘትያ ጀብሃ ገለ ዝበሃል ኣሎ። እዚ ሕጂ ፍቕሪ ናይ ጀብሃ ወይ ስታይ ዘይኮነ፣ ታሪኽ ክእረም ስለ ዘለዎ ግን ክእረም ኣለዎ። ካብቶም ሰራሕቱን ካብቶም ገበርቱን እዩ ከዓ እቲ ሓበሬታ ዝርከብ። ከድና ኣብ ሶቭየት በፂሕና ኣብ ሓደ ምስጢራዊ መዕረፊ ቦታ ኮፍ ኢልና ንፅባሒቱ መፂኦም ሶቭየታውያን፣ "እዚ ተካይድዎ ዘለኹም ውግእ እንትርፎ ረብሓ ንዓለም ለኸ ሃፀይነትን ንኣሜሪካን ንኻልእ ረብሓ ስለ ዘይኮነ፣ ንሕና ኣብ ትሕቲ መንግስቲ ኢትዮጵያ፣ ኣብቲ እዋን እቲ ሶሻሊስት እዮም፣ ኣብ ትሕቲ ማሕበራዊት ኢትዮጵያ ዝደለኹሞ ርሕቀትን ስፍሓትን ክትከድይዎ እትኽእሉ ምትእስሳር ብዘለዎ ፍታሕ ከነቕርብ ኢሎም ኣቕሪቦምልና" ይብል ዓብደላ። ኣነ ሎሚ ትርጉሞ ነይረ እዚ ዘረባ እዚ። ንሱ ኸዓ፣ "እዚ ትብልዎ ዘለኹም ታሪኽ ቃልሲ ህዝቢ ኤርትራ መዋእል ገይሩ ካብ ዝሰግሮ፣ እዚ ንዓና ፍታሕ ኣይኮነን" ኢልና ኢሉ። በዚኣ ተፈላለና ቀዳመይቲ መዓልቲ። ካልኣይቲ መዓልቲ ንዓ ደጊሞምልና፣ እንደገና ድማ ኣብ መልስና ዝተለወጠ ነገር ኣይነበረን፣ ንሱ ኮይኑ መልስና ኢሉ። ሳልሳይ መዓልቲ ማለት ነብረ ዓልያ፣ ዓብዪ ድምፂ ዘለዎ ስምዒት ዝተሓወሶ፣ "ንስኻትኩም እኮ ፀገምኩም ምስተን ፖለቲካዊ ውሳኔአን ዘይውነና ኣብ ትሕቲ ፅላል ኣሜሪካ ዝነብራ ከም በዓል ኩዌት፣ ከምታ ዘቐመጠን ኩዌት፣ ቀጠር፣ ስዑድያ፣ ኢማራት፣ ምስኣተን ስለ ዝምድና ዘለኩም እኮ እዩ ትፀገምኩም" ኢሎምና ኢሉ። መልሰይ እንታይ ነይሩ ኢሉ ዓብደላ? "ንሕና ዝግድሰና ናይ ህዝብና ህላዌ እዩ። ሕጂ ዝኾነ ይኹን ሓገዝ ዝበና ንሕና ናብኡ ኢና ንኸይድ። ዝሕግዙና ዘለዉ እዞም ሰባት እዚኣቶም እዮም። ሕጂ እውን እንተኾነ ካባኹም ምስ ከድኩ ናብዞም ሰባት እዚኣቶም እየ ክኸይድ። እንተ ደኣ ነዞም ሰባት እዚኣቶም ክትገድፎም ደሊኹም፣ እስከ ሓገዝኩምን ደገፍኩምን ቅድም ኣቕርቡ። ብድሕሪኡ ከምኡ ኢልኩም ክትዛረቡ።" በዚኣ ተዓፅያ እታ ቀዳመይቲ። እታ ካልኣይቲ ድማ ብመሪሕነት ስዉእ ኣሕመድ ናስርን ኣባልነቱ እውን ኣዜን ያሲንን፣ ከምኡ እውን ክልቲኣቶ ስዉእ ኣዜን ያሲን፣ ስዉእ ሳልሕ ያይን ካልኦት እውን ዘለውዎ፣ ገና ኣብኡ ይበፃሕኩን ኣለኹ፣ ዘለዎ እቲ ኩነታት እውን ከምኡ እዩ ነይሩ። ስለዚ ጀብሃ ትዝቲ ነይራ ምስ እንታይ ሽሙ ምስ ደርጊ ኣብ ሶቪየት ዝበሃል ትኽክል ኣይኮነን። ይቐኒየለይ። Thank you ኡስታዝ ግርማይ። ኣብዚኣ ቁሩብ ክውስኸላ ዶ ነዛ ናይ ግርማይ ምናልባት? ኦኬ፣ መብርሂ ጥራሕ። ክቦም ዕድል ኣቶ መንግስታት። ሕቶ ተልዩ መቐድም ኣምፅኡ። እወ፣ እታ ሕቶ ምስኣ እንድያ፣ ምስታ ሕቶ። ሕቶ ኣይኮነን ሓቲቱ ግርማይ። ሕቶ ኣይኮነትን። እቲ ንሱ ዘለዎ ኢንፎርሜሽን ስምዓኒ እሞ ሰርዓካ እየ ዘለዎ። እቲ ንሱ ዘለዎ ኢንፎርሜሽን ከምዚ ሰሚዐ ከምዚ ከዓ ኢሉኒ ክስቶ እዩ ዝብል ዘሎ። ኖ፣ ኖ፣ ሰሚዐ ኣይኮንኩን ዝብል ዘለኹ። ታሪክ ስታይ ክብል ከሎስ እንዳኣረምኩሞ ኪዱ እየ ዝብል ዘለኹ። እዎ እሞ ርእይቶኻ ትህብ ኣለኻ። ዝኾነ ኮይኑ በቲ ንስኻ ዝረኸብካዮ ኢንፎርሜሽን ዝተርጎምካዮ ገለ መለታት ሕጂ እውን ትኽክል ኣይኮነን፣ ርእይቶ ኣይኮነን። እዚ እቲ ዝተገብረ ነገር እዩ፣ ርእይቶ ኣይኮነን ዝህብ ዘለኹ። እሞ ንስኻ እሞ እቲ ናትካ ሳብስታንስ ንሱ እዩ ትዛረብ ኣለኻ እኮ ብለካ ኣለኹ። ስለዚ ከምኡ ዓይነት ዘረባ ሲ ኣብቲ ኮሜንት ክኸውን ከሎ ዳሕራይ ሽዑ ተቕርብዎ እየ ዝብል ዘለኹ። ሕቶ ተለካ ሲ እንታይ እታ ሕቶ ሕጂ ኣነ ካብዚኣ እንታይ ክወስድ እዩ? ሕቶ የላን ኣብዚኣ፣ ሕቶኻ የላን። ኣነ ክሓተካ ደልየ ኣብዚኣ። በቃ ወይ ሕቶ ተሓተት እሞ። ኡስታዝ ተኽለ፣ ኡስታዝ ተኽለ፣ ሓንሳእ ጽንሑ። ኡስታዝ ተኽለ፣ ሓንሳእ እሞ፣ ሓንሳእ፣ ሓንሳእ፣ ይወርድ። ኣረ ገዲፈ፣ ገዲፈ፣ ገዲፈ። ናተይ እውን ሕቶ ስለ ዘይኮነት፣ ናተይ እውን ኣቶ መንግስታብ ሓንሳእ ኣብኡ ከለኹ። ኣቶ መንግስታብ ፍቓድኩም እንተኾይኑ ተኽለ ክህቦ እየ፣ ኣብኡ ከለኹ እሞኒ ዕድል ክህቦ። ተኽለ ኣብኡ ከለኻ። ስማዕ ዶ ኣለኹ ኣነ? ኣለኹ ዶ? ስማዕ ኣለኻ። ንዓይ ሂቦምኒ ኣለዉ። እወ፣ እሞ ናተይ እውን ሕቶ ስለ ዘይኮነት ሲ ናብ ተኽለ ሃቦ እየ። ኣነ እንታይ ርእይቶ እያ ናተይ ርእይቶ። ቁሩብ በቲ ሓበሬታ እታ ሽሙ ንምግባር እዩ። ኣነ ሲ ኣባል ናይ LP፣ ናይ ባይቶ ኣባል እየ ነይረ። እዛ ሕቶ እዚኣ መፂኣ፣ ብፍላይ እታ ናይ መወዳእታ ኣብ ኣልጀርስ እዮም ረኺቦሞ። እዛ ሕጂ ግርማይ ዝበላ ርእይቶ ኣምፂኦምሎም፣ መሊሾምሎም፣ ሒዞማ ናባና መፂኦም። ኣኼባ ተገይሩ፣ ቀሪባ፣ እዚኣ ቀሪባ፣ ኣነ ባዕለይ ዝተዛረብክዎ ይዝክር። ማለትሲ ከምዚ ዓይነት ፍታሕን ገለን ኢልካ ኣብዚ ምቕራቡ ማለት እዩ። ህዝብና፣ ውድብና ከማንሲ ኣብ ሓደ ርእይቶ ዘየምፃና ንምሉእ ኤርትራ ዝኸውን ንዝፈትሕ ሕቶ ክንምልሽ ዘይከኣል ነገር እዩ ኢለ ከም ዝተዛረብኩ ዝክር ጫ መዓልቲ። ኣብኣ ተዓፅያ እታ ሓደ ሰብ ነይሩ ክካታዕ ሬዲ ዝነበረ፣ ኣይ ገፅ ዝሃቦ ኣይነበረን። ተዓፅያ። ኣይቅቡል ኣይኮነን፣ ተዓፅያ ኸላስ። እዚ ሕጂ እቲ ካልእ ሰብ ዝብሎ ኣነ ብምስጢር ስራሕ እንተነይሩ LP እሞ ባዕሎም ውልቀ ሰባት ዝገበርዎ ገለ እንተሎ ካልእ ነገር እዩ። ኣብታ ጉባኤ ኣብታ ባይቶ ግን ዝቐረበት ንፅርቲ እያ። ብዘይ ክስታይ ተሓሊፋ፣ ከም ዘይትኸውን ተሓሊፋ ድማ እዚኣ እያ ዝፈልጥ። ስለዚ እቲ ካብትን ካብትን ተዋቂዑ ዝመፅእ ሓበሬታታት እናቕርብካ ነቲ ታሪክ ናይ ጀብሃ ናይ LP፣ LP ስርሑ ዝሰርሐ እዩ። ኣብ መወዳእታ ብሰንኪ እቲ ዝነበረ ኩነታት ሕንፍሽፍሽ ናይ ዝተፈላለየ ኣተሓሳስባ ዘለዎ ኣብ ተጋድሎ ሓርነት ኤርትራ መትሓዚ ከም ዝሰኣኑ ዝገበራ ነታ ውድብ ንሱ እዩ ኣውዲቑና። LP ኮነት መስኪነይቲ ወላ ማለት ካብ ኢድ ዝወፀ እዩ ነይሩ መንፈስ። ኣነ ከም ወዲ ከበሳ፣ ወዲ መታሕት፣ ወዲ ኸለ ክርስትያናይ እስላማይ ንዓይ ዝስምዓኒ እቲ ዝነበረ ኩነታት ክገልፅ እንተኮይነ ምናልባት መፅሓፍ ክፅሕፍ የድልየኒ። ስለዚ ሓንቲ ነገር እናወሰድካ ንጀብሃ ዝደቁስ ጥራሕ ምዝራብ ከማን ፅቡቅ ኣይኮነን። ጉድለታት ነይሩ፣ ሓሰውቲ ነይሮም ኣብ ሓዊ ዘእተውና፣ ብዙሕ ነገራት ብዙሕ ፋክተርስ ዘለዎ እዩ። ስለዚ እዚ ቁሩብ ህድኣት ዘድልዮ እዩ ኣገላለፅ። ይቐኒየለይ። ቀኒልና። ሕራይ ርእይቶ ክህበሉ እየ። ሕጂ እንታይ እዩ? ናይ ክልቲኦም ርእይቶ ክህበሉ እየ። እዚ ዲፈንስ መካኒዝም ኣነ ኣይድግፎን እዩ። ስለምንታይ? ተኽለ መለኪን ኣብኡ ነይሮም ምሕዳሪ ኣብ 1 መስከረም ንስኻ ነርካ ኣመሓዳሪ መምሃራን። ኣነ ሓላፊ ናይቲ እዎ፣ ነዝኾነ ኮይኑ በዓል ክፍሊ እምበር እቲ ዳይረክተር ዝነበረ ኢልካዮ ኣይመፅእን እየ ነይረ ከማን ኣብኡ። ዳይረክተር ተወልደ በርሀ ነይሩ፣ ንስኻ ናይ ኣድሚኒስትሬሽን ነይርካ፣ ካልኦት መማህራን ነይሮም ማለት እዩ። በዓል ወዲ ኣስመሮም ኩሎም መማህራን ነይሮም ማለት እዩ። ብዙሓት ነበርኩም ኣብኡ ማለት እዩ። ትምህርቲ ተኻይዱ ከም ስርዓት ደርጊ ገስጋሲ እዩ ዝብል። ግደፎ እቲ ከይድና ንሕና ኣነ ተመጣጢረ ክስቶ ከምዚ ኢሉ ከምዚ ኢሉ ከማን ኣብ ሶቪየት ከይደ ዝረኣኽዎ ነገር ገለመታት የለን። ግን ትምህርቲ ተዋሂቡ ናብኡ ደርጊ ገስጋሲ እዩ። ስለዚ ምስ ደርጊ ዘለና ሽግር ተዛማዲ ሓደ ዓይነት ሃገራዊ ዲሞክራሲያዊ ሰውራ ስለ ዝኾነ እዚ ትምህርቲ ምስ መፀ ገዛ ሓዊ ኮይኑ እዩ። እዚ እንድሕሪ ዘሊልኩሞ ክትሓልፉ ኮንኩም ኣነ ይቅበሎን እየ። ምክንያቱ ባዕለይ ስለ ዝነበርኩ ናብኡ ማለት እዩ። ባዕለይ ስለ ዝነበርኩ ናብኡ ባዕለይ እውን ትሕዝቶ ቀሪበ ጠጠው ኢለ ዝመከትኩ ከዓ ስለ ዝኾንኩ ምሶም ዝመከቱ ኣለዉ እኮ ብሂወቶም። ዋላ ብረትና ነውርድ ደይንድርብዮ ደኣ ዝበሉ እኮ ኣለዉ እኮ። ስለዚ ነዚ ንምንታይ ንዘሎ? እዚ እኮ ህይወታዊ ዝኾነ ዝነበርናሉ እዩ። እዚ ዲፈንስ መካኒዝም ናትካ መስርሕ ናይ ቃልሲ ንዕኡ ክሳ ክትገብሮ ምፍታን ንባዕሉ ዓመፅ እዩ። ብናተይ ክሪኦ ከለኹ ሕጂ ከማን ከምኡ ትብሉ ኣለኹም። ሕጂ ሽዑስ ሕራይ ዕድል ነይርኩም፣ ስልጣን ነይርኩም። ሕጂ ብዚ ሰዓት እዚ ከምኡ ክትብሉ ግን ኣይግባኣኩምን እዩ። Well, it happened to be ትብሉ ኮይኑ ግን ሕጂ ክንመዝኖ ከለና ትኽክል ኣይነበረን። ዋላ ሕድሕድ ኩናት ንገብሮ ነበርና ክንኣልዮ ንኽእል ነገራት እዩ ነይሩ፣ ግን ኣይኣለናዮም። ትኽክል ኣይነበረን። ስለዚ ኣብ ታሪኽና ዝገበርናዮ ዝተባህለ፣ ኣነ ዘይተባህለ ኣይተዛረብኩን። ከይደ ኣብ ሮማ ምስ በዓል ቶቲል ኩን ዋላ ኣብዚ ገለ ኩን ኣይተራኸብኩ፣ ዋላ ኣብ ሞስኮ ኣይተራኸብኩ፣ ገለ ኣይተራኸብኩ። ኣብቲ ሜዳ ዝገጠመኒ ነገር፣ ኣብ ቤት ትምህርቲ 6 ወርሒ ዝገጠመኒ ነገር ግን ይዛረብ ኣለኹ። ኣብኡ ተጋጊኻ ኣለኻ ኣይተባህለን ከምኡ ዝብል ተሊኩም ይምፃእ። መመሳራኽትና ሒዝና ክንመፅእ ፍሉይ መዓልቲ ጌርና እውን ዲቤት ክንገብር ተኮይንና መርሓባ። መሳክርና ክንእክብ፣ ዘለዉ ህይወታውያን ዘለዉ ዘይተሰውኡ እንተልዮምና ክነኣራሪ ድሰምዐ። ኣነ እኮ ሓቢረኩም እኮ ናተይ ጥራይ ዘረባ ዘይኮነሲ ኣነ ክርስዕ ስለ ዝኽእል ከማንሲ ድዝክሩ ኣነ ዝበልክዎ በዓለይ ከማን ብምሉእ ስለ ዘይዝክሮሲ ድዝክሩ ኣካላት ኣለዉ ኢለ ዓንተወይ ከማን ሓቢረኩም እዩ። ነዚ ክትዘልዎ እንድሕር ኮንኩም እንደገና ዓመፅ ትፍፅሙ ኣለኹም ባህላ እየ። ግደፍዎ እቲ ኣብ ሶቪየት ከምዚ ገይራ ዶ ሓንጢጣ ዶ ፈሪማ ዶ ገለ ዝበሃል ግደፍዎ፣ እንደሱ ተመጣጢርና ንበፅሖ እውን ኣይኮነን። ትምህርቲ ግን ተዋሂቡ ቅድሜኹም፣ ንስኻትኩም ካ ኢኹም መማህራን ነይርኩም። ፅሑፍ ኣዳልየ እውን ንዕኡ ዝወቅስ ፅሑፍ ኣዳልየ እውን ስለ ዘይተደልየ ተሪፉ ሪፖርትድ ኮይኑ ኢለኩም። እዚ እኮ ሓቂ እኮ እዩ። ኣነ ኣልዕል ኣቢለ ካብ መሬት ቦንቄረ ኣምፂአ ድየ ዝዛረበኩም ዘለኹ? ስለዚ ንምንታይ ኢና ንክውንነት ክንቅበል ዘይንደሊ? ነብስና ክንእርም እንድሕር ኮይና ንእርም። ሕጂ እውን the same thing ኣብዚ ዝተኻየደ ቃልስና ብኸምኡ ተዓባቢጥና ክንከይድ እንድሕር ኮይና እታ ንደልያ ስምረት ኣይትመፅእን እያ። እታ ንደልያ ፅላል ምስራሕ ትኣቢ ዘላ ሕልኽልኽ ዝኣትዋ ዘሎ ዝተፈላለየ ኣገባብ ናይ ቃልሲ ንጥቀመላ ስለ ዘለና እዩ። እዚ ከዓ ዝነበረ ናይ ሕጂ ሓድሽ ዓይነት ኣይኮነን፣ ዝነበረ ኣገባብ ቃልሲ እዩ። ነታ ውድብ ክንዲ ጎቦ ዝኸውን ዘጥፋ እዩ። ንስኻ ዲኻ ሕጂ ልዕሊ ሓላያ ክትኮነላ ነታ ውድብ? ኣነ ህይወተይ ዘጥፋእኩላ እኮ እየ፣ ጠጠው ኢለ ዝመከትኩላ እኮ እየ። መን እዩ ሕጂ ክዛረብ ክስታይ ክብል? ዝኣዘዘትኒ እምባ ኣይበልኩን፣ ዝኣዘዘትኒ ዝበለትኒ ካብ ርእይቶይ ከዓ ኣይተቆጠብኩን። እዚ ከዓ ሰብን ኩሉ ኣዳም ዝፈልጦ እዩ። ብኸምኡ ፍለጥ። Thank you ኡስታዝ ባሻ። ብርሃነ ረዳ ሕቶ እንተኮይና ናባኻ ክንከይድ፣ ተዘይኮነ ናብ ኡስታዝ መንግስተኣብ ክንከይድ። ኡስታዝ መንግስተኣብ ቀጽሉ። ሕቶ መንግስተኣብ ሞ ይዛረብ ድሓር ካብኡ ወይ ሕቶ ነገርን። ኦኬ፣ thank you ነቢል። ኣነ እናተይ ርእይቶ እዩ ማለት እዩ። መጀመርያ ረመዳን ከሪም ንኩለኹም ብሓባር። ቀፂለ ኣብቲ መን ሽሙ ዘለዓሎ ኣሚኖ ዘለዓሎ ሕቶታት ነይሩ ማለት እዩ። ብዙሕ እውን ተመሊሱ እዩ ካብኡ፣ ግን ዝያዳ ከብርሆ ዝደልዮ ነጥብታት ነይሩ። ኣብቲ ናይ ስርዓት ዝብል ንኣብነት ኣብዚ ኣባና እንታይ ተለሚዱ ስርዓት እንድሕር ኢልካስ ከምዚ ነዚ ኣብ ኤርትራ ዘሎ መንግስቲ ስርዓት ተልካዮ ወይ መንግስቲ ተልካዮ ከምዚ ትንእዶ ተፀባብቆ ዘለካ ዓይነት ጌርካ ምውሳድ ኣሎ ማለት እዩ። እዚ ግጉይ እዩ። ስርዓት ዝበሃል ሲ ሓደ ገስጋሲ ወይ ዲሞክራሲያዊ ጥራሕ ዝኾነ ክስታይ ኣካል ኣይኮነን ማለት እዩ። ሓደ ኣመሓዳርን ተመሓዳርን ዘለዎ ዝመሓደር ህዝቢ፣ ንፁር ዶባት ዘለዋ ሃገር ዘላቶ፣ እቲ ዘመሓድር ከዓ ዲክታቶር ክኸውን ይኽእል ወይ ዲሞክራሲያዊ ክኸውን ይኽእል ማለት እዩ። ስለዚ እቲ ስርዓት ዝብል ሲ ከምዚ ሲስተም ማለት እዩ፣ ሴት ኦፍ ሩልስ ኣለዎ ማለት እዩ። ወይ ንኣብነት ዋላ ብሕክምና ከማን ረጂም ትብል ኢኻ። ሓኪም ንኣብነት እንድሕር ኦቨርዌይት ኣለካስ ከተጉድል ደሊኻ ኣብ መዓልቲ ዝብላዕ፣ ክንዲ ዝደቅስ፣ ከምዚ ጂምናስቲክ ግበር ዝብል መምርሒታት ይበካ ማለት እዩ። በዘን መምርሒታት እዚኣተን እንድሕር ነብስኻ ተመሓድር ኣለኻ፣ ሓደ ናይ ጥዕና መሐለዊ ስርዓት ትኽተል ኣለኻ ማለት እዩ። ስለዚ እቲ ስርዓት ሲ ንዲሞክራሲያዊ ጥራይ ዝወሃብ ሽም ኣይኮነን፣ ዋላ ንቀታሊ ድሓር ሓደ ጥራይ መራሕ ናይ መንግስቲ ይኹን ማለት እዩ። እታ መንግስቲ እውን ከምኡ እያ። ስለዚ ኣብ ሱዳን ዘሎ ድዩ፣ ኣብ ደቡብ ኣፍሪቃ ዝነበረ ድዩ፣ ዋላ ኣብ ዒራቅ ዝነበረ ድዩ፣ ኩሉ ስርዓት እዩ፣ መንግስቲ እዩ እናተባህለ ይፅዋዕ ነይሩ እዩ ማለት እዩ። ድሓር ክትፈልዮ ተደሊኻ ከዓ እታ ካልኣይቲ ሕቶ ትኣቱ፣ እንታይ ዓይነት ስርዓት እዩ እዚ ትብል ከዓ እንተወይ መፅያ ነይራ፣ ዲክታቶር ትብል ማለት እዩ። ሓደ ዲሞክራሲያዊ ስርዓት እዩ፣ ዲሞክራሲያዊ ህዝባዊ ምምሕዳር ማለት እዩ። እናታ ተፃራሪ ከዓ ኦቶክራቲክ እዩ፣ ናይ ሓደ ውልቀ መራሒ ማለት እዩ። ኣብቲ ትሕቲ እቲ ኦቶክራቲክ ሽዑ ብዙሕ ዓይነት መለኽቲ ስርዓታት ከዓ ኣለዉ ማለት እዩ። ዴስፖቲክ ትብሎ፣ ቤኔቮለንት ዲክቴተር ትብሎ፣ ዝተፈላለየ ዓይነት ኣለዉ። ወይ ከዓ እዚ እንታይ ኢና ንብሎ ወደይ፣ ቶታሊታርያን ከዓ ትብሎ ማለት እዩ። ቶታሊታርያን ከዓ ገባቲ ማለት እዩ። ስልጣን ጥራይ ዘይኮነስ ገንዘቡ፣ ኣይዲዮሎጂኡ ኩሉ ገቢቱ ዝሕዝ ከዓ ቶታሊታርያን ትብሎ። ከምዚ ዓይነት ጌርካ እውን ክትፈላልዮ ትኽእል ኢኻ ማለት እዩ። እታ ሓንቲ ሳልሰይቲ ከዓ ናይ ውድብን ናይ ህዝብን። ህዝቢ ክትብል ከለኻ ኩሉ ህዝቢ እዩ። ኣብታ ሃገር ዝነብር ብምሉእ እዩ ማለት እዩ። ደጋፊኻ ይኹን ፀላኢኻ ይኹን ኣብ ፖለቲካ ዘሎ ይኹን ኣብ ፖለቲካ ዘየለ ይኹን ኩሉ ህዝቢ እዩ ማለት እዩ። ኣብ ናህና ቃልሲ ግን እንታይ እዩ እቲ ንናትካ ርእይቶ ዝድግፍ ጥራይ ኢኻ። ህዝቢ ከምዚ ይብል ኣሎ፣ ህዝቢ ከምዚ ይብል ኣሎ ስለ እንብል ኩሉ ግዜ ነቲ ህዝቢ ምስቲ ናህና ኣረኣእያ፣ ምስቲ ናህና ዕላማታት ዝሰማማዕ ሸነኽ ናይ ህዝብና ጌርና ክንገልፆ ንፍትን ማለት እዩ። እንተዘይኮይኑ ህዝቢ ብምሉእ እዩ። ውድብ ክትብል ከለኻ ግን ኩሉ ክውደብ ናይ ግድን ኣይኮነን። ማለት ኩሉ ተወዲቡ ኣብ ፖለቲካ ህዝቢ ብምሉእ ተወዲቡ ክሰርሕ ኣይኮነን ማለት እዩ። ዝውደብ ኣሎ፣ ዘይውደብ ኣሎ ማለት እዩ። ድሓር እቲ ውደባ ከዓ ፖለቲካ ክኸውን ግድነት ኣይኮነን። ካልእ ውደባታት ኣሎ ማለት እዩ። ስድራ ሓደ ውደባ እዩ። ናይ ምሁራት ውደባ ክኸውን፣ ናይ መንእሰያት፣ ናይ ደቂ ኣንስትዮ፣ ናይ ሰራሕተኛ፣ ናይ ዝተፈላለየ ዓይነት ውደባታት ከዓ ኣሎ ማለት እዩ። በብዝደለዮ ይውደብ ሰብ ማለት እዩ። ግን ከተድምዕ እንድሕር ኮንካ፣ ኣብ ፖለቲካ ከተድምዕ እንድሕር ኮንካስ ክትውደብ ኣለካ። ኣብ ዝኾነ ይኹን ሰብ ሶሻል ኣኒማል እዩ ዝበሃል። እንተዘይተወዲቡ፣ እታ ካብ እንስሳ ትፈልዮስ ተወዲቡ ክሰርሕ ዝኽእል ምዃኑ እዩ ማለት እዩ። ሓንጎል ኣለዎ፣ ተሓጋጊዙ ተወዲቡ ስለ ዝሰርሕ ይፍለ ካብቲ እንስሳ ማለት እዩ። ስለዚ ንሕና ከም ፖለቲካ ክንዛረብ ከለና ክንውደብ እንተ ደኣ ኮይንና፣ ኣነ ብርእይቶይ ንምውዳብ ራእይ እዩ እቲ ወሳኒ፣ ገምጋም ኣይኮነን፣ ራእይ እዩ። ወይ ከዓ ኣይዲዮሎጂ እዩ ወይ ስነ ሓሳብ እዩ። ሓደ ነገር ተኣምኖ ኣሚንካ ሽዑ ነዚ ዕላማ እዚ ንምዕዋት ከዓ ትቃለሰሉ ማለት እዩ። ኣብ ጉዕዞኻ ሽዑ ተወዲብካ እናተቃለስካ ጌጋ ኣሎ፣ ፅቡቕ ኣሎ፣ ገለ ኣሎ ክትተኣራረም ትኽእል ኢኻ ማለት እዩ። እናገምገምካ ነቲ ጉድለታትካ እናኣረምካ ናብ ዝለዓለ ደረጃ ትኸይድ ማለት እዩ። ኣብ ብሓባር ክትሰርሕ ዘይፀናሕካ ግን ብሓባር ኮፍ ኢልካ ክትግምግም ከማን ኣይትኽእልን ኢኻ ማለት እዩ። ካልኣይቲ ተወዲብካ ምቅላስ ቁሩብ ንነፃነትካ ከማን ገደብ ትገብረሉ ኢኻ ማለት እዩ። ከይተወደብካ ድላይካ ክትዛረብ፣ ድላይካ ክትገብር ትኽእል ኢኻ ማለት እዩ። እንተ ደኣ ውድብ ህይወት ኣቲኻ ግን ገለ ካብቲ ነፃነታትካ ከማን ትሕደግ ኢኻ ማለት እዩ። ብናይ ዝበዝሑ ብፆትካ ርእይቶ፣ ዋላ ከይፈተኻ፣ ብናይ ዝበዝሑ ብፆትካ ርእይቶ ትኸደሉ እዋናት ኣሎ ማለት እዩ። ከም ናትካ ርእይቶ ጌርካ ትገልፆ፣ መታን ነቲ ውድብካ ክሕይል፣ ክዓቢ፣ ንቕድሚት ክስጉም ማለት እዩ። እዚ ኣሎ ማለት እዩ። ካልእ ብዛዕባ እዚ ክጥቀስ ዝፀንሐ፣ ኣነ እውን መምህር ነይረ ኣብ ቤት ትምህርቲ ካድር። ደርጊ ገስጋሲ እዩ ዝብል ኣብ ሙሉእ ዓለም ዝነበረ ርእይቶ እዩ። ዴሳዊ እዩ፣ ገስጋሲ እዩ፣ ገለ እዩ ዝብል ዓለም ሙሉእ ከምኡ ኮይና ነይራ ማለት እዩ። እቲ ሶቪየት ገስጋሲ ብሎ፣ እቲ ናይ ሶቪየት ደንበ ዝድግፍ ሸነኻት ኩሉ ገስጋሲ እዩ ብሎ ነይሩ። እቲ በቲ ሓደ ሸነኽ ዘሎ ከዓ ብካልእ ይጥምቶ ነይሩ ማለት እዩ። ኣባና ኣብቲ ቤት ትምህርቲ ካድር ዘካትዕ ዝነበረ ፋሽስት እዩ ኣይኮነን ፋሽስት፣ ኣነ እዚኣ እያ ትዝከረኒ ማለት እዩ። ፋሽስት እዩ እዚ ኣይኮነን ዝብል ክትዓት ይለዓል ነይሩ። ትርጉም ናይ ፋሽዝም ከዓ ይወሃብ ነይሩ ብኣብቲ እዋንቲ ማለት እዩ። ከም ተጋድሎ ሓርነት ኤርትራ እንተኮይኑ እውን፣ ተጋድሎ ሓርነት ኤርትራ ምስ ሶቪየት ሕብረት ርክብ ገይራ እያ፣ ህዝባዊ ግንባር እውን ገይራ እያ። ተጋድሎ ሓርነት ኤርትራ ምስ ሶቪየት ሕብረት ኣብ ዝገበረትሉ ርክክብ፣ ንሕና ንበይንና ክንውድእ ኣይንኽእልን ኢና፣ ካልእ ኣሎ መሻርክቲ ምሳና። ስለዚ ብዛዕባ እዚ ጉዳይ እዚ ክንዘራረብ እንድሕር ኮይንና፣ ብዛዕባ ናይ ኤርትራን ኢትዮጵያን ክልቴና ዘለናዮ ክንከውን ኣለና ትብል ከም ዝነበረት እዩ ኢና ንሕበር ዝነበርና ሽዑ ማለት እዩ። ብኣንጻሩ እኳ ደኣ ህዝባዊ ግንባር ካብ ተጋድሎ ሓርነት ንላዕሊ ከይዳ ቀጻሊ ርክክባት ኣካይዳ ምስቲ ዴሳዊ ደንበ ማለት እዩ፣ ብፍላይ ከኣ ኣብ ጀርመን። ኣብ መወዳእታ ሕጂ ዶክተር ፕሮፌሰር ጋይም ከም ዝጸሓፎ ክሳብ ሪጅናል ኦቶኖሚ ከማን ተቐቢላ ከም ዝነበረት ኣብቲ ናይ ኢስት ጀርመን ዶኩመንትስ ከም ዝረኸበ ገሊጹ፣ ጽሒፉ ኣሎ ማለት እዩ። ስለዚ ኣብቲ ግዜ እቲ ንገብሮ ነበርና ጀብሃ ከዲዓ፣ ጀብሃ ኣቢላ፣ ጀብሃ ኣቢላ ዝብል ካምፔን ናይ ጀብሃ ናይ ሻዕብያ በዚ ሕጂ ተረኺቡ ዘሎ ኢንፎርሜሽንስ ንሳ እያ ትጠልም ነይራ እምበር ጀብሃ ኣይነበረትን ዝብል እምነት እዩ ዘለና ኣነ ብሸነኸይ። ስለዚ የቐነለይ፣ ኣነ እዚአን እተን እምበር። Thank you መምህር መንግስታብ። ንእሽተይ ርእይቶ ክህበለ። ኦኬ፣ ባሻ ርእይቶ ኣባ መጽሓፍ ናብ እቲ ናይ ርእይቶታት ናይ ክለሰ ሓሳብ ዘምፅኦ መህብተሚ እዩ፣ ፅቡቕ እዩ። ዳርጋ መብዛሕትኡ እውን ጠቒሰ እየ ኣነ ማለት እዩ። ብዙሕ ዝፍለ የብሉን ካብቲ ኣነ ዝበልክዎ። ናይ ኮመንድ እቲ ዋላ ሓንቲ ናይ ክለሰ ሓሳብ እንታይ ዝበሃል ምህብታም ዝነኣድ እዩ፣ ኩሉ ግዜ ፅቡቕ እዩ። ኣነ ንወዲ ኣስመሮም ዋላ ሕጂ ጥራይ ዘይኮነ ኣብ ቅድሚኡ ኮይኑሲ ዋላ ኣብ ሜዳ እውን ኣገባብ ኣመሃህርኡ ብጣዕሚ ፍልይ ዝበለ እዩ ነይሩ። ፅፉፍ ኣቀራርባ እዩ ዘቕርብ ነይሩ። ኣፕሪሺየት ይገብሮ እየ። ስለዚ እቲ ዝሃቦ እንታይ ዝበሃል ነስዒ እዩ ተወሳኺ ናይ ክለሰ ሓሳብ ኣብኡ ተተወዳደርና ብክለሰ ሓሳብ እዚ ማለት እዩ፣ እዚ ማለት እዩ ኢልና ተስፋሕናዮ ሽግር ኣይኮነን። ነቲ ሓቅታት ኣብኡ ዝነበረ ግን ጀብሃ ከምዚኣ ሻዕብያ ዝበልዎ እዮም ገለመለ ኢልና ኣመኻኒና ክንሓልፎ ይንኽእል ኢና። እዚ ኣይቅበሎን እየ እቲ መወዳእታ ዝበልካዮ። ምኽንያቱ ከም ትምህርቲ ከም ስርዓት ኣብ ትምህርቲ ሲ መኪትናሉ ስለ ዝኾንና ማለት እዩ። ሃገራዊ ዲሞክራሲያዊ ሰውራ ይካየድ ኣሎ ደርጊ፣ ንሕና ከምኡ ንካየድ ኣለና። ገስጋሲ እዩ፣ ፋሽስቲ እዩ፣ ፋሽስቲ ይኮነን። ኦል ዞስቶም እንታይ ዝበሃላት ኣብኡ ዝነበሩ ኮፍ ኢሎም ዝተቐመጡ ክንደይ ሓውን ሓሰርን ዘእተውልና ስለ ዝኾኑ ነዚ ዘሊልናዮ ክንሓልፍ ኣይንኽእልን ኢና። ኣብኡ እቶም ኣብኣ ዝነበርኩም ሓደ ፍልይ ዝበለ መርገፅ ክትወስዱ ወሲንኩም እንተኾንኩም ከምቲ ዝበልካዮ ውድባዊ መርገፅ ክኸውን ኣሎ ማለት እዩ። እንተ እቲ ዝበልካዮ ኣብ መንጎ ውድብ ኮንካ ኣረኣእያኻ ተገዚእካ ስለ ትኸይድ ተጉድል ኢኻ ካብቲ ነፃነትካ ዝበልካዮ። ኦፍኮርስ እሱ ቅድም እውን ኣነ ኢለዮ ነይረ። እቶም ፈላስፋታት መብዛሕትኦም እኮ ኣይውደቡን እዮም፣ ግን ስትሬች ኦፍ ዲሞክራሲ ካብ ውልቀ ሰብ ክሳብ ውደባ ዝድይብ ስለ ዝኾነ ዝርግሐ ናቱ ናይቲ ዲሞክራሲ ክሳብ እንተ ደኣ ኣብ ዲሞክራሲ ትኣምን ኮንካ፣ እንተ ደኣ ከም ኮንሰፕቲ ይጠቕመኒ እሱ ትብሎ ኮንካ፣ ናይ ኣገባብ ናይ ምዕባለ እንታይ ዝበሃል እዩ፣ መስርሕ እዩ ኢልካ ትወስዶ እንድሕር ትኣምነሉ እንድሕር ኮንካ፣ ከም ውልቀ ሰብ ክትከውን እውን ዘድልየካ ሰዓታት እንድሕር ኣሎ ክትጥቀመሉ ትኽእል ኢኻ። ምክንያቱ ኣወዳድባ እንድሕር ዘየዋፅኣካ ኮይኑ ውድባት ኣይኮንካን ትኹንን። ኣንተ እውን እንታይ ኢለ፣ ውድባት ኣይትኾንን ኢለ ዓው ኢለ ተዛሪበ እየ። ውድባት ግን ጉድለታተን ተዛረቡ። ንጉድለታተን ዝያዳ ክትዛረብ ዝጥዕመካ ግን ተዓብሊልካ ብዝሃ ድምፂ ምእንቲ ከይትኸይድ እንተ ደኣ ነፃ ኮንካ ማለት እዩ። ኣብኡ እውን ሪጂዲቲ ክህልወካ ከም ዘይብሉ እውን ኣርእየ ማለት እዩ። Who knows፣ ፅባሕ ንግሆ እውን ዘዕግበካ እንድሕሪ ርኢኻ ድማ ክትውደብ እውን ትኽእል ኢኻ ማለት እዩ። እቲ ኦፕሽን ግን ኦፐን እዩ ኣብ ዲሞክራሲ ኢለ እየ ገሊፀዮ ማለት እዩ። ስለዚ እቲ ዝፈላልየና ነገር ነቲ ባዕልኹም ዝነበርኩምሉ እሞ ክንደይ ሓውን ሓሰር ካልእ እኮ ኩሉ ኢና ተቐቢልናኩም። ካልእ ትምህርቲ ብምሉኡ መን ተኻቲዕኩም? ካልእ ሶሻል ዴቨሎፕመንት ትኹን ካልእ ናይ ዝኾነ ይኹን ነገር ዝኾነ ሳብጀክት ዘብል ዝነበረ ዋላ ሓንቲ ፀገም ኣየምፅአን። እታ ፀገም ደምፀት እዚኣ ሕቶ እዚኣ እያ። እሳ እያ ሓውን ሓሰርን ደምፀት። እዚ ከዓ ትዝክርዎ ኢኹም ባዕልኹም ከመይ ጌርኩም ዘሊልኩም መትሓዚ። ፈሪሞም ድዮም ኣይፈረሙን፣ ሕራይ ኢሎም ድዮም፣ ሻዕብያ ኢላ ኣይበለትን፣ ኣናዘር ኢሹ እዩ። እቲ ትምህርቲ ግን ቀሪቡ ሲ ሓውን ሓሰርን ኣምፂኡልና። ስለዚ እቲ ትራስት ምትእምማን ኣብ መንጎ መራሕትን ተመራሕትን ዝነበረ ጎዲሉ። ስለዚ እቲ ውድብ ቦኽቢኹ ማለት እዩ። እቲ ውድብ ሕጂ ክንዲ ጎበዝ ዝኸውን ውድብ ዋላ ክልቲኦም ሻዕብያን ጀብሃን መፂኦም ይደመሩ እንታይ ድዮም ካብቶም 2000 3000 ፋሉል እንዳበልና ንሰጎም፣ ገሊኦም ከዓ ክንዶም ዳኣኽሉ ንሱዳን ዳኣትዉ። እዚ እኮ እዩ ንዕኡ ክጥርንፍ ዝኽእል ኣመራርሓ ስለ ዘይነበረና እዩ። ንምር ንቕንቕ ከብሉና እኮ ይክእሉን እዮም። ዋላ ወያነ ተወሲኾሞም ዋላ ገለ ተወሲኾሞም እኮ ሰርቫይቭ እኮ ምገበረ እኮ እቲ ውድብ እኮ። እንታይ ኮይኑ ምስ ወፀ ደኣ ኮረኮን ተሃዳይ ምስ መፀኸ እንዶ መን መፂኡ ሃሪምዎ ድዩ ሽዑ? ሻዕብያ መፂኣ እኮ ኣይሃረመቶን እኮ ሽዑ። ናይ ውሽጡ ሽግራት እዩ ፋሕብትን እትዎ። ገሊኡ ናብ ህግደፉ ከይዱ፣ ገሊኡ ንትግራይ ገፁ ከይዱ፣ ገሊኡ ከዓ ዓብደላ ከዓ ከምቲ ዝረኣኹሞ ከዓ ከይዱ፣ ክሳዕ ምቅንፃል ተባፂሕና ማለት እዩ። እዚ እኮ እዩ ተኮይኑ ማለት እዩ። ስለዚ እቲ ኢንተርናል ኮንትራዲክሽን ናይቲ ውድብ ንሱ እዩ ጥዋዕዋዕ ኣቢልዎ፣ እዚ ኩሉ ተደማሚሩ ክሳይ ገይርዎ ማለት እዩ። እዚ ሓቅታት ከም ዘለዎ ነቐምጦ። መን እዩ ሕጂ ንስኻ ከምዚ ስለ ዝገበርካ ከምዚ ዝግባእካ ዝብለና እኮ የለን። ጥራሕ ንታሪክ ክንመሃረሉ እዩ ዘለና እኮ። ስለዚ እዚ ታሪኽካ ዝነበረ ዘርከብናሉ እኳ ከምዚ ገይሩ ክዕበጥ ዝፈታተን ዘሎሲ ዘየርከብናሉ ደኣ እሞ መን ሃሰስ ክብሎ? ኣብዚ ከነስተውዕል ይግባኣና፣ ክንተሓጋገዝ ይግባኣና መስለኒ። ወዲ ኣስመሮም ከይተረፈ ክንተሓጋገዝ ኣብዚ ከም በዓል ንስኻ ክትሕግዙ እዩ ዝግባኣኩም። ዝዓብጥ የለን ኣብዚ ስርዓት ግበር። ዝዓብጥ የለን። ንስኻ ትቃለሰሉ እምነት ነይሩ እኮ፣ ኣነ ዝቃለሰሉ እምነት። መንግስተኣብ ፕሊስ፣ ኣብ ካልእ እንታይ ሽም ከይንኣቱ፣ ርእይቶኻ ገሊፅካ ኣለኻ፣ ርእይትኡ ይወድእ ንሱ። እንተ ድኾነ ክትብሎ ትደሊ ነገር ኣለውን ዕድል ክበካ ክእል እየ ኣነ፣ ኢድካ ሓፍ ኣቢልካ። ባሻይ ወዲእካ ዲኻ ወላ ትቕፅል? ወዲ። ኦኬ፣ ታንክ ዩ። ብርሃነ ረዳ። ብርሃነ። ኣለኹ፣ ኣለኹ። ኣቤት፣ ኣቤት። ኣህሌን፣ ኣህሌን፣ ያላ፣ ተፈደል። ኣቤት ይበሃል ኣብ ዓድና። ከመይ ኣምሲኹም ቅድም? መርሐባ። እቶም ዘፍጠርኩም እንቋዕ ብፅቡቕ ኣፍጠርኩም፣ ንበይንኹም በሊዕኹም ይኣኽለኩም። ንዓና በቃ ኣፍና መሊእኩምና ኣለኹም። ኦኬ። ኣብኡ ከለኹ ማለት ሲ፣ ረመዳን ከሪም ማለት እየ፣ ካልእ ኣይኮነን። ባሻይ ክዛረብ ከሎ ኣብዚ ናይ ሕጂ ዝዝረብ ዝነበረ ዘረባ ብዛዕባ እዚ ናይ ኢትዮጵያ ተኣሽሙ ኢላቶ ኣይበለቶን ዝብልሲ ኣብዚ ኣላ ምሳይ ዘ ሪቮሉሽን ትብል፣ ኤሪትራን ሪቮሉሽን ትብል መፅሓፍ መፅሄት፣ 15 years of Eritrean armed struggle ኣብኣ ተሓንፂፃ ኣላ፣ ተፃሒፋ ኣላ። ደርግሲ እቲ መሳርያ ንደርጊ ዝወሃብ ዘሎ ንደሞክራሲያዊ እዩ ትብል ፅሕፍቲ ኣብዚኣ ኢለ ኣላ። እዚኣ ባሻይ ዝተዛረባ ዘረባ ቅንዕቲ እያ ማለት ጌጋ የብላን። ስለዚ ስቕ ኢልና እቲ መሪሕነት ኣይበለን ኢሉ ገለመለ ዝበሃል ዘረባ ተገደፍና ይሓይሽ። ከርእየኩም እየ ግን እንድሕር ደሊኹም እታ ፅሕፍቲ። ኣነ ኣብ ካርቱም እየ ነይረ። ኣብቲ እዋን ተወጊአ ሕከም ነይረ። መልኣከ ተኽለ ኣብኡ መፂኡ ነይሩ ክበፅሓና። ኣብኡ ምስ ብዙሕ ታዕታዕ ጌርና። ደሓር ፀኒሑ ግን ገረዝግሄር ከዓ መፂኡ። ገረዝግሄር ከዓ ብዛዕባ እዚኣ ዘረባ እዚኣ ደብዳቤ ፅሒፉ ናብ ኩሉ። ብኡ ምክንያት ከዓ ተፀዊዑ ንክስታይ ኣትዩ። ስለዚ ተባእስ የብላን እዚኣ ዘረባ እዚኣ ሓቂ እያ። ተጋድሎ ሓንቲ ህዝባዊ ግንባር ኣብ 80 ኣትሒዞም ናቶም እማመ ነይርዎም እዩ። እማመኦም ከዓ ብዛዕባ እዚ ሂበኩም ነይረ መስለኒ ኣንቢበ ምሽ ኣብዚኣ ገይረልኩም ነይረ ኣሚኖ። I think, yeah. ክንደይ ነዊሕ ገይራ። ሰለስተ መንገዲ ነይርዎም። ሓደ መንገዲ ኣብቲ ናይ ሪፈረንደም እዮም ዝዛረብዎ ነይሮም። ሓደ ሬጅናል ኣውቶኖሚ፣ ሓደ ፌደሬሽን፣ ሳልሳይ ከዓ ንናፅነት ዝብል ህዝቢ ክገብር ኣለዎ ትብል ፅሕፍቲ ባዕሎም ዘውፅዋ ኣብዚኣ ኣምፅያ ነይረ፣ ርኢኩም ነይረ፣ ኦሪጂናል እያ። ስለዚ ኣብኡ ተኸተል ናይ ሓይሽ መስለኒ። ብዛዕባ ታሪክ ብዙሕ ክንዛረበሉ ንኽእል ብዙሕ እዩ ዘለና፣ ግን እንተገደፍና ይሓይሽ። ሕጂ ናብ መን ክመፅእ እየ? ናብ ባሻይ። ናብ ባሻይ ክመፅእ ክልተ ነገር ነይሩ። ሓደ እንታይ ኢልካ ነርካ? ጥንቅቕ ኣቢልና ከነልግሶ ኣለና ንህግድፍ ዝብል ቃል ኣምፂእካ። እዚ ተጋጊ። ሕጂ ስልጣን በቋራጭ ኣሎ እንዲ? ዝክር ተዳኾንካ ናይ ቺለ ፕሬዚደንት እቲ ዘሎ እቲ ዴሞክራሲያዊ ሓይሊ ፀኒሕና ክንከሶ ኢና ብምባል ገዲፉ ምስኡ ተሰማሚዑ ክኣቱ ፈቲኑ ማለት እዩ። ንዕኡ ግን ካብ ስልጣን ክወርድ ከም ዘለዎ ገይርዎ ማለት እዩ። That kind of እንታይ ሽሙ፣ ከምዚ ዓይነት ኣሰራርሓ እዚ ሲ እቶም ምስ ህግድፍ ክንሰርሕ ኢና ድሓር ንዕኡ ነልግሶ ዝብል ኣዘራርባ ድሕዙ ሲ ክመፁ ቅንዕና ኣለዎም ዶ ክንብል ኣይንኽእልን? ወይስ ኖ፣ እዚ ሲ ሃገር ከፅንት ዝደሊ ኣካል ከም ምኳኑ መጠን ሃገር ከዓ ኣፅኒትዋ ስለ ዘሎስ ከልግስ እዩ ዘለዎ፣ ኮምፕሊት ክጠፍእ እዩ ዘለዎ ዝብል ኣረኣእያ እዩ። እዚኣ እታ ሓንቲ ናተይ ኣረኣእያ ማለት ሲ፣ እስከ ናይ benefits of doubt ንሃቦም ነቶም ምስ ግድፍ ክንከይድ ኢና ሰራዊትና እዩ ዝብሉ ዘለዉ ከም ማለት እየ። ኣብዚኣ ድሓር ሓንቲ ዘይንፅርቲ ነገር ኣላ፣ ኣብ ካልኣይቲ ኣላ፣ ካልኣይቲ ሕቶይ። ዲክታተር ክንብሎ ይንኽእል ኢና፣ ዲክታተር ተሓፀንሕና ዲክታተር ኢልናዮ ማለት እዩ፣ ኢልካዮ ማለት እዩ። ሕጂስ እንታይ ዓይነት ስርዓት ኢልና ኢና ኩልና ክንሰማማዕ ማለት እዩ፣ ኩልና? ኖ፣ እታ ሕቶ ኣብ ስርዓት እያ ነይራ ብርሃነ። እሞ ስርዓት ክግለጽ እንድዩ? ይከኣል ድዩ ይከኣልን? እወ፣ ስርዓት ተባሂሉ ክግለጽ ኣለዎ ኢሉ እዩ ተንቲኑ ባሻ። ኖ፣ ኣቐዲሙ ነጊሩና ነይሩ። ስርዓት ኢልና ብዛዕባ ስርዓት ኣይኮነን ተዛሪቡ፣ ብዛዕባ እቲ ዲክታተር ዝበሃል ኣዘራርባ እዩ። ተዘይተጋግየ። ኦኬ፣ ምናልባት እስኪ ሰሚዑካ ኣሎ ኣብ ብዛዕባ ዲክታተር እዩ ነይሩ እምበር ብዛዕባ ስርዓት ኣይኮነን። ኣብ ስርዓት ተሰማሚዕና። ያ፣ ብፅሑፍ እውን ኣቕሪብካያ ነርካ፣ ርእየያ እየ። ምናልባት እስኪ ባሻይ ናብቲ ስርዓት ዝብል ኣነ እታ ዝሰማዕክዋ ኣይተኸታተለን፣ ኣጋጣሚ ስሒትዋ ኣሎ ማለት እዩ እምበር ኖ፣ ኣነ ሲስተም ተኸታቲለ ፅቡቅ ገይረ። ኣወድዎ ባሻይ። መጀመርያ ጀማዓ፣ ኣወድዎ። ሂብካኒ ኣለኻ ክምልሸልካ እባ። ኣወዳእኒ እባ፣ ዘይወዳእኩ እኮ። ወለ ዝወዳእኻ መሲልና። ዝወዳእካ። ኦኬ። እንታይ እዩ ሲ፣ ዲክታተር ኢልና ክንፅውዖ ኣይንኽእልን ኢና። ምክንያቱ ሲ፣ ዝገብሮስ ህዝቢ ናይ ምፅናት እዩ ዝብል ኣዘራርባ ነው። ሳልሳይ ሕቶ እውን ነይሩኒ፣ ግን ደሓን ክገድፎ እየ። ሳልሳይ ሕቶ። ደሓን፣ ካብ ኮነስ እንታይ ደኣ ኢልና ደኣ ኢና ክንፅውዖ? ኩልና ክንሰማማዕ መታን እዩ። ኦኬ። ኦኬ፣ የላ። ወዲኤ ኣለኹ። ባሻይ፣ ናባኻ ዕድል። እዎ፣ እሞ እሱ እኮ እየ ዝብል ዘለኹ። ሕጂ ንሕና ሲ፣ እስኻ ዝሓተትካኒ፣ እዚ ናትና ዲክቴተር ሲ ካብ ናይ ካልኦት ዲክቴተር ብምንታይ ይፍለ ኢልካ ኢኻ ሓቲትካኒ። ያ፣ እሳ ተኻለ። እቲ ንሱ ዝያዳ መጠልያ ዝገበሮ ክሳብ ክሕደት ሃገር፣ ንህዝብና ንምጥፋእ። ኣነ ከምኡ ኢለ ሓተትኩኻን፣ ኣነ ሓቲተዮ ብርሃነ። ናይ ጃብር እያ እዚኣ፣ ናይ ጃብር እያ፣ ስቕ ኢልካ ስማ ጃብር። ንዓኻ ኦኬ፣ ሕራይ ኣይኮንኩን፣ ኣንታ ኣሪግና ኢና፣ እንታይ ክንገብር ኢልኩምና ኢኹም? ብርሃነ፣ ናባኻ ኣይኮንኩን። ሕጂ ወሃልል። ትፈደል። ከተዋህልል ክስታይ ግበር ኢኻ። ኣሚኖ እንታይ ኢሉ ሓቲቱኒ ሲ፣ ኣብኡ እኮ ምናልባት ምድንጋር ኣምፂልካ ከይከውን፣ እዚ ናትና ዲክቴተር ሲ ካብ ካልኦት ዲክቴተር ብምንታይ ይፍለ ኢሉ እዩ ሓቲቱኒ። ድሓር ኣነ ኢለዮ እዚ ናትና ፍልይ ዝበለ እዩ፣ ምክንያቱ ካልኦት ዲክቴተራት ንዓዶም ምዕባለ ናይ ዓዶም እውን ኣይፀቕጡን እዮም። ብዙሕ ምዕባሌታት የርእዩ። ክሳዕ ናይ ጀርመን ግዜ በዓል ሂትለር ከይተረፈ እዚ ኩሉ ኢንፍራስትራክቸር ክሳብ ሕጂ ብቀዳማይ ደረጃ ናይ ዓለም ዝምዘን ናቶም መንገድታት ዘሎ ዋላ ገለመታት ዘሎ ብግዜ በዓል ሂትለር ከም ተሰርሐ፣ ከምኡ እውን ቅድሚኡ ቅድሚ በዓል ሂትለር ጀርመን ክንደይ ሽገሩ ከም ዝነበሩ፣ ነዛ ክሻ ድንሽ ከምፁ ክንደይ ዓዘቕቲ ኣትዉ ከም ዝነበሩ እሱ ዝገበሩ። ስለዚ ምዕባሌታት ኣብ ዓዶም ኣይርምሱን እዮም፣ እኳ ደኣ ናይ ካልእ ዘሚቶም ኣምፁ ይወስዱ። ከምዚ እንግሊዝ ሕጂ ወራሪ ኮይኑ ከብቅዕሲ ንብረት ናይ እተን ዝወረረን ሃገራት ከማን ወሲዱ ንዓዱ ወስድ ወይ ይሸጦ ወይ ገለ ነገር ይገብር። ከምዚ ንዓና ተለፈሪካ ዘሎ ገለ ዘሎ ኣንከርስ ዘሎ ገለ ዝገበረና ማለት እዩ። ናትና ዲክቴተር ግን ቶታሊ እቲ ዓዲ ቁልቁል ኣፋ ክትድፋእ ከም ዘለዋ ዝገብር፣ ካብኡ ሓሊፉ ከዓ ድፍረት ናቱ ድማ ድሕሪ ሕጂ እዚኣ ሃገር ክልተ ሃገር ኣይኮናን ኢሉ ከዓኒ ድእውጅ። እዚ እዩ እቲ ልዕሊ ኩሉ ንዓና ፍራስትሬት ዝገበረና። ከማን ወርድስ ማተር ዝበልክዎ ድማ ቃላት ናይ መራሒ ትርጉም ኣለዎ፣ ዓቢ ትርጉም ኣለዎ። ናይ ተራ ሰብ ኣይኮነን ዘብለኒ እውን እዚ እዩ ማለት እዩ። ስለዚ ነቶም ናብታ ሕቶኻ ክመፅእ ግን ነቶም እንታይ ደኣ ንበሎ ስርዓት ዘይበልክዎ መሲሉ ተራእየካ ክኸውን ይኽእል፣ ግን ኣነ ምስ ሓተተኒ ሲስተም እዩ ኢለ ማለት እዩ። ሲስተም እዩ፣ ምክንያቱ ከም ስርዓት መሓውራት ኣለዉ። ዴሞክራሲያዊ ስርዓት ተኮይኑ ናቱ መሓውራት ኣለዎ፣ ዲክታተራዊ ስርዓት ተኮይኑ ናቱ መሓውራት። እዚ ኩሉ ኣምባሳደራት፣ እዚ ኩሎም ንዕኡ ዘገልግልዎ ሲ ንሳቶም እኮ ነቲ ሲስተም ዝሰርሑ ኣካላት ናቱ መሓውራት እዮም ኢለ ኣስፊሐ ገሊፀዮ ማለት እዩ። ስለዚ ዝኾነ ይኹን ዲክታተራዊ ስርዓት ይኹን ዴሞክራሲያዊ ስርዓት ከም ሲስተም እዩ ዝቐውም። ሕጂ ወዲ ኣስመሮም ከዓ መፂኡ ድማ ንዕኡ ከማን ሳብስቴንሽኤት ገይርዎ ማለት እዩ። ዋላ ጥራይ ኣብ ፖለቲካ ዘይኮነሲ ኣብ ዝኾነ ይኹን ካልእ ትካላት እውን ከም ሲስተም እዩ ዝሰርሕ። ማሕበር ደቂ ኣንስትዮ፣ ማሕበር ገለ፣ ማሕበር ሸቃላይ፣ ዋላ ገለ ዝኾነ ትካላት ክትገብር ከለካ ሲ ንሱ እውን ከም ሲስተም ተሰሪሑ እዩ ቁም ነገር ዝህልዎ እምበር ብዝብል ሳብስቴንሽኤት ስለ ዝገበሮ ዋላ ሓንቲ ንዕኡ ኣነ ከም መወሰኽታን ናይ ክለሰ ሓሳብ ምህብታምን ገይረ ስለ ዝወሰድክዎ ተቐቢለዮ፣ ቅቡል ዘረባ እዩ ማለት እዩ። ኣብ ከምኡ እንተተኻቲዕና ፅቡቕ እዩ፣ ክንህብትም ንኽእል ማለት እዩ። ግን ኣብ ታሪክ ክንበፅሕ ከለና እንዲና ንበኣስ ዘለና። ኣብኡ ቁሩብ ደፊርካ ኢኻ ወዲ ኣስመሮ፣ ተጠንቀቕ ኢልካ ስምዕታ ሂብካኒ፣ በትሪ ጥራይ እያ ተሪፋታ ዘላ። የቐንየለይ። Thank you ባሻይ። ኦኬ፣ ግርማይ ዘሚካኤል። ደሓን ንዓይ ሕለፈኒ ርእይቶ ክትከውን ስለ ትኽእል ሓደ ኣብቲ ሕጂ ኣብ ርእይቶታት ኢና ኣቲና ዘለና ኦልሬዲ። ኦኬ፣ ካሊእ እውን ሓበሬታ ክኸውን ስለ ዝኽእል ሕቶ ዘለዎም እንተወሰዱ ፅቡቕ እዩ። ዋላ ንዓይ ደሓን ኣብኡ ተደኣ ኮይንና። ኖ፣ እቲ ናይ ሕቶ መደብ ኦልሬዲ ኸላስ፣ ሕጂ ኣብ ርእይቶታት ኢና ኣቲና ዘለና። ቀፅል። ኦኬ፣ ግርም። ኣብቲ ሲስተም ዝብል፣ እዚ ኣብ ኤርትራ ዘሎ ስርዓት ከምቲ ኩሉ ክግለፅ ዝፀንሐ ብዙሕ ግዜ ባሻይ እውን ገልፆ ነይሩ። ሳይንቲፊካሊ እንተ ደኣ ኮይንና ንዛረብ ዘለና፣ ሳይንቲፊካሊ እቲ ስርዓት እቲ ኣብ ኤርትራ ዘሎ ስታይ ሲስተም ኣይኮነን። ሓደ ሲስተም እንተ ደኣ ቅርፃ ናይቲ ሕብረተሰብ ኣብ ውሽጢ ዘሎ ፖለቲካ እንተ ደኣ ሪኻ፣ ቦታ ናይ ሰባት ኣሎ፣ ቦታ ናይ ሲስተም ኣሎ። እቲ ሲስተም ንገዛእ ርእሱ ሓደ ማይክሮን ኣን ማይክሮን ክልቲኡ ኣጠቓሊሉ ዝሰርሕ እዩ። እዚ ሲስተም እዚ ሕጂ ንዝኾነ ይኹን እታ ኣብ መወዳእታ ውፅኢት እንታይ እዩ ዝደሊ፣ በዚ ከዓ በቲ ሓደ ወገን ከዓ ናቱ ኢንፑትስ ኣለዎ። እዚኣቶም ኩሎም እዚኣቶም ኣብቲ ፕሮሰስ ይኣትዉ። ኣብቲ ፕሮሰስ እንዳኸዱ ከዓ እንደገና ተቆፃፀርቲ ኣለውዎም። እንደገና ውፅኢት ምስ ገበረ ከዓ ኢቫሉዌት ገይሮም ከዓ እቲ ነገር ኢቫሉዌት ኮይኑ እዚ ቁኑዕ ኮይኑ እዩ ተባሂሉ እዚ ዓይነት ነገራት እዩ ዘካይድ ሲስተምስ። እዚ ከዓ እቶም ኩሎም ሕጂ ብዚ ንብሎም ዘለና ትካላት ኣለዉ፣ ካሊእ ቦዲስ ኣለዉ። እዚኣቶም ኩሎም ነናቶም ስራሓት ኣለዉ። ኣብዚ እዚ ኣብ ኤርትራ ዘሎ ኩነታት ካብዚ ዋላ 1 ካብ 100 ከማን ኣየማልእን እዩ። ቀዳይ ነገር እንታይ እዩ ዝደሊ? እንታይ እዩ ዝደሊ ብኤርትራ? ምርግጋእ ናይ ህዝቢ፣ ቅሳነት፣ ምዕብልና፣ እዚአን ድየን እተን ውፅኢት? እዚአን እንታይ ዓይነት ዩኒቨርሲቲታት ይገብረለን? እንታይ ዓይነት ናይ ፀጥታ እንታይ ኣሽሙ ይገብረለን? እዚአን ኩለን ኣትየን ከዓ ከም ኢንፑት እንደገና ብመስርሕ ከይደን ንዕአን ከዓ ይግበራን ኣይግበራን ኣለዋ ኢሉ ዝቆፃፀር ሸነኽ። ሕጂ እዚ ፓርላማ ንበሎ፣ እቲ ሚኒስትርስ ንበሎ፣ ናይቲ ሚኒስትርስ ዳይሬክቶሬት ንበሎ፣ እዚኣቶም ኩላቶም እዚ ስርዓት እዚ ይትረፍዶ ነዚ ዓይነት ነገራት ክገብር ንገዛእ ርእሱ ዋላ ነታ ንዕኡ ንስልጣኑ ከማን ደው ከብሎ ዝኽእል ዓይነት ሲስተም ኮፍ ኣቢሉ እዞም ኣካላት እዚኣቶም ብግቡእ ዘስርሕ ኣይኮነን። ከድሊ እንከሎ ንሓደ የደስክል፣ ከምፅእ እንከሎ ንሓደ ስታይ የብል። ስለዚ ብመልክዕ ሲስተም ዝግለፅ ኣይኮነን። ዋላ እቶም ሲስተማት ሕጂ እቶም ርግኣት ገለ ከምፅኡ ንብሎም ወይ ምዕብልና ወይ ገለ ከምፅኡ ንብሎም ካልእ እውን ክኾኑ ይኽእሉ እዮም። ዋላ እውን ንሶም ብዝቆፃፀርዎ ናፅነት ብዝጎደሎ ገለ ብዝጎደሎ ድዩ እዚታት ስታይ ከብሉ ይኽእሉ እዮም። ነዚ ከዓኒ እቲ ማክሮ ሲስተም ነቶም ኩሎም ማይክሮ ሲስተም ከዓኒ የስርሖም። ንቤት ትምህርቲ ንመረድኢ እንተ ደኣ ናይ ፀጥታ ሽግር ክፈትሕ ኮይኑ ኣብ ፀጥታ ሸነኻት እቲ ኣብያተ ትምህርቲ እንታይ ክገብር ኣለዎ፣ እንታይ ክሰርሕ ኣለዎ፣ እቲ ዩኒቨርሲቲታት እንታይ ከውፅእ ኣለዎ፣ እዝን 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 ኣምፅኡልና ክብል ይኽእል። ኣብ ጥዕና እዝን እዝን ኣፍሪ ከፍሪ ክብል ይኽእል። ኣብ ቁጠባ እዚኣቶም ኣፍርዩለይ ኢሉ ነቲ ዝለዓለ ትካላት ናይ ትምህርቲ እንታይ ኣሽሙ ይገብር። እዚኣቶም ከዓ በብናቶም እቶም ናይ ጥዕና ናቶም እቶም ማይክሮ ዝበሃሉ ሕጂ እዚኣቶም እቶም ናይ ጥዕና ናቶም ይገብሩ፣ እቲኣቶም ኩሎም ከዓ ሒዞሞ መፂኦም ከዓ ኣብቲ ማክሮ ሲስተም የእትውዎ። እዚ ዓይነት ኣገባብ ኣይከይድን እዩ እቲ ስርዓት። ስለዚ ካብዚ እቲ ዘሎ ዝኾነ ይኹን ስያሜ ይወሃቦ። ስለዚ ስርዓት እዩ ኢልካ ክትዛረበሉ ብስነ ፍልጠታዊ ኣገባብ ስርዓት ኣይኮነን። ኦኬ ግርማይ፣ ተቕሪበን እተን ግዜኻ ወዲአን ኣለዋ። ወታ ርእይቶኻ እውን ዳርጋ ዛዚምካ ኣለኻ። ፅቡቕ። እስኻ ብወገንካ ትሪኦ ርእይቶ ክበላ ስርዓት ኣይኮነን። ባሻ ዕድል ክበካ። እወ፣ ንእሽተይ። ሕጂ እንታይ እቲ እዚ ዘረባ እዚ እንታይ ይመስለካ? ፅቡቕ እዩ። ዋላ እዚ ግርማይ ዝበሎ ፅቡቕ እንድዩ። እንታይ እዚ ሕጂ ናይ ዲቤት ጉዳይ ማለት እዩ። እንታይ እዩ ሳይንቲፊክ፣ እንታይ እዩ ዘይሳይንቲፊክ፣ ኩላህና ክንመራመረሉ ግባኣና ማለት እዩ። እንታይ እዩ ሲስተም፣ እንታይ እዩ ዘይሲስተም፣ ኩላህና ንኣብነት ግርማይ ዝበሎን ኣነ ዝበልክዎን ዋላ ወዲ ኣስመሮም ዝበሎን ሕጂ ተፈላለዩ ማለት እዩ። ስርዓት ግን እንታይ እዩ? ኔትወርኪንግ እዩ። ካልእ ትርጉም እኮ የብሉን እኮ። ስርዓት ማለት ኔትወርኪንግ እዩ። ሕጂ ዋላ ኣብ ቴክኖሎጂ ይኹን ዋላ ኣብ ካልእ ይኹን ኣብ ኢኮኖሚ ይኹን ኣብ ሶሻል ኦርደር ይኹን ዋላ ኣብ ገለ ይኹን ሲ እቲ ትገብሮ ትካላት ከም ሲስተም ዝሰርሕ እንድሕር ኮይኑ ኣሎ ኮይኑ ምትእስሳራት እንድሕር ህልይዎ ዋላ ብማይክሮ ደረጃ ፀኒሑ ብንእሽተይ ክሳዕ ማክሮ ደረጃ ዝዓበየ ደረጃ ከይድ። ኢንኮርፖሬሽንስ፣ እዘን ኮርፖሬሽን፣ ወርልድ ኮርፖሬሽንስ ሕጂ እንታይ እየን? ከም ሲስተም እየን ዝሰርሓ ማለት እዩ። ብዙሓት ካምፓኒስ፣ ቁፅሪ ዘይብለን ካምፓኒታት ምስቲ ሓደ ማስተር ካምፓኒ ዝፈጠረ ነቲ ነገር ተኣሳሲረን ይሰርሓ ማለት እዩ። ገሊአን ናይ ትራንስፖርቴሽን ኾና፣ ገሊአን ናይ ካልእ መኻዚኖ ኾና፣ ገሊአን ናይ ፕሮዳክሽን ይኾና፣ ገሊአን ናይ ቴክኖሎጂ መሃዝቲ፣ ገሊአን ናይ ሃርድዌር ኾና፣ ገሊአን ናይ ሶፍትዌር ኾና፣ ከም ሲስተም ይሰርሕ ማለት እዩ። ሕጂ ከም ሲስተም ማለትና ሓደ ተኣምራታዊ ዘረባ ኣይኮነን። ሰንሰለታዊ ኔትወርኪንግ ኮይኑ ክሳዕ ማርኬት ዝቆፃፀርዎ ሕጂ እቶም ሓያላን መንግስታት ካብቲ ሪሶርስስ ናይቲ ጥረ ነገር ክሳብ ማርኬት ዝኣቱ ዝቆፃፀርዎ ሕጂ እንታይ ማለት እዩ? ሓደ ሲስተም ማለት እዩ። ካፒታሊስት ሲስተም፣ እዚ ሞኖፖሊ ካፒታሊዝም ከምኡ ይሰርሕ ኣሎ ማለት እዩ። ስለዚ ብከምዚ ኢና ክንርድኦ ንኽእል። ሕጂ ሽግር ኣይኮነን፣ ዋላ ናትካ ርእይቶ ተምፃእካ ግርማይ ፍልይ ዝበለ ተምፃእካ፣ ኣነ ብምንታይ እየ ገሊፀዮ? ነዚ ሲስተም ጠጠው ኢሉ ዘሎ ኣብ ኤርትራ ጠጠው ኢሉ ዘሎ ስርዓት ደሳቀየና ዘሎ ከም ሲስተም ተዘይከውን ሲ ስቕ ኢሉ ከም ሓደ ቫጋቦንድ ሓደ ስቕ ኢሉ ዕዋላ ሽፍታ ነይሩ ተትኸውን ቀሊል ነይሩ ንዑ ከነግዕዞ ማለት እዩ። ከም ሲስተም ሱር ስለ ዝተኸለ ግን ሸጊሩና። እቲ ኔትወርኪንግ ናቱ ብማይክሮ ጥራሕ ዘይኮነስ ብማክሮ ደረጃ እውን ዝዕቀን፣ ምስ ዞባ ዝዛመድ፣ ምስ ዓለም ለኻዊ ነገራት ከዓ ይዛመድ። ሕጂ ወላ ክፉእ ሲስተም ኢልካ ክትፅውዖ ንሓደ ፅቡቕ ጥራይ ክገብር ኣለዎ ማለት ኣይኮነን፣ ወይ ከዓ ሕማቕ ክገብር ኣለዎ ማለት ኣይኮነን። ነቲ ዘዕውቶ ዕላማ ከም ሰንሰለታዊ ኔትወርኪንግ ገይሩ ዝሰርሓሉ እንድሕር ኮይኑ ስርዓት ትብሎ ማለት እዩ። እዚ ስለ ዝኾነ ናይ ምህብታም ናይ ክትዕን እዩ ማለት እዩ። ድሓር ከዓ ሳይንቲፊክ ክንብል ከለና ድማ ኢቨን ሳይንስ ኢትሰልፍ ኖን ሳይንቲፊክ ትኾነላ ሰዓታት ኣሎ። እቲ ቅድሚ ሕጂ ተኣምኖ ነበርካ ሳይንስ ንዕኡ ሬክቲፋይ ገይሩ ጌጋ ከም ምዃኑ ከዓ ጃስቲፊኬሽን የምፅኣልካ እሞ ዳሕራይ ጌጋ ኢና ነርና ትብል ማለት። ቢኮዝ እቲ ዴቨሎፕመንት እናማዕበለ ክኸይድ ከሎ ንገለ ሳይንቲፊክ ትብሎ ነበርካ ይሃርም እሞ ናብ ካልእ ሳይንቲፊክ፣ ሞር ሳይንቲፊክ ዝኾነ ነገር ክሎዘር ቱ ናብቲ ሓቅነት ዘበለ እናሰጋገረካ ስለ ዝኸይድ እሱ ንባዕሉ መፅናዕቲ ዘለዎን ኣብ ዓለም እውን ንሪኦ ዘለና ነገራት ስለ ዝኾነ ምህብታም ናይ ክለሰ ሓሳባዊ ትሕዝቶ ስለ ዝኾነ ሽግር ኣይኮነን። ርእይትኡ ሰብ ክህብ ኣብ ከምዚ ዝኣመሰለ ነገር ከዓ ወላ ሓንቲ ኣይትብሎን ኢኻ። ጥራሕ ክትካታዓን ክትመያየጥን ከተንብብን ክትመሃርን ጥራሕ እዩ ዘድልየካ ማለት እዩ። ከምቲ ዓንተወይ ዝበልክዎ ድማ ካብ ንፈልጦ ዘይንፈልጦ በዝሕ። ጥራሕ እኳ ካብ ዝፍለጠና ካብ ሜዳ ሒዝና ክሳብ ሕጂ ሲ ክንደይ ነገራት ኢና ቀይርና ኣብ ነብስና ዘለና፣ which means ዘይንፈልጦ መዓት ጸኒሑ ማለት እዩ። ድሕሪ ሕጂ እውን ከምኡ እዩ ክቕጽል ማለት እዩ። እሞ የቐንየለይ፣ ደሓን እዩ። ቴንክ ዩ፣ የቐንየልና ባሻይ። እወ፣ ከምዚ ዓይነት እቲ ፍልይ ዝበለ ርእይቶ ክህሉ እውን ጸገም ኣይኮነን። ዝያዳ ነቲ ክትዓት እውን ኣብ ምዕማቕ ዕድል ንረክብ ኣለና። ኦኬ፣ መንግስተኣብ ኣስመሮም። ኦኬ፣ ኣወለን ኣነ ምስ ረድኢ ዋላ ሓንቲ ሽግር የብለይን። ረድኢ ዝፈትዎ ሰብ እዩ። ዋላ ቅድሚ ካድር ስኩል ምእታዉ እኹል ኣፍልጦ ዝነበሮ ሰብ እዩ። ስለዚ ግዲኡ ንምንእኣስ ኣይፈተንኩን ኣይኮንኩን፣ ከምኡ እውን ዕላማ የብለይን። በትሪ እውን ኣስኩን ኣይትጠራጠር፣ ዝተሃራረም ሰብ እውን ኣይኮንኩን ማለት እዩ። ኣነ ግን ኣነ ኣብቲ ቤት ትምህርቲ መምህር ነይረ፣ እቲ ዝፈልጦ እየ ዝዛረብ ዘለኹ። ክንምህር ከለና ንሕና ዝተዋህበና መምርሒ ዝነበረ ሽዑ ዝወሃበና ዝነበረ መግለፂታት፣ ደርጊ፣ እወ፣ ደርጊ ሶሻሊስት ንክኸውን መጀመርያ እቲ ናይ ብሄር ሽግራት ከማን ክፈትሕ ክኽእል ኣለዎ ዝብል ነይሩ ከማን ማለት እዩ። ካልኣይ ፋሽስት እዩ ኣይፋሽስትን እዩ ኣብ ዝብል፣ እወ ፋሽስት ይኮነን። ፋሽዝም ከዓ ምስ ካፒታሊዝም ዝተኣሳሰረ፣ ምስ ሞኖፖሊ ካፒታሊዝም ዝተኣሳሰረ ተርእዮ እዩ እናበልና ንምህር ነርና ማለት እዩ። ካብዚኣ ወፃኢ ግን ደርጊ ገስጋሲ እዩ ገለ እዩ ዝብል ኣነ ሽም ናይቲ ከምኣ ኢሉ ዝመሃረ መምህር ተልዩ ትህበኒ ብጣዕሚ ደስ ምበለኒ ማለት እዩ። እታ ተዛርብ ዝነበረት ዓብደላ ሱሌማን ካብ ሌባኖን ኮይኑ ዝሃባ መግለፂት ነይራ ሽዑ ማለት እዩ። ዑደት ናይ በዓል ኣሕመድ ምስ ተገብረ ሽዑ ዘራሪባ ብኡ ንብኡ ከዓ መልሲ ተዋሂብዋ ዝከረኒ ሽዑ ማለት እዩ። ስለዚ ኣነ በዚየ ማለት እዩ። ኣብቲ ቤት ትምህርቲ ሲ ደርጊ ሶሻሊስት እዩ እናተባህለስ ኣይተገልፀን። ኣነ ክሳዕ ዝፈልጦ ማለት እዩ። ጉድለት ኣለዎ፣ ገና ዘማልአ ኣይኮነን። ዓለም ምስቲ ገስጋሲ ዓለም ዝምድና ገይሩ ኣሎ። ዋላ ህዝብና ሲ ሎሚ ደርጊ ዝዛረቦ ዘሎ ዘረባ ደይቲ ንስኹም ትዛረብዎ ነበርኩም ዘረባ ይዛረብ ዘሎ ብሉና ነይሮም ማለት እኮ እዩ። ህዝብና እዋን ከይተረፈ ማለት እዩ። ግን ደርጊ ምሉእ ብምሉእ ሶሻሊስት ክበሃል እንድሕር ኮይኑ ነቲ ናይ ብሄራት ሕቶ እውን ክፈትሖ ኣለዎ ዝብል እዩ እውጅ መርገፅ ናይቲ ውድብ ነይሩ ማለት እዩ። ኣነ ዝፈልጦ ዝምርሓሉ ዝነበርኩ መምርሒ ማለት እዩ። ቴንክ ዩ። ነዚኣ ንምብራህ ኣነ ካልእ ዝበርህ የብለይን። ቴንክ ዩ። ቴንክ ዩ፣ ቴንክ ዩ መንግስተኣብ። ኣነ ሓፂር ክስታይ ክቦ እንታይ መስለካ፣ እንድሕሪ ናይ ሓበሬታ ሕፅረታት ኣለና ኮይኑ ወይ ድማ I don't know ንስኻ ትከታተሎ ይነበርካን እንድሕር ኮይኑ ነይሩ እቲ ክትዕ ዝኸይድ ዝነበረ እቲ ገዛ ዝበርትዐ ክትዕ ዝተኻየደ ብዛዕባ እዚ ጉዳይ እዚ እዩ። ኣንተ ወይ እውን ገሊፀ እየ። ናብ ኣርጊመንት ክንኣቱ ግን ሕጂ ብዙሕ ኣድላይነት የብሉን። ካልኦት ኣብኡ ዝተምሃሩ፣ ኣብኡ ተምሃሮ ዝነበሩን መምሃራን ዝነበሩን እንተተወከስና ይሓይሽ ይመስለኒ ካብ ሕጂ ንጀምሮ። ኣነ እውን መወከሲ ዝኸውን እውን ነጊረኩም ነይረ እየ። ዋላ ኢንፐርሰን ፀዊዐ ከማን ሓቲተ እየ። ዋላ ኣነ ንባዕለይ ድብሎ ነበርኩ እውን ዝርስዖ ነገራት ስለ ዘሎ ከይተረፈ ሓበሬታ እውን ሂበ እየ ኣንተ ወይ ማለት እዩ። ሃገራዊ ዴሞክራሲያዊ ሰውራ የካይድ ኣሎ ደርጊ፣ ንሕና ከዓ ከምኡ ኢና ንካየድ። ስለዚ እዚ መሓዙት ዝኾነ ስለ ዝኾነ ብዘተ ክፍታሕ ዘለዎ እዩ ዝብል ጭብጢ ምስ መፀ እዩ ሓውን ሓሰርን ዝኾነ ማለት እዩ። እዚ ኩሉ ነገራት ዝመፀ ማለት እዩ። እዚ ዝበርትዐ ክትዕ ዝተኻትዐ ሃልሃል ዝብል ዝነበረ ጉዳይ ኣብኡ እዩ። ኣብኡ ድማ እዩ እዚ ኩሉ ወተሃደር ይኹን ዋላ መን ሽሙ ከማን እዚ ሻዕብያ ዝነበረ ኣብ ባረንቱ ተወግአ፣ መን ሽሙ ሳሙኤል ትዝክር እንድሕር ኮንካ ወዲ ኣስመሮም፣ ሳሙኤል ንባዕሉ ሲ እሞ ክንድርብዮ ደይንድርብዮ ደኣ ዝብረት ዝበለ እዩ። ካብ ሻዕብያ ዝመፀ እዩ። ምሳና ኣብ ባረንቱ ብርቱዕ ውግእ ተኻይዱ ኣብኡ ተወግአ እዩ ከማን። ክሳዕ ኣሎ ብሂወት ኣሎ ከማን ተመሊሱ ናብ ሻዕብያ ተፀጊዑና ምስቲ መንግስቲ ኮይኑ ማለት እዩ። ኣብ ሲያትል ኣሎ ከማን እሱ ማለት እዩ። ካልእ እቲ ንብሎ ነበርና ንምዝካር እንድሕር ኮይኑ ኣነ እንድዒ ኣይትፈልጡን ኢኹም ኣይትዝክርዎን ኢኹም ዝብል ግምት የብለይን። ብድላይኩም መንገዲ ግን እዚ ትብልዎ ዘለኹም ትብሉ ኣለኹም ማለት እዩ። I don't know ከመይ ገይረ ሻምስዲን ክሳግበረሉ። ሕጂ ከመይ ገይረ እየ ሕጂ ዝፀበቐ ዝሓሸ ቃላት ዘየራፅመና ክመርፅ ከማን ጠፊኡኒ ኣሎ ማለት እዩ። ምክንያቱ ድሌተይ ኣይኮነን ምስ ተቓለስቲ ሙሉእ ህይወቶም ተቓለሱ ጌጋ ይግበሩ ኣይግበሩ ብዘይገድስ ከማይ ስለ ዝኾኑ ኣፕሮች ናተይ ክፀብቕ እፅዕር ማለት እዩ። እቲ ኣቐዲመ ዝበልክዎ ምድፍፋር ገለመለታት ከምዘየድሊ ኣቐዲመ ገሊፀዮ። ሰብ ክደፍር እውን ኣይደልይን እየ ኣነ። ስለዚ ከምኡ ጌርና ኢና ነቲ ተሪፉ ዘሎ ጉዕዞና ሕጂ እውን ናይ ቀረባ ጉዕዞና እውን ኣብ ናይ ቀረባ ናይ ቀደምሲ ንግደፎ ወለ እስከ እሱስ ንግደፎ እስከ ከም ታሪክ እንታይ ዝበሃል ንግደፎ። ናይዚ ሕጂ ዘለናዮ ኩነታት ከማን ብግቡእ ኣቕሪብና እስከ ነቐፌታን ነብሰ ነቐፌታን ጌርና ክንቀራረብ ንፈትን። ብኡ እኮ እቲ ፍታሕ ደምፃእኽዎ እኮ ነብስና ንፍለጥ እሞ ሕጂ ኩላትና እቶም ተጋገና እቶም ዘይዋፅእ መንገዲ መሪፅና ዝፀናሕና እዚ ኣየዋፅእን እዩ ንበል፣ ትኽክል ኣይነበረን ንበል። እሱ ጥራሕ እዩ፣ ካልእ ንኸፍሎ ዕዳ የለን እኮ፣ ንሱ ጥራሕ እዩ። እቶም ካልኦት እውን ከምኡ። እቲ ኻ ናይ ብርሃነ ረዳ ነይራ ጭርም ኣቢላ ከይተማላእክዋ ዝኸድኩ ቤነፊት ኦፍ ዳውት ንሃቦም ነቶም ኣብ ትሕቲ ህግደፍ ዘለዉ። እወ ሓቅኻ ንሃቦም። ምኽንያቱ ሂብናዮም ሲ ክንደይ ሕውነት ኣርኢና ናብ ነንሓድሕድና ምስኣቶም ሲ ምሳና ከማን ብሓባር ኮይንና ከማን እኮ ክንዋሳእ ኣብ ዝጀመርናሉ ሰዓት እኮ እዩ። እዚ ሕጂ ትርእይዎ ዘለኹም ሽግር ኣብ ዓዘቕቲ ዝኣተና እምበር ከም ስርዓት በቃ በስ ተቐራሪብናስ ሓያለይ ጉዕዞ ኢና ንቕድሚት ከድና ነርና። ኣብኡ ከሎ ሲ ፓራላይዝድ እንዳኾነ እዩ ዝኸይድ ነይሩ እቲ መንግስቲ ማለት እዩ። እቲ ዝተረፈ ነገር እንተልዩ ከመይ ጌርካ ሽዑ እቲ ካልእ ዝስራሕ ነገራት ናብ ውሽጢ ሃገር ከመይ ጌርካ ትገብሮ እዩ ማለት እዩ። ንሱ ሕጂ ኣብዚ ክትዛረቦ ዘይትኽእል ክንገብር ምኽኣልና ነርና ማለት እዩ። ሕጂ እውን ክንገብር ከለና ንሕና ክንገብሮ ንኽእል ኦቨርትሊ ኢና ንዛረብ ዘለና እምበር ኮቨርትሊ ድማ ክንገብሮ ዝግበኣና ኣብዚ ክንእውጆ ኢና ማለት እውን ኣይኮነን። ዝገብርዎ ኣካላት እውን ንሕና ብዘይንፈልጦ መንገዲ ክህልዉ ይኽእሉ ይኾኑ። እዚ ክህሉ ክእል ይኸውን። ንሱ እውን ኣብ ግምት እንዳኣተና ዋሕሊልና ንቃለስ። ካብቲ ቅድሚ ሕጂ ዝነበረ ኣገባብ ኣቃላልሳና ንዕኡ ክስታይ ንግበር፣ ሪኮንሲደር ንግበሮ፣ ነቲ ሕፅረታት ዝነበረ ሪኮንሲደር ንግበሮ እምበር ሕጂ ከሳስን ፕሮሲኪተር ኤንድ ዲፈንስ እንታይ ዝበሃል ኮይና ክንቀርብ እሞ ንካሰስ ማለትና ኣይኮነን። ንወቃቀስ ኢና ንብል ዘለና። ነዚ ኣይቕበልን እየ ዝበለ ግን ወላ ሓንቲ ክንገብሮ ይንኽእል ኢና። ከምኡ ክገብር ይኽእል እዩ። እንታይ ክትገብሮ ትኽእል? ክትገብሮ ትኽእል ጥራይ ኢኻ ክትገብር ትኽእል እሞ የቐንየለይ። የቐንየልና ባሻይ። ኦልሬዲ 4 ሰዓት ካብቲ ልክዕ ቆፀራና ግን ደንጊና ፍርቂ ሰዓት ስለ ዝጀመርና 3 ሰዓትን ፈረቓን ገፅና ጌርና ኣለና ማለት እዩ። ነዞም ኣእዳውኩም ሓፍ ኣቢልኩም ዘለኹም ነናይ 3 ደቂቕ ዕድል ክበኩም እየ። ምእንቲ ርእሱ ረመዳን እዩ። ኣብ ናይ ስሑርን ኣብ ናይ ካልእን ከማን ንብዙሓት ሰባት ሒዝናዮም ኣለና። ስለዚ ታደሰ ከምኡውን ዮሃንስ እስማዒል ወግርማይ። ኣቐዲመ ግን ዮሃንስ በርሀ ዕድል ክቦ፣ ምክንያቱ እሱ ዕድል ኣይረኸበን። ካልኦት ግን ኣቐዲምኩም ዛሪብኩም ነርኩም። ዮሃንስ። ኣሚኖ፣ ኣሚኖ መዓሸ፣ ካብታ ኢሜል ዝገበርኩልካ ሓንቲ ፓራግራፍ እንተንቢብና ነዛ ብዛዕባ ናይ ራሽያን ናይ ጀርመንን ንጀብሃ ዘራኸብዎን ትምልስ ኣላ። እንታይ ወይ ከዓ መወዳእታ ዳርጋ ብዙሕ እንዲ ዘሪቡ ኣብ መጨረሻ ምናልባት ክተንብባ ዕድል ክበካ። ኣነ እውን ሕሩይ ወፂ እምበረይ ኣብቲ እዋን እቲ ብኣካል ዝነበሮ ኮይኑ ሲ ዕድል ሃቦ ዝብል እውን ተፃሒፉኒ ነይሩ። ግን ወፂኡ ሕሩይ ከማን። ነዞም ተሪፎም ዘለዎም ዕድል ክንህብ መዓሾ፣ ምክንያቱ ኦልሬዲ ነዊሕ ግዜ ኮይኑ ኣሎ ረመዳን ስለ I know, I know, I know. ኣሚኖ፣ ኣሚኖ፣ እደ ልዕል ኣለኹ። ኣልዒልካ ነርካ ግን የለኻን ሕጂ። ኣለኹ፣ ልዒለ ኣለኹ፣ ሪኣ ኣለኹ ኣነ። ኣይለዓልካን ኣለኻ ሓቢቢ። የላ ደሓነይ። ክበካ እየ፣ ድሕሪ ዮሃንስ ክበካ እየ፣ ምክንያቱ ዕድል ኣይረኸብካን። ዮሃንስ፣ መርሓባ ሓቢቢ። Thank you ኣሚኖ። ሶሪ ከዓ ነቶም ዝሓለፍኩኹም፣ ከምኡ ድማ ነቶም ረመዳን ጾም ዝጀመርኩም ርሑስ ጾም ይግበረልና። እቶም ሰብ ጾም 40 ከዓ ትቕፅሉ ኣለኹም። እቲ ጾማት ከዓኒ ናይ ብሓቂ እዝግሄር ዝቕበሎ ይግበሮ። እቲ ጸሎትና ጾምናን እሞ ካብ ዘለናዮ ኩነታት ከዓ መዋፅኦ ክንረክብ ይሓግዘና ብኡ ገይሩ። ባሻይ ሎም ምሸት ሶሪ ኣብ ካልእ ኣኼባ ስለ ዘምሰኹ፣ ቀጥታ ኣወዲኤ ኣብዚኣ ኣትየ፣ ግን እቲ ቪድዮ ኣብ ሰዓቱ ሸር ተገይሩ እዩ ኩሉ ማለት እዩ። ኣነሲ ሕቶታት እየን ነይረናኒ። ኣጋጣሚ ኣብታ ውዕውዕ ዝበለት ክትዕ ዝነበረትላ ትመስል ኣትየሲ፣ ብጻይ መንግስቲ ኣስመሮምን ደሓር ከዓ ተወልደ ረዳን ዝመልኡላሲ ኣብቲ ናይ ኣብ መንጎ ህዝቢ ብርሃነ ረዳ። ብርሃነ ረዳ። ብርሃነ ረዳ፣ ተወልደ ረዳ። ተወልደ ረዳ ደራፋይ። እወ፣ ደሓን። ኩሎም ፌመስ እዮም፣ ደሓን ዶ። ኣነ እቲ ደራፋይ ኣይኮንኩን። ኣራይ ዶ? ተጋዳላይ ኢኻ። ዮሃንስ። እወ፣ ደሓን ተጋዳላይ ኢኻ፣ ኣጆኻ። ኣነ ጠሚቐካ እየ። ኣይትሃድምን ኢኻ ካብዚኣስ። Go ahead. እወ። ብዛዕባ እዚ ህዝባዊ ግንባር ሲ ናይ ራስ ገዝ ወይ ከዓ እዚ ሬጂናል ኦቶኖሚ ከም ተቐበለ ብጻይ መንግስቲ ኣብ ኣስመሮም ጠቒስዋ ነይሩ። ኮት ዝገበራ ከዓኒ ናይ ፕሮፌሰር ጋይም ክብረኣብ መፅሓፍ እዩ ኮት ገይርዋ ማለት እዩ። ሓደ ብዛዕባ ናይ ብሓቂ መብርሂ እንተዝህቡላ ፅቡቕ ነይሩ። ምክንያቱ ኣብ ህዝባዊ ግንባር ካብ 75 ክሳብ ናፅነት ተጋዲልና ሲ እማመ ረፈረንደም ከም ዝነበረ፣ ከምኡ ድማ እቲ ብኣራኻብነት ናይ ጀርመን ዝካየድ ዝነበረ ርክባት ኣብ መንጎ ሰውራ ኤርትራን ደርግን፣ እሳቶም እማመታት ነይርዎም። እቲ ሬጂናል ኦቶኖሚ ወይ ከዓ ውሽጣዊ ርእሰ ምምሕዳር ገለ ዝበሃል ንሳቶም ከገድድዎ ይፍትኑ ነይሮም እዮም። ክሳብቲ ንሕና ብወግዒ እንፈልጦ ከም ተጋደልቲ ወይ ድማ ኣባላት ህዝባዊ ግንባር ሲ፣ ህዝባዊ ግንባር ንዕኡ ኣይተቐበለሎም። ስለ ዝኾነ ከዓኒ እቲ ቃልሲ ቀፂሉ ስጋብ ናፅነት እዩ በፂሑ ማለት እዩ። ካልእ ነዚ ዝያዳ ሕቶ ዝኾነኒ ከዓ ኣብ 1990 ገዲም ተጋዳላይ መስፍን ሓጎስ ሲ ኣብቲ ናይ ኣፍዓበት ኣኼባ ኢሳያስ ዝተዛረቦ ዘረባ ጠቒሱ፣ ንሕና ክንቃለስ ከለና ሲ ነዚ ዲና ተቃሊስና፣ ናፅነት ደይኮናን ተቃሊስና ኢሉ ተቃውሞኡ ኣስሚዑ ማለት እዩ። ሕጂ ክሳብቲ ኣነ ከም ተጋዳላይ ህዝባዊ ግንባር ዝፈልጦ፣ ብዛዕባ እዚ ውሽጣዊ ርእሰ ምምሕዳር ዝበሃል ህዝባዊ ግንባር ተቐቢልዎ ዝብል እምነት የብለይን። ከምኡ እንተዝነብር እሞ ቃልሲ እውን ኣይመድለየን ነይሩ ማለት እዩ። ሕጂ ነዚኣስ ብኸመይ ከተህብትምዋ ትኽእሉ? ምክንያቱ እዚ ከዓ ሬከርድድ ኮይኑ ሙሉእ ዓለም ይሪኦ ሰምዖን ስለ ዘሎ፣ I think እቲ ሬፈረንስ ኮት ክግበር ከሎ ብልክዕ ኣብ ገጽ ክንድዚ ኣብዚ መፅሓፍ እዚ ብዕለት ክንድዚ ገለ ተባሂሉ ኤቪደንስ ክቐርበሉ ሲ ኣገዳሲ እዩ በሃላ እየ። ኦኬ፣ ዮሃንስ፣ ንመኒሽሙ ንመዓሾ ጠጠው ኣቢለ እምበር እታ ዶኩሜንት ኢሜይል ገይሩ ሰዲዱለይ። እቲ ዝተገብረ ስምምዕ ዝተፈራረሙ ኩሉ ትገልጽ ኣላ። ነታ ዋን ፓራግራፍ ከንብባ ዝበለ ካብ ኣልዓልካዮ ንሪፈረንስ ዝኣክል መዓሾ። መዓሾ ኣለኻ ትኾንካ? እወ፣ እወ። ያ፣ ንዓ ኣንብባ። ምክንያቱ ደጊሙ የልዕላ ኣሎ። ከማን እታ ናይ እታ ምስ ህዝባዊ ግንባር ዝተገብረት ክልክማ ተኮይኑ ነዊሕ እዩ። ሸር ግበረሎም ኣብዚ ድሓር እታ ናይ ጀብሃ እያ ገዲሳሃኒ ኣነ ነይራ ናብኣ ጥራሕ ኣተኪረ። እታ ናይ ጀብሃ ግን ከንብባ እየ ሕራይ። ኦኬ፣ ኣነ ነቲኣ ሊንክ ክሰደሎም እየ ኣብቲ ቻት። ካላስ ንግዚኡ ግን እቲኣ ባሻይ ዘምፅኣ በዓል መንግስቲ ኣብ ዝመለሱላ እንታይ እያ ትብል እታ ዶኪመንት? Documents on secret meetings between the Derg and EPLF 1977-98 እያ ትብል። ድሕሪኡ ናብ ናይ ጀብሃ ይኸይድ ማለት እዩ፣ እቲ ናይ ሻዕብያ ምስ ወደአ። ሕጂ ንዒ። ኦኬ። ኣብታ the same link ድያ ኣብዚ? እወ፣ እታ ጠለብ ኩሎም ተሰማሚዖምላ ኣለዉ። እታ ራሻ ዝደልይዋ ዝነበሩ within ኢትዮጵያ ገለ ፍታሕ እያ ትብል ነይራ። ሕጂ እንታይ ይብል? In effect, the three talks which were held with Ahmed Nasser proved that the Eritrean friends are not yet willing to approach the question by giving up the slogan of independence for Eritrea. Their argumentation is that neither side should coerce the other one into negotiations, and a solution could only be a result of unconditional negotiation. ድሕሪኡ ይብለካ፣ in the first conversation on June 7, 1978 እዚ፣ Ahmed Nasser indicated that the ELFRC would possibly consent to a federation. In the following talks, it was not mentioned again. And by the time the third talk took place on June 8, the position of the Eritrean friends had even hardened. Generally, they were at pains to prove that ELF was the best, the most Marxist-Leninist of the Eritrean movement. They pointed out their advantages as follows. Number one, the ELF recognizes the progressive character of the Ethiopian revolution. It acknowledges the importance of the Soviet Cuban support. It does not demand preconditions. It is willing to negotiate. It favors the unification on a common democratic basis ትብል ኣላ። እዚኣ እተን ሓሙሽተ ነጥቢ እዚአን እንደ ባሻ ኣለኻ? መዓሾ ወዲኻ ዳ? ዮሃንስ ኣሎ። ኣብኣ ጠጠው ኢለ ኣለኹ። እታ ናይ ህዝባዊ ግንባር ብራዕልላ እንድሕር ኣሚኖ ያ፣ ብጣዕሚ ብዙሕ እዩ። ኣነ እታ ሊንክ ሰዲደልኩም ኣለኹ። እዚ ኩሉ እዚ ነቲ ናይ ህዝባዊ ግንባር ዝምልከት ወቐፂሉ ኣብ መጨረሻ እቲ ናይ ELF ኣምፂእዎ ዘሎ እታ ሊንክ። ኣነ እውን ፋይል ገይረ ነይረ፣ ፕሪንት ገይረ ቅድሚ ክንደይ ዓመታት፣ ኣበይ ከም ዘሎ ክሳይ የቢሉ። ኦኬ፣ ክንቅፅል ባጋ እስኪ። ዮሃንስ ኣይወደአን፣ ኣወዳእዮ። ዮሃንስ፣ ያ፣ ንሱ ብዝያዳ ኮኒ ነዚኣ ሲ እታ ተገለፀት ናይ ከም ኣርእስቲ እውን ተላዒላ ስለ ዘላ እቲ ሪፈረንስ ብግቡእ ገይሩ እንተመፂ ኢሉ እዩ ነይሩ። ትውስኾ ኣለካ ድዩ ዮሃንስ? ኖ፣ እሳ እያ ታሕተይ። ምክንያቱ ሲ ኩላህና ካ ክንመሃረሉ እቲ ታሪክ ሲ ምናልባት ዘይንፈልጦ ታሪክ ክህሉ ክእል፣ ምክንያቱ መስዋእቲ ዝተኸፍሎ ታሪክ ስለ ዝኾነ ሲ ህዝቢ ኤርትራ እውን ክንፅረሉ ኣለዎ። ናይ ብሓቂ እንተ ደኣ ናይ ብሓቂ ከምኡ ነይሩስ ንኢሳያስ እውን እዚ ሕጂ ዝገብሮ ዘሎ ሕግብግብ ምስ ኣብይ እውን ሓደ ንሱ ኣሊኽዎ ዝፀንሐ ምስጢር ከም ዘሎ እውን ኢንዲኬት ክገብረልና ክእል እዩ። ስለዚ ክንፈልጥ ስለ ዝደለኹ እየ። Very good. خلاص፣ እታ ሊንክ ሰዲደልኩም ኣለኹ። ንእሽተይ ርእይቶ ብዚኣ ኣሚኖ። ሕጂ ንዓና ዘድልየና እንታይ መስለካ? እዚ ሽግር እዚ ኣብ ሜዳና ክንደይ ዕግርግር ከም ዝፈጠረ፣ ኣብ ኣተሓሳስባና ምፍንጫላት ከም ዘምፅአ ማለት እዩ። ነቲ ፊዚካል ኣተሃላለዋ ናትና ከም ዝሃሰዮ፣ ብዙሕ ሳዕቤናት ከም ዝነበሮ ማለት እዩ። ሕጂ ነዚ ነገር እዚ ሪኮግናይዝ ክንገብሮ ግባኣና። እዚ ኣብ ዕድሜና ዘርከብና ሰማዕናዮን ዝተኻታዕናሉን ጉዳይ ስለ ዝኾነ ስቕ ኢልካ ሰጊርካዮ ክትሓልፍ ነገር ከም ዘይኮነ ማለት እዩ። ሕጂ ኣብ ገለ ደረጃ ከምዚ ዮሃንስ ዝብሎ ዘሎ ሕጂ ማዕበል ህዝቢ ኤርትራ ምዕጋት ስኢኖሞ ነቲ ሃገራዊ ሸውሃት ናይ ነፃነት ናይ ህዝቢ ኤርትራ ምዕጋት ስለ ዝሰኣንዎ እምበር ከም ተማትኡን ኣብ ፀገም ከም ዝኣተውን ናቶም ውሳኔታት ዝገብሩ ከም ዝነበሩ እቲ ሊደርሽፕ out of the context of the Eritrean revolution ወፂኡ ናቱ ስጉምትታት ወስድ ከም ናቱ ሕቡእ ክስታት ይገብር ከም ዝነበረ ኢና ንምልከት ዘለና። Which means እቲ ዘይግሁድ ዝነበረ ፓርትታት ነቲ ግሁድ ዝኾነ ጉባኤታት ስልጣኑ ይዕምፆ ከም ዝነበረ እዚ ኣነ ዝገለፅኩ። እዚ እቲ ሓቂ እዩ። እሱ ከዓ እዩ ንሕና ወዲ ከምኡ እንተደማሚሩ እዩ ሓደ ውድብ ኮይና ጥራይ ከም ንኣቱ ዝገበረና። ይኹን እምበር ዋላ ሓደ ውድብ ክንከውን ከለና እቲ ማዕበል ክብሎ ዝፀናሕኩ ናይ ሸውሃት ናይ ሃገራዊ ናፅነት ኣሸኒፍዎ። ከምቲ ዝብሎ ዘሎ መስፍን ሓጎስ ሕጂ ከምዚ ዮሃንስ ዝብሎ ዘሎ ብሓደ ደረጃ ኣቐልቅል ኣቢሉሉ ኢሳያስ እሞ ዘይንገድፎ ኢሉ ከብል ከሎ እንታይ ኮይኑ እዩ ዘይንገድፎ ኢሉ? ምክንያቱ ከም ዘይትከኣል ኮይኑ ይሪኣ ስለ ዘሎ ማለት እዩ። ዋላ ድልየቱ ትኹን ንሳ ከም ዘይትጥዕም ኣብቲ ወድዕነት ኣብኡ ዝነበረ ስለ ዝረኣየ ሰጋእ ኢሉላ ማለት እዩ። ስለዚ እቲ ሃገራዊ ማዕበል ቀፂሉ ማለት እዩ። እቲ ዲክታተራዊ ስርዓት ብሓደ ውድብ ምኻድ ክቕፅል ከሎ እቲ ሃገራዊ ሸውሃት ግን ኣይጠፍአን ከይዱ ማለት እዩ። ከምዚ እናበለ ከይዱ ማለት እዩ። እዚ ብግቡእ ክንዕቀኖን ክንፈልጦን የድልየና። እዚ ሽግር እዚ ኣብ ሰውራና ዓብይ ፀገም ከም ደምፀን ከም ዘናውሖ ንቃልስናን ኣብቲ ክውድኦ ዝግብኦ ናይ ሊደርሽፕ መንፈዓት ነይሩና ተትኸውን ኣብ ኩሉ ውድባት ኣብቲ ፍርቂ ናቱ ክውዳእ ምተኻእለ ነይሩ ማለት እዩ። እዚ ከም ስርዓት ከነፅንዖን ክንመሃረሉን ድሕሪ ሕጂ ድማ ክንወቃቀሰሉ ገለ ስቂልና ጥራይ ከምዚ ንሓደ ሓጢኣተኛ እዚ ሓጢኣተኛ ክንገብረሉ ዘይኮነሲ ንትምህርቲ ዓውዲ ትምህርቲ ክኾነና ክንኣምነሉ ይግባእ። ዝሓለፍናዮ መስርሕ እዝን ወዲ ከምዝን እዩ ዘድልየና ዘሎ። ስለዚ እቲ ሓሳብና እንታይ ከም ምዃኑ መልእኽትና ኣብ ግምት ክኣቱ ኣለዎ መስለኒ። የቐንየለይ። የቐንየልና ባሻይ። ታደሰ፣ መምህር ታደሰ ናባኻ ዕድል ክኾን። ዳዊት ዝግዶም ነይሩ፣ ዳዊት ዝግዶም። ዳዊት ኣሎ፣ ኢዱ የላን፣ ኢድካ የላን። ዳዊቶም ደሓን ሂበካ ኣለኹ ዕድል። ታደሰ ሓንሳእ ፅናሕ፣ ሶሪ። ኣለኹ፣ ኣለኹ፣ ኣለኹ። ኢደይ እንታይ ኮይና ኣይትረአይን ኣላ፣ እምበር ጢል ኣቢለ ኣለኹ። ቆሪራ ከይትኸውን ዳ። ኣልሚም መቸም ብጣዕሚ ፅቡቅ ኮይልና፣ ብጣዕሚ ፅቡቅ መግለፂ፣ ሕዋር ነዚ ጉዳይ እዚ ከምዚ ጌርኩም ምቅራብኩም ምምፅእኩም ብጣዕሚ ዝምስገን ናይ ሕዋር ዓብዪ ሜድያ። ካልኣይ ኩላ ተሳተፍቲ ብዘላ ኩላ ከዓኒ ብፆት ብጣዕሚ ዝምስገን እዩ። ፅቡቅ መዓልቲ ኢና ውዒልና፣ ብዙሕ ነገራት። ኣብዚኣ ኣነ ሓንቲ እየ ክብላ ዝደሊ፣ ሓንቲ ሕፅር ዝበለት መብርሂት። ኩሉ እኳ ገሊፅዎ እዩ። መግለፂ ናይ ባሻይ ኩሉ ግዜ ይዓግበሉ፣ ይሰማዓሉ እዩ። ኣብዚኣ ክሓቶ ዝደሊ ወይ ከዓ ከብርሃለይ ዝደሊ፣ ኣብ መንጎ ስልጣንን ወይ ሓላፍነትን፣ ማለት ስልጣንን ሽመትን እንደገና ሓላፍነትን ዘሎ ፍልልይ እንታይ እዩ? እዚ ፍልልይ እዚታት ዘይምፍላጥካ ኣብ ሰውራና ወይ ኣብ ቃልስና ክሳብ ክንደይ ሳዕቤን ኣምፂኡ ወይ ተንኪፉ ወይ ከዓ ፅቡቅ ነገር ሰሪሑ፣ እዚታት ከብርሃለይ ኣተሓሒዙ። ማለት ሓላፍነትን ስልጣንን እንታይ እዩ ፍልልዩ? ዝራኸብ ድዩ ወይስ ከመይ ፍልልይ ኣለዎ? እዚኣ ከብርሃለይ ምስቲ ዘሎ ሰፊሕ ኣፍልጦ ከብርሃለይ፣ ዋላ ኣብዚ ገዛ ካሊእ ዘሎ ከብርሃለይ። ካልኣይቲ ርእይቶ እያ። እታ ርእይቶይ ድማ እንታይ መሰለኩም? ሓደ ግዜ ኣነና ሓወይን ካልኦት ኣዕሩኽትና ኮይና ንካታዕ ነርና። ንካታዕ ከለና ኣብ መንጎ ዕዋላን ወዲንን፣ ዕዋላን ወዲንን ሲ ፍርቅና ሓደ እዩ ንብል፣ መብዛሕትና ሓደ እዩ ንብል። ሓደ ገለ ገለና ድማ ኖ ሓደ ክኸውን ኣይክእልን ንብል ነርና ማለት እዩ። ኣብቲ ሰዓት እቲ ኣቦይ ሰምዓና ነይሩ። እንታይ ዘካትዓኩም ዘሎ ኢልና፣ ወዲንን ዕዋላን ሓደ እንድዩ ንብሎ ኣለና። ኦ፣ ተጋግኹም ዞም ደቀይ፣ ወዲንን ዕዋላን በበይኑ እዩ ይብለና። እንታይ እሞ እንታይ እዩ ተበልና ይብለና። ዕዋላ ደኣ መስኪን እንድዩ፣ ጎዳእ ነብሱ እዩ። ነብሱ ሰኺሩ፣ እታ ነብሱ ዘይትቕበሎ እሱ ኢሉ ባዕሉ እንታይ ይበሃል ናገረ፣ እንታይ ይበሃል ክኸውን፣ ዕዋላስ መስኪን እዩ። ወዲኒ ግን ይብለና፣ ወዲኒ እኮ ወላ እቲ ነታ ሓንቲ ባጤራ ቅርሺ ክብል ነዲኡ ዝሸይጥ እዩ ይብለና ማለት እዩ። ስለዚ ወዲኒ ሲ እቲ ዝኸፍአ እዩ ይብለና። ሕጂ ኣብ ምንታይ ንምምፃእ ኣብዚ ሰዓት እዚ ሲ ንሕና ሲ ኢሳያስ ሲ ዋላ ሰዓብቱ ሃልዎ ዋላ ጋል ሃልዎ እታ ውድብ ንሱ ዋናኣ ነይሩ፣ እሱ ኣብ ሜዳ ንሱ ውንና ነይሩ። ኣብ ከተማ ምስ ኣተወ ከማን ኣብ ዓዲ ምስ ኣተና ከማን ንሱ እዩ ሓደ ኢሳያስ እዩ። ዋላ እቶም ምስኡ ዘለዉ ሲ እሱ ኢልካ ዝበሎም ዝገብሩ ደኣ እምበር ካልእ ዝገብሩ ኣይኮኑን። ነዚ ሰብ እዚ ኣነ እንታይ ምበልኩ፣ ዋላ ዲክቴተር ገለመለ ገሊፍካ ሲ እዚ ሲ ዕሱብ ወዲኒ እየ ዝብሎ ኣነ። ነዚኣ ትሰማምዑላ ኣይትሰማምዑላ ጉዳይ ስለምንታይ እዚ ሰብ እዚ ኣነ ከም ርእይቶይ ኣነ ዋላ ብፅሑፈይ ገለ ከማን ወዲኒ እየ ዝገልፆ እምበር ገዛ ርእሱ ምሕደራ ይብሎ ዋላ ገለ ምሕደራ ኣይኮነ፣ ብሓደ ሰብ ዝኸይድ ምሕደራ ኣለ። ሽፍታ ከማን ገዛ ርእሱ ሲ ነቶም ዝፀልኦም እዩ ዝቐትል እምበር ንኩሉ ኣልማማ ስኢሉ ኣይቀትል እዩ። ስለዚ ዋላ ሽፍታ ከማን ኣይበቕዖን እዩ። እዚ ሓደ ወዲኒ ወይ ከዓ ብእንግሊሽ ቫጋቦንድ ይመስለኒ እንተዘይተጋጌ፣ ቫጋቦንድ ሓደ ከምዚ ዕሱብ ቫጋቦንድ ሓደ ነታ ጥቕሙ ጥራሕ እንታይ ይበሃል ዝገብር እዩ። ስለዚ ሰብ እዚ ድማ ኩሉ ገልፀልና ኣሎ። ካብ ዝመፅእ ዝረኣናዮ ድማ ክሳብ ሕጂ እንታይ ይበሃል ብርሰና ደኣ እምበሪ ካሊእ ዝገበሮ ወላ እቲ ፀጋታትናን ህዝብናን ከብርስ ዓድና ከማን እንታይ ይበሃል ገይሩ ብዘይ እንታይ ይበሃል ደቦ ከይሓንፀፀ እንታይ ይበሃል ዝገበረ ሰብ እዩ። ብደይ መደይ ዝገብሮ ዝነበረ። ኡስታዝ ዳዊት ግዜ ማለሽ ግዜ። ሰለስተ ኢና ጌርና እንተለና ዳዊቶም ዓንተ ኣፍሊጦም። ሳልሰይቲ ከም ለብዋ ንኩላህና ኣብዚ ሰዓት እዚ በጃኻትኩም ካብ ፀግዕነት ንውፃእ፣ ንሓቂ ሓቂ ንጉጉይ ከዓ ጉጉይ ክንብል ኣለና። ኩሉ ግዜ ካብ ፀግዕነት ወፂና ሲ ነቐፌታ ርእሰ ነቐፌታ ዝኾነ ነገር ኩሉ ሰብ ዘዝረኣዮ ዘዝነበሮ ዘዝወዓሎ ክገልፅ ከሎስ ኣይንካትዓዮ። ኣብዛ ናይ እንታይ ይበሃል ዝበላ ካብዛ ናይ ዮሃንስ ዝሓተታ ሕቶ ገዛ ርእሱ ሪጅናል ኣውቶኖሚ ከም ተቐበሉ ዝገልፅ ዝነበረ ነብሲ መሓር ግርማይ ኪዳነ ወዲ ፊሊፖ ግርም ገይሩ ኣብሪህዋ እዩ። ናይ ሳቤ ምስ ኢሳያስ መባእሲኡ ከማን ሳቤ እዩ ንኢሳያስ ክገድፎ ተገዲዱ ብዛዕባ እታ ናይ ሪጅናል ኣውቶኖሚ። ሪጅናል ኣውቶኖሚ ናይ ሲሪያል ኢንቴሊጀንስ ዝረኸቦ ስምምዕ እዩ። ስለዚ እዚ ግርማይ ኪዳነ ብሰፊሑ ገሊፅዋ ነይሩ ወዲ ፊሊፖ። ኣብቲ ናይ ፅሑፋቱ ክትከታተሎ እንተ ነርኩም በርቢርኩም ከማን ክትረኽብዎ ትኽእሉ ኢኹም። ግርማይ ኪዳነ እውን ሽዑ ምስ ሻዕብያ ቀንዲ ናቶም እንታይ ይበሃል ዝነበረ ሽዑ እዩ ተነፃፀረ ምስ በዓል ኢሳያስ። ስለዚ ንሳ ከማን ናይ እንታይ ይበሃል እያ ናይ ሳባ እያ። የቐንየልና ዳዊቶም። ዶክተር ነቢል ነቶም ዕድል ዘይረኸቡ ንዕኦም ዕድል ሃቦም፣ እቶም ዝተረፉ ኣብቲ ናይ ደርደሻ ዕድል ክንቦም። ዳዊት፣ እታ ዝሓተትካያ ሕቶ ክምለሰካ እየ ባሻይ። ምእንታን ካልኣይቲ ሕቶ ተለዋ ጥቕል ምእንታን ክተብላ ዕድል ዘይረኸቡ ከይሉ። እተን ሕቶ ሕዘን ጥራሕ ፃሒፍካ ሕዘን። መብራህቱ ቸንጅ። መብራህቱ ቸንጅ ድሓር ክምለሰኩም እየ። ታደሰ እስማዒል፣ ኡስታዝ ግርማይ። መብራህቱ ዕድል ክበካ። ኦኬ፣ የቐንየለይ። ናተይ ኣብታ ዝሓለፈት ብዛዕባ እታ ናይ ምስ ናይ ጀብሃን ናይ ሩስያን ተገብረት እያ ነይራ። ተወሳኺ ኢለኩም ኣይሰማዕኹም እምበር ግዳ ሕጂ እንታይ እያ ኣነ መደበይ ሽዑ ኣብ ከሰላ እዩ ነይሩ ብህዝባዊ ሕክምና ብቤት ፅሕፈት ተፀዊዕና ኣብቲ ናይ ጀብሃ ቤት ፅሕፈት ተኣኪብና ኩሎም ኣባላት ናይ ጀብሃ ናይ ከሰላ ኣብኡ ብዛዕባ ዝተዘርበ እታ ነቲ ኣባል ዘገረመት እንታይ ነይራ? ኣብ ሩስያ እቲ ስርዓት ናይ መንግስቲ ሩስያ ነተን ውድባት ወይ ንጀብሃ ዘቕረበሎም ኣብ ትሕቲ ኢትዮጵያ ናይ ኮንፌደሬሽን ንክትከዱ ዝብል ኢሉ ምስ ኣብርሀ ብኩሉ እቲ ኣባል ጠንጢንዎ ከይዱ። ኩላህና ሓደ ኣይተረፈን። ስለምንታይ ደይተፅበናዮ ንነፃነትን ንገለን ዝብል ዘሎ ማዕረ ክንድዚ ሕጂ ንሳቶማ ድበሉ ተቐቢልና ደይኮን ድበሉስ ንሕና ባዕልሃና ኣይንውስንና ልኡኻት ኢና ናብቲ መሪሕነትና ክንወስዳ ኢሎም ከምኣ ከም ዝገለፁና እየ ዝፈልጥ። እዚኣ ወደሓንኩም። Thank you ኡስታዝ መብራህቱ። ቸንጅ ትብል ሒዝካ ዘለካ ንዓኻ ክበካ ዕድል፣ ሽዑ ናብ ባሻይ ክምለስ እየ ሕቶ ስለ ዘላቶ። ቸንጅ። ኦኬ፣ ስጋብ ዝቕረብ ባሻይ ናባኻ ክምለስ በል ዕድል ክበካ ናይታ ሕቶና። ኣስጎዶም፣ ዳዊት ዘበሎ ሕጂ እንታይ እዩ እቲ ሓደ ነገር ነቲ ስርዓት ንሕና ዋላ ድላይና ዴፊኒሽን ንሃቦ ዘባእሰና ኣይኮነን። ዋላ ንበሎ ቫጋቦንድ ንበሎ ዋላ ገለ ናይ መገዲ ንበሎ ዋላ ገለ ክሳዕ ዝፀላእናዮ ዘየድሊ ከም ምዃኑ ክሳዕ ተሰማማዕና ኢትስ ኦኬ። ካልእ ናይ ዴፊኒሽን ጉዳይ እዩ። ከመይ ጌርካ ዲስክራይብ ትገብሮ፣ ከመይ ጌርካ ዲፋይን ትገብሮ ናይ ክትዕን ናይ ምይይጥን ናይ ሪፈረንስን ናይ ዝምድናታትን ጉዳይ ስለ ዝኾነ ዘባእሰና ኣይኮነን። ንሕና ኣብ ሓደ ዝገብረና ዝጥርንፈና ነገር ግን እንታይ እዩ? ንዕኡ ፀሊእናዮ ኣለና። እዚ ስርዓት እዚ ፀገምና ኮይኑ ዘሎ ክሳዕ ዝበልና ኢትስ ኦኬ። እቲ ካልእ በብደረጃና ክንፅውዖ ንኽእል ኢና። ዘባእሰና ኣይኮነን ንሱ፣ ንሱ ኣይኮነን ዘባእሰና ዘሎ። ዘባእሰና ዘሎ ኣገባብ ኣወዳድቕኡ ከመይ ንገብር እዩ። ከመይ ጌርና ኢና ንዕኡ ነውድቖ እዩ ዘባእሰና ዘሎ እምበር ንዕኡ እንታይ ሽም ንሃቦ ኣይኮነ ሽግር ኣይኮነ። ንሱ ናይ ምህብታም ክለሰ ሓሳባዊ ትሕዝቶ እዩ። ኣፍልጦኻ ናይ ምህብታም እዩ ማለት እዩ። ካልእ እታ ዝበልካያ እታ ኣብ መንጎ ፓወርን ኣብ መንጎ ሓላፍነትን ኣብ መንጎ ስልጣንን ሓላፍነትን ዝበልካያ፣ ስልጣን ኩሉ እዩ ዝደልዮ። ዲክቴተር ይደልዮ፣ ዋላ ዲሞክራሲያዊ መስመር ዝኣምን ሰብ እውን ይደልዮ ማለት እዩ። ምክንያቱ as long as you are involved in politics, it means you are looking for power። ግን ንስልጣን ኢኻ ትጥምት ዘለኻ ማለት እዩ። እንታይ ግን እቲ ዲፈረንስ ዝገብረካ፣ እንታይ ዝዓይነቱ ስልጣን ኢኻ ትደሊ? ዴሞክራሲያዊ ስልጣን፣ ህዝቢ ንህዝቢ ዝጥዕም ኣገባብ ኣካይዳ ክትገብር ዲኻ ስልጣን ክትሕዝ ዘለኻ? ንህዝቢ ክትጠቅም ዲኻ? ዴሞክራሲያዊ ኮንካ ዲኻ ነዚ ትጠልቦ ዘለኻስ፣ ዋላ ክትገዝኦ ነቲ ህዝቢ ከም ድላይካ ክትብለፀሉ ኢኻ ላዕሊ ታሕትን ትብል ዘለኻ ማለት እዩ። ስለዚ እዚ እዩ እቲ ዝፈሊ እምበሪ ኣብ ፖለቲካ ክሳዕ ዝኣተኻ ንስልጣን ኢኹም ንደሊኹም እንተ እዚ ቅድሚ ሕጂ እውን መሊሽናዮ ኢና። ክንደይ ግዜ ብግዜ ምሕዝነት ኣነ ኣብ ሲያትል መፂኦም ሽዑ ኢለዮም ስልጣን ደልዮም ከዓ እዚኦም ስልጣን ከምኡ እዩ ዝብል መዝሙር ናይ በዓል ኢሳያስ ከምኡ እዩ ድብለካ እንድሕር ትቃወሞ ኮንካ። እዚኦም ከዓ ሕጂ መፂኦም በዚ ፀኒሖም ስልጣን ደልዮም። ኦፍ ኮርስ ስልጣን ደልየ። ድሕሪ ሕጂ ንስልጣን ኢኹም ትቃለሱ፣ ስልጣን ደሊኹም ኢኹም እንድሕር ኢሎምኹም፣ እወ ንስልጣን ኢና ደሊና በሉ። ንምንታይ ዳ ንስልጣን ኢኹም ደሊኹም ትቃለሱ ዘለኹም? ግን እቲ ዲፈረንስ እንታይ እዩ? ከምዚ ናትካ ስልጣን ኣይኮንና ንሕና ንደሊ። ዴሞክራሲያዊ ስርዓት ክንተክል ኢና ንደሊ ንሕና። ሕጋዊት ሃገር ክንገብር ኢና ንደሊ። ቅዋማዊት ሃገር ክንገብር ኢና ንደሊ። ንህዝቢ ናብርኡ ከነመዓራርየሉ ኢና ንደሊ። ንብልፅግና ናይ ህዝቢ ኢና ንሰርሕ። እዚ እዩ እቲ ዲፈረንስ ካባኻ እምበር ንሕና ንስልጣን ዘይንደሊ ኮይና ስቕ ኢልና ኮለል ንብል ሰባት ኣይኮንናን ኢልካ ክትምልሽ ኣለካ ማለት። ስለዚ ሓላፍነት ምህላው ሕጂ እንታይ ማለት እዩ? ዴሞክራሲያዊ ምዃን ማለት እዩ። እታ ዝበልካያ ስልጣን ደሊኻ ዘይሓላፍነታዊ ምዃንካ ዲክታቶርያውነት ትኸውን ማለት እዩ። እዚ እቲ መልሲ ናይታ ዝበልካያ። ካልእ ንእግሪ መገደይ ምእንቲ ክስታይ ክንገብር ሓደ ነገር ኣሎ፣ መዓልቲ ኣይተንከፍክዎን። ብዛዕባ ውድባዊ እምነትን ብዛዕባ ሃገራዊ እምነትን እዚአን ኣገደስቲ እየን። ውድባዊ እምነት ጥራሕ እንድሕር ሒዝካ ልዕሊ ሃገራዊ እምነት ናትካ ንውድብካ እንድሕር ትጣበቕ ኮንካ ኣብ ሃገራዊ ሓድነት ሽግር ይፈጥር እዩ። ቢኮዝ ውድብ ልዕሊ ሃገር ጌርካ ትጥምተሉ ሰዓታት ኣሎ፣ ሓደ ሓደ ግዜ ክትጋገ ከለኻ ማለት እዩ። ሃገር እቲ ውድብ ሲ መገልገሊ ናይ ሃገር ከም ምዃኑ ኣብ ግምት እንዳኣተኻ ክትከይድ ኣለካ። ልዕሊ ሃገር ከይከይድ፣ እታ ሃገር ድማ ብዙሕ ነገር ዝሓቆፈት ስለ ዝኾነት ናቱ ሓላፍነት ወሲድካ ንዕኡ ንምትዕራቕ ኢኻ ትፍጠር እስኻ ሕጂ። ስለዚ ውድባዊ ፍቕሪ ናትካ ልዕሊ ሃገራዊ ፍቕሪ ክምጠጥ የብሉ። ሃገራዊ ፍቕርኻ ንባዕሉ ሃገራዊ ፍቕሪ እውን ካብ ዓቐኑ ንላዕሊ እንድሕር ከይዱ እንተ ደኣ ሾቪንያ ኢንተንሲቭ ሾቪኒዝም ኣምፂኡ፣ ንኣብነት ኤርትራውያን እኮ ንዓና እኮ ዝኽእለና ሰብ እኮ የለን፣ ንሕና እኮ መን ኣሎ ከማና ኣብ ምባል እንድሕር በፂሕካ ልዕልና ስምዓካ ስለ ዘሎ ንክትወርር ኣብ ገምገም ኢኻ ዘለኻ። ንኻልኦት ንዕቀት ኣዋህሊልካ ስለ ዘለኻ ንኻልኦት ክትወሮም ትኽእል ማለት እዩ። ንባዕሉ እንታይ ናበይ ይኸይድ ሽዑ? ናብ ዲክታተርነት ይኸይድ ማለት እዩ። ስለዚ ውድባዊ ፍቕሪ ከም ህዝቢ ሃገራዊ ፍቕሪ ክህልወካ ከሎ ሃገራዊ ፍቕሪ ናትካ ግን ናብ ትምክሕቲ ከይሰጋገር ክትጥንቀቕ ኣለካ። ውድብ ከዓ ልዕሊ ሃገራዊ ፍቕሪ ገፁ ከይሰጋገር ክትጥንቀቕ ኣለካ እናበልኩ ከም ለበዋ ነዚኣ ከዓ ዘመሓላልፋ። Thank you ባሻ። እሞ ኦኬ፣ ቸንጅ ተመፂኻ ኣለኻ ሕጂ ዕድል ክበካ ትወርድ ኣለኻ፣ ትወድቕ ኣለኻ። ቼንጅ። ኦኬ፣ ማይክ። مساء الخير. مساء الخير. ትሰምዑኒ ኣለኹም? ሰምዓክ ኣለና። ኦኬ፣ ሰላም ወፅቡቅ ምሸት ኣምሲኹም ክትኮኑ ተስፋ ይገብር። ኣነ ንክስታይ ኮሜንትስ እየን ዘለዋኒ። ወሱ ኣብቲ ረቶሪክ ናይ ጋሻ እዩ ሕቶ። ከምዚ ሕቶ ክለዓል እንከሎ ብሕልፊ ኣብቲ ናይ ንእሽተይ ምሽሙ ዝነበራ ስፍታ ርእይቶ ናይ ካድር ማካድር ይኹን ወላ ኣብቲ ውድባታት፣ ኣብቲ ውድባት ዘሎ ሽወያ ናይ ከምዚ ነጥብታት ቁርብተይ ዘየረኻኽብ ስታይ ሰሚዐ። ንኣብነት ገፈጥ መፈጥ ነይሮም እንድዮም ዝብል ምሳሌ እያ እዚኣ። ሕጂ በጋ ከምዚታት ቃላት እንዳሰማዕና ከመይ ገይሩ ሰብ ብሓደ ክሰርሕ ይኽእል? እዚኣ እያ ርእይቶይ፣ እዚኣ እያ ሕቶይ። Thank you. ሽምካ ይሓስባን ቼንጅ። ኣሕፅር ኣቢለ ከብለላ፣ ከምኡ ናይ ቃላት ጌጋታት እንድሕር ጌርና ይቕሬታ። መጀመርያ ንዓኺ I'm sorry። እንተ ደኣ ክዛረብ ክብል፣ ብዙሕ እንዲና ንዛረብ ዘለና፣ ሓደ ሓደ ነገራት ጎዳፍ ዘረባ እንድሕር ተዛሪብና ክንእረመሉ ግባኣና እዩ። ኣነ እውን ከምኡ መሊቑኒ እንተኮይኑ ይቕረታ ሓትት፣ ኣይትሓዝልን። የቐኒልና ኣስታዝ። ኦኬ፣ እሞ ታደሰ ሕቶ ዘለዎ መጀመርያ ዕድል ክቦ ካብ ካልኦት ርእይቶ ተኾንኩም ማለት እዮም። ካብ ሰለስቲኹም ታደሰ፣ እስማዒል፣ ግርማይ ሕቶ ተኾንኩም ዕድል። ነቢል፣ ኣብ እንታይ ሽሙ ክንገብር ደሓነይቲ? ክንዓፅዋ? ኦኬ። ክንዓፅሞኒ ድሕሪኡ ንዓኦም ዕድል ክንህብ ኢና። ባሻይ ክፀንሕ ተኽኢሉ እውን ንክሰምዖም ሽዑ። ኦኬ። ንኩልኩም ናይ ብሓቂ ፅቡቅ ምሸት ኣምሲና። ሎም ምሸት እቲ ዝነበረ ኩሉ ባሻይ ብሕቶን መልስን ዝቐረበ ይኹን ወላ እውን እቲ ከም ርእይቶታት እውን ሕቶ ዘቕረብኩሞ ብጣዕሚ ኣገዳሲ እዩ ነይሩ። ብዙሕ ተማሂርናን ክንርዳእ እውን ክኢልና ኣለና ማለት እዩ። እዚ ሎም መዓልትን መጀመርያ ግዜ ክንፍትኖ ኢልና ዝገበርናዮ ኣጋይሽ ኣብቲ ናይ ኦፕን ዲስካሽን ንገብረሉ እዋን እውን ጋሻ ኣምፂእና ገለ ሕቶታት ኣቕሪብና ቀፂልና ከዓ እቲ ገዛ ክካተዓሉን ክዘራረበሉን ሓደ ፅቡቅ ኣገባብ ኮይኑ ዝስማዓኒ ኣነ። ኣብቲ ናይ ደርደሻ እውን ገምጋምኩም ርእይቶኹም ክትብሉ ትኽእሉ ኢኹም። ክቡር ጋሻና ረዲእ ክለባሻይ ብልቢ ነመስግነካ። ናይ ብሓቂ ንልዕሊ ሰዓትን ፈረቓን እዩ ምሳና ፀኒሑ ማለት እዩ። ከምኡውን ኩልኹም ኣብ ፌስቡክ ይኹን ኣብዚ ናይ ዙም ምሳና ዘምሰኹም ብልቢ ነመስግነኩም። ኣብ ዝመፅእ ግዜ ብሓድሽ ኣርእስቲ ሓድሽ ጋሻ ክሳብ ንራኸብ ከዓኒ ደሓን ቀንዩ ክብል ደሊ። ኣብ መጨረሻ ክትብሎ ትደሊ እንተ ደኣ ኣሎ ባሻይ ንዓኻ ክበካ፣ ብድሕሪኡ ብፆት ኣቡ ናስር ከምኡ እውን ነቢል ንዓኹም ዕድል ክበኩም። ኦኬ፣ thank you ኣሚኖ። ንኩልኻትኩም ከዓ ብጣዕሚ የቐንየልና። ምክንያቱ ፖለቲክስ፣ ኣብ ፖለቲካ እንድሕር ኣቲኻ ክትነቅፍ ባህርያዊ ስለ ዝኾነ ምንም ክስምዓና የብሉን። ንዓይ ዝስምዓኒ ነገር የለን። ከከም ዓቐንና ኢና ንዛረብ ከዓ፣ ከከምቲ ዓቕምና፣ ከከም ዓቐንና፣ ከከም ተመክሮና ስለ ንዛረብ ንዕኡ ብግምት እንዳእተና እቲ ናይ ሕድሕድ ፍቕርና ከይተጋህሰ፣ ሕውነትና ከይተጋህሰ ቦትኡ ንሱ ኣብ ቦትኡ ከሎ ካልእ ሓሳባትና ንምግላፅ ግን ድሕር ከይበልና ዝስምዓና ነገራት ክንገልፅ ቀፃሊ ክኸውን ይትምነ ማለት እዩ። ንኩልኩም እየ ዝፈትወኩም፣ ብጣዕሚ የመስግነኩም። ነዚ ገዛ እዚ ድማ ፀቢቐ የመስግኖ። እዚ ምንታይ ዝተፈላለየ ሓሳባት ክቐርብ ኣብዚ ላዕልን ታሕትን ዝብል ገዛ ስለ ዝኾነ ኣየሰኣእነና፣ ዝምዕብል ይግበሮ። ሆፕፉሊ ከዓ ኩሉ ሻዕ እውን ንኸምዕብል እንዳተተምነና ኢና። ክምዕብለልና ከዓ እዩ እንተ ደኣ ዋሕሊልና፣ እንተ ደኣ ብፍላይ ለውጢ እንዳረኣና ኣብ ነብስና መቐይሮ እንዳገበርና ክንከይድ እንድሕር በቂዕና ብሓቂ ብሓቂ ነዚ ዘሎ ስርዓት ኣብ ኣስመራ ወገኑ ከነትሕዞ ንኽእል ኢና። እትረፍ ዶ ንሕና ነንሓድሕድናስ ንዕኡ እውን ነቲ ቀንዲ ፀላኢና ዝበሃል ዘሎ ንሕና ዝከኣል ዘበለ ኩሉ ጥበብ ኣብ ትሕቲ ቁፅፅር ክንገብሮ እንድሕር ክኢልና ናተይ ትምኒት እዩ ንሱ። እታ ዝደልያ ግን እታ ተሓታትነት ዝበልኮ ኣብ ሕጊ ከነቕርቦ ማለት እዩ። ፀላኢና ኣብ ሕጊ ከተቕርቦ እትኽእል ሰብ የምልጥካ። እሱ እንድሕር ኣምሊጡካ ብጣዕሚ ተመክሮ ኢኻ ትህዘ ማለት እዩ። ግን ንህዝብና ኤግዛምፕል ክኸውን ከምዚ ዝኣመሰለ ስርዓት ኤርትራውያን ተሓባቢሮም ሽግሮም ፈቲሖም እንተ ደኣ ብሕጊ ከቕርብዎ ክኢሎም እቲ ተመራፂ ነገር ንሱ እዩ። ንዑ ንክንገብር ከዓ ኢና ንሕና ሕጂ ነብስና ነጣጥዕ፣ ነብስና ንዕሪ ንብል ዘለና እሞ ናብኡ ገፅና ከነድህብ ኩላህና ብጣዕሚ ይላበወኩም። ድሓር ከዓኒ ዝኾነ ይኹን ነገር ጌጋ ብፍፁምነት ኣይትፀበዩና። ንዓይ ሕጂ ክትፅበዩኒ ከለኹም ሲ ጌጋ ከም ዝገብር ከዓ ኣብ ግምት ኣእቲኹም ኢኹም ትፅበዩኒ እምበሪ ሓደ ኣብሶሉት ዝኾነ ነገር ከብለኩም there is no ኣብሶሉቲዝም ዝበሃል ነገር ኣብ ዓለም የለን። ፍፁምነት ዝበሃል ተኣነ ክኢላ ዝብል እውን ብፍፁምነት ክዕቀን ኣይከኣልን ዝበሃል ነገር ስለዘየለ ከም ጉድለት ክገብር ድኽእል ሰብ ጌርኩም ኢኹም ተብሉኒ እሞ ኣነ ግን ተኣራሚ ድየ ክኸውን ዘለኒ የብለይን። ሽዑ ኣባይ ይዓርፍ ነገር ማለት እዩ። ሓላፍነት ምሽካም ማለት ናይ ትገብሮ ጌጋታት ሓላፍነት ተሸኪምካ እውን ይቕሬታ ምሕታት ኣይተሓዙለይ ምባል ከምቲ ክትነቅፍ ትደሊ ክትንቀፍ ከለካ ድማ ተቐባልነት ክህልወካ ኣእምሮኻ ተቐባሊ ክኸውን ድሉው ክኸውን ኣለዎ። ጥራሕ ኣናላይዝ ትገብሮ ነቲ ነገር ሓቂ ድዩ ሓቂ ኣይኮነን ኢልካ ጥራይ ክትምርምሮ ኣለካ እምበሪ ድሉው ክትከውን ኣለካ። ከም ሰብ መጠን ተጉድል ከም ምዃንካ ኣለሊኻ ማለት እዩ። ብጣዕሚ እየ ዘመስግነኩም። ክሰምዓኩም እየ። ምዝራብ ግን ካባይ ብዙሕ ኣይትፀበዩ። ኣብ ነንሓድሕድኩም ዘላክም ክትቅፅሉ ትኽእሉ ኢኹም። የቐንየለይ። شكرا أستاذ سعدي باشاي. ናብ ፅቡቅ ممكن نقطة أقدر أوضح؟ لحظة بالله، عشان قاعد نسكر اللايف، بعدين حنعطيك فرصة إن شاء الله. أستاذ شكرا أستاذ صلاح رضي باشاي، عبد الناصر. وشكرا للجميع. تفضل أستاذ الدكتور نبيل. دكتور نبيل. ኢልኩም ኢኹም ኩሉ ጋሻና ባሻይ ተንኪ የቐንየልና። ኣብዚ ዘለኹም ምሳና ዘምስኹምን ኣብቲ ሶሻል ሚድያ እንትከታተሉና ዘምስኹምን የቐንየልና። ብሰላም የራኽበና። ከምቲ ክበሃል ዘምሰ ፅቡቕ ረመዳን ንግበረልና። ንዓመታ ኣብ ዓድና እንሻኣላህ። Thank you, thank you ዶክተር ነቢል። የቐንየልና ኩልኹም። እቲ ላይቭ ጠጠው ነብሎ።